ኣብ ናይ ፍራንክፈርት ጀርመን እንዳ ባቡር ኣወነን ክብልያ ረኺባቶም። ክዳውንቱ ይኹን ጸጉሩ ክትሪኦ ከለኻ እንተወሓደ ንወርሒ መመላእታ ዝተሓጸበ ኣይመስልን እዩ። ካብቲ ዝተኻረየ ገዛ ሰሰኺሩ እምባጋሮ እንዳፈጠረ እቶም ከባቢ ብተደጋጋሚ ከሲሶም መጠንቀቕታ እኳ እንተተዋህቦ እዝኒ ስለ ዘይሃቦም ግዳ ተሰጒጉ እዩ። ንብረቱ ዘበለ ክዳውንቱ ከይተረፈ ሸይጡ መዐገሲ ወልፊ ገይርዎ እዩ። ቁሩብ ናይ ስኽራን መንፈስ ስለ ዝነበሮ ቀትሪ ምድሪ ነብሱ ክቆጻጸር ስለ ዘይከኣለ እንዳንፈጥፈጠ መጸበይ ባቡር ኮፍ መበሊ ከለዉ ክንሱ ኣብቲ መሬት ረፋዕ በለ። ርሑቕ ኮይና ኩነታቱ ክትዕዘብ ስለ ዝጸንሐት እውይ ሃዊላ እንዳጎየት መጸት እሞ ኣታ ደሓን ዲኻ እንዳበለት ከተተስኦ እኳ እንተፈተነት ስቲ ሓዲሩ ዝወዓሎ ጨና ናይ መስተ ሂቡ ምስ ሓደጋ ከምዛ ብጽፍዒት ዘላደድዋ ሰንከልከል በለት። ግደፈኒ እስኸ እዛ ሓፍተይ፣ ንኣይ ደኣ ሰብ ፈንፊኑኒ እንድዩ፣ ንስኺ መልኣኽ ክትኮኒ ኣለኪ፣ ምሽ ከተንክፉኒ ብጥቓይ ክሓልፉ ከም ዘፈፍኑኒ እንዳበለ ብናይ ሰክራም ድምፂ መልሓሱ እንዳተቆላለፈ ኣስተማሰለ። ኣፍንጫኣ ብመጎልበቢኣ ሸፊና ዘለዋ ሓይሊ ተጠቂማ ኣብቲ ኮፍ መበሊ ኮፍ ከም ዝብል ገበረቶ እሞ ክዳኑ ክትነግፈሉ ሓሲባ እኳ እንተነበረት ንየናይ ነጊፋ ነየን ክትገድፎ ካብ ክትነግፎ ኣውፂኣ ክትግሕፎ ይቀልል። እውይ በስመ ኣብ በለት እሞ ክትፀርፎ እኳ ሓሲባ እንተነበረት ናይ ነገር ጥዕና ኮይኑ ስለ ዘይተሰምዓ ካብ ተቀዳዲመ ዘይከውን ዝዛረብ እንታይ ከም ዝኾነ ምሕታት ይሓይሽ ኢላ ስምዓኒ እንዶ መሕፀቢ ክዳውንቲ የብልካን ድዩ? ከም ዝርእየካ ዘለኹ ክዳውንትኻ ንዓመት መመላእታ ዝተሓፀ ኣይመስልን እዩ። ዘረባ ገዲፍኪ 50 ዩሮ ተለኺ ግዳ ዘይትሕምኒ በለ ኮልተፍተፍ እንዳበለ ንምንታይ ኢልካዮ ምስ በለቶ ትሕብኒ ተኾንኪ ሃብኒ እንተዚ ኮይኑ ካብዚ ቅድመይ ተዓለይ ሰኺሩ ዘሎ ኢላ ብዙሕ ከይተገደሰት እቲ ዝሓተትኩኻ ቅድም መልሰለይ እሞ ክሕበከ ገዛ የብልካን ድዩ? ጸጉርኻ ክዳንካ ኮታስ ኩሉ ነብስኻ እንታይ ይመስል ኣሎ? ኢላ ዘረባ ከይወደአት ካብዚ ገዛ ተሰጊገ ትሕብኒ ድኸ ኣይትሕብንን እንዳበላ ኩሉ ንዶርትመንድ ናብ ከተማኣ ትኸይድ ባቡር ስለ ዝመጸት ኦይ ሃራሻዊ በል ኢላ ገዲፋቶ ናብታ ባቡር ኣደየበት። ኣብ ኮፍ መበሊኣ ኮይና በቲ ፊንስትራ ምስ ተዓዘበቶ ኣብታ ዝገደፈቶ ክልተ የእዳዉ ኣብ ርእሱ ሒዙ ድንን ኢሉ ምስ ረኣየት ገዲፋቶ ክትከይድ ነብሳ ስለ ዘይገበረላ ወረደት እሞ ርሕቕ ኢላ ክትዕዘቦ ጀመረት። ካብታ ብኮፉ ዝደቀሰላ ከይተበራበረ ን3 ሰዓታት ዝኣክል ምስ ደቀሰ ብርቱዕ ድምፂ ናባቡር ብዘይ ልቡ ኣተስኦ እሞ ቀባሕባሕ በለ። ንሳ ብወገና ከይረብረበት ክትጽበዮ ጸኒሓ ተሲኻ ዲኻ ምስ በለቶ መን ኢኺ በላ። መን ምዃነይ ከይፈለጥካ ዲኻ 50 ዩሮ ትልምን ኔርካ ምስ በለቶ ለሚነኪ ድየ እሞ እንተለካ ሕጂ እውን ዘይትሕብኒ በላ ስክራኑ ዝገደፈ እዩ ዝመስል። ኣታ 5 ዩሮ 10 እስከ ዘይትብል ኣይትፈልጠንን ጥዒመ 50 ክትብል ኣይትሓፍርን ዲኻ? ንምንታይ ኢኻ ደሊኻዮ ንገረኒ እሞ ክህበካ። ጠምዩ ስለ ዘሎ ክምገበሉ ከም ዘሎ ምስ ሓበራ ክትኣምኖ ስለ ዘይከኣለት ናይ ብሓቂ ጠሚኻ እንተኾንካ ንኣናይ በዓለይ ክገዝኣልከ ድሌቱ ግዳ ካልእ እኳ እንተነበረ ኣመና ጠምዩ ስለ ዝነበረ ንእናይ ሓራይ ከይፈተወ ስለ ዝበለ ከምዚ ኢልካ እሞ ኣይንከይድና ንቕድም ክዳንካ ክትቅይር ኣለካ ካልእ ይትረፍ ከማን ጸጉርኻ ክትሕጸብ ኣለካ። እዋእ ኣቲ ተላዒልኪ ዲኺ መጺኺ? እንታይ ኣተውኪ ናይ ነብሰይ ተብልዕኒ እንተኾንካ ኣብልዕኒ እንተዘይኮይኑ ቻው ኢልዋ ተበገሰ። በል ኣብዚ ጽናሕ ምስ ረስሓትካ እሞ ከምዚ ኢልካ ኣይትኣቱን ኢኻ ኢላ በዓላ ዶነር ፒሳ ኮካ ሒዛትሉ መጸት እሞ ኣብ ሓደ ቦታ ኮፍ ኢሎም እንዳበልዑ ከዕልሉ ጀመሩ። ንጀርመን ወዲ 17 ዓመት ትሕቲ ዕድመ ከሎ ከም ዝኣተወን ልዕሊ ዕድመ ምስ ሰገረ ናይ በይኑ ገዛ ምስ ሓዘ ህይወቱ ከም ተበላሾ ሓበራ። ንሱ ጥራሕ ዘይኮነ ከምኡ ዝኣመሰሉ ኤርትራውያን መንገዲ ዝሕብሮም ስኢኖም ተስፋ ክቆርጹ ከለዉ ሞራል ዝህቦም ዘተባብኦም ክጋገዩ ከለዉ ከም ጓና ዘይኮነ ከም ኣሕዋቶም ርእዮም ከይሰልከዩ ሰኣን ምኽሪ ማዕዳን ዝህቦም ኣብ ዘይተደለየ ቦታ ወዲቖም ከም ዘለዉ ስለ ትፈልጥ ዘጋጠሞ ነገር ንክትፈልጥ ብዙሕ ኮለል ኣይደለየትሉን። ፈትዮም ኣይኮኑን ፈቐዶ እንዳ ባቡራት ባራ ክሓድሩ ገና ሕቕፎ ወለዶም ከይጸገቡ ኣካላዊ ስነ ኣእምራዊ ከይተዳለዉ ከይበሰሉ ማሕበራዊ ህይወት ይኹን ሜላ ኣነባብራ ከይፈለጡ ካብ ሓንቲ ንእሽተይ ቁሸት መጺኦም ኣብ ሓሲቦም ጥራሕ ዘይኮነ ሓሊሞም ዘይፈልጡ ሰፊሕ ዓለም ምስ ኣተዉ ምስቲ ዝመጽኦ መከራ ስቓይ በቲ ሓደ ኸዓ ናፍቆት ወለዲ ተሓዋዊሱ ከምዛ ኮምፓስ ዘጥፍአ ካፒቴን ናይ መርከብ ኣብ ማዕሙቕ ባሕሪ ቀባሕባሕ ምስ ኮነ ኣለኹልካ ኣነ ኢሉ ኢዱ ዝዘርግሓሎም ሰብ እንተዘይረኺቦም ኣንፈቶም ስሒቶም ናብ ናይ ጥፍኣት ጉዕዞ ክጓዓዙ ግድን እዩ በለት ብውሽጣ። ብዙሕ ክትሰምዖ ድሕሪ ምጽናሕ እንተገደደ ትንፋስ ሓደ ኤርትራዊ እንተድሒነ ናይ ዜግነት ግዴታይ ወፂአ ኣለኹ። ስለዚ እንተ ለኪሙኒ ድዩ ጉድጓድ ክኣቱ እንተስ ህይወቱ ክልውጦ ምሳይ ንክልተ ወርሒ ዝኣክል ኣቐሚጠ ክፍትኖ ኣብ ዝብል መደምደምታ በጽሐት እሞ፣ ስምዓኒ እንዶ ፍቓደኛ እንተኾንካ ካብ ኣብዚ ረድኣ ዘይብልካ ትሞት ምሳይ ክሳብ ናብ ንቡር ትምለስ ንክልተ ወርሒ ክትቅኒ እንታይ ይመስለካ? ናይ ናይ በላ ጠባይ ኣይትፈልጥዮን ኢኺ ከሸግረኪ ናይ ናይ በላ ደጊሙ። ንሱ ናባይ ግደፎ ካይ ንዞርካ ኣነ ከማን ምስ ክንደይ ጸገማትካ ንኣናይ እንዳበልኩኻስ ጸገም የብሉን ምስ በለቶ፣ ኣነ ደኣ ልዕሊ ሽዱሽተ ወርሒ እኮ ኣብዚ ደቂሰ እሞ ኸዓ ናይዚ ዓዲ ኣሳሕታ ቁሪ ትፈልጢ ኢኺ። ሓንሳብ እንዳ ባቡር ክብል ሓንሳብ ኣብ ገሊኡ ቤተ ክርስቲያን ክብል ኣቲ ኣበይ ዘይበጻሕኩ እንተ ዘይሸጊረከ ደኣ ሓራይ ዕልልል እንዳበልኩ እምበር ምስ በላ፣ ኣብቲ እንዳ ክዳውንቲ ሻምፖ ዶ ክልተ ሰለስተ ዝኸውን ማልያታት፣ ስረታት፣ ጃኬት፣ ሽጓን መደቀሲ ክዳን ገዚኣ ኣብ ሓደ ካፌ ኣትያ ጸጉሩ ኣብ ሽቓቕ ወሲዳ ን15 ደቂቕ ዝኣክል ሙልጭ ኣቢላ ኣጽረየቶ እሞ፣ ክሳብ ንገዛ ንኸይድ ቁሩብ ከማን እንተፈኾሰካ ቀይሮ እቲ ክዳውንትኻ ኢላ ዘምጸኣቶ ክዳን ሃበቶ። ክዳኑ ቀይሩ ምስ ወጸ ሰሓቕ ሞለቓ ንሽሙ እዩ ጠጠው ኢሉ ዝኸይድ ዘሎ እምበር ብዕብራን ዝኣክል ኣብ ናይ ውራይ ድስቲ ዝኣተወ ናይ ገዛ መኾስ መሲሉ ነበረ። ትስሕቕ ኣለኺ ምሽ ሓቅኺ ኢሉ ተተሓሒዞም ናብቲ እንዳ ባቡር ከድሞ ኣብቲ ቦርድ ናይ ዶርትመንት ሰዓት 6 ከም ትመጽእ ተዓዘቡ። ዳርጋ ኣብ ሰዓትና ኢና መጺና፣ ጽቡቕ እምበር በለት። ንሱ ግና የዲ እተን ወልፍታቱ ጸዊዕንኦ ኣብ ደቂቕ ደቂቕ ከምባሕቕ ጀመረ እሞ፣ ሽጋራ ደኣ ዘይትገዝእለይ በላ። ይሕመካ ድዩ? ሽጋራ ይገዝኣልካን እየ፣ ካልእ ግና ዝደለኻዮ ኢላ ዘረባኣ ከይወደአት ከላ፣ ኣታ ንስኽስ ኣይርድኣክን ድዩ? ወልፊ እኮ እየ። ከመይ ኢለ እዚ ኩሉ መንገዲ ክበጽሖ ደሊኺ? ምዃን ሓቂ እዩ። መቸም ብሓንቲ መዓልቲ ወልፊ ግደፍ ክትብሎ ኣይትኽእልን ኢኻ እንዳበለት፣ ክንደይ እሞ ክህበካ? እንተ ኽኢልኪ ደኣ ዋላ 100 ግበርዮ። ወልፍና ብሽጋራ ጥራሕ ዝእገስ ኣይኮነን፣ ካልኦን ለሚድና ኢና በላ። እውይ በለት፣ ብዙሕ ስራሕ ይጽበያ ከም ዘሎ ኣስተብሃለት። ቅድሚ እታ ባቡር ምብጋሳ ሽጋርኡ ስሒቡ እትው ኢሉ ኮፍ ክብል ድቃስ ክጠልሞን እንዳደለየ ከሎ፣ ኣታ ድሕሪ 11 ደቃይቕ ባቡር ክንቅይር ኢና፣ ሽዑ ትድቅስ እንተደሊኻ ስለ ዝበለቶ ካይፈተወ ተበራበረ። ካብ ፍራንክፈርት ሃብቶባህኖፍ ተበጊሶም ኣብ ፍራንክፈርት ፍሉግሃፈን ሓንቲ ስቶፕ ናይ 11 ደቃይቕ መንገዲ ተጓዓዙ እሞ ከም ብሓድሽ ባቡር ቀይሮም ናይ ዶርትመንት ሒዞም ነቐሉ። ኣብቲ ናይ ከባቢ 2 ሰዓትን 55 ደቃይቕ ዝኸውን ጉዕዞ ከመይ ገይራ ክትሕግዞ ከም ትኽእል እንዳሓሰበት ብዙሕ ብዙሕ እንዳሰላሰለት ንበዓል ዱዘልዶርፍ ኣይሰን ካልኦት መጸበይ ባቡራት ሓሊፎም ዶርትመንድ በጽሑ። ኣታ ደቃሲ፣ በቃ ክጽሞ ኣይትብል ገለ ገዲፍካ ንስበጥ። ንዓና በል በጺሕና ኢና ሒዛ ተወረደት። በይና'ያ ትቕመጥ። ናብ ጀርመን ኣብ 2013 እኳ እንተኣተወት፣ ብዝተኻእላ መጠን ተቐላጢፋ ጸግዓ ሒዛ'ያ። ኣብ ኤርትራ ከላ ዝተምሃረቶ ሓዊስካ፣ ብሩኻት ጸዓዱ ኣረግቶት ሰብኣይን ሰበይትን ከም ጓሎም ሪኦም ዝከናኸና ስለ ዝረኸበት፣ ከይተጸገመት እያ ናይ ዕድል ነገር ትምህርታ ወዲኣ ከም ተሓጋጋዚት ነርስ ኣብ ሕክምና ትሰርሕ ዘላ። ገዝኣ ክልተ መደቀሲ፣ ሓንቲ ሳሎን ሽቓቕ፣ መሐጸቢ ነብሲ ብሓደ፣ መኻዚኖ ትመስል ከኣ ንእሽተይ ክፍሊ ሓዊስካ፣ ኣብ ታሕቲ እውን ዓቢ መኻዚኖ ዘሎ ኮይኑ፣ ኣብ ቀዳማይ ደርቢ'ያ ትቕመጥ። እትው ኢሉ ነቲ ገዛ ብዒንቱ ኮለሎ እሞ፣ ጽቡቕ ገዛ በላ። እዚ ኩሉ ክጓዓዙ ከለዉን ካብታ ዝተላለይዎ ሰዓት ክሳዕ ሕጂ ስሞም ከማን ስለ ዘይተላለዩ፣ ስምዓኒ እንዶ፣ እንታይነተይ ከይፈለጥካ ዲኻ ከም በግዕ ስቕ ኢልካ ተጎቲትካ ትመጽእ? ምስ በለቶ፣ ካብ ቁሪ ጀርመን ዝቐትለኒ ኤርትራዊት ሓፍተይ እንተ ትቐትለኒ ይሕሸኒ። ስለዚ እንተ ደሊኺ ቅተልኒ፣ እንተ ደሊኺ ድላይኪ ግበርኒ። ደሓር ከኣስ ዘለኹ ድዩ መሲልኪ? ብደወኪ ሞይተ እየ ዘለኹ። ንሽመይ ዝንቀሳቐስ ዘለኹ እምበር ሕልና ይኹን ሞራለይ ሞይቱ እዩ። ኣቴስ ደሓን፣ ንስኻስ ሕማቕ ወልፍታት ከም ዘለኒ ድሮ ኣስተብሂልክለይ ክንስኽስ ኣይትፈልጥኒ ገለ ኣይትብልስ እሞ ኸኣ በይንኺ እንዳተቐመጥኪ ጎሲስክኒ ትመጺ? ምስ በላ፣ ንዓኻ ኣሚነ ዘይኮንኩ ንፈጣሪ ኣሚነ ሒዘካ መጺኤ። ደሓር ከኣ ክንዲ ክሕግዘካ ዝበልኳ መቸም ሕማቕ ከም ዘይትፈደኒ ርግጸኛ እየ። ብዝኾነ ሕማቕ ኣሎ ጽቡቕ ኣሎ ንኹሉ ጽባሕ ሕድእ ኢልና ክነዕልል ኢና። ሳምራዊት ትበሃል። ኣነ ኸኣ ዳዊት። ጽቡቕ ሌላ። ከም ሃፍታኻ ገዛኻ ረኣዮ። ስለዚ ከይትስከፍ። ሕጂ ተሓጻጸብ። ክሳብ ትተሓጻጸብ ድራር ኣዳልየ ክጸንሓካ እየ። መሪትካ እንዲኻ ዘለኻ ጽቡቕ ጌርካ ተሓጸብ። ከምዚኤን ልቺ ወሊዕካ ምስ ትርስዕ፣ ኡይ፣ ኤሌክትሪክ ጀርመን ኮይነ እንዳበላ ዝጭድር ኣይኮንኩን። እንዳሰሓቐት ረጊእካ ተሓጸብ ኢላ ሳሙናን ሻምፖን ኮታስ ኩሉ ቀራረበትሉ። እታ እንዳ ሰብ ዲኣትየ እንዳ መልኣኽ ኣነ ከም ዝፈልጥ ኣብ ፊልም ወይ ድራማ ጥራሕ እምበር ጓል እዝግሄር ነቲ ዝምረተ ሰብነቱ እንዳፋሕፈሐ ኣንታ ክንደይ ገይረ ኢኸ ዘለኹ ካብ ዘይሕጸብ ፎእ እንዳበለ ተሓጻጺቡ ወድእ እሞ ይቕሬታ ጌሼ ስለ ዝነበርኩ ናይ ስሉጣት እየ ገይረልካ። ካብ ጽባሕ ግና ነዚ ክስበር ቀሪቡ ዘሎ ነብስኻ ክንጽግኖ ክንጅምር ኢና። ጽቡቕ ነገሩ ዕድለኛ ኢኻ። ኣብቲ ናይ ሰለስተ ሰሙን ዕረፍቲ ኢኻ ተራኺብና። እተን ኣርባዕተ መዓልታት እኮ ድሮ ተጠቂመለን እንዴ። ብዝኾነ ብላዕ በለቶ። ንሱ ግና ሓይሉ ኣብ መስተን ሽጋራን ካልእ ወልፍታቱ ስለ ዝኾነ ብዙሕ ክበል ኣይተርኣየን። ተደረረ እሞ ኣብቲ ዘዳለወትሉ መደቀሲ ደጊኡ ከይዱ ሽጋራ ድሕሪ ምስሓብ ደቀሰ። ንሰሙን ዝኣክል ስጋዶ፣ ጸባ፣ ገኣዶ፣ ጽማቕ፣ ፓፓዮ፣ ኣቮካዶ፣ ኣራንሺ፣ እንቋቑሖ ዶ ርግኦ ብላዕ ክትብል እምቢ ክብል ሰሰዓት ጸኒሓ ከም ቆልዓ ክትቅርበሉ እቲ ነብሱ ቁሩብ ብመጠኑ ምልስ እኳ እንተበለ ዋላ እኳ ጠባይ ብቐደሙ ጥዑም እንተኾነ ወልፉ ክመጽእ ከሎ ቀልጢፉ እንተዘየጊስዎ መልኣኽ ዝነበረ ናብ ሰይጣን እንዳተቐየረ ቁሩብ ኣሸገራ። ኣይ ሰሙን ሳልስቲ እንታይ እዋኑ ነዞም ዓረብ ኣይትበል ኣፍሪቃን ተላሊዎም ከይገረማን ኣይተረፈን። ሎሚ 30 ኢሮ ሃብኒ ይብላ፣ ጽባሕ ከኣ 50 እንዳበለ እውን ተኻኻበላ። ክጻወር ኢለ ኣምጺኤዮ ምሽ ዝገበረ ይግበር ዓቕሊ ገይረ ናብቲ ቅኑዕ መስመር ከምጽኦ'የ እንዳበለት ከላ ግና ኣብ ክልተ ሰሙኑ ኣቑሑት ገዛ በብሓደ ክውሕድ ኣስተብሃለት። መጀመርታ ነታ ዝገዝኣትሉ ቴሌፎን ሸይጡ ጠፊኣትኒ ድያ እንተበላ እንዳፈለጠት ሸለል እንተበለቶ እኳ ናብ ጫማታታ ሰጊሩስ ናብ ክዳውንቲ ኣቢሉ ናብ ስፒከር ሓሊፉ ቅድሚ ናብ ቴሌቪዥን ምኻዱ ግና ስምዓኒ እንዶ ዳዊት፣ ምሽ ኣነ ናይ መግብኻ ክኢለ ናይ ክዳንካ ኮታስ ዋላ ሰልዲ ሃበኒ ክትብለኒ ከለኻ ምስ ስቕ ኢለ ይህበካ ኣለኹ። እንታይ ኮንካ ኢኻ ነዚ ንብረት ገዛ ትሸጦ ዘለኻ? ሳምሪ፣ ወልፈይ ምስ ኣገስኩ ከመይ ድየ ዝጠዓስ መሲልኪ? ዘለኹ እኮ ባዕለይ ዝፈልጦ። በጃኺ ኣይትሓዝለይ። በቃ ከምታ ቃል ዝኣተኽለይ ተጸሚምኪ ናብ ንቡር ምለስኒ። በጃኺ፣ ኣነ ከማን ከም ዘለኹ ህይወት ዘናግፈኒ ሰብ ይደሊ ኣለኹ ምስ በላ፣ እቲ ቁጥዓ ምስኪናይ ፈትዩ እባ ኣይኮነን እንዳበለት ንዕለቱ በረደላ። እዚስ እኳ ከምዚ ጌርካ እንዳበለ ዝሕግዞ ዝቋየቖ ሰብ ረኺቡሎ። መሳኺን ክንደይ ኢኻ ኣላባ ዝኣልያ ስኢና ፈቓድኡ ተደርብያ ዘላ። እቲ ገሊኡ ሰብ ከኣ ኣብ ክንዲ ቅርብ ኢሉ ናይ ውሽጦም ሰሚዑ ክተሓጋገዞም ዝፍትን፣ ብኣፎም ክውርዘየሎም ይፍትኑ። ኣብ ዝተኣከበሉ ክሓምይዎም ክስቶ ደኣ ከምዚ እንድዩ፣ በዓሉ ብጽጋብ እንድዩ፣ ከምዚ ኮይኑ እንዳበሉ ክዝንጥልዎም ክንጽልዎም ይውዕሉ። እሞ ንሳቶም እንታይ ዘይገበሩ? ኣብቲ ርእሲ ጸገሞም እቲ ሰብ ጸገም እንዳወሰኾም መሊሶም ተስፋ ምስ ሰኣኑ ናብ ዘይተደልየ ነገር ይኣትዉ እንዳበለት ምስ ነብሳ ዓቢ ዘተ ሒዛ ከላ፣ ኣቲ እንታይ ደኣ ገዲፍክኒ ተዓዚርኪ? ኣለኹ። ብዝኾነ ደሓን ካብ ንብረት ገለመለ ትወስድ ሰልዲ ሃበኒ በለኒ፣ ሓራይ ዶ? በለቶ እሞ ጸብሓ ክትሰርሕ ናብ ኩሽነ ገጻ ከደት። እንዶ መሓዛይ፣ ኣይትፈልጥዮ ኣይትዕዮ፣ ክልተ ሰሙን ገይሩ ቁሩብ ገለ ክገብረኒ ኢልኪ ኣይትፈርሕን ዲኺ? በለት መሓዛኣ። ንሱ ኣብ ሳሎን ኮፍ ኢሉ ቲቪ ዝርኢ ዘሎ፣ ኣብ ኩሽና ኮይነን እንጀራ እንዳሰንከታ ዘዕልላ ዘለዋ። ጽቡቕ እንዲኺ ዘለኺ መሓዛይ መዓረይ። ክሳብ ሕጂ ነዛ ነብሱ ዝሓስያ ዘሎ እምበር ንዓይሲ ከምዛ ሓፍቱ ዝከናኸነኒ ዘሎ። ሓንቲ ሕማቕ ዘላቶ ክውለፍ ከሎ ዘርእዮ ባህርያት ቁሩብ የሰክፈኒ እምበር ክሳብ ሕጂስ ደሓን እዩ። ቁሩብከ እንታይ ኮይኑ ኣብ ከምዚ ደረጃ በጺሑ ምስ በለታ፣ ኣቲ ኣብዚ ዓዲ ምስ ኣተውኪ ክንዲ ሰብ ኣኺሉ እምበር ንእሽተይ ኮይኑ ኢሉ። ገና ከይበሰልካ ከለኻ ካብ ስድራኻ ተፈሊኻ፣ እሞ ኸኣ ኣብ ጓኖት ሃገር፣ ከም ተወሳኺ መካይድትኻ ናይ ስኽራን ዕብዳን እንተኾይኖም ናበይ ደኣ ክኸዱ ደሊኽዮም? ብጀካ ናብ ጸድፊ እምበር። ደሓር ከኣስ ሓደ ሓደ ለባማት ገዲፍካ ከመይ ከመይ ይኸዱ ኣለዉ እዞም ደቅና ኣሕዋትና ኣሓትና ኢልና ንፈልጥ ዲና? ምስ ተጋገዩ ኣብ ዘይኮን ቦታ ምስ ወደቑ ክንወራረዘሎም መስተ ቡን ክንገብሮም ንቀዳደም እምበር። ናይዚኣ ፍታሕ እንታይ መሲልኪ መሓዛይ መዓረይ? በብቲ ከባቢኡ እቲ ሰብ ዓዲ ዶ ሃይማኖት፣ ብሄር፣ ተቃዋሚ፣ ደጋፋይ ፖለቲካ ከይበለ ከም ኤርትራዊ ተጠርኒፉ ነንሕዱ ነቲ ዝተጋገየ እንዳኣረመ ብስኒት ምስ ዝኸይድ ናብራ ስደት ይፎክስ። በቲ ሓደ ኸኣ ኤርትራዊ ኣከንዲ ብመስተ ብኣሲ ዝፍለጥ ከም ቀደሙ ብጻዕሩ ብሓርኮትኮቱ ምተለለየ ምስ በለታ፣ ሱሳ ሓቅኺ መሓዛይ መዓረይ። ኣቲ መሓዛይ፣ እሞ ኣነ ክኸይድ ከዕልል ግዜ ከይዱ። ሰብኣይ ካብ ስራሕ ክኣቱ እዩ፣ ወጽየ ጸኒሐዮ ከይጎየኒ ኸኣ። ብዝኾነ ዝኾነ ነገር ምስ ትደሊ ደውልለይ ኢኺ ኢላ ቻው በለ ዳዊት ኢላቶን ከደት። ካብ ስራሕ ሰዓት 4:30 ተፈዲሳ፣ ዳዊት ከኣ ገዛ ስለ ዘይጸንሓ፣ ነብሳ ተሓጻጺባ፣ ፍርቂ ሰለፋ ዝበጽሕ ቁምጣ ናይ ላዕሊ፣ ሙሉእ ኢሉ ቁሩብ ርጉድ ዝበለ ጎልፎ ዝዓይነቱ ጌራ፣ ናይ ሳሎን ንእሽተይ ኮቦርቲኖ ተሸፊና፣ ብየማናይ ጎና የማናይ እግራ ዘርጊሓ፣ ጸጋመይቲ እግራ ዓጺፋ፣ ክሳብ ዝመጽእ ኢላ ደቂሳ ከላ፣ ጽንሕ ኢሉ ዳዊት ማዕጾ ከፊቱ ምስ ኣተወ፣ እቲ ተሸፊናቶ ዝነበረት ፍርቂ ነብሳ ሸፊኑ፣ ፍርቁ ኸኣ ኣብ መሬት ወዲቑ ተዓዘበ። ኤህ፣ ምስክነይቲ፣ ደኺማካ ትኾን፣ ኣብ ዘይሰዓታ ደቂሳ ኢሉ ክሽፍና ክብል፣ ነቲ ዘይተሸፈነ ቀይሕ ልስሉስ ሰለፋ ምስ ረኣየ፣ ምስቲ ቁሩብ ገይሩላ ዝመጸ ስምዒቱ ክለዓሎ ጀመረ። ከይተንቀሳቐሰ እውን ክጥምታ ድሕሪ ምጽናሕ፣ ስምዒት ናይ ነብሱ ንሰለፋ ኬድካ ዳህስሶ ዳህስሶ እንዳበለ ደፋፍኦ። ሓደ ስጉምቲ ንቕድሚት በለ እሞ መሊሱ ከኣ ደው በለ። መሊሱ እውን ሰጎሞ እሞ ቀስ ኢሉ ናብ ሰለፋ ገጹ ቅርብ በለ። ህርመት ልቡ ዲም ዲም እንዳበለት ብፍጥነት ምህራማ ቀጸለት። የእዳውን እንዳንፈጥፈጣ ናብቲ ደቂሳትሉ ዝነበረ ሳሎን ሰደደ እሞ መሊሱ ኸኣ ደው በለ። ኣብ መንጎ ሕልንኡን ስምዒቱን ተቐርቂሩ እንዳተማገተ ከሎ ግዳ ክትገላበጥ ስለ ዝረኣየ ብስንባደ ንድሕሪት ምልስ በለ። ተገልቢጣ ኣፍ ልባ ንላዕሊ ገይራ ብሕቖኣ መሊሳ ደቀሰት። እቲ ተኸዲናቶ ዝነበረት መሊሱ ኩሉ ናብ መሬት ወደቐ። ከክንዲ ዕብይ ዝበላ ኣራንሺ ዝኣኽላ ኣጥባታ ተወጢረን ግትር ኢለን ምስ ረኣየ ስምዒቱ መሊሱ ገንፈለ እሞ ልዕሊ ዓቐን ተረቢጹ የእዳዉ ሰዲዱ ዕሙኽ ከብለን ከምዛ ስጋ ዝረኣየ ዝብኢ ተወርዊሩ ውትፍ በላ እሞ ኣጥባታ ክተናኽፍ ክድሕስስ ምስ ጀመረ ነብሳ ስኸፍከፍ ስለ ዝበላ የዒንታ ክፍት ኣበለት እሞ መሊሳ ከደነት። ከም ብሓድሽ ምስ ከፈተተን ሕልሚ መሲልዋ ጸኒሑ ዝረኣየቶ ክትኣምን ስለ ዘይከኣለት ብስንባደ ነጢራ እንዳተሰአት፣ "ኣታ እንታይ ትገብር ኣለኻ?" ምስ በለቶ፣ እቲ መጀመርታ እኳ ኣብ ስምዒት ኣትዩ ስለ ዝነበረ ከም ተበራበረት ከማን ኣይቀለበላን ነይሩ። ንሳ ብዘይ ልባ ብድድ ምስ በለት ንሱ ነጢሩ ካብ ቅድሚኣ ብምእላይ ድሮ ናብቲ ሓንቲ ሳሎን በጺሑ ነይሩ። ክዛረብ ኣይተሰምዐን፣ ግብሪ ግዲ የሕፊርዎ ድንን ድንን ኣብዝሐ። "ኣታ ንዓኻ እኮ እንታይ ክትገብር ጸኒሕካ?" "ዋላ ሓንቲ" በላ። "ዋላ ሓንቲ ኸኣ ክትብለኒ? እንታይ ክትገብር ጸኒሕካ? ናባይሲ እንታይ ክትገብር ቀሪብካ ጸኒሕካ?" ብዙሕ እምባጋር እኳ እንተፈጠረት ክምልሰላ ኣይተራእየን። እንታይ ኢሉኸ ክምልሰላ? ጽቡቕ ነገሩ ከምቲ ኣብ ኣዝዩ ናይ ስምዒት ማዕበል ዝነበሮ ብሓይሊ ክዕምጽ ኣይፈተነን። ን4 ሰዓታት ኮራ ከይተዛረበት ድሕሪ ምጽናሕ ምስ ነብሳ ክትዛረብ ጀመረት። ኣነ ድየ ጌገኛ ዋላ ንሱ? ምዃን ኣነ ኣክንዲ ምሉእ ክዳን ተሸፊነ ዝድቅስ ወይ ዝንቀሳቐስ እሞ ኸኣ ኣብ ከመይ ኩነታት ከም ዘሎ እንዳፈለጥኩ እንታይ ክገብር ቁምጣ ወዲ ቁምጣ ይገብር? ሓቆም እዮም እዞም ኣወዳት ሓንሳብ ሓንሳብ ኣብ ዘይሓሰብዎ ጸገም ክኣትዉ። እቲ ንኽደኖ ክዳውንቲ ነቲ ስምዒት ወዲ ሰብ ዘለዓዕል ክፍሊ ኣካላት ኣጉሊሑ ዘርኢ እንተኾይኑስ፣ ብዙሓት ስምዒቶም ክቆጻጸሩ ዘይክእሉ ኣወዳት ስለ ዘለዉ፣ ነተን ኣራንሺ ንምዕታር ስረ ናብ ምፍታሕ ይቀዳደሙ። ሽዑ ተዓሚጽና እንተበልናስ፣ ዋላ ደኣ ንሳቶም ዓብዪ በደል ፈጺሞም እንተኾኑ፣ መንገዲ ዝጸረግናሉ ግና ባዕልና ኢና። ስለዚ ንሎማዓንቲ ብመጠንቀቕታ ክሓልፍ ኣለኒ እንዳበለት ምስ ነብሳ ተማኸረት እሞ፣ ስምዓኒ እንዶ፣ ተስፋ ይገብር ጌጋኻ ተረዲእካ ክኸውን። ኣነ ናይ ከምኡታት ሰብ ኣይኮንኩን። ህይወትካ ከዕሪ ኢለ ኣምጺኣካ እምበር ህይወተይ ክተበላሽለይ ኣይኮነን። ከምዚ ምስ ትደግም ናብታ ዝነበርካያ ክምለሰካ እየ። እዚ ናይ መጀመርታን ናይ መወዳእታን መጠንቀቕታ እዩ ምስ በለቶ፣ ኣቲ ሳምሪ፣ ማዕረ ክንደይ ተጣዒሰ ከም ዘለኹ መቸም ለባምን መስተውዓልን ስለ ዝኾንኪ ድሮ ካብ ገጸይ ኣንቢብክዮ ትኾኒ። ብጌጋ ከማን ኣይደግምን እየ። ኣነስ ጓለይ ተሸፊንክዮ ዝነበርኪ መሬት ወዲቑ ስለ ዝነበረ ክሽፍነኪ ኢለ ቅርብ ምስ በልኩ ኣብ ዘይምልከተኒ ነገር ኣትየ። ብልቢ ይቕሬታ፣ ይቕረ ግበርለይ ምስ በላ፣ ዘይትደግም እንተኾንካ ምእንቲ ፈጣሪ ይቕረ ኢለካ ኣለኹ። ንዓ ሕጂ ተደረር ኢላ ተደሪሮም ደቀሱ። መጀመርታ እኳ ኣብ 2 ወርሑ እንድያ ክተፋኖ ሓሲባ ነይራ። ኣንፈት ምምሕያሽ ስለ ዝረኣየትሉ ግና፣ እዚ ኩሉ ደኺመ እንተፈኒኻ ናብታ ዝነበራ ክምለስ እዩ። ስለዚ ጉዱ ክሳብ መወዳእታ ክርእዮ ስለ ዘለኒ፣ ንተወሳኺ ኣዋርሕ ምሳይ ክቕጽል ኣለዎ። ኣብቲ ቦትኡ ከይደ እውን ብዛዕባ ጉዳዩ ተዘራሪበ፣ ዘተዓራሪ ነገር እንተሎ ከተዓራሪ ኣብ ዝብል መደምደምታ በጽሐት እሞ፣ ስምዓኒ እንዶ ዳዊት፣ ድሕሪ ጽባሕ እንዲኻ 2 ወርሒ ክትገብር፣ ምኻርካ እኳ እንተኾነ፣ ኣነ ግና ክሳብ ጽቡቕ ጌርካ ናብ ንቡር ትምለስ ምሳይ እንተትጸንሕ ይብል። እንታይ ይመስለካ? ኣቲ ሳምሪ ጽብቕቲ ሓላል ፍጥረት፣ ነደይ ከማን ዘይረኸብኩ ዘይብል ውዕለትኪ ብኸመይ ከም ዝመልሶ እንድዒ፣ ትገብርለይ ዘለኺ ነገር መዋእለይ ኣይክርስዖን እየ። ኣነ ደኣ ደስ እንዳበለኒ ከምዚ ኢለ እንተኸይደ ኸኣ ዝገደደ ናብታ ህይወተይ ክምለስ፣ እዚ ኩሉ ሰጒመ ኸኣ ንድሕሪት ክምለስ ኣይደልን ምስ በላ፣ እንካ እስከ እዛ ሓሙሽተ ኢላ ኢዳ ንሰላምታ ሰደደትሉ እሞ፣ ንሱን ስለ ዝሃባ ክሳብ ኣብ መንደቕ ተሰቒሉ ዝነበረ ፍሬም ናይ ስእሊ ዝንቀሳቐስ ጠፋእ ኣበለቶ። ሳምሪ ካብ ስራሕ ምስ ተፈደሰት፣ ካብ ሶኒ ክሳብ ዓርቢ ብዘይ ምስልቻው ቀዳምን ሰንበትን ከይበለት ካብ ጎኑ ከይተፈለየት፣ ኣብ ዝተፈላለየ ንሓንጎልካን መንፈስካን ዘሐድስ ልሙዕ መናፈሲ መዘናግዒ ቦታታት፣ ሲኒማታት፣ ከመይ ጌርካ ወልፍታትካ ከም ትገድፍ ኣብ ዘስተምሕሩ ክኢላታት እንዳወሰደት ነቲ ተቐዲሑ ዘይውዳእ ሓልዮታ ሓዊሳ ብዙሕ ደኺመ ከይበለት ላዕልን ታሕትን ኢላ ብመጠኑ ክተዕርዮ ከኣለት። ንመዓልቲ ብውሑዱ ባኮ ሽጋራ ዝስሕብ ዝነበረ ናብ ሸሞንተ ወሪዱ እዩ። እቲ መጀመርታ ክትረኽቦ ከላ ነብሱ ናይ ውሽጢ እርሳስ ዝነበረ ሕጅስ ምልዕልዕ ክብል ጀሚሩ እዩ። ገጹን እንተኾነ ከም ኣብ ጠስሚ ኣሊኾም ዘውፅእዎ ወላሕላሕ ክብል ጀሚሩ እዩ። ነቲ ርእዩ ለውጢ ምስ ረኣየት እምባእ በለት ብውሽጣ። ሰኣን ቅርብ ኢሉ ንእሽተይ ሓልዮት ፍቕሪ ዘርእዮም ዝከናኸኑ እምበር ኣብ ቀረባ እዮም። እዚ ኣብ 4 ወርሑ ከምዚ ዝኾነ ን6 ኣዋርሕ ከየቋረጸ ዝከናኸኖ እንተረኺቡ ደኣ ካብቶም ጥዑያት ንላዕሊ ሰብ ክኸውን እዩ እንዳበለት ከላ ምስ ነብሳ፣ ሳምሪ፣ እዛ ድራማ ምሽ ክትስሕበካ ክትምልሰሉ ስለ ዘይሰምዐ ደጊሙ ሳምሪ ምስ በላ ብዘይ ልባ ካብቲ ኣትያቶ ዝነበረት ሓሳብ ተበራበረት እሞ፣ እውይ በስመ ኣብ ኣታ ግናይ ኣብ ጥቓኻ እንድየ ዘለኹ ቀስ ዘይትብል ኣሰንቢድካ እንድኮ እንዳሰሓቐ፣ ኮነ ኢሉ እኮ ገዲፍክኒ ናበይ ገሽኪ ጸኒሕኪ? ብዝኾነ ሽጋራ ስሒበ ክመጽእ ይፍቀድ ድዩ? ብድድ እንዳበለ ተዛረበ። መበል ራብዒትኻ ምሽ ብድሕረይ ተሓቢእኻ እንተዘይስሒብካ ማለት እዩ ምስ በለቶ፣ ሳምሪ ማዕረይ ኣጆኺ ኣይክሕስወክን እየ። ከምዛ ብእምነት ኣምጺእኺ ንጥቕመይ ትደኽሚ ዘለኺ፣ ኣነ እውን ቀልጢፈ ናብ ንቡር ተመሊሰ ጻማኺ ክኸፍል ስለ ዝደሊ ከምታ ዝበልክኒ ዝገብር ዘለኹ። እወ ራብዒት እያ ምስ በላ፣ ጽቡቕ እምበር በል ኣርባዕተ ተሪፈናኻ ስለ ዘለዋ ምስቲ ዝተረፈካ ሰዓታት ኣብ ግምት ኣእቲኻ ሰሓብ ኢላቶ ጸጉራ ክትሕጸብ ከደት። ኣብ ሓሙሻይ ወርሑ ንዓናይ እስከ ቀዳም ስለ ዝኾነ ጸጉርኻ ተቐማቐም እንተ መሲልካ ኣለኻ መወልወል ገዛ ምስ በለቶ፣ ኣይትጻረፍ እስከ ከም ድሌተይ፣ ደሓር ከኣስ ካብ ጸጉረይን ጸጉርኽን ናይ መን ይጽብቕ? ጽቡቕ እንዲኻ ዘለኻ ዳዊት መዓረይ፣ የግዳስ ተቀማቒምካ ኣመዓራሪ ምስ ኣበልካዮ ከኣ ዝያዳ ክጽበቐልካ እዩ ምስ በለቶ፣ ይኩነልኪ እስከ ሕራይ ኢሉ ተተሓሒዞም ወጹ። ንሱ ክሳብ ዝቀማቀም ንሳ እውን ጸጉራ ክትመሻሸጥ ኣተወት እሞ ቀዲምዋ ግዳ ስለ ዝወደአ ኣብተን እንዳ ክዳውንቲ ከይዱ ምስ ነብሱ ዝኸይድ ማራኺ ክዳውንቲ ገዛዚኡ ቀያይሩ ደው ኢሉ እንዳተጸበያ ብቅድሚኡ ጥሒሳቶ እንዳሓለፈት፣ ኣንታ ኣብኡ ኣለኹ ትብለንስ ኣበይ ኣለኻ በለቶ። እንዳሰሓቐ እስከ ንድሕሪት ገጽኪ ቁልሕ በሊ ምስ በላ ብኣግርሞት ምድናቕ ቴሌፎና ከየጥፈአት ፈዚዛ ተረፈት። ንዝረኣየቶ ክትኣምን ኣይከኣለትን። ጠቕላላ ካልእ ሰብ መሲሉ ነበረ። ኣቲ ኣነ ርኢኺ ከምኡ ጌርና ኢና ኣዋልድ ሓናን ነብል። ዘረብኡ ከይወደአ እንዳጎየት ብዘይ ልባ ከይዳ ተጠምጠመቶ። ሳምሪ ቀስ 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 በ ኣብ ቀረባ ዘለና ሰብ ከይትሰብርና ምስ በላ ንሳ ግዳ ግዲ ኣይገበረትሉን። ብጣዕሚ ተሓጒሳ ምስ ተቀማቀመ ክዳውንቱ ምስ ቀየረ ጽባቐ መልክዑ ጎሊሁ ወጺኡ። ኣታ ክፉእ ብጽቡቕካ በዓልኻ ደርሆ መሲልካ ትኸይድ ኔርካ ኢላ ሕጂ እውን ኣድናቖታ ኣድራጋ ኣዝነበትሉ። እቲ ርክቦም ብጣዕሚ እንዳዛየደ ኣብ ዝኸደሉ ግዜ ጠባዩን እንዳጣዕመ መጸ። መስተ እውን ኣመና ኣጉዲሉ እቲ ካልእ ወልፍታት እውን እንተኾነ ዳርጋ ኣብ ክቆጻጸረሉ ደረጃ በጺሑ። ኣቲ መሓዛይ ኣይተቕንኡና እስከ በለት ዳዊትን ሳምሪን መትርኣስ ናይ ሳሎን ክደራረብ ምስ ረኣየት። እቲ ቅርርቦም ብጣዕሚ ስለ ዝዛየደ ምድጉዳግ ምጽዋት ነንሕዶም ምቅላስ ጀሚሮም እዮም። ኣቲ መሓዛይ ኣመና ዶ ቀኒእኻ ሓቀይ? እንተ ቀኒእኻ ምስ ሓወኺ ወይ ከኣ ምስ ሰብኣይኪ ተደጓደጊ በለታ። መሓዛይ ሓወይ እንተኾነ ሆላንድ እዩ ዘሎ። ሰብኣይ ቀጭን ከኣ ብስራሕ ምኽንያት ተወጢሩ ኣበይ ከርክበሉ ኢልኪ ኢኺ? ሓንሳ ሓንሳብ እንታይ ድዩ ዝብል መሲልኪ ኣብ ዓራት ሄኒ መዓረይ ኢለ ጸጉሩ እንዳዳሓሰስኩ እግረይ ኣብ ነብሱ ስቕል ምሽ የብለሉ። ሽዑ እንታይ በለ መሲልኪ? ኣቲ ሙሉእ መዓልቲ ተካለይ ውዒለስ ተካለይ ከተሕድርኒ ኢሉ ነዚ ኮቦርታ ገፈፍ ኣቢሉ ንዓይኒ ቁሪ ሂቡ ተኣኽሊሉ ይድቅስ። ኣነ ኸኣ ከይፈተኹ መትርኣሰ ወይ ባምቡላይ ሓቂፈ ይድቅስ ምስ በለት ተተሓሒዞም ብሰሓቕ ክርትም በሉ። ሓቁ ንስኺ ኸ ሰዓታት ወይ ግዜ ዘይትመርጺ። ሳምሪ ኸኣ ንሽሙ ኢኺ ነርስ ገለመለ ትብሊ መስለኒ እዋ ኣቲ ሓንሳእ ሓንሳእ ዋላ ሰዓት 10 ናይ ንግሆ እኮ ዊን ዝብለካ ምስ በለት ኣቲ ስዲ ግደፍና እስከ በለት ሳምሪ እንዳሰሓቐት። ሳምሪ በለ ዳዊት ናይ ኣዋልድ ነገር ግርም እኮ ኢኽን ትብላኒ። ነቲ ናይ ጸይቂ ዘረባ ሓሕ ኢልክን ክትሰምዖ ድሕሪ ምውዓል ደሓር ንስኽን ጥዑያት ክትበሃላ ስዲ ትብላኒ ይምሰል። ተስተቕበል ከምኡታት ኣይትዛረቡ ትብላ እምበር ናይ ከምኡታት ዘረባ ክትሰምዓ ከለኽን ውሽጥኽን ሕጉስ እዩ ዝብል ሓቂ ዶ? ሳምሪ ኢሉ ምስ ጠመታ ኣታ ገና ኢላ ነቲ ቅድሚኣ ዝነበረ ናይ ክሽነ ሶፍቲ ኣልዒላ ናብኡ ገጹ ደርበየትሉ። እዋእ ንስኹም ተደጓደጉ ኣነ ኸኣ ከይደ ምስ እንጀራይ ምስንካት ክደጓደግ ኢላ መሓዛኣ ተሲኣ ከደት። ኣታ ንስኻስ እንታይ ኢኻ ትብል ኔርካ እንዳበለ ሳምሪ ካብ ሳሎን ተሲኣ ናብ ዳዊት ገጻ ክትሃርሞ ሰጎመት። ኣቲ ሳምሪ ዋእ ግደፍና እስከ እንዳበለ ካብ ሓንቲ ሳሎን ናብ ሓንቲ ሳሎን ተናጠረ እሞ ንሳ ግዳ ክትገድፎ ስለ ዘይረኣየ እንዳጎየ ናብ መደቀሲ ምስ ኣተወ ደድሕሪኡ መጺኣ ብሕቖኡ ምስ ሓዘቶ ስሕብ ኣቢሉ ናብቲ ዓራት ሰንደዋ እሞ ነብሱ ክቆጻጸር ስለ ዘይከኣለ ኣብ ልዕሊኣ ምስ ዓለበ ኣፍንጫ ንኣፍንጫ ምስ ተጋጨዉ ኣጻብዕቱ ኣብ ኣጻብዕታ የእቱ ተጠማሚቶም ትም ኮነ። ህርመት ልቢ ናይ ክልቲኦም ብፍጥነት ክሃርማ ጀመራ እሞ እታ ጸቒጥካኒ ኢላ ናይ ሕፍረት ስምዒት ስለ ዝተሰምዓ ሳምሪ እንዳጎየት ወጸት። ክብሉ ክብሉ እቲ ሕውነቶም ኣመና ዛየደ። ደገ ውዒሉ ኣብ ዝመጸሉ ገለ ነገር ከይተማልኣላ መጺኡ ማለት ዘበት እዩ። ኣብ ዝኸዶ ቦታ እውን ሳምሪ ሓፍተይ ዝገበረትለይ እንዳበለ ስማ ካብ ኣፉ ኣውጺኡ ኣይፈልጥን። ኣመና ከም ቢኬሪ ወዲቓ ከይትስበር ዝከናኸና። ንሳ ብወገና ዋላ እውን ስራሕ ደኺማ ትውዓል ንምንታይ ፍርቂ ለይቲ ዘይመጽእ ብዒንታ ከም ተደረረ ከየረጋገጸት ደቂሳ ማለት ዘበት እዩ። እቲ ምትሕልላዮም ብጣዕሚ ዘሐጉስ ከምቲ ዝሰክሮ ዘዕገርግሮ ዝነበረ ኣብ ከምዚ ደረጃ ክበጽሕ ኢልካ ዋላ ሓደ ሰብ ኣይገመተን። 6 ኣዋርሕ እኳ ኣቑጺሩ እንተነበረ ኣብ ፍራንክፈርት ከይዳ ወረቐት ኮታስ ዘድልዮ ነገር ክሳዕ ተመዓራርየሉ ሻውዓይ ወርሑ ወዲኡ ናብ ሻሙናይ ገጹ እንዳኸደ ከሎ ገዛ ምስ ሓደ ኤርትራዊ ካልኣዩ ተደሪቡ መካረይቲ ስለ ዝረኸበትሉ ንምብጋስ ምድላዋት ኮነ። ሳምሪ ከምዛ ገለ ነገር ዝጎደላ ሰፍሰፍ ክብላ ተፈለጣ። ኣብ ሹቓ ከይዳ መሕጸቢ ማይ ወሊዓ ተነኽኒኻ በኸየት። ልባ እውን ውትፍ ውትፍ እንዳበላ ሸገራ። ገና ከይከደ ከሎ ክትናፍቆ ጀመረት። ዳዊት ብወገኑ ከም ሃፍቲ ጥራሕ ዘይኮነትስ ከም ኣደ ተንከባኺባ ኣብዚ ስለ ዘብጽሐቶ ምስጋንኡ ወሰን ኣይረኸበሉን። ብፈጣሪ ርኸብዮ ደኣ እምበር ንሕናስ እንታይ ከይንገብረልኪ እንዳበለ ኣመስገነ። ሻንጥኡ ሒዙ ኣብ እንዳ ባቡር ምስ በጽሑ ክትፋኖ ዓቕሚ ኣይረኸበትን። ንብዓታ ከይተፈለጣ ኮረር ኮረር በለ። ኣታ በቃ ሕማቕ ኣልሚድካኒ ትኸይድ ኣለኻ ምስ በለት፣ ሓፍተይ ናተይ ክንራኸብ ኢና እኮ ኣጆኺ፣ እቲ ናይ 3 ሰዓት እዩ ፍልልይና፣ ደሓር ከኣስ ቀጻሊ ክመጸካ ኢሉ ጎቲቱ ኣብ ሕቑፉ የእትዋ እሞ ጸጉራ እንዳደሃሰሰ፣ ኣብ ህይወተይ ሙሉእ ከማኺ ዓይነት ጓል እዝግሄር ብርኽቲ ኣጋጢሙኒ ኣይፈልጥን። እዚ ኩሉ ጸገማተይ ተጻዊርኪ ኣብዚ ደረጃ ስለ ዘብጻሕክኒ ህይወተይ ሙሉእ ኣይክርስዓክን እየ። ዳግማይ ክንራኸብ ከለና ትምህርቲ ወይ ከኣ ስራሕ ጀሚረ እንዳበላ ከሎ ባቡር ክትብገስ ስለ ዝደለየት ቻው በሊ ምስ በጻሕኩ ክድውል ኢሉ ናብታ ባቡር እንዳኸደ ከሎ፣ ዳዊት ሓወይ ሓደራኻ እታ ሓንቲ ንመዓልቲ ትስሕባ ዘለኻ እንተኽኢልካ ጠቕሊልካ ኣቋርጽ፣ እንተዘይኮይኑ ግና ካብኡ ከይትውስኽ ምስ በለቶ፣ ሃራይ ሳማ ሓፍተይ ብረክቲ ፍጥረት እንዳበለ ናብታ ባቡር ደየበ። ክሳብ ባቡር ካብ ቅድሚኣ ትእለ ኢዳ እንዳወዛወዘት ቻው ድሕሪ ምባል ናብታ ድሮ ጸሚዋ ዝነበረ ቤታ ኣምረሐት። ሳምሪ ከብዳ ሕቡጭቡጭ እንዳበላ ድሮ ናብታ በረድ ኮይና ዝነበረት ቤታ ኣተወት እሞ በዒንታ ኮለለታ። ውሽጣ ካይጀመረት ከላ ብናፍቆት ክሳቐ ተፈለጣ። ኣታ ምልምማድ እባ ክኸፍእ በለት። ወለድና ደኣ መሳኺን ናይ ውሽጦም ኣብ ውሽጦም ገይሮም ንይምሰል ይስሕቑ ኣለዉ እምበር፣ ማዕረ ክንደይ ብጽምዋ ተበሊዖም ከም ዘለዉ ሕጂ ጽቡቕ ገይሩ ተፈሊጡኒ በለት። ካብ ዝተለማመድካዮ ትፈትዎ ሰብ ተፈሊኻ ምንባር ከቢድ እዩ፣ ግና ዝግበር የለን። ህይወት ከምኡ እዩ። ትወርድ፣ ትድይብ፣ ትሕጎስ፣ ትቕንዞ፣ ትስሕቕ፣ ትሓዝን፣ ትናፍቕ፣ ትናፈቕ፣ መወዳእታ የብሉን። ስለዚ ሳምሪ፣ ከም ቀደምኪ በርትዒ፣ ኣብ ህይወትኪ ንፋስ ዝበሃል ከይተእትዊ፣ ከም ቀደምኪ ንፈጣሪኺ እንዳኣመንኪ፣ ጸጽቡቑ እንዳሓሰብኪ መንገድኺ ቀጽሊ። ዳዊት እንተኾነ ኣብ ጥቓኺ ስለ ዘሎ፣ እንተገደደ ኣብ ወርሒ ሓንሳብ ክትረኽብዮ ትኽእሊ ኢኺ። ብዓቢኡ ከማን ካብ ስድራኺ ተፈሊኺ ኣለኺ እንዳበለት ባዕላ ንባዕላ ንነብሳ ኣጸናንዐት። እምበርከ ኣብ ስደት ዓለም ንነብስኻ ባዕልኻ ኣጆኺ እንተዘይልካያ፣ ኩሉ ሰብ ነናቱ ጉዳይ ስለ ዘለዎ፣ ክንድቲ ኣቓልቦ ስለ ዘይህበካ፣ ንነብስኻ ኣዚኻ ኣፍቂርካ እቲ ዝግብኣ ክብሪ ክትህባ ኣለካ። ኣብ ዓድኻስ እኳ እንተሓሚምካ፣ ስድራኻ፣ የዕሩኽትኻ፣ ፈለጥትኻ፣ ዋላ እውን ጎረቤትካ ከይተረፈ ይማወተልካ። ኣብዚ ግና ዋላ እውን ሰብ ክሕግዘካ እንተደለየ፣ ሰዓታት ጉያ ጉያ ስለ ዝኾነ፣ ከምቲ ዝድለ ኣየርክበልካን እዩ። ስለዚ ክጥንቀቕ ኣለኒ በለት እሞ፣ ነቲ ዝተመስኸሉ ኣቑሑት ክትሓጻጽብ ናብ ኩሽና ገጻ ከደት። ናይ ደሓን ድያ በለ ዳዊት እታ ስግሩ ብቕድሚኡ ናብኡ ገጻ ኮፍ ኢላ ዝነበረት ጓል ምጥማት ምስ ኣብዝሓትሉ። ኣነ እኮ ዘይረኽቦ የብለይን። ቅድሚ ሕጂ ሰልዲ ዶ ለሚንያ ነይረ ይኸውን እንዳበለ ናብ ካልእ ክጥምት ጸኒሑ ምልስ ምስ በለ፣ ዓይኒ ንዓይኒ ተጋጨው እሞ ንሳ ብስክፍታ ስንባደ ተቐላጢፋ ኣንፈተ ኣጠማምትኣ ቀየረት። ኦይ በለ ብውሽጡ እሞ ሞባይሉ ናብ ምትንካፍ ኣተወ። ድሕሪ ናይ 3 ሰዓታት ጉዕዞ ነታ ቅድሚ ኣዋርሕ ዝገደፋ ፍራንክፈርት ደጊሙ ረገጻ። ኣታ ሳምሪ እንተዘይትረኽበንስ እንታይ ምውሓጠን ነይሩ? ኣብ ህይወት ንሓንቲ ካልኢት ትኹን ተስፋ ኣይትቑረጽ ክበሃል ሓቂ እዩ። እምበርከ ጽባሕ እንታይ ሒዛትልካ ከም ትመጽእ ስለ ዘይፍለጥ እንዳበለ ሳምሪ ክዳውንቲ መሊኣ ዘፋነቶ ሻንጥኡ እንዳጎተተ እንዳኸደ ከሎ፣ መን ሽምካ ሓወይ ዝብል ናይ ጓል ኣንስተይቲ ድምጺ ንድሕሪት ቁልሕ ከም ዝብል ገበረ እሞ፣ እታ ክትጥምቶ ዝወዓለት ጓል ኮይና ምስ ጸንሐቶ ካይተዛረበ ጠጠው ኢሉ ተጸበያ። ሰላም ዝሓወይ፣ ክሓተካ እንዶ፣ መውጽኢ ናብ ደገ በየን እዩ? ንመጀመርታ ግዜ ንፍራንክፈርት ዝረግጻ ዘለኹ ምስ በለቶ፣ ጸገም የለን ንዕናይ ኢልዋ ሒዝዋ ወጸ እሞ ክገድፈኪ ኢልዋ ተበገሰ። ንሳ ግና ብቐሊሉ ክትሰዶ ኣይመረጸትን። እንታይ ደኣ ካይተላለኻኒ ዲኻ ክትከይድ? ኣይኳንዶ በዓለይ መጺእካ ተኳቲኾም እንድዮም ቁጽሪ ቴሌፎንና ዝወስዱ ምስ በለቶ፣ እሞ ሓፍተይ መዓረይ፣ ከምኡ እንተኾይኑ ኸኣ እቶም ክሳብ ሕጂ ቁጽሪ ቴሌፎንኪ ዝወሰድዎ ሰባት ይኣኽሉኺ። ኣመና ኣይትሰስዒ፣ ንኻልኦት እባ ክንከውን እንዳሰሓቐ ገዲፍዋ ተበገሰ። ህልኽ ዝሓዘ እያ ትመስል። በሊ ሰብ ኣበይ ረኽቦ ስለ ዘይበሃል ቁጽሪ ቴሌፎንኪ ሃበኒ። ወይ ጉድ በለ ብውሽጡ። ቅድሚ ኣዋርሕ ብጌጋ ቁልሕ ኢሎምኒ ዘይፈልጡ፣ ሕጂ ሰብ ምስ ኮንኩ እምበኣር ክዓግቱኒ ጀሚሮም። ነብስኻ ምእላይ፣ ኣገባብ ኣካይዳ ፈሊጥካ ምጉዓዝ፣ እዚ ጥቕሙ እንዳበለ ኣብ ሓሳብ ከሎ፣ እዋ ኣታ ሓወይ፣ ቁጽርኻ እኮ እየ ሓቲተካ፣ እንታይ ደኣ ማዕረ ክንድኡ ተካብድ ኢላ ኣፍጢጣ ጠመተቶ። ሂብካያ ኣይሃብካያ ተወሳኺ ስራሕ እዚ ኢሉ ኣይህበክን ቻው ኢልዋ ገዲፍዋ ብግስ ክብል፣ ኣታ ከማኻ ሰብ ኣጋጢሙኒ ኣይፈልጥን። ኣብ ጀርመን ሕጽረት ኣዋልድ ኣሎ ምሽ እዩ ዝበሃል፣ ከምቶም ዝመናጠሉ ዘይትመናጠል። እምባእ በለ ኣታ ሓፍተይ፣ ጥዕይቲ ዲኺ? ቀዳማይ ነገር መን እዩ ከምኡ ዝበለ? ደሓር ከኣስ ሕጽረት ኣዋልድ ስለ ዘሎ ኣብ ዝደለኽዎ ሰዓት ዝደለኽዎ ወዲ ክቀያይር ይኽእል እየ ዝብል እምነት ጥራሕ ሒዝኪ ከይትህልዊ። እንተኽኢልኪ ሓደ ከምዚ ከማኺ ዝመስል ሒዝኪ ዓሪፍኪ ተቐመጢ። ኣይከኣልክን ከኣ ኣብ መንገዲ እንዳጸናሕኺ ዕንቅፋት ኣይትኹንና። ከም ተወሳኺ እውን ሕጽረት ኣዋልድ እንተለዉ ኣብ ዘይመደበይ ዲኺ ክተእትውኒ? ደሓር ከኣስ ብዘይ ኣዋልድ ኣይንበርን ዝበለኪ ሰብ መን እዩ? ኣታ እዚኣ ዘይከውን ክተዛርበና እያ። መን እዩ እሞ ሽምኪ? ቅሳነት። ኣብ ዘይ ቅሳነት ቅሳነት ኢሎም ኢሉ ዘረብኡ ከይወደአ ከሎ ሳምሪ ስለ ዝደወለትሉ፣ ሳምሪ ጽብቕቲ ፍጥረት በላ መንገዱ እንዳቐጸለ። ኣንታ ኣይበጻሕካን ዲኻ? ማራ እኮ ኢኻ ኣሻቒልካኒ። እወ ሓቅኺ ሳምሪ፣ ካብ ምውራድ ዳርጋ ሕጂ ወሪደ። እንዳዓለሉ ከለዉ፣ ኣታ ስምዓኒ እንዶ ንስኻ፣ ስመይ ፈሊጥካ ስምካ ከ ዘይትነግረኒ በለት ቅሳነት። ኣንቲ ረባሽት ግደፈና እስከ ኢሉ መንገዱ እንዳቐጸለ ከሎ፣ ሳምሪ መን እያ በለቶ። ደሓን ግደፍያ ሳክት እያ። ብዝኾነ ሰላም ኣቲ ሳምሪ ሓፍቲ፣ ስለ እቲ ዝገበርክለይ ነገር ደጊመ ብልቢ የመስግነኪ ድሕሪ ምባል ን5 ደቓይቕ ዝኣክል የዕሊሎም ቴሌፎኑ ዓጸዎ እሞ ንድሕሪት ገጹ ቁልሕ ምስ በለ፣ ሕጅስ ተስፋ ዝቖረጸት ትመስል ቅሳነት ገዲፋቶ መንገዳ ስለ ዝገበረት፣ እምባእ ነብስኺ እባ ኣውጺኽያ እንዳበለ ናብታ ሓዳሽ ገዝኡ በቲ ኣድራሻ መሰረት ኣምረሐ። ሳምሪ ድምጺ ጓል ኣንስተይቲ ምስ ሰምዐት ኣይቀሰነትን። መን ደኣላ በለት። ከይተረድኣ ውሽጣ ናይ ቅንኢ መንፈስ ኣንጸባረቐ እሞ፣ ዋእ፣ እንታይ ዝኸውን ዘለኹ እንዳበለት ውራይ ጉዳያ ናብ ምግባር ተጸምደት። እዋን ድራር ምስ ኣኸለ፣ ድራር ቀራሪባ ክትበልዕ እኳ ሓሲባ እንተነበረት፣ ክወርደላ ኣይከኣለን። ዳዊት ኣብ ቅድሚኣ እንዳመጸ ኣሸገራ እሞ፣ ጸጊበ ኣይበልዕን ክትብል ከላ፣ ብሓይሊ ኢዳ እንዳጠማዘዘ ዘኮልሳ ዝነበረ ኣብ ቅድሚ የዒንታ ቅጅል ስለ ዝበላ፣ ዳዊት ድሮ ናፊቐካ እምበር ኢላ ክወርደላ ስለ ዘይከኣለ ነቲ መግቢ ኣላዒላ ኣስናና ክትምውጽ ኣተወት እሞ፣ ኣቲ ኣስናንኪ እኮ ኢኺ ክትምውጺ ኣቲኺ እምበር መዓስ ነብስኺ ክትሕጸቢ ኮንኪ? ቀልጥፍና ክሸይን ደሊ ደንጒኺ እንዳበለ ዳዊት ብሓይሊ ማዕጾ ክኹሕኩሖ ስለ ዝተዘከራ፣ እዚ ረባሺ መዕገርገሪ እንዳበለት ኣስናና መዊጻ ኣብ ዓራታ ከይዳ ንዳዊት ደወለትሉ። ገዛ ከም ዝፈተዎ መካረይቱ እውን ከም ዘይጸልኦ ምስ ሓበራ፣ "ሕራይ በል ዳዊተይ፣ ደሃይካ ክገብር ኢለ" ኢላ ኣይትሕመቕ ብምባል እውን ተፋነወቶ። ሶኒ ኣኺሉ ስራሕ ምስ ከደት፣ ሳምሪ ከምቲ ዝድለ ከም ቀደማ ነጠፍጠፍ ክትብል ስለ ዘይረኣይዋ መሳርሕታ፣ ተጸሊእዋ ከይከውን ኪዲ ገዛ የዕርፊ እንተበልዋ ክትሰምዖም ኣይከኣለትን። ደሓን እንዳበለት ምስ ኣሸገረቶም ግና፣ "ሕራይ ደሓን" ኢሎም ሸለል ጋቢዞማ ከለዉ ግና፣ ኣብ ዘይኮን ቦታ መርፍእ ንህሙም ክትወግእ ክትብል መሳርሕታ ስለ ዝረኣየታ እንዳጨደረት መጸት እሞ፣ "ሎሚ ዘይኣመልኪ ጽቡቕ የለኽን። ብኸምዚ እንተቐጺልኪ ሓደጋ ክትስዕቢ ስለ ዝኾንኪ ገዛ ኬድኪ ተረጋግኢ" ኢሎም ንገዝኣ ባዕሎም ኣብጽሕዋ። ዋላ ደኣ ዕድሜኣ 27 ትግበር ደኣ እምበር፣ ምስ ዝኾነ ሰብ ብከምዚ ደረጃ ጥቡቕ ሕውነታዊ ይኹን ዕርክነት ፈቲና ስለ ዘይትፈልጥ፣ ዳዊት ብቐሊሉ ካብ ውሽጣ ክወጽእ ኣይከኣለን። ዘስተንከፈከ ኣቑሑት ናይ ገዛ ንዳዊት የዘክራ። ዝረገጸቶ ቦታ እውን ከምኡ። ነታ ንዓመታት ዝተቐመጠትላ ገዛ ከተማን ገዲፍክዮ ኪዲ ኪዲ መጻ። ኣንታ እንታይ ዝኸውን ዘለኹ ኢላ ንነብሳ ደጋጊማ እንተሓተተት እኳ መልሲ ክትረክበላ ኣይከኣለትን። መሓዛኣ እታ ሰሓቒት ጽብቕቲ ሳምሪ ዘይኣመላ ስቕ ክተብዝሕ፣ ገጻ ክበላሾ፣ ነብሳ ኣይ ሰሙን ሳልስቲ ክኣብር ምስ ኣስተውዓለት ንሳምሪ እንታይ ከም ዝሓዛ ንምፍላጡ ብዙሕ ኮለል ኣይደለየትሉን። ፍቕሪ ሒዝዋ ኣብ ዝብል መደምደምታ በጺሓ። ፍቕሪ ብፍቕሩ ኸኣ ብምልማድ ዝማዕበለ ከይተፈለጠካ ሱር ዝሰድድ ፍቕሪ። ከምዚ ዓይነት ፍቕሪ ብቐሊሉ ክሰደካ ስለ ዘይክእል ተስፋ ይገብር ዳዊት እውን ከምዚ ናይ ሳምሪ ስምዒት ክስምዖ እንዳበለት መሓዛኣ ማራ ኣደንገጸታ። እምበርከ ሓደ ጎኒ ፍቕሪ እንተኾይኑ ብሓደ ኢድካ ክተጣቕዕ ስለ ዘይከኣል ሳምሪ ኣጸቢቓ ክትሕሰብ ምዃና ስለ ዝተሰወጣ ዳዊት እውን እንተዘፍቅራ እባ እንዳበለት ጸሎት ንሰማይ የዕረገት። ክልተ ሰሙን ጌርካ ሕጂ ደኣ ወዲ ገዛ ኾንካ ኢኻ በለ መዳቕስቱ ንዳዊት። እወ ሓቅኻ። ብዝኾነ ካብ ሳምሪ ሓፍተይ ዝተምሃርክዎ ነገር ክነግረካ። ማለት ዋላ ደኣ ሌላና ሕጂ ይኹን የግዳስ ክሳብ ኣብ ሓደ ገዛ ዘለና ኣሕዋት ኢና። ስለዚ ኣብ መንጎና ፍሕፍሕ ከይፍጠር ዝተሰማዓካ ነገር ብግልጺ ንገረኒ። ኣነ እውን ከምኡ እንተተጋጌ ኣርመኒ። ብዛዕባይ ባህ ዘይበለካ ነገር እንተሎ ብድሕሪ ኮንካ ካብ ተሓምየኒ ኣብ ቅድመይ ተዛረብ። ሰብ ስለ ዝኾንኩ ብዙሕ ጎደሎታት ክህልወኒ ግድን እዩ። ስለዚ ዘይተዋሓጠልካ ነገር እንተሎ ብዘይሕብእብእ ንገረኒ። ኣነ እውን ከምኡ። ብኸምዚ እንተቐጺልና ኣብ መንጎና ንፋስ ኣይክነእቱን ኢና። ኣብ ጸገመይ ትውዕል፣ ኣብ ጸገምካ ኸኣ ከምኡ። ሽዑ ናይ ስደት ህይወትና ብመጠኑ ክፎክሰልና እንዳበለ ዳዊት ዓይኑ ዓይኑ ጠመቶ። መቸም ሳምሪ ትበሃል ጓል ካብ ኣፍካ ኣይትወጽን እያ ምሽ? ይርድኣካ ዶሎ ንመዓልቲ ክንደይ ግዜ ሳምሪ ከም ትብል? ኣነ ዘፍርሓኒ ዘሎ ሳምሪ ኢልካ ጥራሕ ካይትጽዋዓኒ ምስ በለ መዳቕስቱ ተተሓሒዞም ብሰሓቕ ክርትም በሉ። ኣታ ከመይ ዝበለት ዓባይ ሰብ ድያ መሲላትካ? እዚ ኩሉ ክዛረቦ ዝጸናሕኩ ካበይ ዝመጸ ይመስለካ? ካብ ሳምሪ ልቦናኣ፣ ሓልዮታ፣ ቁም ነገራ ምስ በሎ ምዃን ከምቲ ዝበልካዮ ጓል እዝግሄር ስለ ዝኾነ ጥራሕ ዘይኮነ እቲ ሓቀኛ ባህሪ ናይ ኤርትራዊ ምስኣ ስለ ዘሎ እዩ። ማለት ምክብባር፣ ምትሕግጋዝ፣ ዘይናትካ ዘይምድላይ፣ ንገንዘብ ከም መገልገሊ እምበር ከም ኣምላኽ ዘይምርኣይ ንሱ ጥራሕ ዘይኮነ ንኤርትራዊ ቁሩብ ኣንፈት እንተትሒዝካዮ እንታይ ይገብር ኣሎ ናበይ ክበጽሕ እዩ ኣጸቢቑ ስለ ዝፈልጥ እዝን ወዲ ከምዝን ስለ ዝፈለጠት እያ ሰብ ኣምሲላትካ እሞ ሓደራኻ ኣብ ህይወትካ ብጣዕሚ ዓብዪ ነገር እያ ጌራትልካ። ነዚ ፈጺምካ ክትርስዖ የብልካን። ሓደ ሓደ ሰባት ብኸመይ የሕርቑኒ መሲልካ? ኣብቲ ዝደለዮ ቦታ ወይ ዕላማ ምስ በጽሑ እቲ ዝነበረ ህይወት ጠቕላላ ይርስዕዎ። ንኣብነት ኣብ ግዜ ጸገሞም ዝተሓጋገዞም መተዓይቶም የዕርክቶም ኣታ ገሊኦምሲ ዋላ ንስድርኦም እዮም ዝርስዑ። እዚ ጽቡቕ ኣይኮነን። ሃፍ ክትብል ከለኻ ነቲ ትሕቴኻ ዘሎ ክትርስዖ የብልካን። ሓቀይ ድየ ዳዊት እንዳበለ ከሎ ማዕጾ ድምጺ ክትገብር ስለ ዝሰምዐ መዳቕስቱ ከይዱ ምስ ከፈቶ፣ ሃይ ቅሳነት ኣንቲ ሸፍታ ኣበይ ደኣ ጠፊእኺ ቀኒኺ እንዳበለ ሓቒፉ ሰዓማ እሞ ንውሽጢ እተዊ ሓድሽ ወዲ ገዛ ረኺበ ኣለኹ ተላለዩ እንዳበላ ናብ ሳሎን ወሰዳ። እዚ ኸኣ ዳዊት ይበሃል ምስ በላ ዳዊት ሕቖ ሂብዎም ጸኒሑ ንድሕሪት ቁልሕ ምስ በለ ንዝረኣዮ ክኣምን ኣይከኣለን። ኣቲ ረባሺት እንታይ ክትገብሪ መጺኺ ምስ በላ ንሳ እውን ዘይተጸበየቶ ነገር ስለ ዝነበረ ማራ ሰንበደት ድንግርግር በላ። ተፋለጡ ዲኹም በለ መዳቕስቱ። ነዚኣ ረባሽ ዶ ዋላስ ቅሳነት በለ ዳዊት። ቅሳነት ብሕፍረት ኣብታ ኣቶ ጠፍኣ። መዳቐስቱ ብኣግርሞት "ኣበይ ደኣ ትፋለጡ?" በለ። "ሕጂ ደኣ 5 ዓመት ንገብር ብሓንሳብ ኣብ ሃይም ኔርና" እንዳበለ ዳዊት ከሽካዕለላ ምስ ረኣየት፣ "ወደይ ስቕ ኢልካይ ቅድሚ ክልተ ሰሙን ኢና ተላሊና ቁጽሪ ቴሌፎንኪ ዘይሃብክኒ ኢሉ መንገዲ ምሕላፍ ምስ ከልኣኒ ሶሪ በዓልቲ ሓዳር ኢለ ጸጉሪ ፈይ ኣቢለሉ ክኸይድ ክብል በጃኺ ቅድሚ ሕጂ ጓል ተላለይ ስለ ዘይፈልጥ ኣጋጣሚ ደስ ስለ ዝበልክኒ ግድን ቁጽሪ ቴሌፎንኪ ክትህብኒ ኣለኪ" እንዳበለ ተንበርኪኩ ምስ ለመነኒ ወድን ለማንን ብኻይን እኳ ኣይብራሕን ይርዳእኻ ዝሓወይ ኢለ ጠንጢነ ከይደ። ናይ ሎሚ ኣወዳት እኳ ገለ ኢኹም ኢሉ ቀሚሽ ተኸዲና እንተትመጽእ ከማን ኣይምገደፍኩምዋን ምስ ዘዝረኣኹማ ፈዘዝ ምስ በለት እንታይ ኢሉ እሞ ዳዊት ክዛረብ መልሓሳ ነዊሕ እዩ ዝመስል ኣፉ ግርም ጌራ ኣትሓዘቶ። እዋ ኣታ ዳዊት ሓቃ ድያ? ዘረባኣ ስለ ዘስሓቖ ኢሉ እንዳስሓቐ ሳሚ ወዲ ገዝኡ ምስ ሓተተ፣ ስቕ በላ ደሓን እዚኣ መዕገርገሪት እያ። ኣቲ ሃም ገለ ከምዛ ነዊሕ ጸጉሪ ዝሓዘት ከኣ እምበር ፈይ ኣቢለሉ ገለ ትብል ቆርጫጭ በላ። ብዝኾነ ፈታዊተይ ዝብላ ዝነበርኩ እዚኣ ካብ ገዛና ናይ 7 ደቓይቕ ዝኾን እዩ ገዝኣ ምስ በለ ሳሚ ኣብ ቅድሚኡ ዓብዪ ውግእ ይጽበዮ ከም ዘሎ ዳዊት ጽቡቕ ገይሩ ተፈለጦ። ሓቃ ድያ ዳዊት ቴሌፎንኪ ገለ ኢልካ ኣሸጊርካያ ምስ በለ ደጊሙ ነዚኣ ጠባቕ ትመስል ደኣ እንታይ ክሓተላ ደሓን ግብራ በዓላ ስለ ትፈልጦ ግደፋ ኢሉ ናብ ካልእ ዕላሉ ሰገረ። ሳምሪ ብመጠኑ ተረጋጊኣ ስርሓ እንተጀመረት እኳ ብዛዕባ ዳዊትሲ ካብ ምሕሳብ ኣየዕረፈትን። ወጊሑ ክሳብ ዝዓርብ ኣብ ነፍሲ ወከፍ ነገር ካይዘከረቶ ሓሊፋ ማለት ዘበት እዩ። ናይ ልቢ ሓቀኛ ፍቕሪ እንተሒዙካ ከምኡ እዩ ዝገብር። እቲ ቅድም ክትዛረብ ከላ ብዘይ ስክፍታ እንዳተቋረጸት ትዛረቦ ከም ዘይነበረት ምሽ ድምፁ ምስ ሰምዐት ገና ቴሌፎን ኣልዒላ ክትድውል ክትሓስብ ከላ ህርመት ልባ ከበሮ እንዳሃረመ ኣሸገራ። ዘረባ ምስ ጀመረት እውን እቲ ቅድም ንግሆ ስራሕ ከም ትኸይድ ፈሊጣ ብእዋኑ ትድቅስ ከም ዘይነበረት በቃ ጽባሕ ክንዕል ኢና ደቅስ ኢሉ ደፊኡ እንተዘይተፋንዋ እልል ሓዲራ እንተትውዕል ኣይምጸልአትን። ሽዑ እዋን ስራሕ ጉያ ምስ ኮነ እንዳባሃካ ተሲእኻ ሸበድበድ። ኣብቲ ስራሕ እውን እንተኾነ ከምቲ ናይ ቀደማ ብመንፈዓታ ሰዓት ምንኳራ ዘይኮነ ሕጂ መሳርሕታ ክሳብ ጽቡቅ ገይሮም ዘስተብህሉላ ዘይኣመላ ብምድንጓይ ዛሕልታት ብምርኣያ ክትልለ ጀሚራ። እንታይ ዝኸውን ዘለኹ ኢላ ምስ ነብሳ ተማኺራ መልሲ ስለ ዘይረኸበትሉ ንመሓዝኣ ምስ ተወከሰታ ፍቕሪ ከም ዝሓዛ ምስ ሓበረታ ክትቅበሎ እኳ እንተዘይከኣለት ደጋጊማ ንተግባራታ ምስ ፈተሸት ግና ብፍቕሪ ከም ተዘረረት ክበርሃላ ክኢሉ እዩ። በቲ ሓደ ወገን ምስ ዳዊት ብምዃኑ እንተተሓጎሰት እኳ በቲ ሓደ ግና ንዳዊት ብ3 ዓመት ስለተዓብዮ ኣይቀሰነትን። ንምንታይ ጓል ካብ ወዲ እንተዓብያ ፍቕሪ ወይ ሓዳር ጽቡቕ ዘይመጽእ ዝብሉ? ኣብ ፍቕሪ ዓለም ቁመት፣ መልክዕ፣ ዕድመ ዘይኮነ ዘገድስ ብልቢ ምፍቃርን ህርመት ልብኻ ጸጥ ኢሉ ድሌታትካ ዝርዳእ ዘኽብረልካ ዝሓልየካ ሙሉእ ሰብ ክኾነለይ እንተዘይበልካ እኳ እንተገደደ ቁሩብ ንዓኻ ዝመስል ሰብ ጥራሕ ክኸውን ኣለዎ እምበር ድሓር ከዓ እቲ ናይ ዕድሜና ፍልልይ ኣመና ዝተጋነነ እንተዝኾንሲ ቁሩብ ኣዲኡ ኮይነ ክስምዖ ይኽእል እየ። ስለዚ ናይ 3 ዓመት ፍልልይ ጸገም የብሉን ጥራሕ ንሱ ከምዚ ኸማይ የፍቅረኒ ኣብ ዝብል መደምደምታ በጽሐት። ዳዊት ሻሂ ክሰቲ ክብል ምስ ወፀ ኣጋጣሚ መሳርሒቱ ነበር ስለ ዝረኸቦም ብቀትሩ ሓደ ሓደ ክንብለካ እንዳበሉ ወጠጥ ምስ ኣብዝሓሉ እንዳባር ወይ ሺሻ ዘለዎ ቦታ ኣይኣቱን እየ። ቅድሚ ሕጂ ምሳኹም እንግሊዝ ክብል ዘሕለፍክዎ ግዜ ይኣኽለኒ እንዳበለ እንተኣበይሙካ ኣታ ዋላ ኮካ ሒዝካ ኮፍ ትብል ኣበይ ህልም ኢልካ ሓጊኻ እዚ ኩሉ ድሕሪ ክንደይ ረኺብናካስ እንዳበሉ ወጠጥ ምስ ኣብዝሕሉ ካይፈተወ ምስኦም ከደ። እትው ክብሉ ኣትሒዞም መስተ በል ክብልዎ ጀመሩ። ነዚ ሽሻ እውን እንዳተቐባበሉ ኣልባቡ ኣጥፍኡሉ። ዳዊት ምስቲ ኩሉ ሆይሆይታ ሙዚቃ ጨና ናይ መስተ ዓቕሊ ገይሩ ተጸሚሙ ኮፍ ኢሉ እኳ እንተነበረ፣ ሰሓብ ስተ ስተ እንዳበለ ውሽጡ ደፋፍኦ እሞ፣ ሃቡኒ እስከ እዚ ሽሻ ኢሉ ምንጥል ምስ ኣበሎም፣ ሳምሪ ኣብዛ ቅድሚ ዓይኑ ግትር በለት። ዳዊት ሓወይ፣ ሓደራኻ መስተ ዝበሃል ከይትሰቲ፣ ክትሰቲ እንደለኻ እውን ምስ ነብሶም ዝቆጻጸሩ ዓቐኖም ዝፈልጡ እምበር፣ ከምዛ ድሕሪ ሕጂ መስተ ብሕጊ ክልኩል እዩ ከም ዝተባህሉ ውሽጦም መሊኡ ክንሱ ንክዳኖም ከይተረፈ ዘስትዩ ምስኦም ከይትሰቲ ዝበለቶ ዘረባ መንጎ መንጎ ገበሮ። ክላእ ሳምሪ ንሎምዓንቲ ጥራሕ እምበር ድሕሪ ክንደይ እንዴ ኸኣ ረኺበዮም ካልእ መዓልቲ ኣይደግምን ኢሉ። ሳምሪ እዚ ኩሉ ላዕልን ታሕትን ኢላ ሰብ ከም ዘይገበረቶ ተሓጺብካ ናብ ጭቃ ሃንጥ ኢሉ ብቢራ ጀመረ እሞ ክብል ክብል ዘሎ ኣልኮላዊ መስተ እንዳሓወሰ ሆሂ ክብል ውዒሉ ኣምስዩ ደርገፍገፍ እንዳበለ ማዕጾ ክኸፍት ክቃለስ ወዲ ገዝኡ ሰንቢዱ ካብ ድቃሱ ተበራብዩ ክፍት ምስ ኣበሎ ዳዊት ኣይብላዕ ኣይስተ ኮይኑ ምስ ተዓዘበ ማራ የሕርቖ። ካብ ዳዊት ተቐላጢፋ ሳምሪ ኣብ ቅድሚኡ መጺኣ ዝሐዘነቶ። እዚ ኩሉ ደኺማ ንብላሽ ግዜኣ፣ ገንዘባ፣ ጉልበታ እንዳበለ ማራ ኣማረረ። ደጊፉ ናብ መደቀሲኡ ወሰደ እሞ ናብቲ ዓራት ብምስንዳው ጫምኡ ኣውጽኣሉ። ኪድ ሕጂ እንተ ደሊኻ ተሸፈን፣ እንተ ደሊኻ ድላይካ ኩን፣ ካብ ጌግኡ ዘይመሃር ሰብ ዶ ኣሎ እዩ? ሳምሪ ሓደራኻ ዝኾነ ባህ ዘይብል ባህርያት እንተ ርኢኻሉ ደውለለይ ስለ ዝበለቶ ክድውለላ ሓሲቡ እኳ እንተነበረ ምዃን ብናይ ሓንቲ መዓልቲ ጌጋ ተቐዳዲመ ንሳምሪ ከሻቕላ የብለይን። ካልኣይ ግዜ እሞ ይድገም ሽዑ ክንርኢ ኢና በለ እሞ ሕልፍ ኢሉ ናብ መደቀሲ ክፍሉ ከይዱ ደቀሰ። ዳዊት ለይቲ ክድቅስ ኣይከኣለን። ነቲ ግርም ረሲእዎ ዝነበረ መስተ ክሰማምዖ ስለ ዘይከኣለ፣ ምልእቲ ለይቲ መዓንጥኡ ክሳብ ክትወጽእ ትደሊ ብተምላስ ክሰሓብ ኦእ ክብል ድቃስ ስኢኑ። ኣጋ ወጋሕታ ግና ድቃስ ስለ ዝጠለሞ፣ ሰዓት 11 ቅድሚ ፋዱስ ተበራበረ እሞ፣ ብድድ ክብል እኳ እንተሓሰበ ርእሱ ክትፍለጥ ቁሩብ ተረፋ። ግብሩ ጽቡቕ ገይሩ ስለ ዝተረድኦ ብጣዕሳ ክልለ ጀመረ። ዝገበርካ ጌርካ እሞ ጣዕሳ እንታይ ይዓብስ? ከብዱ ኣመና ጥሜት ስለ ዝገበረሉ ናብ ኩሽነ ገጹ ቀስ እንዳበለ ከይዱ ዝብላዕ ሃሰስ እንዳበለ ከሎ ሳሚ ወዲ ገዝኡ ብራቮ ብራቮ ጅግና ኣንበሳ እንዳበለ ክልተ ኣእዳው እንዳጣቐ ክዛረብ ጀመረ። እንታይ ጌርካ ማለት እዩ? ናይ ነብስኻስ ባዕልኻ ትፈልጥ። ሳምሪ ቁሩብ ኣይተደቅሰካን ድያ? ደዊለ ኩሉ ነገር ክነግራ ምስ በሎ፣ በጃኻ ሳሚ ንሎምዓንቲ ጥራሕ ተሓባበረኒ፣ ብጣዕሚ ክትሓርቕ እየ፣ ኣየደግምን እየ፣ ንሎሚ ጥራሕ ሸለል በለኒ ኢሉ ምስ ለመኖ፣ ዘይትደግም እንተኾንካ ብመጠንቀቕታ ኣሕሊፈካ ኣለኹ፣ ሓደራኻ ሃለዎ ስለ ዝበለትኒ ሓላፍነት ይስምዓኒ ሕራይ በሎ። ቅሳነት ግድን ገዛ ክትመጽእ ኣለካ ኢላ ንዳዊት ስለ ዝረበሸቶ፣ እንታይ ኮይና ኢሉ ምስ ከደ ኣብቲ ጣውላ ተቐሪቡ ዝነበረ ዝተፈላለየ ዓይነት መግቢ መስተታት ምስ ረኣየ፣ እንታይ ደኣ እዚ ኩሉ ውራይ ኣለዋ ዶ ኮይኑ እንዳበለ ናብቲ ሳሎን ሕልፍ ኢሉ ከይዱ ኮፍ በለ። እንታይ ደኣ ውራይ ኣለኪ ደኣ? ሓተተ ነቲ ውሽጢ ኣካላታ ኣጸቢቑ ዘርኢ ክዳና ብኣግርሞት እንዳተዓዘበ። ካባኻ ዝዓቢ ውራይ እንታይ ኣሎ ኢልካ ኢኻ? ንዓኻ እየ ኣዳለዮ። ቀዳማይ ነገር ናይቲ ጋሻ ምዃንካ፣ ካልኣይ ከኣ ናይቲ ዝሓሰኻ መካሓሲ እዩ ምስ በለቶ፣ እሞ በይነይ ዲኺ ትዕድምኒ ንሳሚ ገዲፍኪ? ጽቡቕ እንዲኻ ዘለኻ ዳዊታ ሽኮር። የግዳስ ምስ ሳሚ ኣብዚ ብዙሕ ስለ ዝገበርና ተሰላቺና ኢና። ናይ ብኣሞይ ከኣ ዝረሳዕክዎ ከይመስለኪ። እንታይ ኸ ወድን በኻይን ኣይፈቱን ዶ ለማኒ ገለ እንዳበልኪ ትዛረቢ ዝነበርኪ? ኣላ ዳዊታ ኣይትርስዕን ኢኻ ምሽ? ከምኣ እየ ዝገብር። ግርም ዶ ኣፍካ ኣትሒዘካ? ሽዑ ምስ ሳሚ ከለኻ ደኣ ዘይትዛረብ ድንን ድንን ትብል ዝነበርካ። እንዳሰሓቐት ብዝኾነ ኢድካ ተሓጸብ እሞ ንብላዕ። ምስ ተሓጸበ ነቲ ጸብሒ ክትጸብሓሉ ድንን ምስ በለት፣ ከክንዲ ፓፓዮ ዝኣክል ኣጥባታ ነቲ ከፋት ናይ ላዕሊ ክዳና ፈንጢሱ ክወጽእ ክቃለስ ምስ ረኣየ፣ ኣታ እዚኣ ንብረታ ዘይተእክብ እያ፣ እንታይ ከ ደኣ ነብሳን ኣጥባታን ዘይሳነ ከመይ ኢላ ተሰኪማቶ ትኸይድ ዘላ እንዳበለ ብውሽጡ ዓቕሉ ስለ ዝጸበቦ ክሳብ ተጸብሃሉ ኣንፈቱ ቀየረ። ከይተሰከፍካ ብላዕ፣ ከም ገዛኻ ረኣዮ፣ ሓራይ ዶ? ንብላዕ። ዝብላዕ ሒዛ ኣብ ቅድሚኡ ኮፍ በለት። ዝብላዕ ምስ ተበልዐ ቢራ ይሰቲ እንተበላ እኳ፣ ዘይሎማዓንቲ ገዛይ መጺኻ እንታይ ቢራ ኢልካ ኢላ ዊስኪ ቀድሐትሉ። ንበዓላ እውን ቀዲሓ ኣብ ዓንከላ ምስ ኣውረደታ፣ እምባእ በለ ብውሽጡ። ማራ ካይገረሞ ኣይተረፈን። ኣሰታትያ ግርም ተመክሮ ዘለዋ እዩ ዝመስል። ይኣኽለኒ እኳ እንተበላ፣ ደፊኣ ደፋፊኣ ከም ዝረስን ገበረቶ እሞ፣ ኩነታቱ ምስ ተዓዘበት ኮፍ መበሊኣ ቀይራ ኣብ ጥቕኡ ኮፍ ድሕሪ ምባል፣ ዳዊተይ ሽኮረይ እንዳበለት ጸጉሩ ክትድህስሶ ጀመረት። እቲ መጀመርታ እኳ ክትስእ ሓሲቡ እንተነበረ፣ ምስቲ ተነስኒሳቶ ዝነበረት ጥዑም ጨናን ዳህሰኒ ዝብል ዝነበረ ኣጥባታ ተወሲኽዎ፣ ከምዛ ብማስቲስ ዘጣበቖ ክንቀሳቐስ ኣይተርኣየን። ቀስ ኢላ ብምትሳእ ኣብ ሰለፉ ኮፍ በለት እሞ፣ ነቲ ክሳዱ ሰዓመቶ። ዋላ ሓደ ግብረ መልሲ ኣይረኣየን። ስቕትኡ ሞራል ስለ ዝሃባ፣ የማነይቲ ኢዱ ኣልዒላ ኣብ መንጎ ኣጥባታ ምስ ኣእተወተን፣ ስምዒቱ ልዕሊ ዓቕሙ እኳ እንተኾነ ወስ ክብል ኣይተርኣየን። ጽቡቕ ፍጥረት፣ እንታይ ደኣ ፈዚዝካ ዘይትንቀሳቐስ? ኢላ እንዳተዛረበት ደጋጊማ ንክሳዱ ምስ ሰዓመቶ፣ ካብኡ ኣይትሕለፍ ግዲ ኢልዋ እንዳበራረየ ብልዕሊ ክዳና ነጥባታ ክሃስያ ምስ ጀመረ፣ ነቲ ናይ ላዕለዋይ ተኸዲናቶ ዝነበረት ረቂቕ ክዳን ምስ ኣውጸኣቶ፣ እተን ብዘይ ሬጅ ነጻ ዝነበራ ተረርቲ ኣጥባታ ካብ ሬጅስ የእዳውካ ይደግፈን እንዳበላ ዝምሕጸና ዘለዋ ክመስላ ኣፍጢጠን ምስ ተዓዘብዎ፣ ምስ ነብሱ ኣጥብቕ ኣበላ እሞ በጥባታ ጀሚሩ ሓንሳብ ሰለፋ ሓንሳብ ጸጉራ መላእ ሰብነታ እንዳዳሃሰሳ ከሎ፣ ቀስ ኢላ ናብ ከንፈሩ ጽግዕ በለት እሞ ከንፈራ ምስ ከንፈሩ ኣልጊባ ዓይና ኣሚታ ደጋጊማ ሰዓመቶ። ኢዱ ኣብ ኣጥባታ ከንፈሩ ኣብ ከንፈራ ገይሩ ስርሑ እንዳሰርሐ ከሎ ቴሌፎኑ ደጋጊማ ድምጺ ስለ ዝገበረት ካብ ጅብኡ ኣውጺኡ መን ምዃኑ ከይረኣየ ነጥባታ ውርድ ኢሉ ምስዓሙ እንዳቐጸለ ሄሎ ምስ በለ ብስንባደ ንቕሳነት ንድሕሪት ድፍእ ኣቢሉ ብድድ በለ። ሄሎ ትሰምዓኒ ዶ ኣለኻ ምስ በለቶ ደጊማ ኣደይ በለ። ቅሳነት ኣብ ስምዒት ኣትያ ስለ ዝነበረት ክስዕሞ ናብ ኣፉ እንዳቐረበት ሞኽ ምስ ኣበለቶ፣ ኣታ ንስኻ ኣርኪብኪ ግደፍና እስከ ኢሉ ሰው ምስ ኣበላ፣ ከይፈተወት ከምዛ ደገብ ዝሓደረ ዝሑል ማይ ዝገጨዋ ካብ ናይ ስምዒት ዓለም ተገላገለት እሞ ተቐዳዲማ ክዳና ናብ ምኽዳን ተጓየየት። ኣታ ዳዊት ወደይ፣ ከም በዓልና ካርዲ ኣእቲና ክሳብ ንድውለልካ ክትጽበ? ምስ በለቶ፣ እቲ ረሲንዎ ዝነበረ ገና ድምጻ ምስ ሰምዐ ብስንባደ ዝኣከለ ስለ ዝነፈሰሉ፣ ህንቕንቕ እንዳበሎ ክዛረብ ሓሲቡ እኳ እንተነበረ፣ ከይተረድኦ ቴሌፎኑ ዓጸወ። እቲ መጀመርታ ቀጻሊ ይድውለሎም እኳ እንተነበረ፣ ኣዋንዋን ኣበድበድ ክብል ምስ ጀመረ ግና ጠቕላላ ረሲዕዎም እዩ። ምሽ ገንዘብ ክሰደሎም ነዛ ምድዋል ከማን ብክንደይ ጋዶ እዩ ዝነበረ። እንዳ ሳምሪ ከሎ ሳምሪ ደውለሎም ኢላ ካርዲ ኣእትያ ወጠጥ እኳ እንተበለቶ፣ ከምዚ ኢለ ኣይድውለሎምን እየ፣ ሰብ ምስ ኮንኩ፣ ምስ ተመሓየሽኩ፣ ምስ ደልደልኩ እየ ዝድውለሎም ኢሉ ስለ ዘቕበጻ ረብሪባ ገዲፋቶ እያ። ኣዲኡ ድምጺ ወዳ ክትሰምዕ ክንደይ ግዜ እንተጸዓረት እኳ ኣይሰለጣን። ሕጂ ከማን ደሃዩ ተቐቢልዋ እምበር፣ ናይ ኤርትራ ቁጽሪ እንተርእዩ ፈጺሙ ፈጺሙ ኣይቅበሎምን እዩ። ኣብዚ ዓለም ካብ ስድራኻ ወለድኻ ዝዓቢ ነገር ስለ ዘየለ፣ ኣብ ዝኾነ ግዜ ሰዓት ኣብ ዋጋ ዕዳጋ ከይተእትዎም። ንዓና ከዕብዩ ከብዶም ብጥሙዩ ብሓንቲ ክዳን መዋእሎም ከርተት ዝበሉ፣ ንሕና ሰብ ኮይና ማዕሪግና ከቢርና ክርእዩ እምበር፣ ስለ ዝወለዱና ዕዳ ስለ ዘለዎም ማለት ኣይኮነን። ስለዚ ዋላ ገንዘብ ኣይትስደደሎም፣ ደዊልካ ደሃዮም ምግባር ጽቡቕ እዩ። እምበርከ ጽባሕ ሰዓት ምስ ከደ ብኻ እንዳበልካ ምጥዓስካ ስለ ዘይተርፍ ዝበለቶ ሳምሪ እንዳሰላሰለ ከሎ፣ እንታይ ኮንካ ኢኻ ቴሌፎን ሒዝካ ፈዚዝካ እንዳበለት ቅሳነት ጽግዕ ምስ በለቶ፣ ኣደይ ካብ ዘይድውለላ ብዙሕ ስለ ዝገበርኩ ስለ ዝተሻቐለት እየ። ክላእ፣ ነዚ ደሃኸ ኣነ ንባዕለይ ክንደይ ድየ ገይረ ካብ ዘይድውለሎም? ኣብ መንጎ ሳምርን ቅሳነት ዘሎ ፍልልይ ማራ ከይገረሞ ኣይተረፈን። እምባእ ጓልስ ወደይ ንገዛይ ንስድራያ ትብል ኣይትሓፍርን ከልዕ ነዚ ድሃ ክትብል ኣጸቢቑ ኢላ ዳ እንዳበለ ምስ ነፍሱ እንዳተዛረበ ከሎ ካብዛ ሙድና ዝኸለፉና እምበር ኢላ መሊሳ ጽግዕ ምስ በለቶ በጃ ሳምሪ ኣብ ዘይሓሰብክዎ ጸገም ክትኣትወኒ ምስ ነብሱ ድሕሪ ምዝራብ ብዝኾነ ቅሱን ስለቲ ዝገበርከለይ እንግዶት ማራይ ዘመስግነክ ቻው ኢልዋ ክወፅእ ክብል ኣጀሚርካ ደኣ ናበይ ክትገድፈኒ ምስ በለቶ ኣቲ ቁሩብ እስከ ስትር በል እሺ ምስ ጓል ኢኺ ደሓር ከኣስ ኣይተዳለኹ ኮንዶም ይብለይ እንተርፎ ኣስማትና ጽቡቅ ጌርና ንፋለጥ ኢና እንተጠነስክኸ ሕማም ይኹን ኣብ ካልእ ቦታ ሓዳር እንተሃለወኒኸ እዝታት ኣየፍርሐክን ድዩ እንዳበለ ናብ ማዕጾ ቀረብ ምስ በለ ቅሳንሲ ዝዓጅባ ትመስልኒ በለ ካልእ እንተተረፈ ከንፈረይ ስኢምካ ንኺድ ምስ በለቶ ኣታ እዚኣ ኣይትሰምዕ እንድያ ጉንዲ እዝና ርእየ ዶ ከላድዳ መስለካ ቻው ግዳ ኢሉ ንገዛ ነቐለ። ሄይ ዳዊት ኣበይ ዳ ጸኒሕካ በሎ ማዕጾ ከፊቱ ክኣቱ ምስ ረኣዮ ሳሚ ምስ ቅሳነት ከም ዝነበረ ምስ ሃበሮ ጠባያ ስለ ዝፈልጦ እሞ ደሓን ዲኻ ብሰላም ወጺኻ ምስ በለ ተታሒዞም ክርትም በሉ። ቅድሚ ሕጂ ዝፈተነትካ ኢኻ ትመስል ኣላ ዳዊታ። ንሱ ደኣ ኣበይ ከይተርፍ ኢልካዮ የግዳስ ሓንሳብ እናሓዋሩን ስለ ዘጠንቀክዋ ብጌጋ ከማን ኣይደፍረንን እያ። ጥንቅቕ በል ሓወይ መዓረይ፣ ዝኾነ ወዲ ኬፍ እንተሂዋ ከይዳ ልጥፍ ምባል ኣይትሓምቕን እያ። ሕማቕ ኣሎ ጽቡቕ ኣሎ ተጠንቀቕ። ከምዚ ኣብ ኤውሮጳ ኤድስ ኣሎ ድዩ ካብ ዝብላ ኣዋልድ ሓንቲ እያ። ኣብ ዘይመሽክላኻ ከይተእተወካ። ብዘይ ወዲ ዝሕደር ኣይመስላን እዩ። ኣግሂዳ እያ ትዛረብ። ኣነ ንኸይጥንስ እየ ዝፈርሕ እምበር ብስጋዊ ርክብ ዝመሓላለፍ ሕማም ኣይግድሸንን እያ ትብል። ካብ ዝገርመካ ኣወዳት ኮንዶም ክጥቀሙ ከለዉ ስምዒት ኣይህበንን እያ ትብል። ኣብ ምዕቡል ሃገራት እንታይ ኮይኑ ዘየለ? ንኣብነት ኣብ ኣሜሪካ ናይ 2018 ጸብጻብ እንተ ርኢኺ 1,200,000 ሰባት HIV ቫይረስ ክህልዎም ከሎ ካብዚኦም 14% ወይ ከዓ ሓደ ኣብ መንጎ ሸውዓተ እቲ ቫይረስ ኣብ ደሙ ከም ዘሎ ኣይፈልጥን እዩ። እዚ ከዓ እንታይ ሳዕቤን ከምጽእ ከም ዝኽእል ንምግማቱ ኣየጸግምን እዩ። እንተ ክኢልኪ ምስ ሓደ ኣሪፍኪ ተቐመጢ። ኣይ ኣነስ ክኸብደኒ ትብሊ እንተኾይንኪ ከዓ ዘይውሕዝ ዝኾነ ስጋዊ ርክብ ከይትፍጽሚ እንዳበልኩ ከረድኣ ፈቲነ ተዛሪበ ረብሪበ። ስለዚ ሕጂ እውን ዳዊት ጥንቅቕ በል። ዋላ ደኣ ነዚ ሕማም መድሓኒት ብግቡእ እንተወሲድካ ዕምርኻ ክነውሕ ይኽእል እንተኾነ የግዳስ ንዝኾነ ሕማም ብቐሊሉ ካብቲ ጥዑይ ሰብ ንላዕሊ እቲ ዝተለኸፈ ሰብ ኣብ ቀረባ ስለ ዝኾነ ክጥቃዕ ስለ ዝኽእል እዚ ማለት ከዓ ክሳብታ ህይወትካ ትሓልፍ ዓብዪ ጥንቃቐ እንዳገበርካ ብስግኣት ሽቆራ ኢኻ ክትነብር። ንሓንቲ ደቂቕ ዘይትመልስ ስምዒት ክትብል ኣብ ዘይሓሰብካዮ ጸገም ካብ ትኣቱ ምጥንቃቕ ዝመስሎ የለን። ደሓር ከዓ ዝተሰደድካሉ ምኽንያት ኣዋልድ ክትሓድር ዘይኮንካ ንነብስኻ ኮይንካ ንስድራኻ ከምኡውን ንዝተጸገመ ሰብ ሃገርካ ንምሕጋዝ እዩ። ሓቀይ እንድየ ዳዊት በለ እሞ ዓይኑ ዓይኑ እንዳጠመተ የዕሚቑ ኣስተንፈሰ። ዋላ ደኣ ቅድሚ ንሳሚ ምርካቡ ኣብቲ ሰንፈላል ህይወት ከሎ ህይወቱ ንቕድሚኡ እንተነበረ ቅድሚ ካብ እንዳ ሳምሪ ገዛ ምፍናው ሓፈሻዊ መርመራ ምስ ገበረ እንትርፎ ናይቲ ዝወስዶ ዝነበረ ኣገልጠማት ሳምብኡ ቁሩብ ከም ተሃስየትን ናይ ዝጭነቖ ዝነበረ ስምብራት ገዲፍካ ካልእ ሕማም የብልካን ስለ ዝተባህለ ኣዲኡ ደዊላ ካብ ዘይፈልጦ ጉድጓድ ተኣሊካ ምውጻእ ስለ ዝደሓነቶ ኣመስገና። ኣታ ዘይነስተብህለሉ ኮይንና እምበር ጸሎት ወለድና ካብ ክንደይ ነገር እዩ ዘድሕነና እንዳበለ ኣብ ሓሳብ ከሎ ይቕሬታ ኣቐዲመ ብዛዕባ ቅሳነት ዘየጠንቀቅኩኻ በለ ሳሚ። ጸገም የለን ስለቲ ሕውነታዊ ምኽርኻ የመስግን። በል መጻኹ ካርድ ገዚኤ ነደይ ክድውለላ ኢሉ ናብ ድኳን ገጹ ከደ። ሳምሪ ቀዳምን ሰንበትን ከይደ ዶ ከም ዘፍቅሮ ክነግሮ እምበርከ ከምዚ ኢልካ እንዳተቐንዘኻ ክሳብ መዓስ ኢላ ትሓስብ እሞ መሊሳኻ ዘይጸናሕና ልምዲ ካበይ እሞ ከምጽኦ? ንምንታይ ወዲ እምበር ጓል ንፍቕሪ ክትሓትት የብላን ዝብሉ? እቲ ፍቕሪ ንኽልቴና ብማዕረ ዶ ኣይኮነን ዝብጽሓና እንዳበለት ብዙሕ እኳ እንተሰላሰለ ደፊረ ግና ክሓቶ እየ ኣብ ዝብል መደምደምታ ክትበጽሕ ኣይከኣለትን። ኣብ ሓሳብ ከላ ቴሌፎና ድምጺ ስለ ዝገበረት ብስንባደ እውይ በስመ ኣብ ኢላ ክትቅበላ እኳ ሓሲባ እንተነበረት ካብ ኤርትራ ምዃኑ ምስ ተዓዘበት እውይ እዚ ኣቦይ ሓላል እንዲዳ ኢላ ሕሳብ ስለ ዝነበራ ኣብኣ ከላ ደወለትሉ። ሳምራዊት ጓለይ ከመይ ቀኒኺ? ደሓን ዲኺ? ደሓን እየ ባባ፣ ንስኻትኩም ከ ደሓን ዲኹም? ኣቲ ብርኽቲ ፍጥረት፣ ሳላኸ እንታይ ተሳኢኑ? ደሓን ኢና፣ ከም ድላይና ንበልዕ ንኽደን፣ ብጀካ ናፍቆትኪ ጽቡቕ ኣለና። ጽቡቕ ኣቦይ መዓረይ፣ ጽቡቕ ክትህሉ እየ ዝደሊ። የግዳስ ሳምራዊት ጓለይ፣ እቲ ቅድምሲ ተመርዓዊ እንተበልናኪ ክመሃር እየ ኢልኪ ስለ ዘቕበጽክና ስቕ ኢልና፣ ሕጂ ኸ እንታይ ኢኺ ክተመኽኒ? ስድራኣ ክንደይ ግዜ ተመርዓዊ እንተበልዋ እኳ ኣብያቶም እያ። እምበርከ እዚ ኩሉ ተሰዲደ እሞ ጽግዕተኛ ወዲ ተባዕታይ ኣይኮንኔ ዝብል ኣተሓሳስባ እዩ ዘለዋ። ንሓደ ሓደ ኣዋልድ ማራ እዩ ዘገርማን ዘሕርቓን። ኣብ ኤውሮጳ ምስ ኣተዋ እቲ ናይ መወዳእታ ዕላማ ዝሃረማ ስለ ዝመስለን ተቐዳዲመን ናብ መርዓ ውላድ ይጓየያ። እተን ልዕሊ 30 ዝረገጻስ እኳ ቁሩብ ምስ ግዜ ክቀዳደማ ትብል። እተን ማራ ትሕት ዝበላ ግና ቀዳማይ ነገር ንሓዳር ርእሰን ኣይኣኸለን ወይ ኣይበሰላን ኣይተዳለዋን። ከም ውጽኢቱ ኸኣ ንክፋታሓ ግዜ ኣይወስደለን እዩ። ሽዑ መሳኺን ዝተወለዱ ቆልዑት ኣይ ብኢዶም ኣይ ብእግሮም ዘርሞ ዘርሞ ይዓብዩ። ስለዚ ቅድም ክመሃራ ኣለወን ወይ ከኣ ብስል ክሳብ ዝብላ ክጸንሓ ኣለወን ካብ ዝብላ ኣዋልድ ሳምሪ ሓንቲ እያ። ሕራይ ኣቦ፣ ሓሳብ ልብኹም ኣብ ቀረባ ግዜ ከስምር እየ። ምስ ኣዲኣን ኣሕዋታን የዕሊላ ቻው ኢላ ተፋነወቶ እሞ ብዛዕባ ዳዊት ምስልሳላ ቀጸለት። ዳዊትን ሳሚን ምሳሕ ምስራሕ ዝተሃከዩን ዝመስሉ፣ ዋላ ደኣ ከብዶም ጠምዩ ክንሱ ክጠማመቱ ፋዱስ እኳ እንተሕለፈ፣ ክልቲኦም ስለ ዝተጎራርሑ ተፋጠጥ ኮነ። ጥሜት ምስ ለብለቦም ግዳ ተረፍ መረፍ እንተሎ ኢሎም ሃሰስ እንተበሉ፣ እንትርፎ ዘይተሰርሐ ፓስታ ዋላ ሓደ ስለ ዘይረኸቡ፣ ምትሕልላኽ ከም ዘይዋጽኦም ስለ ዝፈለጡ፣ እቲ ሓደ ሽጉርቲ ክመትር ከሎ፣ እቲ ሓደ ኸኣ ማይ ከፍልሕ ድስቲ ምስኽታት ኮነ። መወዳእትኡ ጥዕምቲ ምሳሕ ኣዳልዮም እንዳኣለሉ ክበልዑ ጀመሩ። ንስኻስ ካባይ ትንእስ እንዲኻ፣ እንታይ ኣለዎ ብድድ ኢልካ እንተሰራሕካ በለ ሳሚ። ኣላ ሳሚ፣ ገጢመካ እንዴ ብጥሜት ተለሊኻ ከለኻ ዓይን ዓይነይ ክትጥምተኒ፣ ካብኡ ኣይትሕለፍ ኢለ እኮ ተጸሚመ ጸኒሐ። ግደፎ እባ፣ ከም ሎማዓንቲ ከማን ጠምየ ኣይፈልጥን እየ። ርኢኻ ግና ምትሕግጋዝ ዝመስሎ ነገር የለን። እንታይ እዋንና ጥዕምቲ ፓስታ ኣዳሊና ይገርመካ እዩ እንዳበለ ሳሚ ክዛረብ ጸንሐ እሞ፣ ሃንደበት ግና፣ ስማዕኒ ዳዊት፣ ክንደይ ግዜ ክሓተካ እንዳበልኩ፣ ምስ ሳምሪ እዚ ኩሉ ብሓባር እንዳተቐመጥኩም ገለ ቀንጠብጠብ ኣይበልካ ማለት ድዩ? እቲ ዝኮለሶ ክሳብ ክስርንዖ ዝደሊ እንዳሰሓቐ፣ እንታይ ዝበለ ሃንደበታይ ሕቶ እዩ ሳሚ? ብዝኾነ ናይ ወዲ ነገር ኣበይ ከይተርፍ ኢልካ ኢኻ? ከምዛ ንስኻ ንቕሳነት ዘጠንቀካያ ንዓይ እውን ኣጠንቂቓ ኣደብ ኣትሒዛትኒያ። ካብታ ግዜ ጀሚረ ብጌጋ ቁልሕ ኢለያ ኣይፈልጥን። ከም ሓፍተይ እምበር ብፍጹም ከም ጓና ሓሲበያ ኣይፈልጥን። ብዓይኒ ፍቕርኸ ጠሚትካያ ኣይትፈልጥን? ኣታ ሳሚ፣ እንታይ ኮንካ ኢኻ ወደይ? ሓፍተይ እንዳበልኩኻስ፣ ሓቂ ንምዝራብ ነዚኣ ዝረኸበ በዲኡ ወይ በብኡ ዝተመርዐ ክኸውን ኣለዎ። ኣብ ኤውሮጳ ከምዚኤን ዝኣመሰላ ኣዋልድ ኣብ ጎንኻ ክህልዋ ከለዋ ተሪረን እየን ዘትርራኻ። እቲ ናብራ ኸኣ ይፎክስ። ኣነ ግና ዕድለኛ ኣይኮንኩን መስለኒ፣ ብጌጋ ብዓይኒ ፍቕሪ ጠሚተያ ኣይፈልጥን ምስ በሎ፣ እሞ ተሰኪፈካ እምበር ዳዊታ፣ ምስኣ ዋላ ሓንቲ ርክብ እንተዘይብልካ፣ ምሽ ኣለካ ከምቲ ዝበልካዮ ትኽሰር ሰብ ኣይኮነትን እሞ፣ ንሓዳር ቁም ነገር እንተዝሓታስ እንታይ ይመስለካ ምስ በሎ፣ ዳዊት ክዛረብ ኣይተርኣየን፣ ዓይኑ ዓይኑ እንዳጠመተ ፈዚዙ ደኣ ተረፈ። እሂ ዳዊት፣ እንታይ ደኣ ስቕ ኢልካ? ኣይተዋሓጠልካን ድዩ? ክምልሰሉ ስለ ዘይተራእየ ሳሚ ተዛረበ። ናይ ሃንደበት ኮይኑ እምበር ዘረባኻ። ሕራይ እንተላትካ ደኣ ብኣይ ግን ጸገም የለን። የግዳስ ነዛ ብሌን ዓይነይ ጠቢርካ ጣቢርካ ምናልባት ሕራይ ምስ ትብለካ እሞ ክጎዳኤ ምስ ትብል ግና ካብ ርእስኻ ከም ዘይወርድ ፍለጥ በሎ እንዳሰሓቐ። ጥራሕ ንስኻ እንቋዕ ፈቀድካ እምበር ንዓ ዝገበርኩ ገይረ ከእምና እየ። ደሓር ከኣ ቅሰን ምእንቲ ርእሰይ ኢለ ክከናኸን እየ። ሰብኣይ ሕጉስ ናብራ ከሕልፍ መጀመርታ ንሰበይቱ ከኽብራ ሕጉስ ክገብራ ኣለዎ ክበሃል ኣይሰማዕኻን ዲኻ ዳዊት ነብሲ? ከመይ ማለት? ከመይ ዶ ጽቡቕ። ቀዳማይ ነገር ክተኽብራ ኣለካ። ብዝጠቅምን ዘይጠቅምን እሞ ኸኣ ኣብ ቅድሚ ሰብ ትጸርፋ ብንዕቐት ትጥምታ እንተ ኾይንካ ነብሰ ምትሃት ከም ዝስምዓ ክትገብር ኢኻ። እዚ ማለት ከኣ ነፍሲ ወከፍ እትገብረን ነገራት ብምጥርጣር እያ ክትፍጽመን። እምበርከ ከምዚ እንተ ገይረ ከምዚ ክብለኒ እንዳበለት ጉልበታን ሓይላን ኣክንዲ ኣብ ካልእ ተውዕል ኣብ ዘይኮነ ነገር ክተጥፍኦ እያ። ሰበይቲ ተወላዋሊት እንተ ኾይና ኸኣ ደቃ ነብሰ ምትእምማን ዘይብሎም ኮይኖም ዝዓብዩ። ብነብሱ ዘይተኣማመን ሰብ ከኣ ቀዳማይ ነገር ፈራሂ ዝኸውን። ካልኣይ ነገር ንዝኾነ ነገር ቀልጢፉ ኣይውስንን እዩ። ከም ሳልሳይ ኣብ ዝኾነ ማሕበራዊ ህይወት ክሳተፍ የጸግሞ። ንኣብነት ሰባት ተኣኪቦም ከዕልሉ ወይ ሃንደበት ንኡ እንዳጠመቱ ብካልኦም ምስ ዝስሕቁ ኩሉ ነገር ብዛዕባኡ ዝዝረብ ዘሎ እንዳመሰሎ ካብኦም ክርሕቕ ይፍትን። ካብ ሰብ ምርሓቕ እዚ ናቱ ዓብዪ ጸገም ኣለዎ። ከም ተወሳኺ ነብሰ ምትሃት ዘለዎም ሰባት ብርእይቶ ካልኦት ሰባት እዮም ዝምርሑ። ንኣብነት ገለ ስራሕ ትሰርሕ እሞ እቲ ሓደ ጽቡቕ ምስ ዝብለካ ልዕሊ ዓቐን ትሕጎስ፣ እቲ ሓደ ሕማቕ ምስ ዝብለካ ልዕሊ ንቡር ትሓዝን። ናይ ሰባት ርእይቶ ምቕባል ጽቡቕ እኳ እንተኾነ ካብ ዝሓሰብካዮ ዕላማ ዘተርፈካ እንተኾይኑ ትርጉም የብሉን። እምበርከ እዛ ንነብረላ ዓለም ናይ ዝውስኑ እምበር ንተማታኣቲ ግዜ ስለ ዘይብላ። መምህር እንተዘይኮነልካ ክቕጽል ምስ በሎ፣ ናይ እንቀጽል ዝብላዕ ዘረባ እንዲኻ ትዛረብ ዘለኻ። ብሓጺሩ ዘረባ ከየብዝሓልካ ንሰበይትኻ ቅድሚ ዝኾነ ነገር ክትሰርዓ ኣለካ። ቅድሚ ምዝራባ ህርመት ልባ ሰሚዕኻ ድሌታታ ብግቡእ ክትርድኣላ ብዝተኻእለካ መጠን ክትፍትን ኣለካ። እምበርከ ብዙሕ ባህታ ዝፈጥረላ ሓሳብን ምሳኻ ክትገብሮ ትደሊ ነገር እንከለዋ መብዛሕትኡ ግዜ ብስክፍታ ትም ስለ ትብል። ቀለልቲ ነገራት ዝመስሉ ነታ ጓል ኣንስተይቲ ግና ባህታ ዝፈጥረላ ክምስምስ ዘብላ፣ ንኣብነት ህያብ ሒዝካላ ትመጽእ። ኣብ ፍቕሪ ዓለም ከለኻ ጥራሕ ህያብ ዝወሃብ ዝመስሎም ብዙሓት ሰባት ኣለዉ። ዋላ ሕልፍ ክትብል ካብ መንገዲ ዕምባባ ቀንጢብካ ሒዝካላ ምጻእ፣ ከም ቢተይ ክትዕንድር እያ። ከድርየልኪ ኢልካ ዋላ ኣብ 2 ወርሒ ሓንሳብ ይኹን ንደገ ሒዝካያ ውጻእ። እዚ ዝያዳ ክትፈትወካ ንክትሕጎስ መንገዲ ትጸርገላ ኣለኻ። ሽዑ እቲ ፍቕርኹም እንዳሓደረ ይጥጥዕ። ሰበይትኻ ተሓጒሳ ማለት ከኣ ገዛ መብራህቲ ከማን ኣየድልዮን እዩ። ናታ ብርሃን ካብ ገዛ ሓሊፉ ንጎረባብቲ ምተረፈ። ስለዚ ዳዊት እንኮስ ሳምሪ ሃራይ ጥራሕ ትበለኒ እምበር ብኸመይ ከም ዝሕዛ ከርእየካ እየ። መቸም ሎማዓንቲ ዘይሓሰብኮ ኣለፋሊፍካኒ። ኣብዚ ክውድእ ዘረባን ማዕዳን እንተበዝሐ ትርጉም የብሉን። በል ትኸይድ እንተኾንካ ንዓናይ ንፋስ ወሲደ ክመጽእ እንዳበለ ብድድ በለ። መቸም ኣምላኽ ደርብዩ ኣይድርበየካን እዩ። ግዲ ተስፋ የርእለይ ምስ ለባማት ሰባት ጥራሕ እዩ ዘራኽበኒ ዘሎ። ሳምሪ ደኣ ሕጂ ግርም ዓቐና ረኺባ በለ ዳዊት ብውሽጡ። እሞ ትኸይድ ዲኻ ዋላስ ጃኬቱ ምስ ደረበ ደጊሙ ሓተቶ። ናይ ሳሚ ንስኻ ኺድ ሰልችኒ ኣሎ ቲቪ ክርኢ ምስ በሎ፣ ሃራይ በል ቀልጢፈ ክምለስ ኢሉ ኸደ። ሳምሪ ኣውሪዳ ኣደይባ ብዙሕ ኣሰላሲላ ንፍቕሪ እኳ ኣይሓቶን የግዳስ ኣብ ልዕለይ ከመይ ዝበለ ኣረኣእያ ከም ዘሎ ንቕድም ከይደ ከረጋግጽ ኣለኒ። እምበርከ ከም ዘፍቅረኒ ከይፈለጥኩ የፍቅረካ እየ እንተኢለዮ ኖ ምስ ዝብለኒ ቃንዛ ኣይክጾሮን እየ። ብሰላም ዝመርሓ ዘለኹ ህይወተይ ንፋስ ከእትወላ እየ። ካብ ኣየፍቅረክን እየ ኣይደልየክን እየ ዝብለኒ ሎሚ ዶ ጽባሕ የፍቅረኒ እንዳበልኩ ብተስፋ ምንባር ይሕሸኒ። ደሓር ከኣ ዘፍቅረኒ እንተዝኸውን ከምዚ ኸማይ ድምጸይ ክሰምዕ ከሎ ህርመት ልቡ ልዕሊ ንቡር ምሃረመት። ፍርሓት ፍርሓት ምተሰምዖ። ኩሉ ግዜ ዘረብኡ ሓንቲ እያ ከምታ መጀመርታ። ኣነ ግና ኣዝየ ተለዊጠ። እምበርከ ከም ቀደመይ ደፊረ ክዛረቦ ኣይከኣልኩን። እዚ ሓደ ምልክት ፍቕሪ። ስለዚ ዘለኒ ኣማራጺ ከም ዘፍቅረንን ዘየፍቅረንን ምርግጋጽ እዩ። እንተዘይኮይኑ ዝኾነ ሜላ ተጠቂመ ከም ዘፍቅረኒ ምግባር፣ ብድሕሪኡ ንፍቕሪ ንክሓተኒ ምትኹታኽ። መቸም ፈሊጡ እንተዘይጽቂጡ ጓል ኣብ ፍቕሪ ወዲቓ ኣይወደቐትን ምግማት ኣየጸግሞን እዩ። ስለዚ 2 መዓልቲ ዕረፍቲ ሓቲተ ቀዳም ሰንበትን ሓዊሰ ኣብ 4 መዓልቲ ገለ ኣንፈት ሒዘ ክመጽእ ኣለኒ ስለ ዝበለት ንሓሙስ ክትከይድ ዝወሰነት። ከም ዝመጽእ ክነግሮ ዶ ዋላስ ሳርፕራይዝ ክገብሮ እንዳበለት ክትማታእ ጸኒሓ ምዃን ምናልባት ወጺኦም ከይጸንሑ ንሳሚ ክነግሮ ኣለኒ ኢላ እንተደወለትሉ እኳ ሳሚ ስራሕ ስለ ዝነበረ ኣይሰምዓን። ኦፍ፣ እንታይ ኮይኑ ዘይቅበለኒ ኢላ መሊሳ ምስ ደወለትሉ ክሰምዓ ኣይከኣለን። ንሳ እውን ናይ ዕረፍቲ ግዜኣ ስለ ዝኣኸለ ዝበልዐትሉ ቦታ ኣጸራርያ ናብ ስራሕ ተመልሰት። ሳሚ ምስ ተፈደሰ ናይ ሳምሪ ሚስ ኮል ምስ ጸንሖ ሓጎሱ ክቆጻጸር ኣይከኣለን። እንታይ ደኣ ደስ ዝብል ኣጋጣሚ እንዳበለ ምስ ደወለላ ክትመጽእ ምዃና ንዳዊት ሳርፕራይዝ ክገብሮ ስለ ዝደለኹ ካይትነግሮ ኢላ ምስ ሓበረቶ ብዘይ ልቡ ኣብ ማእከል ጎደና የስ እንዳበለ ነጠረ እሞ ፈሸኽሸኽ እንዳበለ ንገዝኡ ኸደ። ሓዘይ መዓረይ ፍቕሪ ናይ ዳዊት ደኣ ከመይ ይገብረክሉ? ኣየሰቲ፣ ኣየሰርሕ፣ ኣየበል ገለ ዶ በለት መሓዛኣ እንዳሰሓቐት። ግደፍና እስከ ንስኺ ኸኣ ኣርኪብኪ ምልጋስ ድዩ ተራእይኪ? ካልእ ዘረባ እንተለኪ ግዳ ክሰምዓኪ፣ ተወሳኺ ሕማም ኣይትኹኒ። ምሽ ካልእ ኢኺ ክትዛረቢ ጸኒሕኪ? ዘረባ ተወዲኡ ዶ በለት ሳምሪ። ኣቲ ሳምሪ መሓዘይ ረሲዐ ኸኣ ክነግረኪ እንዳበልኩ። ኢሂ መሓዘይ መዓረይ እንታይ ተረኺቡ? እዋእ ብኣሞይ እንታይ ደየ ኮይነልኪ? እታ ጓል ተወልደ ትፈልጥያ እንዲኺ? እወ ኢሂ እሞ ንሳ ብኣሞይ ገዝኦም ይኸደልኪ። ሽዑ ይብለኪ ሞባይልኪ ሃብኒ እንዳበለት ርብሽ ተብለኒ። ሃረ ኢለ ይህባ። ደሓር ከዕልል ጸኒሐ ክድውል ስለ ዝደለኹ ምሳና ስለ ዘይረኣኽዋ ኣብ መደቀሲኣ ትህሉ ኢለ ይከደልኪ። ሽዑ ዝረኣኽዎ ክትዛረበሉ የሕፍረካ እዩ። ኢሂ እንታይ ዲኺ ኮንኪ መሓዛይ ኣሻቒልክኒ እኮ በለት ሳምሪ። እንታይ ክዛረበሉ ጓለይ? ኣብ ጥቓ ቀሪበ ሞባይለይ ክሳብ ዝምንጥላ ዋላ ሓደ ኣየስተብሃለትለይ። እንታይ ዳ ክትርኢ ጸኒሓትኒ ይመስልኪ መሓዛይ መዓረይ? ናይ ጸይቂ ቪድዮ። በስመ ኣብ በለ ሳምሪ። እታ ጓል 13 ዓመት? ይገርመኪ። እሞ እንታይ ደኣ በለት? ንሳ ደኣ ኣብኡ ጸኒሕኒ ኣይትብለኒ? ሰዲድለይ ዶ መዓት? ኣቲ እዚኣስ በሊ እንታይ ኣፍሊጥዋ? መን ኢኻ ከምኡ ከም ዝረአ ኣርእይዋ? እንድዒ ኣይገርመክን ሳምሪ? ይገርም እዩ በለት ሳምሪ። ምዃን ንሳቶም እንታይ ዘይገበሩ ወለዲ ሞባይል ምግዛእ ምሃብ ጥራሕ ዘይኮነ ንምንታይ ይጥቀምሉ ምስ መን እንታይ ይጸሓፉ ግድን ክቆጻጸሩ ኣለዎም። ኣብ ቀዳማይ ዓለም ከምቲ ጽቡቕ ነገሩ ክፉእ ነገሩ እውን ስለ ዝበዝሕ ናተይ ኢልካ እንተዘይተኸታቲልካዮ እቶም ዝበዝሑ ጸዓዱ ገና ካብ ንእሽቶም ከምኡታት ቀንጠብጠብ ስለ ዝብሉ እሞ ኸዓ ምስኦም ዝኸዱ እንተኾይኖም ኣኸለ። ሎሚ ናይ ጸይቂ ቪድዮታት ስእልታት ይርእዩ፣ ጽባሕ ከኣ በብዓይነቶም ኣወዳት ኣብ ሸዊት ዕድሚኤን ይቀያየራ። እሞ ነዲኣ ነጊርክያ ዶ? እዋእ፣ ሰዲድለይ ዶ? እንታይ ኢለ ክነግራ? ናትኪ ጓለይ ደኣ ኣበይ ኢላቶ እንተበለትኒኸ? ብዝኾነ ደሓን ኣይትሰከፊ መሓዛይ፣ ኣነ ጎቦ ጎቦ ገይረ ክነግራ እየ። ጥዑይን ኣፍራይ ዜጋ ምፍራይ ናይ ነፍሲ ወከፍ ዜጋ ሓላፍነት ግዴታ እዩ። እምበርከ ጽባሕ ንግሆ ንደቅና ሕማቕ ኣርኣያ ስለ ዝኾኑ፣ ስለዚ ከይሰዓረ ከሎ ከይደ ክነግራ እየ። ኦይ ሳምሪ ድላይኪ ግበሪ፣ ኣነ ከም ዝነገርኩ ጥራሕ ከይትነግርያ። ብዝኾነ ጥዕምቲ ቡን መሓዛይ፣ ቤት በረኻ ቤት ሽሻይ ድዩ ዝበሃል? ሰዓት 8 ኣኺሉ ሰብኣይ ከምስተይ ስለ ዝበለኒ ምሳሕ ጉጅም ዝብል ዘለኹ ኢላ መሓዛኣ ንገዛኣ ከደት። እንታይ ደኣ ናይ ደሓን ሸበድር ኣብዚሕካ በሎ ዳዊት ንሳሚ። እምበርከ ካብ ሶኒ ኣትሒዙ ነቲ ገዛ ኣስቤዛታት ክመልእ ገዛ ከጸራሪ ገለ ስለ ዝተዓዘቦ። ገሪሙካ ዶ ዳዊት? ሓቅኻ ሓንቲ ኣዝያ ኣገዳሲት ጋሻ ትመጸኒ ስለ ዘላ ብኸምኡ ኣታ ወዲ ተጠንቀቕ ቀንጠጠው ከይትበሎ እንዳሰሓቐ። ግደፈና እስከ ሳሚ ኸኣ። ሎሚ ስምዒትና ከማን ክንርስዖ ጀሚርና። ሓንሳብ ሓንሳብ እኮ ይጠራጠር እየ። እምበርከ ስምዒት ኣለኒ ድዩ እኮ እየ ዝብል። ኣላ ዳዊት ሓሳዊ። ብኣሞይ ምስ ቅሱን እንታይ ደኻ ትገብር ነይርካ? ከምኡ እንተኾይኑ ኸኣ ናብዘን ጥራሕ ነብሰን ኣብ ቤትሮ ግትር ኢለን ዘለዋ ክንወስደካ እሞ። ኣታ ሳሚ፣ እንታይ ገበርኩኻ ወደይ? እንታይ ጥራሕ ክሕግዘካ? ማራ ሸበለል ኣብዚሕካ። ከመይ ዝበለት ጋሻ ድያ ምስ በሎ። ዳዊት ነብሲ፣ ቀይሕ ጸብሒ ክንሰርሕ ኢና፣ ሽጉርቲ ገለ ኣማትረኒ ምስ በለ ሳሚ፣ ነታ ጉማማ ቅሳነት ዘይትጽውዓ ካብ ናብ ከንፈር ጥራሕ ትጓየ ሞያ ከማን ምስ ገበረት በለ ዳዊት፣ ቅሳነት ደኣ ቀዳማይ ነገር ክትፈቱ ኣለዋ። እንተዘይኮይኑ እንታይ ደኣ ትብል መሲሉካ? ኣነ ጨና ቀይሕ ጸብሒ ዕግርግር እዩ ዝገብረለይ። ደሓር ከኣ በሊዕካዮ ጨና ናይ ኢድካ ቀልጢፉ ኣይክይን እዩ። ሓንሳብ ሓንሳብ ነዛ ኢደይ ቁርጽ ኣቢለ እንተዝድርበያ ኣይምጸላእኩን እያ ትብል። ኣታ ኢባ እንዳደጉደጎት ከምዚ ኣበይሲ ቅሱንሲ ፍሊት እያ። ኣታ ናይ ገሌና ኣታ ኣባያ እኮ ይገርም እዩ። ገሌና ብጋዜጣ ንማሶግ ብወረቐት ብቆጽሊ እምኒ ከዓ ወስኸሉ በለ ዳዊት እንዳሰሓቐ። ሓቅኻወ ነብስና ኣብ ሰሙን ሓንሳብ ንሕጸብ ነርናስ ኣብዚ በጺና ካልእ ክንከውን ንፍትን ምስ በለ ሳሚ ከምኣያ ከከም ኣዱ ኢኻ ትነብር በለ ዳዊት እንዳሰሓቐ። ግደፈና እስከ ንስሓኻ ኣርኪብካ ንዓ ጥራሕ ሽጉርትኻ ምተር እንዳተባሃሉ ገልጠብጠብ ክብሉ ጀመሩ። ሳምሪ ሰዓት 3 ድሕሪ ቀትሪ ካብ ባቡር ወሪዳ ንሳሚ ምስ ደወለትሉ ስራሕ ኣፍቂዱ ንዓ ክጽበ ኣብ ገዛ ስለ ዝነበረ መጻኺ ኢሉ ብሸበድበድ ማዕጾ ጽቡቅ ገይሩ ከየግጠሙ እንዳጎየ እንዳኸደ ከሎ ቅሳነት ላዕለዋይ መንገዲ ንታሕቲ ሳሚ ኸኣ ካብ ታሕቲ ንላዕሊ ኣብ ሓንቲ ጎደና ክጓዓዙ ጸንሑ እሞ የግዳስ ንየማን ክዕጸፍ ስለ ዝነበሮ ተኾላ ዕጽፍ ኢሉ ብሸበድበድ መንገዱ ቀጸለ። ንሳሚ ድየ ዝረኣኹ እንዳበለት ክድውለሉ ሓሲባ እኳ እንተነበረት ምዃን ንሱ እንተዝኸውን ሰላም በለ ነይሩ። ገዛ ኸ ይህሉ ዶ? ሓንሳብ የዕገርግዮም ክወፅእ እንዳበለት ኣብ ማዕጾ በጽሐት እሞ ጭር ክተብል ሓሲባ እኳ እንተነበረት ማዕጾ ተኸፊቱ ምስ ረኣየት ሰብ ገዛ እንዳበለት እንተኣተወት እኳ ዝምልሰላ ኣይረኽበትን። ማዕጾ ከፊቶም ደኣ ናበይ ከይዶም? ናብ ሳሎን ምስ ሓለፈት ሰብ እንተበልካ ሰብ ይመስክር። ዋእ ብቐትሩ ደቂሶም ማለት ድዩ ኢላ ናብ መደቀሲ ሳሚ ምስ ከፈተት ስለ ዘይረኣየቶ ኦ ኢላ ናብ ናይ ዳዊት መደቀሲ ሕልፍ ኢላ ምስ ከፈተት ዳዊት የእጋሩ ዘርጊሑ ብሕቑ ደቂሱ ምስ ረኣየት እውይ ጅብእተይ ቀትሪ ብድምድቃስ ተራእይኪ እንዳበለት ድምፂ ከየስምዐት ቀስ ኢላ ኣብ ጥቕኡ ቅርብ ኢላ ክተተስዖ ሓሲባ እኳ እንተነበረት ምስ ደቀሰ ደኣ ክንደይ ድዩ ይሽኩር እዩ እንዳበለት ሓደ ብሓደ ክፋል ገጹ ክትጥምቶ ድሕሪ ምጽናሕ ጽናሕ ጥራሕ ብዓሚ ምሽ ኣጀሚርካ ገዲፍካኒ ከይድካ ክሰርሓልካ እየ። ሓንሳብ ልብኻ ምሽት ከብለ እየ። ክንደይ ግዜ ደኣ ፕራንክ ዘዝገበሮ ክርኢ በዓልና ኸ ፕራንክ ዘይንሰርሕ እንዳበለት ቀስ ኢላ ኢዳ ኣብ ቅድሚ የዒንቱ እንተወዛወዘት ናይ ምንቅስቓስ ምልክት ስለ ዘይረኣየት ብልዑል ጥንቃቐ ኮቦርታ ቀጥቀጥ እንዳበለት ገንጺላ ኣብ ጎኑ ደቀሰት። ኪድ ሕጂ ምስ ተስኣኻ እንተደሊኻ ኣደይ መዓረይ እንተደሊኻ ኣባይ እንዳበልካ ጨደፍ ጥራሕ ኣይትቕተለኒ እምበር ጸርፍስ ክኽእል እየ እንዳበለት ፍርሓት እኳ እንተኣሰላ ዘላ ኣብ ኣላ ኢላ ትም በለት። ሳሚ ብወገኑ ገዝኦም ርሑቕ ስለ ዘይኮነ ካብቲ እንዳ ባቡር ብዙሕ ከይደንጎየ ሒዝዋ መጸ እሞ እተዊ ሳምሪ ናብ ገዛ እንዳስካቡኒ እንዳበለ ጃኬታ ተቐቢሉ ኣብቲ መንጠልጠሊ ኣንጠልጠሎ። ጫማኺ ክተውፅዮ እንተደሊኺ ነዚ ሸበጥ ግበሪ እምበር ንሕና እኳ ምስ ጫማና ኢና ንኣቱ ምስ በላ ግድን እምበር ገዛኹም ከዓ ከይነርስሓልኩም ኢላ ስምባደ ዳዊት ክትርኢ ተሓንጥያ ናብ ሳሎን ምስ ኣተወት ንዳዊት ክትሪኦ ኣይከኣለትን። እንታይ ደኣ ሳሚ ዳዊት የለን ድዩ ምስ በለት ኖ ኣሎ እምበር ክንጽበይኪ ጸኒሕና ምስ ደንጎኺ ሓንሳብ ክድቅስ ኢሉ ደቂሱ ገዲፈ ነይረ ጽንሒ ከይደ ከተስእዮ ምስ በላ ናየን ባዕለይ ከይደ ዘተስኦ ምስ ረኣየኒ ሕልሚ ኮይኑ ክስምዖ እዩ። ከማሕሽ በሊ ሓራይ ክሳብ ሽዑ ሻሂ ከፍልሓልኪ ኢሉ ናብ ኩሽነ ገጹ ከደ። ማይ ዶ ገጭበ ከተስኦ ዋላስ ደዊለ? ማይ ሓይሽ ስለ ዝበለት ማይ ክተምጽእ ናብ ኩሽነ ገጻ ምስ ከደት ሞባይላ ድምፂ ስለ ዝገበረት መሓዛ ምዃና ምስ ፈለጠት ተቐቢላ መሓዛይ ብሰላም ኣቴ ሶሪ ዘይደወልኩልኪ ክምለሰኪ ሓራ ኢላ ድምፃ ዳዊት ምናልባት ከይሰምዖ ስለ ዝፈርሐት ቀልጢፋ ኣፀወታ እሞ ምዃን እንታይ ገበረ ገጹ ጥራሕ ርኤ ክምለስ ድቃሱ ጸጊቡ ይተስእ ኢላ ሸበጣ ኣውፅያ ቀስ እንዳበለት ናብ መደቀሲ ክፍሉ ተጸግዐት እሞ ብጥንቃቐ ቁሩብ ማዕጾ ክፍት ኣቢላ ክሳዳ ጥራሕ ኣቐልቅል ምስ ኣበለት ብስምባደ ንድሕሪት ምልስ በለት። እንታይ ደኣ ጋሻ ላቶም ኮይና ድያ ዋላስ ካልእ ወዲ ገዛ ወሲኾም? እንዳበለት ንድሕሪት ተመሊሳ። ስምዓኒ እንዶ ሳሚ፣ እንታይ ደኣ ኣበይ ድዩ ናይ ዳዊት መደቀሲ? ኢሂ ሳምሪ፣ ኣብቲ ኬድክዮ ዝጸናሕኪ ዳዊት የለን ድዩ? ናይ ማለትሲ ወይ ካልእ ወዲ ገዛ ጌርኩም ዲኹም? እዋ ሳምሪ፣ እንታይ ዲኺ ኮንኪ? ኣይገበርናን። ወይ ጋሻ ገለ ኣላትኩም ድያ? እንታይ ኢኺ ትብሊ ዘለኺ ሳምሪ? ናይ ደሓን ዳ እዚ ኩሉ ሕቶታት? ኣብቲ ናይ ዳዊት ክፍሊ ጓል ዝረኣኹ ኮይኑ ስለ ዝተሰምዓኒ እኮ እዩ። ትላገጽ ኣለኺ ምሽ ሳምሪ? በሊ ኣብዚ ጽንሒ እስከ ርእየ ክመጽእ። እንታይ ደኣ ዳዊት ዘይኣመሉ ኣብ ሎሚ በጺሑ ዶ ጓል የእትዩ ሓዲሩ? ትማሊ ኣብዛ ሳሎን ዶ ኣይኮነን ምሳይ ኣምስዩ? ዋላስ ብድሕረይ የእትይዋ እሞ ሓቢእዋ ውዒሉ ማለት ድዩ? ዋላስ ሳምሪ ጓል ዘላ ኮይኑ ተራእይዋ እንዳበለ ናይ ብሓቂ እንተኾይኑ ክሽፍነሉ ስለ ዘለዎ ሳምሪ ክትስዕቦ ዘይደለየ። ማዕጾ ከፊቱ ምስ ተቐልቀለ ዘይግድሻ ቅሳነት ዳዊት ሕቖ ሂብዋ ናብኡ ገጻ ኣብ ጎኒ ዳዊት ደቂሳ ምስ ረኣየ ብስንባደ ማዕጾ ዓጸወ እሞ ዓይነይ ድዩ እንዳበለ መሊሱ ክፍት ኣቢሉ ኣተወ እሞ ቀስ ኢሉ ጽግዕ ኢሉ ገጻ ምስ ጠመታ ብምግራም ዝሕዞን ዝጭብጦን ጠፍኦ። እንታይ ክገብር ከም ዘለዎ ዓቕሉ ጸበቦ። ኣንታ እዚኣ መንፈስ ድያ ሸይጣን በየን በየን እያ ኣትያ? ብሸበድበድ ብዘይ ልቡ ናብ ሳሎን ተመሊሱ ኡፍ ኣብ ምንታይ ፈተና እየ ኣትየ እንዳበለ ዕጥይጥይ ምስ ኣብዝሐ ሳምሪ ደሓን ዲኺ ሓቀይ ምሽ ምስ በለቶ ስቕ ኢልኪ ኢኺ ዓይንኺ ናይ ዳዊት ጸጉሪ ኢኺ ርኢኺ እምበር ጓል ትበሃል የላን ተረጋጊእኺ ጥራሕ ኮፍ በሊ ግደፍዮ ነዚ ደቃሲ ድቃሱ ጸጊቡ ይተስእ እንዳበለ ከእምና እኳ እንተፈተነ ሳምሪ ግና ርግጸኛ እየ ጓል ርእየ እዋ ዓይኒ ድዩ ደኣ ዝረኣየቶ መሊሳ እንዳተጠራጠረት ብጎቦ ልባ ኮፍ ኢላ ድሕሪ ምጽናሕ ሳሚ ርግጸኛ ዲኻ ጓል የላን ምስ በለቶ ደጊማ ሳምሪ እመንኒ እንታይ እሞ ክሕስወኪ እንተደሊኺ ኬድኪ ክትረጋግጺ ትኽእሊ ኢኺ ክሳብ ዳዊት ዝትስእ ብደርፊ ተዘናግዒ ቲቪ ወሊዑ ድምጺ ዓው ኣቢሉ ሪሞት ኣብ ኢዳ ሃባ። ሳምሪ ዝገብሮ ጠፍኦ ኣታ ብፊኒስትራ ዶ ከንጥራ ሕጂ ምስ ጓል እንተሪኣቶ ከኣ ክትሓርቕ እያ እምበርከ የማን ጸጋም ከይትብል ሰጥ ኢልካ ትምህርትኻ ወይ ስራሕካ ግበር ኢላ መዓልታዊ ተጠንቅቖ ስለ ዝነበረት ኦሮማይ በለ። ኣታ እዛ ጽልልትኸ መኣስ እያ ኣትያ? በይኑ ዶ ኣይኮንኩን ዝገደፍክዎ? እንዳበለ ሓንሳብ ንክሽነ ሓንሳብ ንሳሎን ምልስ ምልስ ምስ ኣብዝሐ ሳሚ እንታይ ደኣ ደሓን ዲኻ? ሻሂ ከፍልሓልኪ ኢልካ እኮ ረሲዕኻኒ ምስ በለቶ ወይ ሳምሪ ሻሂኻ ተራእይኪ ጉድኪ ኣይፈለጥክን። ሃራይ ሳምሪ መጻእኹ ሓንቲ ደቂቕ ተጸበይኒ ኢሉ ናብቲ ክሽነ ከይዱ ቢኬሮ ሃሰስ እንዳበለ ብከመይ ካብቲ ገዛ ከም ዘምጽኣ ድሕሪ ምስልሳል ሓሳብ ስለ ዝመጽኣሉ ሻሂ ምቕራብ ገዲፉ መጻእኹ ፈሊሓ እንድያ ነይራ ግና ቁሩብ ዝሒላ ትኸውን ደጊመ የፍልሓ ኣለኹ መጻእኹ ሳምሪ ኢሉ ናብ በዓል ዳዊት እንዳከደ ከሎ ዳዊት ብየማነ ጎኑ ደቂሱ ጸኒሑ ተገልቢጡ ብጸጋም ጎኑ ክድቅስ ክብል ስለ ዝተበራበረ የዒንቱ ቋሕ ኣቢሉ ሕልሚ ግዲ ጥዒሞ መሊሱ ከደነን እሞ የግዳስ ደጊሙ ክፍት ምስ ኣበለን ዓይኒ ድዩ ዋላስ እንዳበለ የዒንቱ ብዕደው ሓስዩ ምስ ጠመተ ቅሳነት ደርፊ መሲጥዋ ኣበይ ከም ዘላ ግዲ ዝረስዓታ ትመስል የዒንታ ኣሚታ ናብኡ ገጻ ኮይና ምስ ጠመታ ዋእ እንዳበለ ብስንባደ ነጢሩ ካብቲ ዓራት ክወርድ ክብል እቲ ኮቦርታ ስለ ዝዓንቀፎ ናብቲ መሬት ሰጣሕ ምስ በለ ደርጓዕጓዕ ዝሰምዐት ቅሳነት ብስንባደ የዒንታ ክፍት ኣቢላ ቁልሕ ምስ በለት ዳዊት ካብቲ ምድሪ ብርኩ እንዳሓሰየ ክትስእ ምስ ረኣየት ብሰሓቕ ክርትም እንዳበለት ኢቲ ጅብእተይ በቃ እዚኣ ዓቕምኺ ንዓይ ርኢኺ ዲኺ ማዕረ ክንድዚ ዝሰንበርኪ ሳርፕራይዝ ምስ በለቶ መልሓሱ ተለኪቱ ክዛረብ ኣይተርኣየን። ሳሚ ግና ድሮ ናብቲ ክፍሊ ኣትዩ ነበረ። ብሕሽውታ ኣቲ ጽልልቲ መዓስ ብኸመይ ኣቲኺ? ኣብዚ መደቀሲኸ እንታይ ትገብሪ ኣለኺ? እንዳበለ ምስ ኣፋጠጠላ ቀስ በል ሳሚ ኢላ ዘረባ ምስ ጀመረት ኣፋ እንዳጎየ ከይዱ ሓተማ እሞ ቀስ ኢልኪ ተዛረቢ በላ። ኣታ እንታይ ኢኻ ኮንካ? በቃ ሰላም ክብለኩም ኢለ ምስ መጻኹ ማዕጾ ተኸፊቱ ጸኒሑኒ። ኣብ ሳሎን ምስ ሰኣንኩም ኣብ መደቀሲ ፈቲሸ ንዳዊት ሽኮር ረኺበ ፕራንክ ክሰርሖ ኢለ ክሳብ ዝትስእ ኣብ ጎኑ ደቂሰ። ሂሂ ጸገም ኣሎ ድዩ ምስ በለቶ ኣቲ ንስኽስ ሕምቲ ዲኺ? ክትጻወቲ እንተደሊኺ ብኻልእ ዘይትጻወቲ ግደፍና እስከ ኢሉ ዳዊት ማዕጾ ከፊቱ ክወጽእ ክብል ሄይ ናበይ ክትከይድ? ሓደ ዓቢ ነገር ተፈጢሩ ኣሎ። ንቐድም ንቅሳነት ካብዚ ገዛ ቀስ ኣቢልና ክንወጽእ ኣለና ምስ በሎ ኢሂ እንታይ ተረኺቡ ድዩ? ንዓ ጥራሕ እታ ዝበልኩኻ ጋሻ መጺኣ ስለ ዘላ ጓል እንተሪኣ ኣብዚ ገዛ ብኻልእ ክትሓስብ እያ። ቅሳነት ካልእ ግዜ ክንዘራረበሉ ኢና። ሕጂ ሰላሕ ኢልኪ ገዛ ክትኸዲ በለ ሳሚ። ንዓባ ሳሚ ትሰጎኒ ኣለኻ ማለት ድዩ? ኣቲ ቀሱ ንዕጥራ ሕጂ ግዜ የለን እንዳበልኩኺ። በቲ ሓደ ወገን ሳምሪ እንታይ ደኣ ገልጠምጠም ዶ ሰሚዐ ሓቀይ ናይ ደሓን ድዩ እንዳበለት ነታ ትሰምዓ ዝነበረት ሙዚቃ ደው ኣቢላ ጽን ክትብል ሓሲባ እኳ እንተነበረት ትፈትዋ ደርፊ ስለ ዝነበረት ግዳ ካብ ሙዳ ክትወፅእ ስለ ዘይደለየት መሊሳ ቁሩብ ድምፂ ወሲኻ ውራይ ደርፋ ምስማዕ ቀጸለት። ቅሳነት ስለ ዝተሰማምዐት ብፊንስትራ እኳ ከንጠራ ሓሲቡ እንተነበረ እንተርፎ ናይ ላዕለዋይ ሸነኹ እቲ ክልተ ጎንታቱ ስለ ዘይክፈት ዘላቶ ኣማራጺ ብኣፍ ደገ ምውፃእ እዩ። ሳሚ እንታይ ደኣ ሽግር ኣሎ ድዩ ምስ በለት ሳምሪ እንታይ ደኣ ናይ ሳምሪ ድምፂ ጠንበለ ዳዊት ብውሽጡ። ዳዊት ንስኻ ንቕሳነት ቀስ ኣቢልካ ሂስካያ ውፃእ። ኣነ ነታ ጋሻ ንብረት ኣለዓልን ናብ መደቀሰይ ክጽዋዐ ክሳብ ሽዑ ግና ድምፂ ዝበሃል ከይተስምዑ ሓራይ ዶ በሎ እሞ ሶሪ ቅሬታ በይንኺ ዶ ገዲፈኪ ሳምሪ ሓንሳብ ዶ ከሸግረኪ ኣብ መደቀሲ ንብረት ኣላ እሞ ክተለዓለኒ ምስ በላ ጸገም የለን። ናይ ቲቪ ድምፂ ቀኒሳ ብድድ በለት ሸበድበድ ናይ ሳሚ እንዳገረማ። ሂስካያ ውፃእ ኢሉ ቴክስት ስለ ዝሰደደሉ ኦኬ ኢሉ ሂዝዋ ክወፅእ ማዕጾ መደቀሲ ክፍት እንዳበለ ከሎ ናይ ሳምሪ ሞባይል ድምፂ ስለ ዝገበረ ቴሌፎን እንዳዳ መጻኹ ሳሚ መሓዛይ ክምለሰክ ኢለ ስለ ዘይተመለስክዋ ተሻቒላ ትኸውን እንዳበለት ካብቲ መደቀሲ ሳሚ ማዕጾ ከፊታ ናብ ሳሎን ክትጎይ ክትብል ሳሚ ናይን እንዳበለ ደድሕሪኣ ክኸይድ መደቀሲኦም ፊት ንፊት ይጠማመት ስለ ዝነበረ ፊት ንፊት ተጠማጠሙ። ሳምሪ ኢሉ ዳዊት ብስምባደ ፈዚዙ ክተርፍ ከሎ ዳዊት ኢላ ሳምሪን ብስምባደ ሕርቕርቆት ሰንከልከል ኢላ ክትወድቕ ክትብል ሳሚ ብድሕሪኣ ስለ ዝጸንሐ ደጊፉ ደው ከም ትብል ገበራ። ሳሚ ክሳዱ ድንን ድንን ከብል ከሎ እንታይ ምስጢሩ እንዳበለት ቅሳነት ቀባሕባሕ ክትብል ጀመረት። ሳምሪ እንታይ ክትገብሪ መጺኺ ማለት እዩ? መዓስ መጺኺ? ብኸመይ መጺኺ? ንዝረኣኽዮ ብካልእ እንዳበለ ዘረባ ሕውስውስ ከብሎ ጀመረ። ሳምሪ ሓንሳብ ብልቢ ዘፍቀረቶ ሰብ ምስ ጓል እሞ ኸዓ ኣብ ዓራት ደቂሱ ክጸንሓ ክወሓጠላ ስለ ዘይከኣለ ከይዳ ቀጥቀጥ እንተተብሎ እንተትበን ሓጭሮ ጸጉሩ ምንጭጭ እንተተብሎ ኣይምጸልአትን። ግና ምሽ ክትሓርሞ ክትዛረብ ከማን ዓቕሚ ኣይረኸበትን። ሓቂ ሳምሪ ሓፍቲ ዋላ ንዓ ሕተት እያ እንዳበለ ዓይኒ ዓይኒ ቅሳነት ብምሕጽንታ ክጥምት ጀመረ። ዘለዋ ሃይላ ኣኻኺባ ክትዛረብ ጀመረት ሳምሪ። በቃ ዳዊት ሰሚዕልካ ኣለኹም። ዘረባ ግደፍ፣ ድሓር ቀስ ኢልና ክንዘራረበሉ ኢና። ሕጂ ደኺመ ስለ ዘለኹ ንኽቆያ ከማን ሃይሊ የብለይን። በቃ ንስኻ ኣኺልኪ ከማ ኢልኪ ኣለኺ ኣይትመሓሽን ዲኺ በለታ ንቕሳነት። ቅሳነት ብስምባደ ንዓይ ዲኺ? እዋ ቅድሚ ሕጂ ትፈልጥኒ ዲኺ? ፈልጠክዎ። ብዝኾነ ጽፉፍ መንገዲ ሂስኪ ብስነ ስርዓት እንተትጓዓዚ መሓሸ ነይሩ እንዳበለት ናብ ሳሎን ገጻ ከደት። ቅሳነት እቲ ኩሉ ኩነታት ስለ ዝሰንበዳ ኣብያ ትፈልጠኒ እንዳበለት ብጉያ ወፂኣ ከደት። ሳሚ ሻሂ ምስ ቀረበላ ብዘይ ዘረባ ጸብጻቦም ሒዞም ንፍርቂ ሰዓት ዝኣክል ኮፍ ምስ በሉ ዳዊት ክዛረብ ስለ ዝነበሮ ዘጋጠመ ዘበለ ብዝርዝር ክነግራ ጀመረ። ስቕ ኢላ ክትሰምዖ ድሕሪ ምጽናሕ ብዝኾነ ካልእ ሰብ ነይራ እንተትኸውን በታ ዝመጻኽዋ ምስ ተመለስኩ ነይረ። ንቅሳነት ግና ጽቡቕ ገይረ ስለ ዝፈልጣ ድሓር ከኣ ክትሕሱ ከለኻ ኣጸቢቐ ስለ ዝፈልጠካ እቲ ኣጋጣሚታት ስለ ዘሕረቐኒ ኣነ ሳርፕራይዝ ክገብረካ እንዳሓሰብኩ ሳርፕራይዝ ስለ ዘጽናሕካለይ ኢኻ እምበር ዘይኣመንኩኻ ኮይነ ኣይኮንኩን። ብዝኾነ ምሳኹም ድያ ቅሳነት ኣብዚ ምስ በለት ሳምሪ ሓፍተይ ስለ ዘይሓስክለይ ብልበይ ዘመስግነኪ። ካብታ ህይወትካ መራሕ ኢልኪ ሰብ ጌርክ ትሰድኒ ብጌጋ ብዛዕባ ጓል ሓሲበ ከማን ኣይፈልጥን። ቅሳነት ከኣ ኣብ ጥቓ ናይ ገዛ በለ ዳዊት። ቅሳነት ጥቕኦም ክትህሉ ኣይተዋሕጠላን እምበርከ ናብ ዘዝረኣየቶ ኣወዳት ልጥፍ ምባል ከም ዘይተሓመቕ ስለ ትፈልጣ። ኣቲ ልበይ ከመይ ድያ መሽታቶ መሲልኪ? ሳምሪ ከይትቋየቕና ሃብኤ ክውፃእ ክቃለስ ዝጸናሕኩ ኣበይ ትፈልጥያ ኸ በለ ሳሚ። ንረሳዕያ ንዓ ግደፋ ብዝኾነ ህይወት ከመይ ኣሎ ኢላ ናብ ካልእ ኣርእስታ ቀየረት። ኡራ ተረሲኡ ጠጥዕሙ እንዳዕለሉ እዋን ድራር ስለ ዝኣኸለ ምስ ተደረሩ ንፋስ ክወስዱ ነቲ ህድእ ኢሉ ዝነበረ ጥዑም ክሊማ ከስተማቕሩ ደገ ተታሒዞም እንዳዕለሉ ዘወርወር ክብሉ ጀመሩ። ስምዓኒ እንዶ ሳሚ፣ ኣብ ፍራንክፈርት ብዙሕ እየ ገይረ ገለ ኢኻ ምሽ ትብል? ጽቡቕ ጌርካ ነዛ ከተማ ትፈልጣ ዶ? ኣላ ዳዊታ፣ ግድን ከኣ እምበር፣ ከምዞም ገዛ ተዓጽዮም ኣብ ሞባይል ፈጢጦም ዓይኖም ዘጨምጭሙ ሰባት ድየ መሲለካ? ሰሚዕካ ኣለኻ ዳዊታ? ሓደ ካብቲ ብዙሕ ምኽንያት ናይ ጭንቀት እንታይ ይመስለካ? ብፍላይ 24 ሰዓት ቴሌቪዥን ምርኣይ ናብ ጸቕጢ እዩ ዘድህበልካ። ሽዑ ሓንጎልካ ብግቡእ ክሓስብ ኣይክእልን እዩ። ኣንታ ገሊኦም ሰባት እኮ ብፍቓዶም እዮም ዝእሰሩ። እምበርከ ኣንታ ሓንሳብ ሓንሳብ ናይ ሰሙን ክልተ ሰሙን ኣስቤዛ ምሽ ይገብሩ። ሽዑ ካብ ገዛ ከይወጹ ንደገ ከይረኣዩ ሰለስተ ኣርባዕተ መዓልቲ ተዓጽዮም ይቕንዩ። ንሕና ንፈልጥ ሰብ ገበን ገይሩ ክእሰር እዩ እምበር ብፍቓድካ ዶ ወደይ ትእሰር ኢኻ? ኣላ ሳሚ፣ መኻዲ እንተዘይብሎም ከ ምስ በለ ዳዊት፣ ንሱ ጽቡቕ እንዲኻ ዘለኻ። የግዳስ ንኣብነት 6 ዓመት ኣብ ሓንቲ ከተማ ተቐሚጡ ኣብ ጥቓኻ እንታይ ኣሎ ኢልካ ምስ ትሓቶ እንድዒ ዝብለካ እንተኾይኑ መኸዲ ስኢኑ ዲኻ ክትብል? ኮለል ኢልካ ዘይትፈልጦ ቦታ ትፈልጥ። እግሪ መንገድኻ ምስ ሰባት ትላለ። በቲ ሓደ ኸኣ ትንቀሳቐስ ስለ ዘለኻ ጥዕናኻ ትሕሉ ኣለኻ ማለት እዩ። ሓቀይ እንድየ ሳምሪ በላ። ሓቅኻ ሳሚ፣ ለባም እንዲኻ ከኣ ምስ በለቶ ውሽጡ ናይ ሓጎስ ስምዒት ክወሮ ተፈለጦ። ንዓኻ ዝረኸበት ሰበይቲ ተዓዲላ ምስ ወሰኸቶ፣ ኣይ ከማኽን ንዓኺ ዝረኸበ ሰብኣይ እምበር ዕድለኛ እዩ ምስ በላ፣ ሄይ ሓቀይ ዶ ረሲዕኩምኒ በለ ዳዊት። ረኣዮ በል ከምዛ ዘይፈልጠና ረጊጹና ይከይድ። ኣንታ ስሕብ ኣቢለ ዶ ብቴስታ ክኣትዎ በለ ዳዊት። ኣንታ ኣይረኣየካን ዝኸውን። ሳምሪ እንታይ ኮይኑ ዘይርእየና ኣመሉ እዩ። ኣብ ጥቓና ምስ ቀረበ ቴሌፎኑ እንዳጠወቐ ካብ ዝኸይድ ሰላም ምባል ኣይምቐለሎን? ኣነ ዝገርመኒ እኮ እንታይ ኮይኑ እዚ ሰብ ኣብ ኤውሮጳ ምስ ሰገረ ዘይነብሱ ዝቕይር? ኣብ ዓዲ ይኹን ኣብ ከተማ ኣብ ኤርትራ ከለኻ ምሽ ንትፈልጦ ንዘይትፈልጦ እንዲኻ ሰላም እንዳበልካ ጎንዲስካዮ ትሓልፍ ምስ በለ ሳሚ፣ ንሱ ሓቅኻ ኢኻ። ሰላምታ ቀዳማይ ነገር ኣይክፈሎን እዩ። ካልኣይ ነገር ከኣ ንሕና ኣብ ስደት ነንሕድሕድና እንተዘይተሓላሊና መን እሞ ክሓልየልና? ሰብ ናብ ሰቡ ዝብኢ ናብ ገረቡ ድዩ ዝበሃል? ስለዚ ጽባሕ ንግሆ ገለ ምስ ትኸውን ኣዋጺኡ ዝሕክመካ ንሱ እቲ ትማሊ ረጊጽካዮ ዝኸድካ ወዲ ዓድኻ ሃገርካ እዩ። ስለዚ ሰላምታ ጥራሕ ኣይኮነን ክንተሓቋቐፍ ክንተሓላለ ኣለና። ከምኡ እየ ዝብል ኣነ በለት ሳምሪ። ኣብ መንጎ ክልተ ለባማት ተቐርቂረ ጉድ እምበር ረኺበ በለ ዳዊት ኣብ እዝኒ ሳሚ ጽግዕ ኢሉ። ኣታ ወዲ ተሐጒሰኒ ኣለኻ። ክሳብ ሕጂ ካብ 14 ነጥቢ ኣመዝጊብካ ኣለኻ። ኣይትሕመቕ ምስ በሎ ፈሸኽኽ በለ ሳሚ። ኣንታ ደኺምና እምበር ንዑናይ እስከ ኣብ ገለ ኮፍ ኢልና ሻሂ ንስተ ምስ በለት ሳምሪ፣ ይቕሬታ ሳምሪ ኣድኪምናኪ ምሽ ወረ ንሕለት ቅድሜና ካፈ ንዑና ኢሉ ሳሚ ሒዝዎም ኣተዉ። ሰለስቲኦም ካፐቺኖ ኣዚዞም ዕላሎም ቀጸሉ። ኣብ መንጎ ዘረባኦም፣ ስምዕኒ እንዶ ሳሚ፣ ንመርዓ ቁም ነገር ናይ ብሓቂ ዝደልየኪ ሰብ ብምንታይ ምፈለጥክዮ ወይ ብኸመይ መለለኽዮ ምስ ሓተተ ሳሚ፣ ኣላ ሳሚ፣ እንታይ ሓሲብካ ደኣ ናብ መርዓ ከይድካ? ብዝኾነ ከምቲ ሃብታም ናይ ሓደ ዓዲ ዝገበሮ ምስ ገበርኩ ማለት በሉ ክልቲኦም ብሓንሳእ። ማለት ዶ? በሉ ህዝኒ። ኣብ ሓደ ዓዲ ሃብታም ሰብ ነበረ። ሓንቲ ምልክዕትን ጽብቕቲ ጓል ነይራቶ። ንዓኣ ክምርዓው ዝተፈላለዩ ሃብታማት ይኹን ድኻታት ሰባት እንዳመጹ ጓልካ ሃበና እንዳበሉ ሞኽ ምስ ኣበልዎ፣ ንመኖም ከም ዝህባ ዓቕሉ ምስ ጸበቦ፣ ሓደ ካብቶም ፈላጣት ዝበሃሉ ለባም ሽማግለ ናይቲ ዓዲ ምኽሪ ደልዩ ናብኡ ምስ ከደ፣ ከምዚ ክብል መኸሮ፣ ንጓልካ መዓት ጁባ ዘለዎ ክዳን ኣስርሓላ። ኣብቲ ጁባታት ሰናቲም ምልኣዮ። ሽዑ ንጓልካ ኣብ ቅድሚ እቶም ደለይታ ግበራ እሞ፣ ጎዩ ኣርኪቡ ዝሓዛ ክምርዓዮ በሎም ምስ በሎ፣ እሞ ጓለይ ምስዚ ኩሉ ሰናቲም ከመይ ኢላ ክትጎይ ምስ ሓተተ ኣቦ፣ ጽቡቕ ኣለኻ፣ የግዳስ ንጓልካ ንቕድሚት እንዳጎየኺ ካብቲ ሰናቲም ናብ መሬት እንዳደርበኺ ኪዲ ጥራሕ በላ። እቲ ሓቀኛ ደላያ ሽዑ ንሽዑ ክትረኽቦ ኢኻ ኢሉ ኣፋነዎ። ኣቦኣ ከም ተባህሎ ገበረ። ሰናቲም መሊኡ ንጓሉ ኣበገሳ እሞ ደድሕሪኣ ደለይታ ዘበሉ ክጎይዋ ጀመሩ። ከምቲ ዝተባህለቶ ሰናቲም እንዳውጸአት ናብ መሬት ክትብትን ጀመረት። እቲ ፈታዊ ገንዘብ ሰልዲ ክኣሪ፣ እቲ ገንዘብ ኣብ ጅብኡ ከሎ እንዳማቱ ዝጥምት፣ እቲ ከብዱ ብጽግቡ ንድኻታት ዘይሕግዝ፣ እኩል ተረፍ ከለዎ ተመስገን ዘይብል፣ እቲ ገንዘብ ተጠቂሙ ሰባት ዝፈላሊ፣ ኣብ መንጎ ኣሕዋት ጽልኢ ዘሳውር፣ ብሰንኪ ገንዘብ ንወለዱ ኣብ ቤት ፍርዲ ዝግትር፣ ገንዘብ መሊኡ ክንሱ ንስድርኡ ቁልሕ ዘይብል ስሱዕ ተንኮለኛ ኣማጺ ዘዝወደቐ ሰልዲ ክኣርዩ። ንሳ ሰልዲ ኣብ ዝሰንደወትሉ ግዜ ነብሳ እንዳፈኾሰ ስለ ዝመጸ ፍጥነታ ብኡ መጠን እንዳወሰኸ ምስ መጸ ዘርክባ ኣይተረኸበን። ከም ኡፍ እንዳተወንጨፈት ኮላ እቲ ለባም መስተውዓሊ ካብቲ ዘላቶ ተማቒሉ ምብላዕ ዝፈቱ፣ በታ ዘላቶ ተመስገን ፈጣሪ ኢሉ ዝኸይድ፣ ጅቡኡ ጥርሓ እኳ እንተኮነት ናይ ሰብኣውነት ሃብቲ ዝውንን ድኻ ወዲ ብሰንኪ ድኽነቱ ምስቶም ድኻታት ከምዚ ከምኡ ጭራ እኳ ተሰሪዑ እንተነበረ፣ ንሳቶም ሓናፍናፍ ክብሉ ካብ ዕላምኡ ከይወፀ ኣብቲ ቦታ ዘምጽኦ ነታ ጓል ጎዩ ምሓዝ ስለ ዝኾነ የማን ጸጋም ከበለ ነቶም ሰልዲ ክኣርዩ ነንሕዶም ዝባልኡ ሃፍታማት ስሱዓት ፈተውቲ ገንዘብ ሓሊፉ ጎዩ ክሕዛ ስለ ዝኸኣለ ኣማን ብኣማን ንጓለይ ዝኸውን እዚ ኢሉ እቲ ሃብታም ናይ ሃፍታማት ንጓሉ ሃቦ ንብለኩም። ስለዚ ሳሚ ዝሃተትካዮ ሕቶ ዝተመለሰልካ መስለ እንዳበለት ነቲ ክውዳእ ቀሪቡ ዝነበረ ዝሓለ ካፕችኖ ኣልዓለት። ኣፎም ሃህ ኣቢሎም ብተምሳጥ ክሰምዕዋ ድሕሪ ምጽናሕ ዋው በለ ዳዊት። ኣቲ ንስኽሲ እንቋ ፈለጥኩኺ፣ እንቋ ሃፍቲ ኮንኪ ምስ በላ ሃፍቲ ትብል ቃል ሳምሪ ኣይፈተወታን። ኣንታ እንታይ እዚ ዳዊትሲ ካብ ኣንቶ ኣትሒዙ ሃፍቲ ሃፍቲ ዝብለኒ? ንኡፈቲ ከም ዝመጻኹ እንተ ዝፈልጥሲ እንታይ ምስ በለ ትብል ሳምሪ። ኣንታ ዳዊትሲ ንኣይ ክትብል ወዲ ገዛይ ዝኾንካ እንዳበለ ብልቡና ሳምሪ ክድነቕ ውሽጡ ናትካ ግበራ ግበራ ክብሎ ሳምሪን ሳሚን ብዛዕባ ድሌታቶም ምስ ነብሶም ክዕልሉ ዝተዓዘበ ዳዊት ሄይ ንኺድ ዶ ኮፍ ዶ ጥዒሙኩም ሓቀይ? ሳሚ ንስኻ ጽባሕ ስራሕ ኣለካ ብእዋኑ ክትድቅስ፣ ኣነን ሳምሪን ግና ናፍቖትና ክነውፅእ የዕልል ክንሓድር ኢና ሓቀይ እንዴ ሳምሪ ናተይ ምስ በለ ግድን እምበር ዳዊተይ እንዳበለት ምእጉርቱ ቅንጥው ኣበለቶ። ሳምሪ ኩሉ ኣዳሊና ኸይና ተሓጻጺብኪ ደቅሲ በላ ሳሚ። ኦኬ ሳሚ ሓወይ ሓንሳብ ምስ ዳዊት የዕሊለ ክድቅስ እየ፣ ንስኻ ደቅስ ጽባሕ ኣንጊህካ ኢኻ ክትስእ ስለ ዝበለቶ ናብ መደቀሲ እኳ እንተኸደ ንስለ ምኻድ እምበር ከይዱ ሰሓቕ ናይ በዓል ሳምሪ ከደቅሶ ኣይከኣለን። ጸጸኒሖም ገለ እንዳዘከሩ ይስሕቁ። ሳሚ እዝኑ ብመትርኣስ እንተሓተመ ኣብ ውሽጢ ኮቦርታ እንተኣተወ እንተተገላበጠ ድቃስ ክጠልሞ ኣይከኣለን። ኣንታ እንታይ ዘየደቅሳ ደኺማ እንዳው ኢላ እንዳበለ ተሲኡ ማዕጾ ከፊቱ ዳዊት ዘይደቅስ ኢኻ ዘይተደቅሳ ነዛ ጓል ምስ በለ ዳዊት ቀንኢ ናይ ሳሚ ስለ ዝተረድኦ ሓቂፈያ ምሳያ ክትሓድር ክሳብ ሕጂ ኣይደቀስካን ዲኻ? እዚ ተካል ቆልዓ እንዳበለ ሰላሕ ኢሉ ተመልሰ። 10 ደቂቕ ተጸሚሙ ድሕሪ ምጽናሕ እንታይ እንዳበለ ኸ ዝስሕቓ ዘሎ እንዳበለ ማዕጾ ከፊቱ ወጸ እሞ ኣብቲ ናይ ዳዊት ማዕጾ እዝኑ ልጥፍ ኣቢሉ እንዳሰምዐ ከሎ ዳዊት ጽንሒ ሓንሳብ መጻኹ ኢሉ ማዕጾ ክፍት ምስ ኣበሎ ተደጊፉ ስለ ዝጸንሐ ሳሚ ንቕድሚት ሰንከልከል እንዳበለ ክወድቕ ስለ ዝደለየ ናብዝን ናብትን ኢሉ ኣብ ዓራት ተደጊፉ ደው ምስ በለ ዳዊትን ሳምሪን ተጠማሚቶም ብሰሓቕ ከርተም በሉ። እንታይ ደኣ ትስሕቁ? ዘይ ቻርጀር ስለ ዝሰኣንኩ ኣብዚ ክሕሉ ኢለ። ምሽ ዶ? ካብ መዓስ ደኣ ወደይ ቻርጀር እግሪ ኣውፂኡ? ዋላስ ርግቢት ኮይኑ ነፊሩ መፂኡ? ዘይትደቅስ ግዳ ጽባሕ ዶ ስራሕ ኣይኮንካን? ዋላ ሰሓቕናዮ ድቃስ ከሊእካ ምስ በሎም ዳዊት ምሳኻ እሞ እንታይ ክድቀስ እንዳበለ ብውሽጡ እወ ድቃስ ከሊእኩም እንተደሊኹም ጽባሕ ስራሕ ምስ ከድኩልኩም ከም ድሌኩም ዘይትዕሉ። ንሳምሪ ከማን ሕጂ ደቅሲ እንዳበለ ካብቲ ዓራት ክጉትታ ጀመረ። ዳዊት ሳሚ ቀኒኡ ከም ዘሎ ጽቡቅ ገይሩ ተረዲእዎ ስለ ዝነበረ ሎሚ ዓንቲ እሞ ክወድእ እየ እንዳበለ ሳምሪ ንዕና በቃ ኣብ ናትኪ ክፍሊ ኮይና ሓደ ፍርቂ ሰዓት ክንዕልል ምስ በላ እንታይ መለስ ኣለዎ እሞ ኪዱ ባዕልኩም ትፈልጡ ከም ድላይኩም ጸርጸር እንዳበለ ሕጅስ ናይ ብሓቂ ግዲ ገይርዎ ማዕጾ ገው ኣቢሉ ምስ ወፀ ሳምሪ ሰሓቕ እኳ እንተሞለቓ ናይ ደሓን ድዩ ደኣ በለት እሞ እንታይ ኮይኑ እዩ ሳሚ ምስ ሓተተት ንዳዊት ስቕ በሊ ደሓን ሳምሪ እንታይ ከም ዝኾነ ኣነ ንሱን ተፋሊጥና ኣለና። ብዝኾነ ሳምሪ ሓፍተይ ንስኺ ከማን የዕርፊ ጽባሕ ክንዕልል ምስ በላ ስለ ዝተሰማምዐት ናብቲ ዘዳለውላ መደቀሲ ሕልፍ ኢላ ደቀሰት። ሳሚ ንግሆ ንስራሕ ክኸይድ ኢሉ ተሓጻጺቡ ዝለከለኻኺ ከም ኣመሉ በሊዑ ክኸይድ ክብል ኣብቲ ጣውላ ሃነነን ዘብል ቀጫ ፈትፍስ ምስ ጸንሖም ብስምባደ በስመ ኣብ ደቂ ሕዳርትና ኣትየንኦ እዚ ገዛ መን ደኣሉ ኣዳልዎ እዚ ተካል ቆልዓ መቸም ኣይኮነን ኢሉ እንዳተመራመረ ከሎ ሳምሪ ስለ ዝተዘከረቶ እንዳጎየ ናብ ናይ ዳዊት መደቀሲ ምስ ከደ በይኑ ደቂሱ ምስ ጸንሖ ነብስኻ እባ ኣውጺኻያ በለ። ናይ ብሓቂ ለባም መስተውዓሊት ከም ጋሻ ከማን ዘይተጋየሸት እሞ ነዚኣ ትማሊ ብዛዕባ ክሽነ ምስ ኣቑሑቱ ትሓትት ዝነበረት ቅሳነት እንተትኾንስ ባ ምሽ ክትሰርሕ ኣተሲኣ መስራሕት ነይራ እንዳበለ ጥዑም ቁርሲ ቆሪሱ ናብ ስርሑ ተበገሰ። ኣታ ደቃሲ ክጠምያ ከቁርሳ ገለ ከማን ኣይትብልን ክሳብ ሰዓት 10 ትድቅስ ምስ በለቶ ሃላ ሳምሪ እንታይ እዋንኪ ተሲእኺ? ኣነ ደኣ ነዚ ዝደኸምክዮ ገለ ቀልጢፍኪ ትበራረቢ ከማን ዘይመሰለን እንዳበለ ነቲ ገዛ ብዒንቱ ኮሊሉ ምስ ተዓዘበ እቲ ገዛ ብቀደሙ ጽሩይ እኳ እንተኾነ የግዳ ሽሕ ግዜ ወዲ ዝጸረየ ይጽረ ክንድታ ሕማቕ ትበሃል ጓል ስለ ዘይመጽእ እቲ ገዛ መሊሱ ደኣ ውግንግን ጸራርዩ ኢሉ ምስ ረኣየ ኣታ እዚ ዓለምሲ ጓል እንተዘይትህሉ ነይራስ እንታይ ምኾነት እንዳበለ ብምግራም ሳምሪ መዓስ መዓስ ደኣ ኣርኪብክሉ እዚ ገዛ ከይደቀስኪ ዲኺ ሓዲርኪ? ንዓ ጥራሕ ዳዊት ሽኮር ምቁረይ ቁራስ ናቱስ ጸገም የብሉን ምስ በለት ሓቀይ ዶ ሳምሪ ምቁረይ መዓረይ ተብዝሐለይ ኣለኺ? እምበርከ ካብ ትማሊ ኣትሒዛ ኣዘራርባኣ ካብቲ ዝለመዶ ወጻኢ ስለ ዝኾኑ ሳምሪ ግና ብመደብ ኮነ ኢላ ዘምጽኣ ቀንዲ ዕላማ ዳዊት ኣብ ልዕሊኣ ዘለዎ ተገዳስነት ክትፈልጥ ከም ሓፍቱ ጥራሕ ድዩ ዝሪኣ ዋላስ ብኻልእ ግድን ገለ ነገር ክትሕዝ ኣለዋ። ኢሂ ዳዊት ሽኮር ጸገም ኣለዎ ድዩ ምስ በለቶ ሳምሪ ሓፍተይ ናተይ ንስኺ ደኣ ሽኮር ኣይኮነን መዓር እንተደሊኺ እውን ኧረ በልኒ ካብ ኣፍኪ ዝወጸ ኩሉ ቅቡል እዩ። መግብኺ ከመይ ድየ ናፊቐዮ ነይረ ጥዕምቲ ኸኣ እንዳበለ ቅጫ ፍትፍት ክበልዕ ጀመረ። ሳምሪ ግና ጸጸኒሓ ኣተኪራ ምጥማት ምስ ኣብዝሓትሉ እንታይ ደኣ ኣብ ግንባረይ ገለ ኣለኒ ድዩ ዋላስ እንታይ እንዳበለ ሳምሪ ማዕረ ክንድኡ ድየ ሽኮር በሊ ብምጥማት ከይተሕቕቕኒ ምስ በላ ኪድ ግናይ እንዳበለት ድንን በለት። ዶባ ዳዊታ እንታይ ትገብር ኣለኻ? ትምህርቲ ስራሕ ገለ ክሳብ ሕጂ የሳልጥ ኣለኹ እንዳበልካ እኮ ግዜ መጢጥካ ምስ በለቶ እዋ ሓቅኺ ሞያ ክመሃር ደልየ የግዳስ ቁሩብ ኣብ ቋንቋ ስለ ዝሓመካ ንቐደም ቋንቋ ተምሃር ኢሎምኒ ቋንቋ ክጅምር እየ። እዚ ኩሉ ዓመታት ተቐሚጥካስ ቋንቋ ገለ ትብል ኣለኻ? ምሽ ምሳይ ከለኻ ደሓን ትመስል ነይርካ ተንብብ ዶ ጽቡቅ ጌርካ ናይዛ ዓዲ? ኣቲ ሳምሪ ከምቲ ዝድለ ደኣ ኣይኩንን እምበር የንብብ ይሰምዕ ይጽሕፍ ምዝራብ ግና ኣብዩና። ክንደይ ሚእታዊት ይዛረብ ኢልካ ትግምት? 40 ገለ። እሞ የለኹን ዘይትብለኒ እዚ ኩሉ ዓመታት ተቐሚጥካ መስተ ማይ ጥራሕ ኢኻ ሒዝካ ዘለኻ ኣታ ቁሩብ እስከ ሕፈር። ኣቲ ሳምሪ እንታይ እሞ ዘይገበርና? ወዲ ገዛኻ ትግርኛ ይዛረብ ኣብ ነፍሲ ወከፍ ኣንጎሎ ትግርኛ ጥራሕ ዝዛረቡ ይጸንሑኻ ኣብ ቤት ትምህርቲ ከምኡ። መዓስ ኢና እሞ ናይዛ ዓዲ ቋንቋ ክንክእሎ? ወረ ሕጅስ ኣብቲ ብዝሒ ኤርትራዊ ገለ ዝእከበሉ ድኳናት ድዩ ካልእ ቦታታት ትግርኛ ለሚዶም እንታይ ክሰምዓካ ምባል ጀሚሮም ኣለዉ ምስ በላ ሳምሪ ብሰሓቕ ክርትም በለት። ኣዋይ ዳዊታ ብዝኾነ ንክትዛረብ መዛረብቲ እኳ የድልየካ እንተኾነ የግዳስ መዛረብቲ እንተስኢንካ ሜላ ትጥቀም። ንኣብነት ክተንብብ ከለኻ ዓው ኢልካ ተንብብ። እዚ በቲ ሓደ ትዛረብ ኣለኻ ማለት እዩ። በቲ ሓደ ኸዓ ትሰምዖ ስለ ዘለኻ ጽቡቅ ጌርካ ኣድሚጽካዮን ኣየድመጽካዮን ትፈልጥ ኣለኻ ማለት እዩ። ከም ተወሳኺ እውን ኣብ ጽርግያ ወጺእኻ ንኣብነት ዋላ ኣልዲ ሱፐርማርኬት ብቕድመኻ ከሎ ኣንፈትካ ቅይር ኣቢልካ ኣበይ ዝርከብ ኣልዲ ኢልካ ትሓትት ተዛሪብካ ማለት ዶ ኣይኮነን? ድካውንቲ ክትከይድ ከለኻ እቲ እንዳ ጸባ ዘይቲ በየናይ ወገን እዩ ዝቕመጥ እንዳበልካ እንዳፈለጥካ ትሓትት። ከም ተወሳኺ እውን ናይዚ ዓዲ ደርፊ እቲ ግጥምታቱ ኣጽንዓዮ እሞ ማዕረ ማዕረ ደረፍቲ ድረፍ። እዚ ኣፍካ ንክተጽሪ ይጠቕመካ እዩ። 24 ሰዓት ከኣ ትግርኛ ፊልም ዶ ደርፊ ገለ እንዳበልካ ኩሉ ግዜኻ ኣብኡ ኣይተጥፍእ። ክትዘናጋዕ እንተደሊኻ ጥራሕ ሕልፍ ኢልካ ክትሪኦ ኣለካ። እቲ ዝተረፈ ግዜኻ ናይዚ ዓዲ ቲቪ ክትርኢ ኣለካ። እምበርከ ብምሒር ደጋጊምካ ምስማዕ ሃንጎልካ ቀልጢፉ ንክቕበሎ መንገዲ ትጸርገሉ ስለ ዘለኻ። እንታይ ደኣ እሞ ክሳብ ጽቡቅ ጌርካ ትዛረብ ምስ ከኣልካዮ ከም ድሌትካ ኣይመስለካ ምስ በለቶ ጽቡቅ ኣለኺ ሳምሪ። እዚ ናትና ሕምቀት እዩ። ቋንቋ ድፍረት ጥራሕ እዩ ዘድልዮ እምበር ሓደ ሰብ ኣብ ሓደ ሃገር 5 ዓመት ተተቐሚጡ ካልእ ይትረፍ 75 ሚእታዊ ክዛረብ ኣለዎ ምስ በላ ኣብኡ ረገጽ በለቶ። ኣነ ኸዓ ከምዞም ቋንቋ እንታይ ይዓብስ ዝብሉ ከይትከውን ኢለኩ እዩ። ኣነ እውን እኮ ከምኡ እየ ዝብል ነይረ ሳምሪ። ዘይምሳኺ ከለኹ ናይዚ ኣዲ ቲቪ ገለ ትርኢ ስለ ዝነበርኪ ቁሩብ ክግደስ ጀሚረ ምስ በላ፣ ኣይትዓሹ ዳዊታ፣ ቋንቋ እንተኽኢልካ ዝደለኻዮ ስራሕ ከማን ክትሰርሕ ኣይትጽገምን ኢኻ። ደሓር ከኣ ሰኣን ቋንቋ ምኽኣልካ ነዚ ብኮ መዝሚዞም ክትክፈሎ ዝግብኣካ ደሞዝካ እናሓንሳብ የጉድሉልካ፣ እናሓንሳብ ከኣ መዓት ክትወስዶ ዝግብኣካ መቑሸሻት እንታይ ከይገብር እንዳበሉ ይእምጹኻ። ጸዓዱ ጥዑያት እዮም። እታ ዝሰርሓናያ ደሞዝና ብግቡእ እዮም ዝኸፍሉና ኢልካ ትሓስብ ጥራሕ ከይትህሉ። ምናልባት ካብ ቦታ ናብ ቦታ ስራሕ ይፈላለ ይኹን ደኣ እምበር፣ መሰልካ ግቡእካ እንተዘይፈሊጥካ ክትቅሸሽ ግድን እዩ ሰኣን ምርድዳእካ ድዩ ገለ። ንሱ ጥራሕ ዘይኮነ፣ ንኣብነት ቋንቋ ዘይትፈልጥ እንተኾንካ ሚስጠርካ ኣይቀበልካን እዩ ማለት እዩ። ንኣብነት ገለ ንስኻ ጥራሕ ክትፈልጦ ትደሊ ወረቐት ይመጸካ እሞ ክትርድኦ ስለ ዘይትኽእል ተርጉሙለይ ተዛረቡለይ ኢኻ ክትብል ማለት እዩ ከይፈተኻ። ብሓጺሩ ጥቕሚ ናይ ቋንቋ ብዙሕ እኳ እንተኾነ ኣሕጺረ ከዕልለካ። ኣብ ሓደ ዓዲ ድኻ ሰብኣይ ስራሕ ስኢኑ እንዳማረረ ከሎ ፈጣሪ ይረኽቦ እሞ፣ "እሂ ዝወደይ፣ ኣነ ከለኹልካ እንታይ ኮንካ ኢኻ ትጭነቕ ትሓዝን? ዝደለኻዮ ነገር ሕተተኒ እሞ ክገብረልካ። ገንዘብ ዲኻ ትደሊ ወርቂ ዋላስ እንታይ?" ምስ በሎ ፈጣሪ፣ እቲ ሰብኣይ ሕስብ ኣቢሉ፣ "ንዝኾነ ሰብ ድዩ እንስሳ ዝረዳድኣኒ ቋንቋ ሃበኒ" በሎ። "እዚ ቀሊል ጸገም የለን፣ ክህበካ እንድየ፣ የግዳስ ኣነ ከም ዝሃብኩኻ ንዋላ ሓደ ከይትነግር፣ እንተ ነጊርካ ግና ኣብታ ዝነገርካላ ሰዓት ክትሞት ኢኻ" ምስ በሎ፣ ሕራይ ኢሉ ስለ ዝተሰማምዐ ዘሎ ዘበለ ናይ ሰባት ይኹን ናይ እንስሳታት ተዋሂብዎ ከደ እሞ፣ ካብታ ሰዓት ጀሚሩ እንተስ እንዳስተርጎመ ድዩ እንተስ መልእኽቲ እንዳተለኣኸ ኣብታ ሃገር ህቡብ ፍሉጥ ኮነ። ሰባት ክምጉሶ ፈላጥ ክብልዎ ጀመሩ። ሰበይቱ ግና "ሀ" ኢልካ ይሁ ዘይብል ዝነበረ ሰብኣይ እንታይ ሚስጥሩ እንዳበለት ንክትፈልጥ ክትትኽትኾ ጀመረት። "ኣይነግረክን እየ" እኳ እንተበላ፣ "ወይ ንገረኒ ወይ ከዓ ክፈትሓካ እየ" ኢላ ሞኽ ምስ ኣበለቶ፣ "እሞ እንተነጊረኪ ክሞት እየ" ምስ በላ፣ "ዋላ ሙት እምበር በቃ ግድን ክትነግረኒ ኣለካ" ኢላ ሞኽ ምስ ኣበለቶ ደጋጊማ፣ "በሊ ቅድሚ ምማተይ መተስከሪ ከዳሉ" ኢሉ ዝቕረብ ዘበለ ቀራሪቡ ህሩድ ሓሪዱ ንክነግራ እንዳተዳለወ ከሎ፣ ነቲ ዝተሓረደ ተረፍ መረፍ ክበልዑ ዝመጹ ኣኽላባት ክሓምይዎ ሰምዐ። ኣታ እዚ ሰብኣይ ክንደይ ይዕሹ እዩ። ከም ዝሞት እንዳነገራ እዚ ኩሉ መተስከሪ ኣዳልዩ ናይ ብሓቂ ትፈትዎ እንተኮይና፣ ካብ ሰብኣይ ዘይፈልጦ ሚስጥር ዶ ይኣብየኒ ኢላ ኣይተንገረን ዘይትብል ምስ በሉ፣ ኦይ ኢሉ እንዳኸደ ከሎ፣ እቶም ሊሎ ክዛረቡ ሰምዐ መሊሱ። ካብ ዝመውት ዘይፈትሓ፣ ፈቲሑ ካልእ ዘይምርዖ ክብሉ ምስ ሰምዐ፣ እዞም እንስሳታት ጽቡቕ ኣሎ፣ ንመን ክሕሾ ኢለ ዝመትኩ ኢሉ ንዓ ፈቲሑ፣ ፍቕርኻ እዩ እምበር ዘገድሰኒ ምስ ትብል ሰበይቲ ተመሪዑ ብሰላም ክነብር ጀሚሩ ይብለካ። ስለዚ ዳዊት ቋንቋ ማዕረ ክንድዚ እዩ ዓቕሚ ዘለዎ። ናይ ዝኾነ ሃገር ቋንቋ ክትፈልጥ ኣይጽላእን እዩ። እዚ ግና ናይ ኣዴኻን ኣቦኻን ቋንቋ ኣብ ዋጋ ዕዳጋ እንዳኣተኻ ክኸውን የብሉን ምስ በለቶ፣ ማለት ምስ በላ፣ ሕዘኒ በለ። ንኣብነት ኣብቲ ናይ ካምፓላ ኡጋንዳ ተኸታታሊ ድራማ መስሓቕ ገለ ምሽ ጀሚሮማ ነይሮም። ደሓር ከማን ንካናዳ ዶ ገለ ከይዱ ኢሎም ዘቋረጽዋ ርኢኻ ዶ ትኸውን? እንድዒ ኣይዘከርክዋን ምስ በላ፣ ብዝኾነ ኣብታ ድራማ ዝብላዕ ዘረባ ተዛሪቦም ነይሮም። ማለት ሓደ ሓደ ሰባት እንታይ ይገብሩ መሲልካ? ትግርኛ መቋየቒ እምበር ንፍቕሪ ኣይገልጽን እዩ፣ የኔ ቆንጆ ዶ የኔ ፍቅር ገለ እንዳበሉ ነዚ ትግርኛ ይሸራርፍዎ። ቡምባ ጽቡቕ ጌርካ ከየግጠምካያ እንተ ገዲፍካያ እንታይ ትኸውን? ማይ ጥብጥብ ተብል ሓቀይ? ፊስቶ ኣብ ቅድሚኣ ጌርካ ድሕሪ ሰሙን እንተ ተመሊስካያ እታ ፊስቶ መሊኣ ክትፈስስ ትጸንሓካ። እንድሕሪ ኣብኡ ከለኻ እንተ ገዲፍካያ ከኣ ነቲ መሬት ሸራሺራ ትጸንሓካ። ስለዚ ወይ ነቲ ኣምሓርኛ ፈሊጥካ ምስቶም ዝኽእሉ ሰባት ክትዛረቡ ኣለካ። እንተዘይኮኑ ሸራሪፍካ ሸራሪፍካ ኣይ ትግርኛ ኣይ ኣምሓርኛ መንጎ መንጎ ኣትሪፍካ ሓደ መግለጺ ናይ መንነት ቋንቋ ስለ ዝኾነ መንነትካ ኣብ ምልክት ሕቶ ተእቱ ኣለኻ። ቅልውላው መንነት ዘለዎ ሰብ ከኣ ሳዕቤኑ ብዙሕ ብዝኾነ ናይ መንነት ነገር ተዘርዚሩ ኣይውዳእን እዩ እንድዩ። ካልእ ግዜ ብሰፊሑ ክንዘራረብ ኢና። ስለዚ ብዙሕ ቋንቋ ምፍላጥ ኣዝዩ ጠቓሚ እኳ እንተኾነ ሰረትካ ግና እንዳረሳዕካ ክኸውን የብሉን ኣይመስለካን ምስ በለቶ፣ ሓቅኺ ሳምሪ እንዳመስገና ኢና ስለቲ ምኽሪ በላ እሞ ዝበለሉ ኣቑሑት ከለዓል ክብል ከይትትንክፍ ምስ ከድኩ ተርክበሉ ኢላ ኣቑሑት ኣላዒላ ሓጻጺባ ኣብ ጥቕኡ መጺኣ ኮፍ ክትብል ናይ ዳዊት ቴሌፎን ክትድውል ሓንቲ ኮነት። ኦሮማይ እዚ ወዲ ቀሲኑ ስርሑ ኣይክሰርሕን እዩ። እንቋዕ ከማን ጽባሕ ቀዳም ኮነ። እሂ እንታይ ክሰምዓካ ሳሚ ምስ በሎ፣ ፖርቶፊልዮ ገዛ ገዲፈያ ድየ ከይደ ኣብ ጁባይ ስኢንያ ምስ በለ ሳሚ ሰሓቕ እንዳበለ ቆ ዳዊት ቦርቶፊሎ ከም ዘይጥቀም ስለ ዝፈልጥ፣ "እወ ኣብ ገዛ ኢኻ ገዲፍካዮ፣ ወዲኻ ዲኻ?" ምስ በሎ፣ "ኣይወዳእኹን፣ ገዛ ኢኻ ዘለኻ ምሽ? ኣታ ወዲ ከይደ እስከ ክሳብ ዝፍደስ ኣብ ገለ ዘወርወር ኢልካ ምስኣ ጉጅም ኣይትበል" ምስ በሎ፣ ሳምሪ "ኣነ ዝኸፍሎ ወፂኹም ተዘናግዑ ይብለና ኣሎ ሳሚ" ምስ በላ ኣዊሉ፣ "ኣነ ሳሚ ዶ? ጽናሕ ጥራሕ ከርእየካ" እንዳበለ ኣብ መንጎ ስራሕ ተሓቢኡ ይድውል ስለ ዝነበረ፣ እዚ ተኳል ቆልዓ እንዳበለ ቴሌፎኑ ዓጸወ። "ኪድ ከምኣያ ሳምሪ ክሳብ ትኸይድ ተኻኽ ከብለካ ግርም መዘናግዒ መቐኒ ረኺበ" እንዳበለ ከሎ፣ "ኣይተጸምዋ ኣዛውራ ድዩ ክብለካ ጸኒሑ ኣላ ሳሚ ለባም ሰብ። ይሂ ሳምሪ ዘወርወር ክትብሊ ትደሊ ዲኺ?" ምስ በላ፣ "ደሓን ኣብዚ ኮይና ንዕልል ዳዊታ። ስማዕና እንዶ ባ ዳዊታ ክሓተካ፣ ሓንቲ ጓል ፈቴካ እንተ ትብለካ እንታይ ምስ በልካያ?" ምስ በለቶ፣ "ዋው ጽቡቕ እምበር" ኢለ ስሕብ ኣቢለ ግጥም ኣቢለ ይስዕማ እንዳበለ ናብ ኣፋ ገጻ ቅርብ ምስ በለ፣ "ኪድ ግናይ" እንዳበለት ድንን በለት። "ግዳ ሓቂ ጽቡቕ ኣይምተሰማዓንን። ኣነ ንጓል ደኺመ ጽዒረ ክረኽባ ከለኹ እዩ ዝብርሃኒ። ደሓር ከኣ ወዲ ክሓትት ከሎ እዩ ጽቡቕ ንኹሉ ነገሩ።" ኣበሃህልኡ ስለ ዘየሐጎሳ ገጻ ክለዋወጥ ጀመረ እሞ፣ "ማለት?" ምስ በለቶ፣ "ማለት ዶ? ንኣብነት እታ ጓል ትሓቶ እሞ ኣይኮኒ ምስ ዝብላ ስምዒታ ማራ እዩ ዝጉዳእ። ወዲ ግና ሓቲቱ ኣይኮኒ ምስ ዝበሃል ክጸሮ ይኽእል እዩ። ደሓር ከኣ እቲ ወዲ ኣፉ ዘይሕዝ ወይ ከኣ ተጃሓራይ እንተኾይኑ፣ ክስቶ ሓቲታትኒ እንዳበለ ምዝራቡ ስለ ዘይተርፍ ናታ ሚዛን ክፈኩስ ከሎ፣ እንተ ናቱ ግና ይውስኽ። እምበር ኣዋልድ ብነብሰን ተወዳደርቲ ስለ ዝኾና ጓል ትጥምት ወዲ ስለ ዝደልያ ናቱ ወረቐት ሰማይ ትስቀል። ስለዚ ብኩሉ ሸነኻቱ ርእየ ኣነ ክሓታ እምበር ክትሓተኒ ኣይብርሃኒ። እዚ ናተይ ርእይቶ እዩ፣ ካብ ሓልዮት ዝተበገሰ፣ ምናልባት ሰብ ነናቱ ኣጠማምታ ክህልዎ ይኽእል" ምስ በላ፣ ሳምሪ ኣይተዋሕጠላን። ኣብ ቅድሚኣ ዓቢ ስራሕ ይጽበያ ከም ዘሎ ተፈለጣ። እምበርከ ብኸምዚ ናቱ ርድኢት ይፈትወካ ክትብሎ ኣይትኽእልን እያ። እስከ ይኹን በለት እሞ፣ "ኣብ ፍቕሪ ዓለም ከ ጓል ካባኻ እንተ ትዓቢ ከመይ ትሪኦ?" ምስ በለቶ፣ ኣላ ሳምሪ፣ "ዕላልኪ ኣይጸላእኹን፣ ግና ናይ ደሓን?" እንዳበለ ቀው ኢሉ ምስ ጠመታ፣ "ክፈልጥ ስለ ዝደለኩ ጥራሕ ከመይ ትብል ንገረኒ። ብዝኾነ ኣነ እንተ ደኣ ክልቴኻ ብልቢ ተፋቒርካ" ምስ በለ፣ ህርመት ልባ ቁሩብ ፍጥነታ ክትውስኽ ጀመረት። ዘረብኡ ገዲፉ ማይ ሰተየ እሞ ቀጸለ። "እንተ ደኣ ክልቴኻ ብልቢ ተፋቒርካ ዕድመ ቁጽሪ ዝብል። ኣብ ፍቕሪ ዓለም ቁመት መልክዕ ገለ ዘይኮነ ዘገድስ ሓቀኛ ንጹሕ ፍቕሪ ጥራሕ እዩ። እዚ ክብል ከለኹ ግና እቲ ናይ ዕድመ ፍልልይ ኣመና ዝተጋነነ ክኸውን የብሉን። እምበርከ ናይ ኣተሓሳስባ ፍልልይ ስለ ዝመጽእ። ንኣብነት ንሳ 33 ኮይና ንሱ 20 እንተኾይኑ፣ እዚ ግዝያዊ ፍቕሪ ምናልባት ክምስረት ይከኣል እዩ። የግዳስ ዕምሩ ግና ነዊሕ ኣይክኸውን እዩ። ብሕጽር ዝበለ እቲ ዘለኻዮ ክሊ ዕድመ እውን ይውስን እዩ። እምበርከ ብስለትካን ተመክሮኻን ርድኢትካን ብኡ መጠን ስለ ዝዕቀን" እንዳበለ መሊሱ ነቲ ማይ ሒዙ ዝነበረ ቢኪር ኣልዒሉ ሰተየ። ሳምሪ ብመልሱ ዝዓገበት እያ ትመስል፣ ፍሽኽሽኽ በለት። እምበርከ ፍልልይ ዕድሚኦም ኣመና ዝተጋነነ ስለ ዘይኮነ ኣብዚኣስ ቁሩብ ተስፋ ረኸበት። ሳሚ ካብ ስራሕ ሰዓት 5 ገዛ ምስ ኣተወ፣ ዳዊት ኣብ ናይ ሳምሪ ሰለፍ ተተርኢሱ ጸጉሩ እንዳዳሃሰሶ ተመሲጦም ፊልም እንዳረኣየ ምስ ተዓዘበ፣ "ኦ ማይ ጋድ፣ ኣታ እዚ ወዲ ኣይፈትዋን እየ እንዳበለ እሞ ኸዓ ኣብ ሰለፋ ደቂሱለይ" እንዳበለ ብውሽጡ፣ "ከመይ ውዒልኩም? መፍትሕ ናይ ማዕጾ ኣብቲ ናይ ሳሎን ጣውላ ዘይኣመሉ" እንዳሰንደወ ምስ በሎም፣ ሳምሪ ብስክፍታ ንዳዊት ድፍእ ኣቢላ፣ "እንቋዕ ብሰላም መጻኻ ሳሚ" ምስ በለት፣ "ዳንከ ሳምሪ፣ ሓቀይ ኣይጸመውክን?" ኢሉ መልሳ ከይሰምዐ፣ "ዳዊት ሓንሳብ ዶ ክዛረበካ?" እንዳበለ ናብ መደቀሲኡ ሕልፍ በለ። ዳዊት እንታይ ክብሎ ከም ዝኾነ ስለ ዝተረድኦ እንዳሰሓቐ፣ "መጻና ሳምሪ" ኢሉ እግሪ እግሩ ሰዓበ። ኣብቲ መደቀሲኡ ምስ ኣተወ፣ "ዳዊት እንታይ ክትገብር ጸኒሕካ? ኣይፈትዋን እየ ገለ ብዛዕባ ዋላ ሓንቲ የብለይን ትብል ኣይነበርካን ዲኻ?" በሎ ናይ ልቡ ዝሓርቐ ዝመስል። "እወ፣ ሕጂ እውን ምስኣ ዋላ ሓንቲ እኮ የብለይን። የግዳስ እዚ ልስሉስ ኣጻብዕታ ንጸጉሪ ክድህስሶ ከሎ ዝፈጥረልካ ባህታ ዋው ዘብል። ሰዓት ክንደይ ድየ ኣብ ሰለፋ ደቂሰ መሲልካ?" ምስ በሎ፣ "ኮነ ኢልካ ዲኻ ክተሕርቐኒ ሄኽ ትብል ዘለኻ ሓቀይ?" ምስ በሎ ሳሚ፣ ኣላ ሳሚ ኣይትሕረቕ፣ ቀኒእኻ ማለት ድዩ? ሰብኣይ እንዲኻ፣ ሕጂ ስብእነትካ ርኢ። እንድሕሪ ፈቲኻያ ኣለኻ፣ ፈቲኪ ኣፍቂረኪ በላ። ምሽ ንቁም ነገር ገለ እየ ዝደልያ ትብል ኔርካ። ስለዚ ሽላሎ ቆሊባሎ ኣታ ወዲ የሐጉሰኒ ኢሉ ናብ ሳምሪ ተመልሰ። ሳሚ ነብሱ እንዳተሓጸበ ክሓታ ዶ ዋላስ ይብል እሞ መሊሱ ኸኣ ንዳዊት ክትርኢ ኢላ መጺኣ ኣይ ሰሙን ሳልስቲ ፈቲኪ ክብላ እንታይ ክትብልያ እምባ ሃንደበት ዶ ይኾና? ኣነ ኸ ናይ ብሓቂ ኣፍቂርያ ድየ ዋላስ ንሓዳር ስለ ዝተመነኹዋ እየ? ምዃን ተፋቒርካ ክትምርዖ ከለኻ እንድዩ ጽቡቕ፣ የግዳስ ፍቕሪ እውን ድሕሪ ሓዳር ክመጽእ ስለ ዝኽእል ቁሩብ ጥራሕ እንተኢላትኒ ከም ዝበሉ ኣብቲ ትቅመጠሉ ከተማ ገሊኦም ቦግ ከብልዋ እዮም ይብል እሞ መሊሱ ኸኣ ምዃን ኣወዳት የብሎም እዮም ዝኾኑ እምበር ነዚኣ እንዳረኣየ ክጽመሙ ኣይምኽኣሉ ወይ ዓይኖም ኣይሰርሕን ክኸውን ኣሎ እንዳበለ ከመይ ኢሉ ከም ዝሓታ ክሓስብ ጀመረ። ሳምሪ ልቦናኺ ማራ ይመስጥኒ እሞ ከምዚኦም ነፍቅረኪ ኢና እንዳበሉ ጠባቢሮም ድላዮም ምስ ረኸቡ ጠንጢኖመን ዝኸዱ ዘይኮንኩስ ንቁም ነገር እየ ዝደለየኪ፣ ዝተረፈ ህይወተይ ምሳኺ ከሕልፎ እየ ዝደሊ ይብል እሞ ክላእ ካልእ ምባል ይሓይሽ እንዳበለ ከሎ ኣብቲ ባኞ ኣትዩ ስለ ዝደንጎየ ዳዊት ንዓ ትረር ክብሎ ምስ ተጸግዐ ናብቲ ማዕጾ በይኑ ክዛረብ ሰምዖ። ሳምሪ ናብራ ኤሮጳ ሰብኣይ ጥራሕ ሰሪሑ ስለ ዘይክእሎ ከምዚ ከማኺ ስርሓ ዝሓሰት ሰብ ኣብ ጎንኻ ክትህሉ ትዕድልቲ እሞ በቃ ፈተኪ ስለ ዘለኹ ተዛሪቡ ከይወድኦ ከሎ ዳዊት ኣብ መንጎ ዘረብኡ ብምእታው ተመርዓውኒ በላ ምስ በሎ ብዘይ ልቡ ግዲ ዓው ኢሉ ይዛረብ ከም ዘሎ ዝተሰወጦ እዩ ዝመስል። ኣነ ሳሚ ዶ እንዳበለ ኣታ ከም ገለ ከርእየከ ሸበድበድ ክብል እቲ ማይ ስለ ዘንሸራተቶ ናብቲ መሬት ሰጣሕ ምስ በለ ዳዊት ብሰሓቕ ክርትም በለ። ኣታ ደሓን ዲኻ? ኣብ ቅድሚኣ ደኣ ኣምቡላንስ ገለ ጸዊዕኻ ክትሓታ ኣለካ እምበር ብዝኾነ ንዓ ተደረ ደንጒኻና እንዳበለ ናብ ሳምሪ ተመልሰ። ሳሚ ከርእየከ እንዳበለ ክዳውንቱ ተኸዳዲኑ በቃ ጽባሕ ቀዳም ዘላ ኣብ ዓላ ኣጸምው ኣቢለ ክሓተ ኣብ ዝብል መደምደምታ ምስ በጽሐ ሓንከስ እንዳበለ ናብ በዓል ዳዊት ከደ። ሳሚ ካብቲ መሐጸቢ ነብሲ እንዳ ሓንከሰ ምስ መጾም፣ ሳምሪ ደሓን ዲኻ ምስ በለቶ፣ ደሓን ምዃኑ ሓቢሩ ናብቲ ተቐሪቡ ዝነበረ መግቢ ሕልፍ በለ። ድራር እንዳበልዑ ከለዉ፣ ሳሚ ንሳምሪ ብምሉእ ዓይኑ ደፊሩ ክጥምታ ኣይከኣለን። ከም ቀደሙ ጽቡቕ ገይሩ ክበልዕ ኣይተራእየን። ሳምሪ ኣታ ዘይትበልዕ ክትብል ከምዛ ጋሻ ብገዛ ገዝኡ ተጋየሸ። እምበርከ ናይ ጽባሕ ነገር ከተሓሳስቦ ስለ ዝጀመረ፣ ንፍቕሪ ክሓታ ምባሉ ጽቡቕ ኣሎ የለን ይርድኦ የለን። ከመይ ኢሉ ከም ዝሓታ ካብ ሕጂ ዓቕሉ ጸበቦ። ነዚ ዘስተብሃለ ዳዊት ኮነ ኢሉ ሳምሪ ሓፍተይ ብልዒ እዚኣ ስተ እንዳበለ ምቅብጣር ምስ ኣብዝሓላ ብዒንቱ ክገንሖ እንተፈተነ የግዳስ ሳምሪ ከይትርእዮ ስለ ዝተሰከፈ ተጸሚሙ ስቕ ክብል ወሰነ። ሳምሪ ግዳ እቲ ናይ ዳዊት ሓልዮት ናይ ሓጎስ ስምዒት ክፈጥረላ ጀመረ። ይዋኣ ከይተረድኦ ዳዊት ንሳሚ ከሕርቕ ክብል ይጎድኣ ከም ዘሎ ኣይተፈለጦን። ድራር ምስ ተበልዐ ቡን እንዳሰተዩ ከዕልሉን ጀመሩ። ቅሳነት ነብሳ ተሓጻጺባ ኣብ ሳሎን ኮፍ ኢላ ከላ፣ ቴሌፎና ድምጺ ምስ ገበረት፣ "እዚ ካበይ ጠፊኡ ሕጂ ዝድውል?" እንዳበለት ተቐቢላ። "ሄሎ ተስፌ ሓወይ፣ ኣታ ሽፍታ ከመይ ቀኒኻ? ኣበይ ጠፊእካ ኢኻ ሕጂ ትድውል?" ምስ በለቶ፣ "ቅሱን ጽብቕቲ ፍጥረት ሳክት ኣይጠዓመንን ሸቕል ገለ። ብዝኾነ ናብ ዘምጽኣኒ ክኣቱ ኣቲ ቅሱን ናፊቓ እኮ እየ ዝድውል ዘለኹ እታ ዘልመድክኒ" ምስ በላ፣ "እንታይ ማለትካ እዩ? እዋ ጠፊኤኪ ዶ? ኣታ በቃ መምስ ደለኻ ጥራሕ ኢኻ ትድውል፣ ደሃይ ክትገብር ደዊልካ ከማን ዘይትፈልጥ?" ኣላ ቅሱን። "ንሱ ጽቡቕ ኣለኺ፣ ብዝኾነ እሞ ሎሚ ምሸት ከመይ ኢና?" ምስ በላ፣ ሕስብ ኣቢላ ክላ፣ "ቤነይ ካብ ዘምሲ በቃ ደሓን ምጻእ" ምስ በለቶ፣ "ገዛ ኣለኺ?" እወ ኣለኹ እንዳበለት ከላ ማዕጾ ድምፂ ገበረት። መን ደኣሉ እንዳበለት ተዛሪባ ከይወድአት ኣነ ቅሱን ቁራይ ትወድአኒ ቀልጢፍኪ ክፈትኒ ምስ በላ ዋ ተስፌ ኣብ ካልእ ደኣ ከምኡ ዘይትሰልጥ ገዛ ይሃሉ ኣይሃሉ ከይረጋገፅካ ድኻ ትመፅእ እንዳበለት ምስ ከፈተቶ ንእጉርታ ምስኣም ገዲፉ ናብ ከንፈራ ምስ ከደ ብኣመልካቲት ኣጻብዕታ ንከንፈሩ ድፍዕ እንዳበለት ሰላምታ ገዲፋ ናብ ሳሎን ኣምርሐት። ተስፋይ ካብ ገዝኣ ናይ 40 ደቂቕ ገዝኡ ስምዒቱ ክግንፍሎ ከሎ ኣብ ቅሳነት መጺኡ ዘዝሕል። ንቅሳነት እንተዘይረኺበያ ናብ ሳሚ ክኸይድ እንተዘይኮይኑ በታ ዝመጻኽዋ ባስ ክምለስ እንዳበለ እዩ ንዕድሉ ዝመጸ። ቅሳነት ወልፊ ዱ ኮይንዋ ዋላስ ትገብሮ ነገር ግዲ ዝሄዋ ኮይኑ ንኺዶ ናብ ዓራት እንተኢልካየ እንዳዮ ምባል ኣይተሓምቕን እያ። ተረዲድካ ድኻ ዋላስ እንተበለቶ እኳ ንዓኽ ክድረር ኢለ መጺእ ጥራሕ ሕጂ ዶ ክንገብረላ ጸኒሕና እንዳበለ ናብ ከንፈራ ጽግዕ ምስ በለ ቁሩብ ዶ ሓቀይ ይምስልና መቸም ሕጂ ከምዘይትምለስ ፍሉጥ እንድዩ ምሳይ ኢኻ ተሓድር እንዳበለት ነታ ደው ኣቢላታ ዝነበረት ደርፊ መሊሳ ቀጸለታ። ተስፋይ ግና ክሳብ ሽዑ ክጽመም ዝኸበደ እዩ ዝመስል። ዘረባ ገዲፉ መጀመርታ ጸጉራ ክድሕሳ ጀመረ። ብምቕጻል ብድሕሪት ናይ ኢዱ ተጠቂሙ ሓንሳብ ምዕጉርታ ሓንሳብ እዝና ክተናኸፋ ምስ ጀመረ ነብሳ እንዳረሰነ ምስ መጸ ናብኡ ገጻ ምስ ጠመተት መሊሱ ድንን ኢሉ ንክሳዳ ምስ ሰዓሞ ኣብቲ ሳሎን ብሕቋኣ ስለ ዝደቀሰትሉ ከንፈሩ ናብ ከንፈራ ሰዲዱ ደጋጊሙ ምስ ሰዓማ ንሳ እውን ግብረ መልሲ ስለ ዝሃበቶ ነቲ ማልያ ክወፅኣላ ክቃለስ ምስ ረኣየት ሃፍ ኢላ ባዕላ ኣውፂኣ መሊሳ ከምታ ዝነበረታ ምስ ኮነት ቀስ ኢሉ ብየማነይቲ መንኮባ ጀሚሩ ብክልቲኡ ወገን ናይ ርጅኣ መትሓዚኣ ምስ ኣምለቆ ከክንዲ ፓፓዮ ዝኣኽላ ኣጥባታ እንቋ ብደሓን መጻኻ ክብላ ክመስላ ፈጢጠን ምስ ተዓዘብዎ ኢዱ ሰዲዱ ከምዛ ፊኖ ናይ ሕምባሻ ክሓስን ምስ ጀመረ በብቁሩብ ስምዒት ናይ ቅሳነት ክውስኽ ስለ ዝጀመረ ብዘይ ልባ የዒንታ ኣሚታ ክትስዕሞ ምስ ጀመረት ናይ ላዕለዋይ ክዳኑ ኣውፂኡ መሊሱ ናብ ስሪኡ ቀጸለ። ብቁምጣ ምስ ተረፈ ነቲ ናታ ቱታ እውን ቀስ ኣቢሉ ኣውፅኣላ። ራስ ብራስ ተፋጠጥ ምስ ኮነ ካብ ጅብኡ ኮንዶም ከምፅእ ኢሉ ሓሰስ ምስ በለ ኮንዶም እንተበልካስ ኮንዶም ትመስክር። ኮንዶም ስባ ኣብቲ ውሽጢ ኣውቶቡስ ገና ኮፍ ምስ በለዩ ካብ ጅብኡ ናብቲ ኮፍ መበሊ ዝወደቐት። እዋ እንዳበለ ንቕሳነት ምስ ተዓዘባ ብስምዒት እንዳተቐለወት ምስ ረኣየ እንታይ ከም ዝገብር ኣቕሉ ጸበቡ። በዓል ዳዊት ቡን እንዳሰተዩ እንዳሰሓቑ እንዳኣለሉ ከለዉ ናይ ሳሚ ቴሌፎን ድምፂ ገበረት እሞ ተቐቢሉ ደሓር ክምለሰካ ኢሉ መሊሱ ዓጸዋ። ስምዓኒ እንዶ ሳሚ፣ ካብ ትማሊ ተዓዚበካ እንዴ ሞባይል ገለ ክትጥውቕ ኣይረኣኹኻን፣ ካይገረመን ኣይተረፈን ምስ በለቶ ሳምሪ። ኣላ ሳምሪ፣ ቀዳማይ ነገር እዚ ኩሉ ክትዕልና መጺእኸስ መሊስና ሞባይልና ሒዝና እንተተጸጊዕና ደኣ ናይ ምምጻእኺ ትርጉም እንታይ እዩ? ደሓርካ ኣነ ኣገዳሲ ሓበሬታ ወይ ክመሃረላ ወይ እንተተደዊሉለይ ክድውል እንተደልየ ጥራሕ እየ ዝሕዛ እምበርከ ብግዜ ተመሪሐ ዝኸይድ ሰብ እየ። እቲ ገሊኡ ሰብ እኮ ጠቕሚ ንዘይረኽበሉ ብኢንስታግራም ጀሚርኪ ፌስቡክ፣ ቲክቶክ፣ ስናፕቻት 6-7 ሰዓታት ኣብኡ ዝገብሩ ኣለዉ። ከም ናተይ ርድኢት ምዝንጋዕ ኣይጽላዕን እንድዩ። የግዳስ ንሶም እንዳረብሕሉ ንስኻ ጥቕሚ ዘይትረኽበሉ እንተኾንካ ቀዳማይ ነገር ንጥዕናኻ ብፍላይ ንዒንትኻ ጽቡቕ ኣይኮነን። ካልኣይ ነገር ንጁባኻ እውን ኣይጠቅምን እዩ። እንታይ ኣለዎ እስከ እቲ ገሊኡ ግዜያት ነብስኻ ዝልውጥ ትምህርቲ እንተረኣኻሉ? ኣብዚ ሎሚ ግዜ እኮ ቤት ትምህርቲ ምኻድ ኣየድልየካን እዩ። ኣብ ገዛኻ ድላይካ ክትመሃር ትኽእል ኢኻ። ናይ ኮምፒተር ክኢላ ዲኻ ክትኮን ትደሊ? መሻጢ፣ መግቢ ምድላው፣ ኮታስ ተዘርዚሩ ኣይውዳእን እዩ ከከም ዝንባለኻ። ኣነ እንታይ ከም ዘሕርቐኒ ትፈልጡ ዲኹም? እንዳበለ ንክልቲኦም ጠመቶም እሞ ዘረብኡ ቀጸለ። ፈቐዶ ፌስቡክ፣ ዩቲዩብ ዘይጠቅም ወረ ምስማዕ። ኣታ ናይ ገሊኦም ዘረባ እኮ ዕረ እዩ። ምዃን ንሳቶም እንታይ ዘይገበሩ? እቲ እቲ ጸገም ዘሎ ኣብቲ ዝሰምዕ ሰብ እዩ። እቲ ዝሰምዕ ሰብ ከመዛዝን ኣይደልን እዩ። ንኣብነት ምናልባት እቲኦም ዝዛረቡ ሰባት ደፊሮም ኣብ ቅድሚ ማስ ሜድያታት ስለ ዝወጹ ኩሉ ዝዛረቦ ቅኑዕ ኢልካ ሃህ ኢልካ ዋላ እውን ናብ ጸርፊ የእትወካ ስቕ ኢልካ ትሰምዖም። ድሕረ ባይኦም እንተጽናዕና ግና ፊደል ዘይቆጸሩ ወይ ብዛዕባ ዝዛረብኦ ዋላ ሓንቲ ኣፍልጦ ዘይብሎም ክኾኑ ይኽእሉ እዮም። ሓደ ሰብ መጺኡ ጻዕዳ ሕብራ ክንሳ ጸላም እያ ዝብለካ እንተኾይኑ ደጋጊሙ ስቕ ኢልካ ትሰምዖ እንተኾይንካ ቅንይ ኢልካ እውን ንስኻ ከምኡ ኢልካ ምዝራብካ ዘይተርፍ እዩ። ስለዚ ኩሉ ዝለፍለፈ ሰብ ቅኑዕ ማለት ኣይኮነን። ፈጣሪ ዘመዛዝን ሓንጎል ሂቡካ ኣሎ። ሰሚዕካዮ ዝሕሸካን ዘይሕሸካን ማሚ። ጥቕሚ ዘይህበካ እንተኾይኑ ጠቕሊልካ ግደፎ። ሽዑ ሰማዕቲ ምስ ሰኣኑ ንመን እዮም ክልፍልፉ? ነቲ መንደቕ ናይ ገዝኦም ዋላስ እንታይ እዩ? ሽዑ ሓቀኛ ንሰብ ክጠቕሙ ኢሎም ዝተበገሱ እንተኾይኖም ነብሶም ቀይሮም ዝብላዕ ዘረባ ሒዞም ክመጹ እዮም። ስለዚ ብፌስቡክ ይኹን ብካልእ ዝልፍልፍ ሰባት ነቲ ሕብረተሰብ ዘይጠቅም ዘረባ ብዓሌት፣ ሃይማኖት፣ ብሄር እንዳፈላለዩ ኣብ መንጎ ተሳንዩ ተኸባቢሩ ዝኸይድ ህዝቢ ህውከት ዘእትዉ እንተኾይኖም ገጽ ዝበሃል ክትህቦም የብልካን። ኣታ ብፍላይ ገሊኦም ኣብ ዩቲዩብ ዘለዉ እኮ ኣታ ንዓና በዚ ኣባሊኦም ምሸት ምሸት ብኣና እንዳሰሓቁ ክንደይ ሰብ ሪኦምለይ እዚ ዝፈነኽዎ ቪድዮ ክንደይ ገንዘብ የእትዩለይ ክብሉ እዮም ዘምስዩ። ንሳቶም እንታይ ገደሾም? ወርሓዊ ኣማኢት ይኹን ኣሽሓት ይረኽብሉ ኣለዉ። ንሕና ደቂ ገርሒ ልባ ኸዓ ቀዳማይ ነገር ግዜና ንኸስር፣ ሽዑ ዓይንና ነጠፍእ፣ ብምቕጻል በቲ ናቶም ዘረባ ተካልና ክንሓርቕ ክንበሳጮ ንሓድር። ኣበየናይ ሰማይ እስከ ክጸሓፈና እዩ? ስለዚ ሳምሪ ከም መዛዘሚ ማሕበራዊ ሜድያታት ክትጥቀም እንተኾይንካ መጀመርታ ንነብስኻ እንታይ ረብሓ ኣለዎ ኢልካ ክትሓታ ኣለካ። ብምቕጻል ክትዘናጋዕ እንተደሊኻ ሰዓታት ፈሊኻ ተዘናጋዕ። ሃጠው ቀጠው ዘረባ ዘይምስማዕ። ብኸምኡ ኣብ ሞባይል ብዙሕ ዘይኮንኩ ምስ በላ ናይ ብሓቂ ዝብላዕ ዘረባ ኢኻ ተዛሪብካ። ተስፋ ይገብር ዳዊት እውን ደድሕረኻ እንዳኸደ ናትካ ክወስድ። ዕድለኛ እዩ ከማኻ ዝበለ ሰብ ኣብ ጎኑ ብምህላው ምስ በለት ክምስምስ በለ ሳሚ ብሓጎስ። ሳሚ ዳርጋ ምልእቲ ለይቲ ንሳምሪ ከመይ ኢሉ ከም ዝሓታ ከሰላስል ከይደቀሰ ስለ ዝሓደረ፣ ንግሆ ኣብ ገጹ ናይ ድኻም ምስልቻው መንፈስ ይረአ ነበረ። ካብታ ዝተስኣላ ሰዓት ጀሚሩ ሃንጎሉ ብጭንቀት ተወጠረት። ነብሱ ፍርሃት ፍርሃት በሎ። ኣብ ጥቓኣ ኮፍ ኢሉ ክቆርስ ኣይከኣለን። ንሳምሪ ኣብ ዝጠመተሉ ግዜ ከብዱ ሕውጭውጭ እንዳበሎ፣ ህርመት ልቡ ፍጥነታ እንዳወሰኸት ኣሸገረቶ። ሕጂ ክሓታይ ይብል እሞ መሊሱ ስለ ዝፈርሕ ንድሕሪት ይምለስ። ብኸምዚ ነግፈረ ክብል መሬት ክጽልምት ስለ ዝደለየ፣ ከይሓተትክዋ ጽባሕ ሰንበት ንገዛኣ ክትከይድ እንዳበለ ተረበሸ። ንዓኣ ንፍቕሪ ቁም ነገር ምሕታት ኣዝዩ ከበዶ። ኣብዛ ሰዓት ኬድካ ሕተታ ካብ ትብሎ፣ ጥራሕ ነብስኻ ኣብ መንጎ እኩባት ሰባት ጉየ እንተ ትብሎ ምቀለለሎ። ኡፍ እንዳበለ ኣውረደ ኣደየበ ኣሰላሰለ። የእጋሩ ናብ ሳምሪ ገጸን ይኸዳ እሞ መሊሱ ብዘይ ልቡ ይምለስ። ብውሕዱ ልዕሊ 15 ግዜ ተወላዊሉ ይኸውን እዩ። መወዳእትኡ ግና ኣታ ክሓታይ ትብል ኔርካ ምሽ? ከይሓተትካያ እኮ ይመስል ኣሎ። ኣነ ክወጽኣልካ እየ። ወይ ሻሂ እንዳሰተኹም ደገ ሕተታ ኢሉ ዳዊት ገዲፍዎ ምስ ወጸ፣ ዝገደደ ብዘይ ጃንጥላ ካብ ሄሊኮፕተር ዝለል ከም ዝበልዎ ኩሉ ነገር ክብድብድ በሎ። ሳምሪ ብወገና ነቲ ክገብሮ ዝወዓለ ተግባራት ኣየስተብሃለትሉን። መወዳእትኡስ ኣንታ ፈጣሪ ናይ ሓያላን ሓያል በጃኻ ልባ ክፈተለይ እንዳበለ ጸሎት ናብ ኣምላኽ ኣብጺሑ ናብ ሳምሪ ገጹ ጸግዕ በለ እሞ ክዛረብ ጀመረ። ሳምሪ ሓደ ነገር እንዴ ደኣ ክብለኪ ደልየ ኢሉ ዘረብኡ እንዳተጸበየት ከላ መሊሱ ኣጽቀጠ። እሂ ሳሚ ሓወይ እንታይ እዩ ምስ በለቶ፣ ሳምሪ እንታይ ድዩ መሲሉኪ? ድንን ድንን ምስ ኣብዝሐ፣ እዋእ ሳሚ ደሓን ዲኻ ደኣ ዘይኣመልካ ምስ በለቶ፣ ሳምሪ ሓፍተይ እንታይ ድየ ክብለኪ ደልየ መሲሉኪ? ድንን ድንን ክብል ዝተዓዘበት ሳምሪ፣ እንታይ ኮንካ ኸ ሳሚ ተዛረብ እንዶ ምስ በለቶ፣ ሳምሪ ሓፍተይ ኣነ በቃ ብተደጋጋሚ ናትኪ ጽቡቕ ምስማዕ ኣብ ልበይ ከይኣተኺ ኣይተርፍን ኢኺ። ገና ዘረብኡ ከይወድእ ከሎ ናይ ሳምሪ ገጽ ክቀያየር ጀመረ። ክትዛረብ ግና ኣይተሰምዐትን። ንሱ ግና ምዝራቡ ኣየቋረጸን። በቃ ኣለኪ ምሽ፣ ከምዚ ናይ መጻኢ ህይወተይ እንታይ ከም ዝኾንኩ ምሳኺ ሰለይ ክብል ይረኣየኒ ኣሎ። ፈትየኪ በቃ ብሕጽር ዝበለ ንቁም ነገር ብሂገኪ ኢሉ ዘረብኡ ከይወድአ ሳምሪ እዋእ ትላገጽ ዲኻ ዘለኻ ሳሚ ዋላስ እንታይ ኢላ ዓይኒ ዓይኑ ምስ ጠመተቶ፣ ኣቲ ሳምሪ እንታይ ክላገጽ ደኣ? ናይ ብልበይ ውሽጠይ ወነና ወና እንዳበለ ይደፋፍኣኒ ኣሎ። ኩሉ መንፈሰይ ጽን ኢለ ምስ ሰማዕክዎ ብዛዕባኺ ጥራሕ እዩ ዝዛረብ ዘሎ። ንስኺ ብጌጋ ከማን ክትክሰሪ ዘይትግብኢ ሰብ ኢኺ። ስለዚ ሳምሪ ኣፍቂረኪ ፈትየኪ ንቁም ነገር ተመኒየኪ እየ ዝብለኪ ዘለኹ። ኣታ ሳሚ ሓወይ ጽቡቅ ጌርና ከማን ውሽጥና ዘይንፋለጥ ዓርኪ ኣለኒ ድዩ የብለይን ኣብ ፍቅሪ ወዲቀ ድየ ኣይወደቅኩን ከየረጋገጽካ ብዙሕ እንታይነተይ ከይፈለጥካ ከም ብሓንሳእ ፈትየኪ ገለ ከም ሰብ እኳ ኮፍ ኢልና ብሕት ኢልና ዘየዕለልና እዚ ንዓይ ሃንደበት እዩ ምስ በለቶ፣ ኣቲ ሳምሪ ንሱ ጽቡቕ እንዲኺ ዘለኺ። ቀዳማይ ነገር ብዛዕባ ጠባይኪ ገለ ጥዕምቲ ምዃንኪ መስክሩለይ ኣይደልን እዩ። እንተቲ ኣፍቃሪ ዶ ገለ ዝበልክዮ ዳዊት ጽቡቕ ገይሩ ስለ ዘዕለለኒ ኣለክስ ኣይብልኒ ምስ በላ፣ ሳሚ ስለቲ ንዓይ ምምራጽካ ብልቢ እየ ዘመስግነካ። ንስኻ እውን ለባም መስተውዓሊ ሰብ ስለ ዝኾንካ ኣባኻ እንተዝወድቕ ነይረ ንዓይ እውን ደስ ምበለኒ። የግዳስ ዘፍቅሮ ሰብ ኣለኒ ምስ በለት ከምዛ መርዘን ዝሓዘ ሽዕ ኣበሎ ክወሓጠሉ ስለ ዘይከኣለ ካብዛ ሕቶ ክትሃድሚ ዲኺ ከምኡ ትብሊ ዘለኺ ምስ በላ ናይ ብልባ ምዃና ምስ ነገረቶ ብሕርቃን ክቃጸል ጀመረ። እንዳረኣየ ሰምዐ ናይ ካልእ ሰብ ክትከውን ኣይተወሓጠሉን። ድሮ ናይ መጻኢ ህይወቱ ምስኣ ብኸመይ ከም ዘሕልፎ ስኢልዎ ስለ ዝነበረ ኩሉ ክዓኑ ከሎ ተረኣዮ። ምቕባሉ ማራ ስለ ዝጸገሞ ደጊሙ ናይ ብሓቃ ምዃና ምስ ሓተታ እንታይ እሞ ክሕስወልካ ምስ በለቶ ከይተረድኦ ሓፍ ኮፍ በለ። መን ደኣሉ ቀዲሙ ንኹኑ ዳዊት ኣፍቃሪ ዝበሃል ከም ዘይብላ ብዛዕባ ፍቕሪ ተዛሪባቶ ከም ዘይትፈልጥ እዩ ነጊሩኒ። ኣታ እንታይ እዩ ዝግበር እንዳበለ ምስ ውሽጡ ክበኣስ ጸኒሑ መን ደኣሉ ኮይኑ ኣፍቂርክዮ ዘለኺ ኢሉ መልሳ ከይሰምዐ ከሎ ማዕጾ ገዝኡ ጨር ክትብል ስለ ዝሰምዐ ከይዱ ምስ ከፈቶ ተስፋይ ሳሚ ሓወይከ እንዳበለ ምስ ኣተወ ከም ናይ ቀደሙ ሰላምታ ስለ ዘይጽገቦ እንታይ ኮይኑ ደኣሉ እንዳበለ ተስፋይ ደድሕሪኡ ናብ ሳሎን ሕልፍ ምስ በለ ተቐዳዲሙ የዒንቱ ኣብ ሳምሪ እየን ዝዓለባ። ናይ መን ጽብቕቲ ፍጥረት ደኣ ርኢና ዘይንፈልጥ ሓቁ ድዩ ደኣ ክኮርዓለይ ኣብ ዘይኮን ሰዓት መጺኡ እንዳበለ ብውሽጡ ተስፋ ኣባህሊሉ ንሳምሪ ተላለያ። ሳሚ ተስፋይ ኩሉ ግዜ ኣለኹም ዲኹም ካይበለ ስለ ዝመጽእ ለሚድዎ እዩ። ሎሚ ግና ኣብ መንጎ ዓብዪ ኣርእስቲ ስለ ዝኣተወ ስለ ዘይተሓጎሰ ኣታ ስቕ ኢልካ ዲኻ ትመጽእ ንቕድም ይመጽእ ኣለኹ ኣይትብልን እንተበሎ ጽቡቕ እንዲኻ ዘለኻ የግዳስ ክንደይ ግዜ ዝተመላለስኩሉ ገዛ ኣለኻ ዲኻ እንዳበልኩ ክመጽእ ስለ ዘይተዋሕጠለይ ስለ ዝበሎ ይኮነልካ ኢሉ ትም ዝበለ። ን10 ደቓይቕ ሳምሪ ትኹን ሳሚ ከይተዛረበ ስቕ ክብሉ ዝረኣየ ተስፋይ ኣብ ሕማቕ ግዜ መጺእናኩም መስለኒ ከቢድኩምና እኮ ኢሉ ተሲኡ ክወጽእ እንዳበለ ዳዊት ስለ ዝመጸ ኣታ እዚ ከም ኣሲ መጺኡ እንዳበለ ናበይ ክትከይድ ኮፍ በል ስለ ዝበሎ ኮፍ ዝበለ። ዳዊት ንተስፋይ ኣብቲ ገዛ ከም ዝመላለስ ስለ ዝፈልጦ ከጋይሾ ኣይደልየን። ንበዓል ሳምሪን ሳምን ምስ ተዓዘቦም ግና ጽቡቕ ከም ዘየለዉ ስለ ዘስተብሃለ ከም ዝሓተታ እኳ እንተዘይተጠራጠረ ከም ዘይሰለጦ ግና ክግምት ኣይተጸገመን። እምበርከ ናይ ሕርቃን ስምዒት ኣብ ገጹ ክንጸባረቕ ስለ ዝረኣየ ምስኪናይ ሳሚ ኣይከውን ተባሂሉ ማለት ድዩ እንዳበለ ማራ ደንገጸሉ። ሳምሪ እውን ዓቕላ ጸይዋ ጸኒሑ መጀመርታ ተስፋይ መጸ ማራ እያ ተሓጒሳ። ብውሽጣ እውን እዚ ዳዊት ከ ናበይ ከይዱ ትብል ስለ ዝነበረት ዳዊት ምስ መጸ እውን ፍኹስ ኢልዋ። እምበርከ ሃንደበታዊ ናይ ሳሚ ሕቶ በቲ ሓደ ከድሕላ ከሎ በቲ ሓደ ኸዓ ንወዲ ገዝኡ ኣፍቂራ መጺኣ ካልእ ፍቕሪ ክትጽበያ ፈጺማ ኣብ ሓንጎላ ስለ ዘይጸንሐ ከይገረማ ኣይተረፈን። ኣብ መንጎ ግና ዳዊት እንታይ ደኣ በይን በይን ጸኒሕካ ኢሉ ንተስፋይ ምስ ሓተቶ ምስ ቅሳነት ሃዲሩ ኢሉ ሕጂ ካብኣ ተፈልዩ ከም ዝመጸ ምስ ሓበሮም ዳዊት ንቅሳነት እንዳዘከረ ሰሓቕ ስለ ዝመልኦ ሰሓቑ ክዓግት ክቃለስ ጀመረ። ምስ ቅሳነት ምስ በሎም ኩሎም ብሓባር ኣብ ሓንጎሎም ዝመጸ ነገር እንተሎ ምዝራቡ ኣየድልይን እዩ፣ ፍሉጥ ነገር እዩ። እሞ ከመይ ሓዲርካ ምስ በሎ ዳዊት ደሓን እየ ሳላ ቅሱን እንታይ ከይሰኣነ እንታይ ደይ ኮይነ እንዳበለ ንሳምሪ ስለ ዝተሰከፈ መሊሱ ትም ምስ በለ ቀጽል ደሓን ንዓይ ደሓ ተሰኪፍካ እዛ ቅሳነት ኣብዚ ገዛውቲ ዘላ እንተኮይና ተግባራ ስለ ዝፈልጦ ኣይትሰከፍ ምስ በለቶ እንታይ ደይ ኮይነልኩም እንዳበለ ኩሉ ትማሊ ምሸት ዘጋጠሞ ብዝርዝር ምስ ሓበሮም እሞ ብዘይኮንዶ ምስኣ ሓዲርካ ምስ በሎ ሳሚ ኣታ ሳሚ እንታይ ክገብር ኢልካኒ ኢኻ? በቃ ኣብ ስምዒት ኣትያ ክትቅሎ ምስ ረኣኽዋ ኣደንጊጻትኒ። ኣታ ፈጣሪ ኣቦይ ናይ ሎማዓንቲ ጥራሕ ኣውጽኣኒ እንዳበልኩ ተደርጊመ ይብለካ። ተካል ለይቲ ሓዲረ በቃ ዘላ በዓላ ምስ በሉ ኩሎም ክዛረቡ ኣይተራእዩን። እምበርከ ቅሳነት ዝለገበቶ ወዲ ብሰላም ከም ዘይወጽእ ስለ ዝፈልጡ ብፋምርን ሳምን ክሳዶም ኣድኒኖም ስቕ በሉ። ዳዊት ግና ተፈቲኑ ንስክላ ስለ ዘወጽኣላ እሱ በቃ እዚኣ ሞያኺ እንዳበለ ምስ ውሽጡ እሞ ሕጂ ናይ ጣዕሳ ስምዒት ተሰሚዕካ ዶ ኢሉ ምስ ሓተቶ ንሱ ደኣ ኣበይ ከይተርፍ ድራር እንተለኩም ግዳ ዘይተድሩና ጠሚና ኢና ዘለና። ኣብቲ ገዝኣ ከም ጓል መጠን ወላ ሓደ ዝብላዕ ዘየለ ፒሳ ዶ ክንገዝእ ገለ ትብለኒ እንዳበለ ዓይኒ ዓይኒ ሳሚ ምስ ጠመተ ሕራይ ንዑና ነደራር ኢሉ ብድድ ምስ በለ ሳሚ ናብቲ ጣውላ መብልዒ ክኸይድ ሳምሪ እውን ንኩሽነ ገጻ ከደት። ስምዓኒ እንዶ ሳሚ፣ ሰሊጡካ ዶ? እንታይ ደኣ ዘይተሓጎስካ ትመስል? ድራር እኮ ጽቡቅ ጌርካ ኣይበላዕኻን። ክሳብ ተስፋይ ዝኸይድ እኮ ክትጽበ ጸኒሑ። ኣብቲ መደቀሲ ክፍሉ ብሕቖ ደቂሱ ሳሚ ቦሎፎን ቦሎፎን ክዕዘብ ምስ ጸንሖ ዳዊት ዝሓተተ። ግደፈና እስከ። ናይ ታሕጓስ ስምዒት ደኣ ከምዚ ድዩ? በይነይ ክኸውን ደልየ ኣለኹ፣ ጽባሕ ክዕለኪ፣ ሕጂ ክድቅስ እየ ምስ በሎ፣ ዳዊት መሬት ደኣ ሰላም ዘየላ እንዳበለ ሰላሕ ኢሉ ወጸ እሞ ናብ ሳምሪ ከይዱ ኣብ ጎና ኮፍ ኢሉ ምስኣ ቲቪ ክርኢ ጀመረ። ሳምሪ እውን ውሽጣ ጽቡቕ ከም ዘየለ ስለ ዘስተብሃለ ክሳብ በዓላ ገለ ትብሎ ክዛረብ ኣይመረጸን። ውራይ ቲቪ ምርኣዩ ደኣ ገበረ። ሳምሪ ንሽሙያ እምበር የዒንታ ናብ ቲቪ ዘቃምታ ዘለዋ ሓንጎላስ ብዙሕ ብዙሕ ዘሰላስል ዘሎ። ሓንሳብ ናይ ምንታይ ኢና ጤዋይ ትብል፣ ዳዊት ከ ኣሕሊፉ ዝሃበኒ ኣይፈትወንን ማለት እኮ እዩ። ኣፍቃሪት የብላን ዶ ገለ እንዳበለ ዝፈትወኒ እንተዝኸውን መንገዲ ኣይምከፈተሉን። እውይ ኣብ ምንታይ መንቀራቕሪ ኣትየ እንዳበለት ክተሰላስል ድሕሪ ምጽናሕ፣ ዳዊት ሓወይ ደኺመ ክዕርፍ ጽባሕ ክነዕልል ኢላ ናብ ዓራታ ከደት እሞ፣ የግዳስ ኣብ ዓራታ ኮይና ምስልሳላ ቀጸለት። የፍቅረካ እየ ክብሎ ዶ ንዳዊት ዋላስ ኣንቶይ እንዲ ኸኣ እቲ ወዲ ኣብ መንጎ ኣትዩ እምበር ንመን ኢኻ ኣፍቂርኪ ምስ በለኒ ንዳዊት ኢለዮ እንተ ዝኸውን ነይረ ብተዘዋዋሪ ዳዊት ምስ በጽሖ ነይሩ። ኣታ እንታይ እዩ ዝግበሮ በቃ ገለ ከየፍረኹ ንገዛይ ክምለስ ማለት ድዩ እንዳበለት መወዳእቱስ ክትብል ክትብል ከይተረድኣ ድቃስ ጠለማ። ሰንበት ኣርፊዶም ምስ ተስኡ ኣይ ቁርሲ ምሳሕ ብስቕታ እንዳተመገቡ ከለዉ ኣብ መንጎ ግና ቴሌፎን ናይ ሳሚ ድምፂ ብምግባር ስቕታኦም ሰበረቶ። ተቐብል ኣቢሉ ከመይ ደሓን ዶ እንዳበለ ነታ ዝደወለትሉ ጓል ጽቡቅ ገይሩ ከያዛረበ እጽውጽው ከብላ ጀመረ እሞ መወዳእቱ ክሓስበሉ ኢሉ ቴሌፎኑ ኣጸወ። ነዚ ዘስተብሃለ ዳዊት እንታይ ደኣ ናይ ደሓን ምስ በሎ፣ እንታይ ናይ ደሓን ደኣ ኣታ በትላ ሓንቲ በቃ ገለ ነገር ምስ ትደሊ ጥራሕ እያ ትድውለልካ። ግርም ጨለ ዘረባ ከኣ ኣለዋ። ሓወይ እንዲኻ ካብ ሓሊፍካ እንታይ ዶ ክትገብረለይ ኢኻ? ኣነ ከምዚኤን ኣዋልድ ማራ እየን ዘሕርቃኒ። እምበርከ ገለ ነገር ምስ ዝደልያ ጥራሕ እየን ዝድውላልካ። ኣብ ጸገምካ ይኹን ሓጎስ ግና ክርከባ ኣይረኣየን። ኣታ ናይ ብሓቂ ከም ሓፍትኻ ትሓስበካ ጓል እኮ ንኣብነት እስካብሉ እንተኾንካ ገዛኻ መጺኣ ተጸራርየልካ፣ እንጀራ ትስንክተልካ፣ ካልእ ካልእ። ካብ ክቅበላ ክህባየን ዝጓያ፣ ንስኻ ኸኣ ብዕጽፊ ትግደሰለን ትሓልየለን። ከም በዓል እዚኣ መዓር ኣፋ ኸኣ በቃ ንጥቕመን ጥራሕ እየን ዝድውላ። ኣወዳት ይኹኑ ኣዋልድ ንጥቕሞም ጥራሕ ዝድውሉልካ እንተኾይኖም ብዘይ ብጫ መጠንቀቕታ ቀይሕ ጥራሕ ክትህቦም እዩ ዘለካ። እምበርከ ምሳኻ ሃልዮም ኣይሃልዉ እንተ ፎክሳራ መኽሰብ ስለ ዘይርከቡ። ዓለም ከኣ ተመላላኢት እያ። ንሰብ ጽቡቕ ምግባር እኳ ጽቡቕ እንተኾነ የግዳስ ነቶም ተበለጽቲ ኣለሊኻ ክትርሕቖም ኣለካ። ከምቲ ክግበረልካ ትደልዮ ንካልኦት ሰባት እውን ክትገብረሎም ኣለካ። እዚ ክበሃል ከሎ ግና ንዝኾነ ሰብ ዝኾነ ነገር ክትገብረሉ ከለኻ ዝኾነ ክትጽበ የብልካን። ምኽንያቱ ከምዚ እንተ ገይረሉ ከምዚ ገብረሉ ኢልካ ጸኒሕካ እቲ ሰብ ምስ ዘይገብረልካ ከም ትሓርቕ ሕርቕራቕ ከም ዝብለካ ቂምታ ከም ትሕዝ ፍሉጥ እዩ። እዚ ማለት ከኣ ዜርካ ዜርካ ነብስኻ ትሓስስ ኣለኻ ማለት እዩ። ሓደ ጠንቂ ናይ ዘይምሕጓስ ከኣ ካብ ሰብ ምጽባይ እዩ። ከም ምሃብ ከይትጸበ ሃብ፣ የግዳስ ልብኻ ግና ንተበለጽቲ ቦታ ክትህባ የብልካን። እዚኣ እውን ንክሕግዛ ኢላ ኣብ ክልተ ወርሓ ትድውል ዘላ ደሃይ ክትሓትት ዘይደወለሲ ኣብ ጸገማ ጥራሕ ክትድውለልካ ኣይወሓጠልካን እዩ ምስ በለ ሳሚ ዳዊት ትቕብል ኣቢሉ ዘይመደወሊኣ ኣይጠዓማን ዝኸውን ምስ በሎ፣ ሕጂ ደኣ ከመይ ኢሉ ጥዒምዋ? ብነብስኻ እንዶ ረኣዮ። ንስኻ ንሳምሪ ግዜ ትስእነላ ዲኻ? ስለ ትግደሰላ ሓፍተይ መዓረይ ስለ ትብላ ዶ ኣይኮንካን መዓልታዊ ትድውለላ? እንታይ ክብለካ ኢለ ንትግደሰሉ ሰብ ዋላ ሓንቲ ደቂቕ ትኹን ሰዓት ኣይትስእነሉን ኢኻ። እዚኣ ግና በለጽ እዩ። ኔርካ ኔርካ ኣፍካ ስሒልካ ሓወይ ዶ መዓረይ እንዳበልካ ብኣፍካ እንዳቀባጠርካ ድሌታትካ ትረክብ እሞ መሊስካ ትስወር። ንቁሩብ ግዜ እኮ ትጽመሞም ኢኻ። ኣመና እንተበዚሑ ግና ዒቕ ይብለካ እሞ ካይፈተኻ ምስኦም ትኳረ። እዚ ንከይመጽእ ግና ኣቐዲምካ ካብ ከምዚኦም ዝኣመሰሉ ሰባት ምርሓቕ ጥራሕ እዩ። እምበርከ ዋላ ምዒድካዮም ኣይሰምዑኻን እዮም፣ እኳ ደኣ በንጻሩ ይቆጥዑኻ። ኣነ መቸም ከምኡ እየ ዝብል ምስ በለ ሳምሪ ስቕ ኢላ ክትሰምዕ ድሕሪ ምጽናሕ ሓቅኻ ኣለኻ። ከምቲ ዝበልካዮ ዓለም ተመላላኢት እያ። ብሓንቲ ኢድካ ክተጣቕዕ ኣይትኽእልን ኢኻ ምሽ? ዓቕምኻ ዘፈቀዶ ነቲ ዝገበረልካ ሰብ ክትገብረሉ ኣለካ። ካብ ሰብ ጥራሕ ክትጸበ የብልካን። ኣነ ኸኣ ንሰብ እንታይ ገይረ እንዳበልካ ነብስኻ ክትሓታ ኣለካ። እዚ ተሳኒኻ ተኸባቢርካ ተፋቒርካ ንክትከይድ ጠቓሚ በሃሊት እየ። ስለዚ ኣነ እውን ምሳኻ ይሰማማዕ እየ ምስ በለት ሳምሪ፣ ኣቲ ሳምሪ ኣብቲ ናይ ፍቅሪ ዓለም ደኣ ምሳይ ዘይትሰማማዒ በለ ሳሚ ብውሽጡ። እንታይ ደኣ ዘረባና ኣሰልቺካ ድዩ ሞባይል ትጥውቕ ምስ በለቶ ሳምሪ ንዳዊት፣ ናይ ኣጋጣሚ እምበር ቅሳነት ኣብ ቲክቶክ ርእየ ገሪሙኒ እኮ እዩ እንዳበለ ቴሌፎኑ ምስ ኣርኣዮ፣ ኣታ እዛ ጓል ተጸሊላ ድያ እንታይ ዓይነት ክዳን እያ ተኸዲና ምስ በለ ሳሚ፣ ግደፋ እስከ ከም ድሌታ ሰብ ኣብዚ ዓለም ድላዩ ክኸውን መሰሉ እዩ ምስ በለ ዳዊት፣ እንታይ ደኣ ገሪሙኒ ክትብል ጸኒሕካ ነዚ ንምባል ድዩ ምስ በለ ሳሚ፣ ናየን ኣነስ ንኹሉ ተቖጻጺራቶ ኢለ። ከም ድሌታ ዲኻ ዝበልካ በለት ሳምሪ። ክሳብ ኣብ ቅድሚ ሰብ ዝወጻእኻ ከም ድሌትካ ዝበሃል የለን። ንፈጣሪ እንተዘይፈሪሕካ ገዛኻ ዓጺኻ ማንም ዘይርእየካ ድላይካ ክትገብር ትኽእል ኢኻ። እንተዘይኮይኑ ዓለም ሙሉእ እንዳርኣየካ ዘይኮን ነገር ትገብር እንተኾንካ ቀዳማይ ነገር ንነብስኻ ኢኻ ተንዕቓ ዘለኻ። ክቕጽል ሓመድ ድፋጭዖም በሊዖም ዘዕበዩኻ ስድራ ኢኻ ተዋርድ ዘለኻ። ብዓቢኡ ኸኣ ንሕብረተሰብካን ሃገርካን። ደሓር ከኣ ሳዕስዕ፣ ድረፍ፣ ክእለትካ ኣውጽእ፣ ዋላ እውን ካልእ ግበር፣ ጸገም ዝበሃል የብሉን። የግዳስ ኣዘራርባኻ፣ ኣካይዳኻ፣ ኣከዳድናኻ ንነብስኻን ንሃገርካ ዘንዕቕ ዘጽርፍ ክኸውን የብሉን። እዚ ንኩሉ ዝምልከት እዩ፣ ጓል የብሉ ወዲ። ከምኡውን ጓል ሕምብርታ ኣጥባታ ናይ ዘርኣየት ኣይኮነን። ጽፍፍ ኢልካ መጺኻ እውን ሰዓብቲ ዲኻ ክተጥሪ ደሊኻ ኣጥሪ፣ ጸገም የብሉን። ድላይካ ክበሃል ከሎ ግና ኣብ ግምት ክኣትዉ ዝግብኦም ነገራት ክትርስዕ የብልካን። ምኽንያቱ ናይ ነብስኻ ከይኣኽለካ ንካልኦት ሰባት ስለ ትልክም። ረኣየን እንዶ ገሊአን ንኣሽቱ ኣሕዋትና ዘዝረኣዮ ክደግማ ተኸኽ ዝብላ ዘለዋ። ኣነ ሓንቲ ትገርመኒ ነገር ኣላ። 100 ላይክ ንምርካብ ዳርጋ ጥራሕ ነብሰን ፖስት ዝገብራ ወይ ላይፍ ገለ ዝወፅኣ ኣለዋ። ወይ ኣቦኡ ዘፍለጠ ኣመንዝራ ምዃን እዩ። እንተዘይኮይኑ እንታይ ገዲሽካ ማንም መፂኡ ነዚ ክቡር ኣካላትካ ዓይኑ ኣፅርዩ ዝኸይድ ኣይመስለኩም ምስ በለት ሳምሪ። እሞ ኣኪምና ዶ ኣኼባ ክንገብረሎ ምስ በለ ዳዊት እንዳሰሓቐት ኪድ ግናይ በለት ብድድ እንዳበለት። ሳምሪ ናብ ገዝኣ ምኻድ ምጋዝ ሰዓት ምስ ኣኸለ ከፋንዋ ተታሒዞም ልክዕ እንዳ ባቡር ክበጽሑ እታ ክትከደላ ዝሓሰበት ባቡር ክትመጽእ ሓደ ስለ ዝኾነ ቻው ኢላቶም ክትድይብ እንዳበለት ሳሚ ደድሕሪኣ ከደሞ። ሳምሪ ናይ ብሓቂ ዘፍቀርክዮ ሰብ እንተሎ ክትነግረኒ ምኽኣልኪ ዶ ምስ በላ ካይተማትአት ንዳዊት ኣፍቂረ ኢላ ብጉያ ናብ ውሽጢ ባቡር ድርግም ምስ በለት ካይተንቀሳቐሰ ደሪቑ ተረፈ። ነዚ ዘስተብሃለ ዳዊት ደሓን ዲኻ ደኣ እንተበሎ መጺኡ ክዛረብ ኣይተርኣየን። ንሶም ብጠጠዎም እታ ባቡር ነቐለት። ሳምሪ ኣብቲ ኮፍ መበሊኣ ኮይና ኪድ ሕጂ እንተደሊኻ ንገሮ ንዳዊት ዓብዪ ሸኸም ኣቕሊለ እንዳበለት በይና ዓው ኢላ ካይተረድኣ ምስ ተዛረበት ኣብ ቅድሚኣ ዝነበረ ወዲ ደሓን ዲኺ ደኣ ምስ በላ ናብኡ ንኣ ዝተመልሰት። ደሓን ይቕሬታ ረቢሸ ድየ ምስ በለቶ ናይን ኣይረበሽክን ሮቤል ይበሃል። ኣብዚ ነዊሕ ዓመታት ተቐሚጠ የግዳስ ከማኺ ሽኮሪና ኣብዚ ዓዲ ኣየጋጠመትንን እንዳበለ ንክላለያ ኢዱ ንሰላምታ ሰደደ። ሳምራዊት ኢላ ምስ ተላለየቶ ካብታ ዝተላለየቶ ሰዓት ጀሚሩ ብውደሳ ልባ ከጥፍኣላ ጀመረ። ዘሎ ናታን ዜናታን እንዳሃበ ምድናቑ እንዳቐጸለ ከሎ ኣየብዝሓካለይ እንደኣ ሮቤል ሰብ ምዃነይ ዘንጊዕካ ኢኻ ይትኾን እንተበለቶ እኳ ንሱስ ካብ ጸጉሪ ርእሳ ጀሚሩ ክሳብ ጽፍረ እግራ ከይተረፈ ዋው እንዳበለ መሊሱ ምድናቑ ምስ ኣብዝሓላ ሮቤል እንተቲ ናተይ ክቕበለከ ብልቢ ኸኣ የመስግነካ እንተቲ ንዓይ ከተሐጉስ ኢልካ ዘይከውን ኣታ ግና ኣክበለይ ምስናይ ይቕሬቱ ደፊረ እንተዘይኮይነ ምስ በለቶ ዋው ነዚ እንዳሰማዕኹ ደኣ ከመይ ኢለ ስቕ ክብል ካልእ ከማን ይግብኣክ እንዳበለ ምንኣዱ ምስ ቀጸለ እንታይ ገድሽን ንመልሓስካ ኣይትበል ደኣ እምበር ኣነስ እታ ትግብኣኒ ወሲደ ኣመስጊነከ እንዳበለት ስቕ ኢላ ክትሰምዖ ጀመረት። ንኣድኡ ምስ ወድአ ንብረት ሃብቱ ናብ ምጽብጻብ ኣተወ። ትፈልጢ ኣብዚ ዓዲ ብዙሕ እየ ገይረ። ስርሐይ ጽቡቕ ገዛ ናተይ ዕዳ ዘይብሉ ገንዘበይ ካሽ ጫሕ ኣቢለ ዝገዛእኽዎ ኣለኒ። እንታይ እሞ ይኣብስ ጓል ዘይብሉ ኮይኑ እምበር ዓይኒ ዓይኒ ሳምሪ እንዳተዓዘበ ምስ ተዛረበ እንታይ ክብል ከም ዝደለየ ስለ ዝተረድአቶ እሞ ብገንዘበይ ክገዝኣኪ ዲኻ ትብል ዘለኻ? ዕድል ኣይገበርካን። ኣብ ዘይከውን ሜዳ ዕዳጋ ወሪድካ እንዳበለት ምስ ነብሳ ጽቡቕ ነፊዕኻ ብጣዕሚ ደስ ዘብል። ካብ ወዲ ሃገርካ ኣብ ስደት ተዓዊቱ ምርኣይ ዘሐጉስ እንታይ ካልእ ነገር ኣሎ ኢልካ ኢኻ? ሰበይትኻ ክትፈጥረልካ እያ ክሳብ ሕጂ ናይ ብሓቂ እንተዘይተመሪዕኻ ምስ በለቶ ስራሕ ትምህርቲ ላዕልን ታሕትን ክንብል ኣበይ ኣርኪብናሉ ኢልክና ኢኺ? የግዳስ ከመይ ተመሪዕኺ ዲኺ እንዳበለ ኩነታታ ከጣይቕ ጀመረ። ሳሚ ምሳኻ እኮ ይዛረብ ዘለኹ እንዳበለ ትንክፍ ምስ ኣበሎ ሳሚ ናብ ቀልቡ ዝተመልሰ። ሓንሳብ ንዳዊት ጠመተሞ መሊሱ ከይተዛረበ ተበገሰ። ዳዊት ኩነታት ናይ ሳሚ ካይገረሞ ኣይተረፈን። ጽቡቕ ዶ ኣይጸንሐን? ዋላስ ደጊሙ ንፍቕሪ ሓቲቱ ከም ጡብ ኣደይ ቅበጸኒ ኢላቶ ኮይና እንዳበለ ደድሕሪ ሳሚ እንዳኸደ ዝኾንካዮ እንዶ ተዛረብ ሳምሪ ድያ ገጽ ከሊኣትካ? ከምኡ እንተኾይኑ ናባይ ግደፎ ባዕለይ ከረድኣ እንዳበለ ብዙሕ እንተለፍለፈ እኳ ሳሚ ግና ክምልሰሉ ኣይተራእየን። ምስጓሙ ደኣ ቀጸለ። እሞ ዘይተዛረብ ተኾንካ ንሳምሪ ደዊለ ክሓታየ ምስ በሎ ግና ናይ ግደፍ ቀስ ኢለ ባዕለይ ካልእ ግዜ ክነግረካ እየ ሕጂ ትም ኢልካ ንዓና ኢሉ ኣሳጎማ ዝነበረ ኣካየድኡ ናብ ሓውሲ ዘብዘብ ቀየሮ። ብውሽጡ ግና ምስልሳል ኣየቋረጸን። ኣንታ ንኦ ከም ዘፍቀረት ክነግሮ ዶ ዋላስ ትም ክብል? እንተ ነጊረዮ መሊሱ ኣነ እውን የፍቅረኪ ይብላ ዶ ይኸውን? እምበርከ ካብ ኣፉ ኣውፂእዋ ኣይፈልጥን። ንሱ ከይተረድኦ ኣፍቂርዋ እንተኾነኸ? ምዃን ዘፍቅራ እንተዝኸውን ነይሩ ኸዓ ኣሕሊፉ ኣይምሃበንን። የግዳስ ብጀካኻ ክነብር ኣይክእልን ኢላ እንተለሚናቶ ምእንቲ ኣብ ሕማቕ ከይትወድቕ እወ ኣነ እውን የፍቅረኪ እንተበላኸ? ኣንታ ከመይ ኢልና ኸ ኣብ ሓደ ገዛ ክንነብር ኢና? እንዳደወለ ምስኣ ኣብ ዝሰሓቐሉ ግዜ ኣነ ክርበሽ እየ እንዳበለ ምስ ነብሱ እንዳዕለለ ከይተረድኦ ንዳዊት ኣብ መንገዲ ገዲፉ ገዝኡ በጽሐ። እምበርከ ዳዊት ሳሚ ዳርጋ ዘብዘብ ይብል ስለ ዝነበረ ከርክቦ ጽዒሩ መወዳእቱስ ዘይ ኣብ ገዛይ ክጸንሓኒ ስለ ዝበለ ቀስ ኢሉ ዝጓዓዝ ዝነበረ ሳሚ ገዛ ምስ በጽሐ ዳዊት ምስኡ ከም ዘየለ ዘስተብሃለ። ዳዊት እንዳበለት ቅሳነት ዓው ኢላ ካብ ኣንጎሎ ናብ ኣንጎሎ ብድሕሪኡ ኮይና ምስ ጸውዐት ኣንታ ፈጣሪ ቅሳነታይ ጥራሕ ከይትብለኒ እንዳበለ ኣሳጎምኡ ምስ ወሰኸ ዳዊት ሽኮር ምስ በለት ዓው ኢላ ደጊማ ዳዊት ነብሲ ተጸበያ በል ከም ዝሃበካ ኣይተፋርገካን እንዳበለ ኣብ መንደቕ ብሕቑኡ ጽግዕ ኢሉ ክጽበያ ጀመረ። ኣታ እንዳጸዋዕኻ ስቕ ኢልካ ትኸይድ እንዳበለት ምእጉርታ ንሰላምታ ሰደደት። ናበይ ገጽካ ደኣልካ ምስ ሓተተት ንገዛ ምዃኑ ምስ ሓበራ፣ እሞ እታ ጋሻ ኣላ ድያ ከይዳ? እቲ ሽዑ እኮ ኣፍሪሓትና እዋእ ይፈልጣ ዶ ገለ እንዳበለት ምስ በለቶ ኣፋኒዋ ይምለስ ከም ዘሎ ምስ ሓበራ፣ ከምኡ እንተኾይኑ ጽቡቕ ምሳኻ ክኸይድ እየ። ኣንቲ ብዘይ መደብ ዲኺ ስቕ ኢልኪ ትጓዓዚ? ናበይ ኢልኪ ዲኺ ወጺኺ? ንቕድመይ ስለ ዝበለቶ ምሳኺ ጽልልቲ እንታይ ዘዛርብ ኣለኒ ንሓራ ኢሉ ክኸይድ እንዳበለ የግዳስ ሕስብ ኣቢሉ ምኽንያት ኣበድበድ መበሊኣ ክፈልጦ ኣለኒ ስለ ዝበለ፣ ስምዕኒ እንዶ ንገዛ ምኻድ እሞ ይጽናሓና፣ ሻሂ እንዳሰተና ንዕልሎ ጉዳይ ስለ ዘሎ ንዕና ኢሉ ንካፈ ሒዝዋ ከደ። ኣብቲ ካፈ ምስ ኣተዉ ገና ኮፍ መበሊኦም ከየጣጥሑ፣ ቅሱን ሕጂ ሓንቲ ነገር ክሓተክ እንዴ ብዘይ ሕብእብእ ትነግርኒ ኢሉ ኣተኪሩ ምስ ጠመታ፣ ኣፍቃሪ ኣለኪ ድዩ? ኣፍቂረኪ ጥራሕ ካይትብለኒ እምበር ድላይካ ሕተት ምስ በለቶ፣ ናይ ከምኡ ኣይኮነን ትኽ ኢለ ብዘይ ጎቦጎቦ ምባል ናብ ሕቶይ ክኣቱ። እንታይ ኮንኪ ኢኺ መምዝርኣኺ ወዲ ትወጺ? ምስ ተስፋይ ከም ዝሓደርኪ እውን ነጊሩና እዩ። እንታይ ጸገምኪ? ማለት ክሕግዘኪ ዝኽእሎ ነገር ተሎ ምስ በላ፣ ተቀዳዲሙ ንብዓታ ክፈስስ ምስ ረኣየ ዝገብሮ ጠፍኦ። ሓንሳብ ንዓ ሓንሳብ ናብቲ ካፈ የዒንቱ ኣኹለለ እሞ፣ ቅሱን እንታይ ኸ ትኾኒ ዘለኺ? በጃኺ ስቕ በሊ እንተበላ እኳ ክትሰምዖ ኣይከኣለትን። ሳምሪ ዕላል ናይ ሮቤል መንገዲ እንዳቐጸለት ኣብ ዝኸደትሉ እቲ መጀመርታ እኳ ኣረሬ ምስ ኣብዝሓላ ኡፍ ዘይገድፈኒ እንተበለት እኳ፣ ሕጂ ግና ሰሓቢያ ትመስል የእዛና ገቲራ ክትሰምዕ ጀሚራ። ብዛዕባ ተመክሮኡ ኣብ ፍቕሪ ክዕላ ይጸንሕ እሞ መሊሱ ብዛዕባ ምዕባለ ጀርመን ይዛረብ፣ መሊሱ ፖለቲካ የምጽእ፣ እንታይ ከ ዘይተዛረበ ክብል ክብል መውረዲኡ ፌርማታ ስለ ዝኣኸለ ቁጽሪ ቴሌፎና ወሲዱ ግድን ተገዲሱ ክድውለላ ምዃኑ ሓቢሩ ተፋኒዋ ምስ ወረደ፣ ኣታ እቲ ትግርኝኡ ክጸሪ ኣብዚ ዓዲ ነዊሕ ከም ምግባሩ መጠን ምዃን ምስ ዓበኹ ተሰዲደ ድዩ ዝበለኒ? ሓቂ ወታእታእ እንዳበለ ከይዛረብ ግርም ከማን ንበዓል ዳዊት ኣረሲዑኒ ጸኒሑ። ኣንታ ነጊርዎ ዶ ይኸውን? እንታይ ከ ይብል ይህሉ ዳዊት? ይገርም እዩ ፍቕሪ ሎም ዘመን። ፍቕሪ ደለየ ከይደስ ካልእ ፍቕሪ እንቋዕ ብደሓን መጻኺ ክብለኒ እንዳበለት ከላ ዝውረድ ኣውሪዳ ዝጸዓን ጽዒና ባቡር መንገዳ ምስ ቀጸለት፣ ሳምሪ ሓንሳብ እስከ ከዕርፍ ኢላ ርእሳ ናብቲ ቤትሮ ኣጸጊዓ ክትድቅስ የዒንታ ምስ ኣመተት፣ ትግርኛ እንዳተዛረቡ ጓልን ወድን ምጽእ ኢሎም ኣብ ጎና ስግራ ዘሎ መንበር ኮፍ ምስ በሉ፣ የዒንታ ከፈተተን እሞ ጥምት ኣቢላቶም መሊሳ ክትድቅስ ፈተነት። የግዳስ ቁሩብ ምስ ተጓዓዙ እቶም ጓልን ወድን ዓውዓው ክብሉ ስለ ዝሰምዐት፣ ዳርጋ ድቃስ ጠሊምዋ ስለ ዝነበረ ብዘይ ልባ ብር ኢላ ተስአት እሞ ናብኦም ምስ ጠመተት፣ ኣነ ጫማ ናይክ ኢለካስ ንስኻ ኣዲዳስ ናይ ላዕሊ ናይ ታሕቲ ምስ ጫምኡ ትገዝኣለይ እንዳበለት እታ ጓል ነቲ ወዲ ከተጓጠሉ ምስ ጀመረት፣ ሳምሪ ኣቃልቦኣ ናብኦም ጌራ ስቕ ኢላ ክትሰምዖም ጀመረት። እሞ ዋግኡ እዚ እንዶ ይከብር፣ ማልያ ጥራሕ 35 ዩሮ፣ ጎልፎ 50፣ ስረ 55፣ ጫማ ኸኣ 75፣ ደምር እስከ፣ ልዕሊ ዋጋ ናይ ናይክ እኮ ይመጽእ እዩ። እቲ ናይክ እኮ 110 እዩ ዋግኡ፣ ስለዚ በጃኺ ተቐበልኒ እንዳበለ ወዲ እንተለመነ ጓል ኣቕበጸት። ንስኻ ብድሌትካ ጥራሕ እምበር ብድሌተይ ኬድካ ኣይትፈልጥን ኢኻ። ቅድሚ ሕጂ ጉቺ ቦርሳ ግዝኣለይ ኢለካ ሓንቲ ዘይትጠቅም ቦርሳ ገዚእኻለይ። ንስኻስ ኣፍቃሪ ዲኻ ክትበሃል ምስ በለት፣ ኣንታ ሓፍተይ ኣነ ንዓኺ ከይከስር እንዳበልኩ ካብ ዘይብለይ ኣኻኺበ ግዝኣለይ ዝበልክኒ ይገዝኣልኪ ኣለኹ። ምሽ ናይክ መሊኡ ጫማታት ኣለኪ እንዳበሉ ክካትዑ ዝሰምዐ ሳምሪ፣ እዋይ ኣታ እዚኦም ናይ ብልቦም ድዮም ከምዚ ኢሎም ዝካትዑ ዘለዉ እንዳበለት ብኣግርሞት ክትዕዘቦም ድሕሪ ምጽናሕ፣ ጽቡቓት ደሓን ዲኹም? መጀመርታ ቀስ በሉ፣ ሰባት ትርብሹ ኣለኹም። ደሓር ከኣ ብጫማ ገለ ክትበኣሱ እስከ ቁሩብ ሕፍር በሉ ኢላ ክትገንሖም ምስ ጀመረት፣ ደሓን ይእተዉ ትም በሉ። ሳምሪ ግና ዘረባኣ ቀጸለት። ይቕሬታ ጽቡቓት፣ ከም ዓባይ ሓፍትኹም ገለ ዶ ክብለኩም? ኣብ ጎኒ እታ ጓል ኮፍ እንዳበለት ምስ ተዛረበት፣ ጸገም የለን ምስ በልዋ፣ ኣብ መንጎ ኣነ ተኸዲነያ ዘለኹ ጫማ ናትክን እንታይ ይፍሊ ኣለዋ ምስ ሓተተት ሳምሪ፣ ዋላ ሓደ ብጀካ ናይክ ዝብል ጽሕፈት ዲዛይኑ ሕብሩ ኩሉ ሓደ እዩ ምስ በለታ፣ ክንደይ ከም ዝገዛእኽዮ ናትኪ ሕቶ ኣየድልዮን እንድዩ፣ ናተይ ግና 25 ዩሮ እዩ። በቲ ናትኪ ዋጋ ሓሙሽተ ጫማታት ክገዝእ ይኽእል እየ ማለት እዩ። ጉቺ ዶ ናይክ ኣዲዳስ ክትብሊ ጸኒሕኪ? ኣታዊታትኪ ክንደይ ድዩ? ኣሽሓት ዲኺ ትኽፈሊ ምስ ሓተተታ፣ ኣይኮንኩን፣ ቋንቋ እየ ገና ዝመሃር ዘለኹ፣ ኣብ ስራሕ ከማን ዘይበጻሕኩ ምስ በለት፣ እሞ ስራሕ ዘይብልኪ ዲኺ ናይክ ዶ ገለ ክትብሊ ዝጸናሕኪ? ንስኻ ኸ እንታይ ኢኻ ትሰርሕ? ኣብ ማክዶናልድ እየ ዝሰርሕ። ኣላ ንስኹም ኣይተስሕቑኒ እስከ። ኣብ ወርሒ ናይ መሰረታዊ ነገራት ከፊልኩም ኣብ ኢድኩም እንተተረፈኩም ቁሩብ እዩ። ጽምብላሊዕ ኢሉ ዝተመሰለ ከምዚ ከማኹም ምስ ተረኸበ እዩ። ብዝኾነ ይወቕሰኩም ወይ የነኣእሰኩም ኣይኮንኩን ዘለኹ። ከም ሓፍትኹም ግዳ ስምዑኒ። ኣፍቃሪትካ ምዃና ፈሊጠ ኣለኹ። ኣብ ፍቕሪ ዘገድስ ከኣ ክቡር ንብረት ዘይኮነ ክቡር ልቢ፣ እምነት፣ ሓልዮት እዩ ዘድሊ። ቁራስ ባኒ እንተሎ ኢሉ ዝተመሰለ ንይምሰል ኣይኮነን። ንስኻ ዓቕምኻ ፈሊጥካ መንገድኻ ምራሕ። ንስኻ ከኣ ርእሰ ተኣማንነት ዘይብሉ ሰብ እዩ ብዝኸበረ ክዳን መጻወዒ ገይሩ ነብሱ ክሓብእ ዝፍትን። ካብ መንግስቲ እንዳተጸበኺ ጉቺ ዶ ናይክ ክትብሊ ኣይትሓፍርን? ቀዳማይ ነገር ኩሉ ሰብ ክግንዘቦ ዘለዎ መስደዲ ዕላምኡ ክፈልጥ ኣለዎ። ጁባኻ 10 ዩሮ እንዳኣተወ ናይ 50 ዩሮ ክትሕንሽሽ ጽቡቕ ኣይኮነን። ሓደ ኩሉ ምሉ ከፊሉ ኣብ ኢዱ ገለ ገንዘብ እንተተሪፍዎ ሕማቕ ጽቡቕ ኣሎ፣ ገለ ካብኡ ክቁጥብ ኣለዎ። ብፍላይ ኣብ ቀዳማይ ዓለም ናይ ግብሪ ኣሰራርሖም ተሪር ስለ ዝኾነ ካብታ ዝሰርሓያ ገንዘብ ግድን እዩ እቲ መንግስቲ ክማቐለካ። ገለ ዝሰርሑ ሰባት ኣብ ኤውሮጳ ሰሪሖም ትርጉም ምስ ሰኣኑሉ ክላ ሰሪሕካ ኣይሰራሕካ ትርጉም የብሉን ይብሉ። በርግጽ ከኣ ክሳብ ብጻዕዳ ትሰርሕ ዘለኻ ትርጉም የብሉን። የግዳስ ትርጉም ከም ዘሎ ክትገብር ትኽእል ባዕልኻ ኢኻ። ወጻኢታትካ ብምቁጽጻር፣ ነቲ ዘይተደለየ ወጻኢታት ብምውጋድ። ንኣብነት ብቕልል ዝበለ መረዳእታ ገለ ሰባት ንስራሕ ክኸዱ ከለዉ መዓልታዊ ስታርባክስ ቡን ገዚኦም ዝኸዱ ኣለዉ። እታ ዝኸበረት 5 እታ ዝሓሰረት ክሳብ ቅርሽን ገለን እያ። ከከም ዓይነቱ ዓቐኑን ዓዱን ዝፈላለ። በታ ዝኸበረት እንተሓሲብናያ ንሰሙን 25 ተጥፍእ እንተኾይንካ ንወርሒ ሕሰብዎ 100 ዩሮ ማለት እዩ። እዚ እንታይ ይበሃል? ዘይተደለየ ወጻኢታት ይበሃል። ናይ ቡን ወልፊ እንተሊካ ገዛኻ ኣፍሊሕካ ብመትሓዚ ሒዝካ ምኻድ እዩ። ገለ ሰባት ከምዚ እንተ ገይሮም ጠማዕ ዝኾኑ ዝመስሎም ኣለዉ። እዚ ምጥማዕ ዘይኮነ ገንዘብካ ኢኻ ተመሓድር ዘለኻ። ጠማዕ ዝበሃል በይኑ ዝበልዕ፣ ንዝተጸገመ ዘይሕግዝ፣ ነዛ ነብሱ ሓሚሙ ንሕክምና ከየውጽእ ባዕሉ ነብሱ ዝቐትላ ሰብ እዩ ጠማዕ ዝበሃል። በቲ ኮይኑ በቲ ብዙሕ ዘይነስተብህለሉ ዘየድሊ ወጻኢታት ኣሎ። ኩሉ ተደሚሩ ንካልእ ወጻኢታትና ክሽፍነልና ዝኽእል። ንኣብነት ንማይ፣ ኤሌክትሪክ፣ ኢንተርነት ገለ። ስለዚ ብፍላይ ኣብ ኤውሮጳ ብጻዕዳ ሰራሕኻ ስራሕ ወጻኢታትካ እንተዘይተቆጻጺርካ ፈጺምካ ክትረጋጋእ ኣይትክእልን ኢኻ። በላዕኹ ሰተኹ ትርጉም የብሉን። ምስ ዳርካ ዘይተረፈካ ክትልወጥ ኣለካ። ግድን ገንዘብ ክትሕዝ ኣለካ። ዝሓዝካዮ ገንዘብ ክተዋፍሮ ኣለካ። መዋእልካ ኣብ ትሕቲ ሰብ ተቖጺረ ክነብር እየ ዝብል ኣተሓሳስባ ክህልወካ የብሉን። ኣብዚኣ ቁሩብ ዘዋህለልካየን ገንዘብ ኣብ ኣፍሪቃ ዋጋ ኣለዋ። ስለዚ ነዚ ንምብጻሕ ኣተሓሕዛ ገንዘብ ክትፈልጥ ግድን እዩ። ሓደ ኣተሓሕዛ ገንዘብ ዘይፈልጥ ሰብ ሚልዮን ዶላር ሎተሪ እንተዝበጽሖ ርግጸኛ እየ ሰሙን ሰለስተ ከም ዝጠፍሽ። ዓበይቲ ስፖርተኛታት እንተርኢና እውን ከምኡ። ከም ተወሳኺ እውን ረኣይዎ እንዶ ገሊኦም መሳኪን ኣብ እስራኤል ዘለዉ ኣሕዋትና ለይትን ቀትርን ሰሪሖም ገንዘብኩም ኣበይ ኣሎ እንተዝበሃሉ መልሲ ኣይረኽብሉን እዮም። እወ ርግጽ እዩ ነዚ ኣብ ኤውሮጳ ዘሎ ሰብ ዳርጋ ንሳቶም እዮም የእትዮሞ። የግዳስ ከምቲ ዝሰርሕዎ ቁሩብ ኣብ ኣተሓሕዛ ገንዘብ እንተዝግደሱ ነይሮም ከምቲ ዝደኸምዎ ዘዕግብ ውጽኢት ምረኸብሉ ነይሮም። እዚ ክብል ከለኹ ግና ኣተሓሕዛ ገንዘብ ኣይፈልጡን እዮም ማለት ኣይኮንኩን። እንታይ ደኣ ገንዘቦም ኣውፊሮም ኣብ ክንዲ ንሳቶም ንገንዘብ ዝሰርሑ ገንዘቦም ንዕኦም ይሰርሓሎም ማለት እዩ። እምበር ክምስገኑ ዝግብኦም ሰባት እንተለዉ ንሳቶም እዮም። ብዝኾነ ብዙሕ ዝጠቅመኩም ነገር ምበልኩኹም የግዳስ ይኣኽለኒ። ስለዚ ንስኻ በለቶ ነቲ ወዲ። ፈትያ ንዓኻ ኣፍቂራ እንተቀረበትካ ጽቡቕ። እንተዘይኮይኑ ፍቕራ ምስ ንብረትካ እንተኾይኑ ምስ ትስእን ክትገድፈካ ማለት ድዩ? ንስኻ ልቢ ግበሪ። ናይ ኣዋልድ መሊኡ ብሕሱር ፋሽን ክዳውንቲ ኣሎ። ኣይፈልጥን እየ ትብል እንተኾንካ ከኣ ቁጽሪ ቴሌፎንኪ እሞ ሃብኒ፣ ባዕለይ ዘሎ ክዳን ገዚኤ ብነጻ ክህበኪ። ንስኻ እውን ኣስተውዕል። እዚ ክዛረቦ ዝጸናሕኩ ንዓኻ እየ ትሰርሕ ስለ ዘለኻ። ገንዘብካ ኣብ ዘይተደልየ ነገር ኣይተባኽን። ወይ ከም ናይክ ዶ ገለ ትብል ፍሉጥ እዩ፣ ገንዘብ ሰደደለይ ዝብለካ ሰብ ኣየሰኣነካ እዩ። ንኦም ስደደሎም። ካብ ንካልኦት ሃብታማት መሊስካ ካብ ተሀብትም ፈጣሪ ይሕጎሰልካ፣ ንሶም ከኣ የመስግኑካ። ኣይመስለካን ምስ በለቶ፣ ሓቅኺ ዝብላዕ ዘረባ እዩ። መን እሞ ስምኪ? ይቕሬታ ከይተላለና ናብ ዘረባ ኣትየ ሳምራዊት ይበሃል ምስ በለቶ፣ ኣነ ኸኣ በረኸት እዚኣ ኸኣ ህይወት። ሓንቲ ነገር በሊ ተሓባበርኒ ሳምራዊት ሓፍተይ እንተዘይሸግረኪ። ገለ ካብቲ ሓንጎልኪ ምሃብክለይ ዶ ነዚኣ? ወይ ምሳኺ ወርሒ እባ ተጻጊምኪ ኣቐምጥለይ ገለ ካባኺ እንተወሰደት ምስ በላ፣ ሳምሪ እንዳሰሓቐት፣ ኣታ ከይተኮርያ እባ ነዛ ኣፍቃሪትካ። ብዝኾነ ዕላልኩም ቀጽሉ። ኣነ ብግልጺ ምዝራብ ስለ ዝፈቱ ናይ እንዳመን ደፋር እያ ከይትብሉኒ። ጽቡቕ ሌላ ከኣ ሰብ ኣበይ ረኽቦ ስለ ዘይበሃል እንዳበለት ናብ ቦትኣ ተመልሰት። ዳዊት ንገዛ ምስ ኣተወ፣ ሳሚ ኣብ ሳሎን ኮፍ ኢሉ ቲቪ ክርኢ ምስ ተዓዘበ፣ ሕጂ ተረጋጊኡ ዝኸውን እንዳበለ፣ ሳሚ ከመይ ጸኒሕካ ምስ ሓተቶ፣ ግዲ ከይቀለበሉ ጸኒሑ ብስንባደ ካብቲ ኣትይዎ ዝነበረ ናይ ሓሳብ ማዕበል እንዳተበራበረ፣ ኣታ መዓስ ኣቲኻ? ክትኣቱ ከለኻ ድምጺ ኣይተሰምዕን ዲኻ? ናበይ ከ ደኣ ከይድካ ከይነገርካኒ ስውር ትብል? ምስ ሓተተ፣ ደሓን ንሱ እሞ ይጽንሓና። ኣታ እዚ ኩሉ እዋን ምስ ቅሳነት ኣብ ሓደ ገዛውቲ ተቐሚጥካስ ምኽንያት ዓበድበድ መበሊኣ ትፈልጥ ዶ? ምስ በሎ፣ በዓላ ትፈልጥ? ኣይፈልጥን እየ፣ ናይ ነብሰይ ከማን ኣይፈለጥኩን እንዳበለ ዓው ዓው ምስ በለ፣ ዋእ ሳሚ፣ እንታይ ደኻ ኮንካ? ይርድኣካ ኣሎ ድዩ? ተንጸርጽረለይ እኮ ኢኻ ዘለኻ ምስ በሎ፣ ግደፈና እስከ ኢሉ ናብ መደቀሲኡ ምስ ከደ፣ ድንግርግር ዝበሎ ዳዊት፣ ሳሚ፣ ኣነ ዘሕረቕኩኻ ወይ ዝበደልኩኻ ነገር ኣሎ ድዩ ደኣ ማዕረ ክንድዚ እንተበሎ እኳ ክምልሰሉ ስለ ዘይረኣየ፣ ኤህ፣ ምስክነይቲ ቅሳነት ስቕ ኢልና ከኣ ንሓምያ እምበር ጉዳ ከይፈለጥና እንዳበለ ካብ ናይ ሳሚ ጉዳይ ንላዕሊ ናይ ቅሳነት ከተሓሳስቦ ጀመረ። ሃፍተይ መዓረይ፣ ሰብ ባ ጽሩይ ክዳን ተኸዲኑ እንተተጓዓዘ ጸገም ዘሎ ኣይመስልን እምበር፣ ውሽጡ እንተዝፍተሽ ሃብታም ይኹን ድኻ፣ ጻዕዳ ይኹን ጸሊም፣ ኣብ ውሽጡ ዝተዓበጠ መተንፈሲ ዝደልየሉ ጸገም ኣሎ እንዳበለ ንድሕሪት ተመሊሱ እንዳነብዐት ዝነገረቶ ከሰላስል ጀመረ። በጃኺ ቅሱን፣ በጃኺ ኣይትንብዒ፣ ሰብ ከ እንታይ ክብለና እዩ? ስቕ በሊ በጃኺ ምስ በላ፣ ተቓሊሳ ንብዓታ ኣገተት እሞ ነቲ ተረፍ መረፍ ኣብ ኣዒንታ ምዕጉርታ ዝነበረ ደራሪዛ ክትዛረብ ጀመረት። ዳዊት ሓወይ፣ ኣብ ገጸይ ፍሽኽታ እንተተርኣየ፣ ውሽጠይ ግና ዘይሃስስ በሰላ ኣለኒ። ዝረኸበኒ ነገር ክነግረካ ዓቕሚ እኳ ክንደየናይ ከይህልወኒ፣ ግና ኣብዚ ዓዲ ካብ ዝኣቱ ንመጀመርታ ግዜ እንታይ ጸገምኪ ኢሉ ዝሓተኒ ሰብ እንተሎ ንስኻ ኢኻ። እምበር ካልኦት ዘዋር፣ ዓይኒ ኣብ ሓደ ዘይዓርፈላ እንዳበሉ ብዙሕ ናተይን ዘይናተይን ከም ዝህቡኒ ኣይስሕቶን እዩ። ስለዚ ተገዲስካ ካብ ሓተትካኒ ዘለኒ ሓይሊ ኣኻኺበ ከዕልለካ ኢላ ግና ኣክንዲ ትዛረብ መሊሳ ስቕ በለት። ኤህ ቅሱን፣ ምንጋር ዘጸግመካ እንተኾይኑ ካልእ ግዜ በቃ ትነግረኒ ምስ በላ፣ ብምንታይ እሞ ክጅምረልካ ኢላ መሊሱ ንብዓታ ስለ ዝመጻ ስቕ በለት። ኣጆኺ ቅሱን ሃፍተይ፣ ዝኾነ ይኹን ብዘየገድስ ንክሰምዓኪ ድሉው እየ። ሕጂ በኺኺ ትገብርዮ ስለ ዘየለ ንቕድም ክሰምዓኪ እሞ ሽዑ መፍትሒ ነናድየሉ እንዳበለ ነቲ ኣብ ቅድሚኡ ዝነበረ ሶፍት ኣልዒሉ ንብዓታ ደረዘላ። ሕራይ ዳዊት ሓወይ፣ ብዝኾነ ኣነ ካብ ሱዳን ክብገስ ከለኹ ዋላ ሓደ ሓጋዚ ስለ ዘይነበረኒ ዝፈልጦም ሰባት እዮም ሓጊዞም ናይ ሰሃራን ናይ ባሕርን ከፊሎምለይ ዝተበገስኩ። የግዳስ ሊብያ ምስ ኣተና ደሓን ኣየቶ ሓደ ኣጆኺ ቅሱን ተዛረቢ። ደሓን ኣየቶ ሓደ ኣብቲ መኽዘን ካብ ዝነበሩ ሊብያውያን ክተናኾለኒ ምስ ጀመረ፣ ብፍርሒ ዝኣክል ኣብ መንጎ እተን ምሳና ዝነበራ ኣዋልድ እየ ዝድቅስ ነይረ። የግዳስ ኢላ መሊሳ ስቕ በለት እሞ፣ ኣታ ከመይ ኢለ ክነግረካ እየ? ብዝኾነ የግዳስ ናብ ገምገም ባሕሪ ገጽና ክንከይድ ስለ ዝነበረና፣ ነቶም ኣብቲ መኽዘን ቅድሜና ዝነበሩ መማጽእትና ሓዊስካ እቶም ዝሓወሉ ኩሎም ክብገሱ ከለዉ፣ ንዓይ ግና ሓዊለ ክንሰይ ኮነ ኢሉ ኣትረፈኒ። ክትዛረብ ጸኒሓ ንብዓታ እንዳተሓናነቓ ስለ ዘሸገራ፣ ትም ኢላ ድሕሪ ምጽናሕ መሊሳ ዘለዋ ሓይሊ ኣኻኺባ ዘረባኣ ቀጸለት። በቃ ኣብታ ንሶም ዝተበገስሉ መዓልቲ ቀትሪ ምድሪ ናብቲ ዝድቅሰሉ ቦታ ወሲዱ ብሓይሊ ክዕምጸኒ ምስ ፈተነ፣ ኣንታ በጃኻ ግደፈኒ እንዳበልኩ እንተተቓለስክዎ እኳ በቲ ክንዲ ገለ ኢዱ ገይሩ ጸፊዑ ምስ ሓደገኒ ናብቲ መሬት ዘርግሐ ምስ በልኩ፣ ኡፍ ኢላ የዕሚቓ ኣስተንፈሰት እሞ፣ ወይ ኣነ፣ ብዝኾነ ሃፍ ኣቢሉ ናብቲ ዓራት ሰንዶኒ እሞ ክልተ የእዳወይ የእጋረይ ምስቲ ሓጺን ናይ ዓራት ጽቡቕ ገይሩ ምስ ኣሰረኒ እንዳሰሓቐ መጀመርታ ገለ ነገር ኣብ ኢዱ ገይሩ በፍንጭኡ ሰሓበ እሞ ሽዑ የዒንቱ ኣፍጠጠለይ። ኣንታ በጃኻ ግደፈኒ ብጓለይ ዘለኹ እንዳበልኩ እንተኾነ ኢለ ብትግርኛ እንተተዛረብኩ ምስማዕ እኳ ክንደይና ከይሰምዓኒ ናይ ዓቕሊ ጽበት እዩ እምበር በቲ ኣረ ገይሩ ብዙሕ እንዳለፍለፈ ደጊሙ ብጽፍዒት ምስ ኣላደደኒ ሽዑ ዝተበራበርኩ ከም ዝመስለኒ ድሕር ክንደይ እዩ እምበርከ ሃለዋተይ ስለ ዘጥፋእኹ ብድሕሩ ኢላ መሊሳ ስቕ በለት። ክትዛረበሉ ዘስካሕክሓ ትመስል ስቕ ኢላ ድሕሪ ምጽናሕ ንብዓታ ክፈስስ ጀመረ። ዳዊት እንታይ ከም ዘጋጠማ ክፈልጥ ተወሳኺ ዘረባ ኣይደለየሉን። ኣጆኺ ቅሱን ሓፍተይ፣ በቃ ዝኾነ ኮይኑ እንዲ ኢሉ ከጸናንዓ ምስ ፈተነ፣ ደሓን ትእተው ንብዓታ ጸሪጋ ዘረብኣ ቀጸለት። በቃ ዳዊት ሓወይ፣ እንታይ እሞ ክብለካ እየ፣ እቲ ኣንሶላ ብደም ተበላሽዩ። እቲ ተኣሲሩ ዝነበርኩ ፈቲሑኒ ስለ ዝነበረ ክትስእ እንተበልኩ ቤን ሕቖይ ተለኩሲሱ የእጋረይ እንዳንፈጥፈጣ ምእዛዝ ኣቢነኒ። ጸኒሑ መጺኡ ደጊፉ ወሲዱ ነብሰይ ከም ዝሕጸብ ገበረ። በቃ ካብታ ሰዓት ንየው ን20 መዓልታት ከየቋረጸ ብሓይሊ ወወሲዱ ድሌቱ ምስ ገበረ ኣፋኒኒ ይብለካ። በቃ ካብኡ ኒኖ ከመይ ኢለ ኣብዚ ዓዲ ከም ዝኣተኹ ከማን ኣይርድኣንን እዩ። ናይ ምንባረይ ተስፋ ትርጉም ሰኣንኩሉ። ኣብቲ ባሕሪ ክጥሕል ከመይ ዘይተመነኹ መስለካ? ንሽመይ ዝነብር ዘለኹ እምበር ውሽጠይ ባዶ እዩ። ደገይ እንተሰሓቐ ኣብ ውሽጠይ ተዓፊኑ ዝተረፈ በሰላ ኣለኒ። ገሪሙካ ዶ ይህሉ? እዚ ኩሉ ብወዲ ተዓሚጸ ክንሰይ ኣከንዲ ናወዳት ዝጸልእ መምስ ረኣኽዎ ክወጽእ። ዳዊታ፣ የግዳስ እንታይ ይገብር ኣለኹ ንነብሰይ ከማን ኣይርድኣንን እዩ። ህይወተይ ተሓዋዊሱኒ ድንግርግር ኢሉኒ እዩ ዘሎ። ተስፋ ዝቖረጸ ሰብ ከኣ ናይ ምንባር ትርጉም ኣይስወጦን እዩ። ኣብዚ ከኣ ዋላ ሓደ ሰብ ናይ ውሽጠይ ክሰምዓኒ ጽን ኢሉ ከዳምጸኒ ኣይከኣለን። መላእ ኣካላተይ ክድሕሱኒ ከሎ በሰላ ይፍሕርዎ ከም ዘሎ ኣይስወጦምን እዩ። ተሐጉሶም ነገር እንተላ ድሌቶም ኣርውዮም ክኸዱ ከሎ እዩ። ኣነ ግና ብድሕሪኦም ገዛይ ዓጽየ ደመይ ዝነብዕ። በቃ ምንባረይ ቀደም ትርጉም ስኢነለይ። ብኸምኡ እየ ስቕ ኢለ ፋሉል ዝኾንኩ እምበር ብስነ ስርዓት ተኾስኪሰ ዝዓበኹ ኣብ ትምህርቲ ተስፋ ዝነበረን ሰብ እየ ነይረ። ብዝኾነ ንዋላ ሓደ ሰብ ተዛሪበ ዘይፈልጥ ነገር እየ ንዓኻ ብሕጽር ዝበለ ዝነግረካ ዘለኹ። ተገዲስካ ስለ ዝሓተትካኒ ኸኣ ብልበይ ዘመስግነካ። ሕጂ በቃ ገዛይ ክኸይድ ከዕርፍ ስለ ዝበለት ገዛ ኣብጺሑ ኣጸናኒዑ ንገዝኡ ዝመጸ። ኣታ እዚ ምስክናይ ህዝቢ ውሽጡ እንተዝብርበር ክንደይ ዘይተሰምዐ ዛንታ ባይ ዘለዎ። ንሕና ኸኣ ንፈልጦ ዘይብልና ስቕ ኢልና ንሓምያ። ወይ ኣነ ሓፍተይ፣ ወይ ጉድ እንዳበለ ብኸመይ ከም ዝሕግዛ ክሓስብ ጸኒሑ፣ ኣታ እዚ ሳሚ ኸኣ እባ እንታይ ኮይኑ እንዳበለ ናብ መደቀሲ ሳሚ ከይዱ ምስ ኳሕኩሐ፣ ሳሚ ግና ከፍቶ ኣይተራእየን። ኣታ ሳሚ፣ ንዓ በጃኻ ስምዓኒ፣ ዋእ፣ እንታይ ጸገምካ? ዝበደልኩኻ ነገር ተሎ ኣግሒድካ ተዛረብ። ምኹራይ ዓው ምባል እንታይ ኣምጽኦ? እንተበለ እኳ ክመልሰሉ ኣይተራእየን። ዋእ፣ ሳሚ፣ ንዓኻ እኮ እየ እንተበሎ ግና መሊሱ፣ ዳዊት፣ በጃኻ እስከ ግደፈኒ፣ ንባዕለይ ርእሰይ ብጭንቀት ተወጢሩ የናውጸኒ ኣሎ። ተወሳኺ ሕማም ኣይትኹነኒ፣ ካልእ ይኣኽለኒ ምስ በሎ፣ ኣታ ሳሚ፣ ሳምሪ ድያ ማዕረ ክንድዚ የሒማትካ ዘላ? በቃ ደዊለ ክዛረባ እየ። እንታይ ደኣ እሞ ኣብዚ ሕማምካ ከይትበጽሓና ምስ በሎ፣ ዳዊት፣ ኣነ ኣፍ የብለይን ኢለካ ድየ? ሕጂ ትገድፈኒ ዲኻ ዋላስ ምስ በሎ፣ ዎ ሰበብ ስቕ ጥዑም ምስ መኽደን ድዩ ዝበሃል እንዳበለ ናብታ ዝነበራ ሳሎን ተመልሰ። ሳምሪ ካብቶም ክልተ ፍቑራት ናብ ቦታኣ ተመሊሳ ሞባይላ እንዳተናኸፈት ከላ፣ ሳምሪ ሓፍተይ በለ እቲ ወዲ፣ ሓንቲ ሕቶ ዶ ክሓተኪ? መውረዲትና ኣኺላ እንድያ ቅድሚ ምውራድና ምስ በላ፣ ጸገም የለን እሞ ናባኹም ክመጽእ ዶ ንስኻ ክትመጽእ ምስ ሓተተት፣ ከይተዛረበ ኣብ ጥቓ ነፍቃሪቱ ሒዙ መጺኡ ኮፍ በለ እሞ፣ በሊ ሳምሪ ሓፍተይ፣ ሓንቲ ወሳኒት ሕቶ ክሓተኪ እየ። ነፍቃሪተይ ከም ምፍቃር የፍቅራ እንድየ። የግዳስ ምልክት ወይ ስምዒት ሓቀኛ ፍቕረይ ከመይ ከም ዝኾነ ክፈልጥ ምደለኹ ምስ በላ፣ ኦ፣ ኣሚን ከቢድ ኣርእስቲ ኢኻ ኣልዒልካ። ብዝኾነ ንሓቀኛ ፍቕሪ ክትገልጾ ከቢድ እኳ እንተኾነ ብዓቕመይ ክፈትን እየ። እዚ ግና ንኽልቴኹም ብማዕረ እዩ ዝምልከት። በል ሕዘኒ፣ ሓቀኛ ፍቕሪ ዝበሃል ከም ናተይ ርድኢት ምስ ኣፍቃሪትካ ሓጎስ ባህታን ዝኣሰሎ ጥቡቕ ዘተኣሳስረካ ዘራኽበካ ስምዒት ምስ ዝህሉን ዘጋጠመ ነገር የጋጥም ብዘየገድስ ኣብ ጽንኩር ግዜ ይኹን ራህዋ ምስ ኣፍቃሪትካ ነባሪ ዝኾነ ስምዒት ዝስምዓካ ቦታ እዩ። ከም ተወሳኺ እውን ሓቀኛ ፍቕሪ ናይ ክልቴኻ ትጽቢት ክራኸብ ከሎ ነንሕድካ ብእምነት ብምድግጋፍ እቲ ሓደ ነቲ ሓደ ከም ዘለዎ ብምቕባል ንዘፍቀርካዮ ሰብ ብዝግባእ ብኽብሪ ምሓዝ ማለት እዩ። ኣቲኻዮ ዘለኻ ሓቀኛ ፍቕሪ ድዩ ኣይኮነን ከተረጋግጽ እንተደሊኻ ኩነታትካ ተዓዘብ። ኣብ ሓቀኛ ፍቕሪ ዋላ ሓደ ካብ ኣፍቃሪኻ ትሓብኦ ነገር የለን። ሓቀኛ ፍቕሪ ዘስተማቕሩ ሰባት ዝኾነ ሚስጥር ኣይተሓብኡን እዮም። ምኽንያቱም ንመጻምድቶም ወይ ንካልኣዮም ከም ነብሶም ገይሮም ስለ ዝሓስብዎም፣ ናይ መጻኢ ህይወቶም ምስኦም ስለ ዝርእይዎ፣ ሕማቕ ይኹን ጽቡቕ ብዘየገድስ ብዝተኻእለ መጠን ግሉጽ ክኾኑ እዮም ዝፍትኑ። ካልኣይ፣ ኣብ ሓቀኛ ፍቕሪ ድሕነት ኣፍቃሪትካ የገድሰካ፣ የተሓሳስበካን የጨንቐካን። ንኣብነት ኣብ ጥዕናኣ ሓጎሳ ትግደስ። እዚ ማለት ከኣ ብዝኾነ መንገዲ ንሓጎሳ ይኹን ጥዕናኣ ዝፈታተን ነገራት ካብ ምግባር ትቑጠብ። ንኣብነት ንኣካላዊ ይኹን ስነ ኣእምራዊ ዝሃሲ በደላት ኣይትፍጽምን፣ ኣትሒትካ ኣይትጥምታን ኣይተጨንቓን ኢኻ። ዝኾነ ነገር ምስ ትሰርሕ፣ ዝሰራሕቶ ስራሕ ብዘየገድስ ኣነኣኢስካ ኣይትጥምታን ኢኻ። እኳ ደኣ በንጻሩ ነቲ ዝሰርሐቶ ነገራት ተድንቐላ፣ ከም ትሕጎስ፣ ርእሰ ተኣማንነት ከም ትጥሪ ኢኻ ትገብር። ኣብ ህይወታ ሓጎስ ዝፈጥረላ፣ ጥዕና ዘምጽኣላ ተግባራት ንክትገብር ኢኻ ተተባብዓ። ብሳልሳይ ደረጃ እንተሪእና ከኣ ኣብ ሓቀኛ ፍቕሪ ተሊኻ ሓላል ብሩኽ ኢኻ ትኸውን። ምስ ኣፍቃሪትካ ንክትረዳዳእ ኣብ ቀረባ ኢኻ። ክትጎድኣ ኢልካ ፈጺምካ ኣይትሓስብን ኢኻ። ብዛዕባ ኣፍቃሪትካ ማራ ኢኻ ትግደስ፣ ከም ትግደሰላ ከኣ ብግብሪ ኢኻ ተርእያ። ብዛዕባ ድሌታታ ብግቡእ ኢኻ ትግንዘብን ትርዳእን። ነፍቃሪትካ ዝሃሲ ሕማቕ ቃላት፣ ጸርፍታት ኣይተውጽእን ኢኻ። ከም ራዕባይ ከኣ ርክብኩም ንክዓሙቕ መሊሱ ንክዘይድ ውፉይ ኢኻ ትኸውን። ነዚ ዘለኻ ህይወት ሕጉስ ከም ዝኾንካ ስለ ትፈልጥ፣ ዝያዳ ክጽብቐልካ ክዕምበልካ ጻዕርታት ተካይድ። እቲ ርክብኩም ካብ ዝኾነ ነገር ንላዕሊ ጥዑይን ሓጎስ ዝዓሰሎ ንክኸውን ትውፈ። እዚ ክበሃል ከሎ ግና ኣብ መንጎኹም ዝኾነ ጸገም ኣይፍጠርን ወይ ኣየጋጥምን ማለት ኣይኮነን። ደቂ ሰባት ስምዒታውያን ስለ ዝኾንና፣ እዚ ስምዒትና ኣብ መንጎ ፍቕሪ እንዳኣተወ ሓንሳብ ሓንሳብ ጸገማት ክፈጥረና ግድን እዩ። ግና ሓቀኛ ፍቕሪ ኣብ ከምዚ ናይ ባእሲ ጸገማት ግዜ ነቲ ሽግር ብርድኢት ኣክብሮት እዩ ዝሓልፎ። ማለት ሕማቕ ነገር ወይ ጸገም ምስ ዘጋጥም ምስ ኣፍቃሪትካ ንክትፈላለ ካልእ ህይወት ንክትመርሕ ኣይትሓስብን ኢኻ። ኩሉ ሓሳብካን ድሌትካን ጻዕርታትካ ዝኸውን ነቲ ጸገም ብምርድዳእ ኣሊኻ ናብ ናይ ቀደም ሓጎስ ምምላስ እዩ። ከም ሓሙሻይ ዝኣተኻዮ መብጽዓ ከኣ ግድን ኢኻ ተተግብሮ። መብጽዓ ኣብ ሓቀኛ ፍቕሪ ዓብዪ ሚዛን ትርጉም ቦታ እዩ ዝወሃቦ። እቲ ትኣትዎ መብጽዓታት መንገዲ ከም መረጋገጺ እምነትካ እዩ ዝቑጸር። ንኣፍቃሪትካ መብጽዓ ትኣትወላ እሞ ምስ ዘይተተግብሮ ቁሩብ ናይ ተኣማንነትካ መጠን ክጎድል ይኽእል እዩ። ስለዚ እቲ ናይ ብሓቂ ዘፍቀረ ሰብ ንዘይተግብሮ መብጽዓ ኣይኣቱን እዩ። ልዕሊ ዓቕሙ ንዝኾነ ነገር ንዓ ከሐጉስ ኢሉ ሕራይ ኣይብልን እዩ። ምእንቲኡ ኸኣ ኣግሂዱ ዝዛረብ። ከም ሻድሻይ እንተርኢና ኸኣ ኣብ ሓቀኛ ፍቕሪ ኣፍቃሪትካ ክትሕጎስ ከላ ንዓኻ ጽቡቕ ይስምዓካ። ፍሽኽ ክትብልን ክትሕጎስ ከላ ንስኻ እውን ተስተማቕሮ ኢኻ። ክትዕወት ብኻልእ ክትምጎስ ክትርኢ ከለኻ ንዓኻ እውን ሓጎስ ይስምዓካ። ዋላ እውን ንስኻ ብነብስኻ ሕጉስ ኣይትኹን፣ ናታ ሓጎስ ግና የሐጉሰካ። ንሱ እዩ ኸኣ ሓቀኛ ፍቕሪ። ካብ ሓጎስካ ንላዕሊ ናይ ካልኦት ሓጎስ የሐጉሰካ። ከም ተወሳኺ እውን ካባኻ ብስራሕ ድዩ ብደሞዝ ብዝኾነ ነገር ጸብለል ምስ ትብል ወይ ጽቡቕ ዕድል ምስ ዘጋጥማ ናይ ቅንኢ ተንኮል መንፈስ ኣይስምዓካን እዩ። ብሓጺሩ ኣብ ልዕሊያ ዘለካ ሚዛን ኣብ ዝኾነ ቦታን ግዜን ክብ ለጠቕ ኣይብልን እዩ። ቀጽል ዶ ዋላስ ኢላ ምስ ጠመተቶ፣ ቀጽል እምበር ሳምሪ ሓፍተይ ስለ ዝበላ፣ በል ሕራይ። ከም ሻውዓይ ከኣ ኣብ ዝኾነ ጽንኩር ኩነታት ምስኣ ክትከውን ትብህግ። ንኣብነት ኣፍቃሪትካ ኣካላዊ ይኹን ስነ ኣእምራዊ ሕማም ምስ ትሓምም፣ ንመጻኢኹም ከበላሹ ዝኽእል ነገር ምስ ዘጋጥም፣ ህይወታ ዝርግርግ ኢሉ ኣንፈታ ኣብ ተናድየሉ ሰዓት፣ ብሕጽር ዝበለ ኣብ ኣዝዩ ተኣፋፊ ጽንኩር ግዜ ሓቀኛ ፍቕሪ እንተሊካ ገዲፍካያ ኣይትከድን ኢኻ። እኳ ደኣ ኣብ ጎና ደው ኢልካ ብክልተ እግራ ደልዲላ ደው ክሳብ ትብል ጸገማታን ሽግራን ብማዕረ ትካፈለላ። ኩሉ ሰብ ገጽ ክኸልኣ ከሎ ኣለኹልኪ ትብላ። ከም ሻሙናይ እንተርኢና ኸኣ ጎደሎ ዘይብሉ ኣክብሮት ኣለካ። ሓቀኛ ፍቕሪ ኣብ ምክብባር እዩ ዝምርኮስ። ኣብ ዝኾነ ሰዓትን ግዜን ኣብ ልዕሊያ ዘለካ ኣክብሮት ዘይጎድል እንተኾይኑ፣ ንሳ ክትገብሮ ትደልዮ ነገራት ተኽብረላ እንተኾይንካ፣ ተሓሊላ ተከናኸና፣ ካልእ ካልእ። ብዝኾነ ክዝርዝሮ እንተፈቲንካ ብዙሕ ምልክታት እንዲ ዘሎ። ስለዚ ነዝን ናትካ ካልእ ጥበብ ሓዊስካ ነብስኻ ፈትሽ። እዚ ክዛረቦ ዝጸናሕኩ ግና ንክልቲኦም ኣፍቀርቲ ወይ መጻምድቲ ብሓባር እዩ ዝምልከት። ምናልባት ግና ናይ ከምዚ ዓይነት ስምዒት ዘይስምዓካ እንተኮይኑ፣ ሓቀኛ ፍቕሪ የብለን ኢልካ ክትገድፋ ከይትሓስብ። ሰባት ክሳብ ዝኾንና ምሉኣት ከም ዘይንኸውን ርጉጽ እዩ። ስለዚ ናብቲ ትደልዮ ደረጃ ንምብጻሕ ከም ገረብ ፍቕርኻ ቀስ ብቐስ ከተዕብዮ ኣለካ እምበር፣ ናብ ፍጹም ሓቀኛ ፍቕሪ ንምብጻሕ ከም ቃንጥሻ ቦቒሉልካ ክሓድር ክትጽበ የብልካን። ሓቀኛ ፍቕሪ ዓቕሊ፣ ሓልዮት፣ ምክብባር፣ ምጽዋር፣ እምነት፣ ምዝራብ፣ ምርድዳእ የድልዮ ምስ በለቶ፣ ሳምሪ ሓፍተይ፣ ማራ ኣድኒቐኪ፣ የመስግነኪ ኸኣ። ክትሰምዕዮ ዶ ጸኒሕኪ በላ ዓይኒ ዓይኒ ኣፍቃሪቱ እንዳተዓዘበ። ኣፍቃሪቱ ግና ክትምልስ ኣይተረኣየትን። ብዝኾነ ሳምሪ ሓፍተይ፣ ሕጂ ደው ምስ በለት ክንወርድ እንዲና፣ መሓዛኣ ክትኮኒ ትኽእሊ ዶ? ማለት ቁጽሪ ቴሌፎን እሞ ተቃየራ፣ ገለ ምስ ትደሊ ምሳኺ ክትረዳዳእ ምስ በላ፣ ሳምሪ ጸገም የለን ስለ ዝበለቶ፣ ቁጽሪ ቴሌፎን ናይ ኣፍቃሪቱ ሂብዋ ብልቢ ኣመስጊኑ ምስ ወረዱ፣ ምህላውሲ ሓቀኛ ፍቕሪ ዘለካ ኢኻ ትመስል፣ የግዳስ ሰብ ዝረኸብካ ኣይትመስልን ኢኻ፣ ኣካሎ ዳ ይሃብካ እንዳበለት ካብ ዓይና ክሳብ ዝስወሩ ኣፋነወቶም። ሳምሪ ካብታ ባቡር ምስ ወረደት ቴሌፎና ምስ ተዓዘበት ናይ ዳዊት ዝኾነ ደወል ድዩ መልእኽቲ ስለ ዘይረኣየት፣ ሳሚ ኣይነገሮን ማለት ድዩ ደኣ? እቲ ዳዊት ከ እዚ ኩሉ ከም ዘፍቅሮ ብጎቦ ጎቦ ከም ዘይተኳተኩ ቁሩብ ቆብ ከብለኒ ዘይፍትን? ኣታ ልዕሊ ሓፍተይ ኣይርእየኪን ጥራሕ ከብለኒ። እውይ ፍቅሪ ሎሙሲ ብሰላሓት ኣትዩባ ጉድ ሰርሒኒ። እንታይ ኮይኑካ ደኣ ክሳብ ሕጂ ደሃይ ከይገበረ ስቕ ኢሉ? ኣንታ ተባኢሶም ጥራሕ ከይኮኑ። እውይ እንዳተፈለጠኒ ኣብ ዝተጠናነገ ጉዳይ ይኣቱ ኣለኹ። ፈጣሪ ደኣ ከምታ ሓሳበይ ይሃበኒ እምበር እንዳበለት ብሰላም ኣትኢላ ክትድውለሎም ሓሲባ እኳ እንተነበረት፣ ነጊርዎ ተኮይኑ ከኣ ከመይ ኢለ ድምፁ ክሰምዕ እየ? ክሳብ በዓሎም ገለ ነገር ዝብሉ ስቕ ምባል ይሓይሽ ኢላ ብሰላም ከም ዝኣተወት መልእኽቲ ንክልቲኦም ሰዲዳ ናብ ገዝኣ ኣምርሐት። ዳዊት ጸኒሑ መልእኽቲ ናይ ሳምሪ ምስ ረኣየ ደወለላ። ሳምሪ ነብሳ ክትሕጸብ ኢላ ናይ ገዛኣ ክዳን እንዳዳለወት ከላ ቴሌፎና ደወል ምስ ኣስምዐት ናይ ዳዊት ምዃኑ ምስ ፈለጠት ገና ከይተቐበለቶ ከላ ህርመት ልባ ብፍጥነት እንዳሃረመት ዳርጋ ጸዊዓ ኣብ ምውዳኣ ሄሎ ዳዊት ሓወይ እንተበለቶ እኳ ዳዊት ግና ርግእ ኢሉ ክዛረብ ስለ ዘይሰምዐት መሊሳ ፈጥፈጥ ክትብል ጀመረት። ሳምሪ እንኳዕ እሞ ብሰላም ኣተኺ። ሳምሪ ብለባምኪ ተፈቂረ ኢልክን ሳሚ ክትኮርአሉ ንቁም ነገር እኮ ይሓሲቡኪ። ንኣኸ ዘይከውን እንተዝኸውን ነይሩ ካባይ ከማን ኣይምሓለፈን። እንተ ክኢልኪ ፍቕሩ ተቐበሊ፣ እንተ ዘይኮይኑ ግና ዘሕምም ዘረባ ተተዛሪብኪ ሰብ ኣይትሃሚ፣ ዝፈለጠ ዘይብሉ ምስ በላ ሳምሪ ክትምልስ ኣይተረኣየትን። እምበርከ ናይ ዳዊት ዘረባ መጥመሪ ስለ ዝሰኣነትሉ ንኡ ከም ዘፍቀርኩ ነጊርዎ ድዩ ዋላስ ኢላ እንዳሓሰበት ኮላ ክትምልሰሉ ዘይሰምዐ ዳዊት ሳምሪ ኣለኺ ዶ ምስ በላ እዋ ኣለኹ በለት እሞ ሳሚ ዝተዛረበካ ነገር ኣሎ ድዩ ምስ ሓተተት ንሱ ደኣ እንታይ ክዛረብ ካብታ ምሳኺ ንመወዳእታ ግዜ ዝዛረብ ዘይጠዓየ መደቀሲ ዓጽዩ ብሕርቃን ኣብ ዓራቱ ዘሎ ምስ በላ ሕራይ ዳዊት ሓወይ ይቕሬታ ንሳሚ እሞ ክድውለሉ ክምልሰልካ እየ ስለ ዝበለቶ ቴሌፎኖም ዓጸዉ። የግዳስ ንሳሚ ክትድውለሉ ኣይተረኣየትን። መሊሳ ደኣ ኣብ ሓሳብ ኣተወት። ሓቂ ሳሚ እንተሓረቐ ከማን ይግብኦ እዩ። ሕቶኡ ዘይምቅባለይ ከይኣክል ንዳዊት ምፍቃረይ ንበዓሉ ተወሳኺ ሕማም ክኾን ይኽእል እዩ እንዳበለት ብዙሕ ክተሰላስል ድሕሪ ምጽናሕ መወዳእትኡስ ምስ ደወለትሉ ጸዊዓ ጸዊዓ ተዓጽወት። ድሕሪ ናይ ሰለስተ ግዜ ፈተነ ግና ኣብ መወዳእታ ምስ ተቐበላ ኣታ ሳሚ እንታይ ደኣ ብሰላም ኣቲ ኢለ መልእኽቲ ይሰደልካ እንቋዕ ብሰላም ኣትኺ ዘይትብለኒ ኢላ ከም መእተዊ ዘረባ ተጠቂማ ምስ ተዛረበት ንሱ እንተኾይኑ መደወልኺ ሳምሪ እንቋዕ ብደሓን ኣተኺ ሕጂ ውሽጢ ሕማቕ ስለ ዘሎ ከዕርፍ ስለ ዝደለኹ ካልእ ግዜ ክነዕልል ዶ ምስ በላ ንክትዛረብ ስለ ዘይደፋፍኣ ሃራ ኢላ ቴሌፎና ዓጸወት። ሳምሪ ካብ ስራሕ ተፈዲሳ እንዳ መሓዛኣ ምስ መሓዛኣ ቡን እንዳሰተያ ናብ በዓል ዳዊት ምስ ከደት ዘጋጠማ ዘበለ ርእ ቁጽር ኣቢላ ምስ የዕለለታ መሓዛኣ እውን እቲ ኣጋጣሚታት ከየገረማ ኣይተረፈን። የግዳስ ሳምሪ ኣላ ጸቢብዋ ምስ ረኣየት መሓዛይ መዓረይ ኣይትሸገሪ፣ ክትገብርዮ ትኽእሊ ነገር እንተሎ ንልብኺ ምስዓብ እዩ። ከም ዝርእዮ ዘለኹ ኸዓ ልብኺ ሙሉእ ብሙሉእ ምስ ዳዊት እያ ዘላ። ስለዚ ከመይ ኢልኪ ምስ ዳዊት ዘለኪ ርክብ ናብቲ ትደልዮ ቦታ ንኽመጽእ ክትጽዕሪ ኣለኪ ደኣ እምበር ኢላ ዘረባኣ ከይወድአት ናይ ሳምሪ ቴሌፎን ክልተ ግዜ ጸዊዓ ትም ምስ በለት መን ደኣሉ ኢላ ምስ ረኣየት እውይ እዚ ኣቦይ እንድዩ ደኣ ኢላ ክትድውል ሓሲባ እኳ እንተነበረት ሕሳብ ግዳ ስለ ዘይጸንሓ ንመሓዛኣ ምስ ተወከሰታ እንተዛሪባትክስ ቁሩብ ኣለዋ ስለ ዝበለታ ብናይ መሓዛኣ ምስ ደወለት መን ክብል እኳ እንተበላ ሳምሪ ምዃና ሕሳብ ስለ ዘይጸንሓ ብናይ መሓዛኣ ትድውል ከም ዘላ ምስ ሓበረቶ ሕራይ እዛ ጓለይ ብርክቲ ኢሉ ደሃያ ናብ ምግባር ዝኣተወ። ኣቦይ መዓረይ ሳላ ጸሎትኩም እንታይ ከይንከውን ጽቡቕ ኣለና። ካልእ ይትረፍ ኣብ ናይ ሰብ ሃገር ብሰላም ሓዲርካ ሓዳሽ መዓልቲ ምርኣይ ናይ መን ኮይኑ ብጀካ ናፍቆትኩም ጽቡቕ ኣለና። ንስኻ ኸ ደሓን ዲኻ? ኣደይ ኩላኹም ምስ ሓተተት ደሓን ምዃኖም ካርድ ከይወድኣኪ ክሳብ ባዕልኺ ሓሲብኪ ትድውልና ኢሉ ናብቲ ቀንዲ ሚስኮል መግበሪ ምኽንያት ኣተወ። ሳምራዊት ጓለይ ትሰምዕኒ ዶ ኣለኺ? ብኣሙይ እቲ ዝተዘራረብናሉ ናይ መርዓ ጉዳይ እንታይ ጌርኪ? ከሐጉሰኩም ኢልኪ እኮ ገለ ከይበልክና ግዜ ይኸይድ ኣሎ ምስ በላ፣ ኣቦ ደሓን ኣብ ቀረባ ግዜ ከሐጉሰኩም እየ እምበር ሓቅኹም እንዲኹም እንዳበለት ገና ዘረብኣ ከይወደአት ከላ ተቐብል ኣቢሉ፣ ኣንቲ ጓለይ ገለ ከምቲ ትብልዎ ዓርኪ ዶ ገለ እንተዘይብልክስ እቲ ወዲ ቦይ ካሕሳይ ሆላንድ ዘሎ ትፈልጥዮ እንዲኺ? ኣቦኡ ጎቦ ጎቦ እንዳበለ ብዛዕባኺ ኣተሕምቢህሉ ነይሩ፣ እንታይ ትብሊ ኢሉ መልሲ ሳምሪ ገና ከይሰምዐ ካርድ ወዲኣ ቂምቂም ኢላ ተዓጽወት። ሳምሪ ኣብቲ ርእሲ ዘላታ ተወሰኸታ ከም ዝበሃል ክትሓስብ ዘስተብሃለት መሓዛኣ፣ ደሓን ዲኺ ደኣ ምስ በለታ፣ እንታይ ክድሕን ደኣ ኢላ ኣቦኣ ዝበላ ምስ የዕለለታ መሓዛኣ እንዳሰሓቐት፣ እሞ ሆላንድ ዘለዉ ኣወዳት ኦፈይ ክብሉ እዮም ማለት እዩ። ኣቲ ኣብ መንጎ ሆላንድን ጀርመንን ዘለዉ ኣወዳት ዓብዪ ኲናት ከይፍጠር ኢኻ እኮ ትፈርሕ ምስ በለታ፣ ዘይተረድኣ ሳምሪ፣ እሄ ደኣ መሓዛይ ምስ በለት፣ ኣቲ ሳምሪ፣ እዞም ኣብዚ ዓዲ ዘለዉ ኣወዳትና እኮ ካብ ኣፍሪቃ ከይዶም ዝምርዓዉ፣ ኣብ ሆላንድ ከይዶም ዝምርዓዉ ይበዝሕ። ኣነ ሓንቲ ትገርመኒ፣ እቶም ኣብ ሆላንድ ዘለዉ ኣወዳት ምሳኻ ዘሎ ወርቂ ዳርጋ ጨርቂ ድዩ ኮይኖም ዋላስ ሰብኣይ የብሎምን ኮይኖም? ካበይ ደኣ ኣምጺኻያ እንተበልካስ ካብ ሆላንድ፣ ንስኻ ኸ እንተበልካስ ካብ ሆላንድ ምስ በለታ ሳምሪ ብሰሓቕ ክርትም በለት። ኣቲ ናይ ብልብኺ ዲኺ መሓዛይ ምስ ሓተተት ሳምሪ ሰሓቓ ክትዓግት እንዳፈተነት፣ ናይ ብልቢ እየ ሳምሪ፣ ኣነ ጥራሕ ዝፈልጦም ከፍቅደኪ ዶ ምስ በለታ፣ ደሓን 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 ይትረፈኒ፣ ቡና ጥራሕ ቅድሕና ምስ በለት ሳምሪ፣ ቁሩብ ከማን እንተተዛነቐ ነቦኺ ስምዒ ኢላ እንዳተዛረበት ከላ ሰብኣያ ማዕጾ ከፊቱ ምስ ኣተወ፣ ሃይ ሳምሪ ሸፍታ ኣበይ ደኣ ጠፊእኺ እንዳበለ ሰላም ኢልወን ሕውስ በለን። ተጸቢናካ ምስ ደንጎኻና ጀሚርና ካልኣይቲ በጺሓ ከም ብሓድሽ ዶ ከቃልወልካ ምስ በለት ሰበይቱ፣ ናየን ካብታ ዘላታ ክሰትየ ደሓን ስለ ዝበላ ናብ ዕላሎም ሰገሩ። ከዕልሉ ጸኒሖም ኣብ መንጎ ግና መሓዛኣ ንሰብኣያ፣ ኢሂ እቲ ትማሊ ኣብ ዋትስኣፕ ዘንበብናዮ መልእኽቲ ሓቲትካሉ ዶ? ሓቅነት ኣለዎ ድዩ ምስ ሓተተት፣ እንታይ ሓቂ ክኸውን ደኣ፣ ይገርመኪ እኮ እዩ፣ እዚ ሰብ ስራሕ ድዩ ስኢኑ ዋላስ እንዳበሉ ክዛረቡ ዝሰምዐት ሳምሪ፣ ደሓን ዲኹም ደኣ ምስ በለቶም፣ መሓዛይ ረኣዮ እንዶ ኣብ ዋትስኣፕ ዘሎ መልእኽቲ፣ ንዓኺ ኣይበጽሓክን ድዩ? ንሕና እኮ ንቕድም ሓቅነቱ ይረጋገጽ ኢልና ኮይና ዘይሰደናልኪ እንዳበለት ሞባይላ ከፊታ ምስ ሃበታ፣ ናይታ ትመጽእ ዘላ ወርሒ መጀመርታ ሰሙን እዞም ኣብ ጀርመን ልዕሊ 4 ዓመት ዝተቐመጥኩም መንግስቲ ንኩሉ ኣብዚ ዓዲ ዘሎ ስደተኛ 3500 ዩሮ ኣብ ሕሳብኩም ከእትወልኩም እዩ። የግዳስ ኣብ ገዛኹም ዝመጽእ ፎርም መሊእኩም ፈሪምኩም ኣብ ፖስት ዓሺግኩም ስደድዎ። ነዚ ሓበሬታ ኩሉ ሰብ ክበጽሖ ሼር በልዎ ዝብል ምስ ኣንበበት ሳምሪ፣ እንታይ ኣመልኪቱ ደኣሉ እዚ ኩሉ ገንዘብ ብነጻ ክዕደል? ኣቲ ሳምሪ፣ ከመይ ድየ ተሓጒሰ ነይረ። ነዘን ሰልዲ ድሮ ኣኣብ ቦታኣን መዲበየን ዝነበርኩ፣ ነደይ ደዊለ ኸኣ ክንድዚ ክሰደልኪ ምባል የገድድ እንዳበለ ሰብኣያ ከንጸርጽር ጸኒሑ። ምዃነ ሓቂ እዩ ዝዓርከይ፣ እንታይ ድልኒ መሲልክን ኢሉ ነቲ ኩነታት ምስ ሓበሮ፣ እቲ ዓርኩ እንዳሰሓቐ ዝተዛረቦ ክዕለን ጀመረ። ትፈልጥ ዶ ዝዓርከይ፣ ሕልፊ ኣብ ካልእ ቦታ ዘሎ ሰብ ኣብ ኤውሮጳ ዘሎ ዝበዝሐ ሰብ ከም ዝጭነቕ። መንቀሊ ናይዚ ጸገም ብዙሕ እኳ እንተኾነ፣ ሓደ ካብቲ ብዙሕ ግና ወረ ናይ ሰብ እዩ። እሞ ኸኣ ዘይተጻረየ፣ ዘይተረጋገጸ ወረ። ድፍረት ጥራሕ ስለ ዝረኸብካ ትዛረቦ ዘይትፈልጥ ኣብ ማስ ሜድያ ወጺኻ ትልፍልፍ እሞ፣ ምስኪናይ እቲ ሰብ ሰዓቱን ድቃሱን ኣባኺኑ ሃህ ኢሉ ክሰምዕ ይጸንሕ እሞ መወዳእትኡ ምስ ህልንኡ ይበኣስ። ንኣብነት ብዛዕባ ፖለቲካ እንዳተዛረቡ ዘጨንቑኻ ንሓጎስካ ዝምንጥልዎ እንተኾይኖምሲ፣ ንሳቶም ይዛረቡ፣ ምናልባት ንዓኣቶም ንሱ ዕጋበት ዝፈጥረሎም ክኸውን ይኽእል እዩ። ንስኻ ግና እንታይ ገዲሽካ ዘይስማዕ ሰሚዕኻ ነዛ ምስኪን ነብስኻ ተጨንቓ። እቲ ትሰምዖ ነገር ከዘናግዓካ፣ ክምሕረካ ወይ ውሽጣዊ ሰላም ቅሳነት ክህበካ ክኽእል ኣለዎ። ደሓር ከኣ ዝኾነ ይኹን ወረ ይዕበ ይንኣስ ብዘየገድስ፣ ቀዳማይ ነገር ሓቅነቱ ከይተረጋገጸ ኣብ መደምደምታ ክትበጽሕ የብልካን። ካልኣይ ነገር ከኣ እዚ ከምዚ ኢሉ ዝዛረብ ዘሎ ሰብ እንታይ ስለ ዝደልዮ ከምዚ ኢሉ ዝዛረብ ዘሎ ኢልካ ክተመዛዝን ኣለካ። ናትና ጸገም እኮ እዚ እዩ። ብሕጽር ዝበለ ብቐሊል ኣብነት ከረድኣካ። ንኣብነት ሓደ ሰብ ኣብ ዩቱብ ፊልም ይርኢ እሞ ኮመንት ክጽሕፍ ይደሊ። የግዳስ ቅድሚ ኮመንት ምጽሓፉ ዝገብሮ ነገር እንተሎ ናይ ካልእ ሰብ ኮመንት ምንባብ እዩ። ሽዑ እቲ ትጽሕፎ ኮመንት ብናትካ ርድኢት ዘይኮነ ኣብቲ ተጻሒፉ ዘሎ ተመርኪስካ ኢኻ ትጽሕፍ። እዚ ማለት ከኣ እቲ ክትሪኦ ዝጸናሕካ ንኣብነት ጽቡቕ ክንሱ ሓደ ክልተ ሰባት ኣቐዲሞም ሕማቕ ሃናጺ ርእይቶ ዘይብሉ ምስ ዝጽሕፉ ንስኻ እውን ብናቶም መንገዲ ትኸይድ። እዚ ቅኑዕ ኢልካ ትሓስብ ዶ? ብከምዚ ኣገባብ እሞ ብዙሓት ሰባት ብጎቦ ይጸድፉ ስለ ዘለውስ በይነይ ካብ ዝተርፍ ኣነ እውን ክጸድፍ እየ ክትብል ኢኻ ማለት እዩ። ብፍላይ እዚ ግዜ እዚ ጥንቃቐ ዘድልዮ እዋን እዩ። ስለዚ ነፍሲ ወከፍ ትገብሮ ነገር ብናትካ ርድኢት ክኸውን ኣለዎ። ትሰምዖ የማን ጸጋም ትርኢ፣ እቲ ክትውስኖ ትደሊ ነገር ብናይ ሰባት ድፍኢት ዘይኮነ ውሽጥኻ ጥራሕ ዝኣምነሉ ክኸውን ኣለዎ። እንተዘይኮይኑ መምስ ተዘረበ መምስ ተባህለ ተባህለ ክትብል ነዛ ዘይትድገም ህይወትካ ዕረፍቲ ኣይትከልኣያ። ካልእ ጸገማታ ዘይኣኽላ ጸገም ትውስኻ። ርኢኻዮ ይኹን ሰሚዕኻዮ ናብ ጭንቀት ኣደዳ ጓሂ ዘስዕበልካ ወይ ምስ ስድራኻ፣ ሰበይትኻ፣ ዓርክኻ፣ ኣፍቃሪትካ ኮታስ ምስ ዝኾነ ሰብ ፍሕፍሕ ዝፈጥረልካ እንተኾይኑ በዛ ወገነይ ናብቲ ዕጋበት ዝህበካ ነገር እንተ ደሃብካ ይሓይሽ በሃላይ። ኣብ ዝሃለኻ ሃሉ ብዘየገድስ ደድሕሪ ሕልምታትካ ክትበጽሖ ትደሊ ነገራት ወይ ዕላማኻ ጥራሕ ክትጎይ ኣለካ ደኣ እምበር ከም ዝተገበረ ክስቶ ከምዚ ኢሉ ክስቶ ከምዚ ኢላ እንዳበልካ ግዜኻን ጉልበትካን ገንዘብካ ኣይተባኽን። እምበርከ ነፍሲ ወከፍ ደቂቕ ዕድመ እንዳወሰኽካ ኣብ ዝኸድካሉ ብኻ ከምዚ ገይረ እንተዝኸውን ምባልካ ስለ ዘይተርፍ ኢሉኒ ይብለክን ምስ በለን። ሓቂ እዩ ዝዓርክኻ በለት ሳምሪ። ብኣመይ ከማን ሳሚ ከምዚ ዓርክኻ ዝበለካ ተዛሪቡና ነይሩ እዩ። ሰባት ስለ ዝተዛረቡ ጥራሕ ብጥሪኡ ከም ዘሎ ተቐቢልና ክንውሕጦ የብልናን። ብዝኾነ ኣነ ክገድፈኩም ጥዕምቲ ቡን ኣስቲኽና መሓዛይ ቤት በረኻ ቤት ሽሻይ መሓዛይ ማዕረይ እንዳበለት ብድድ ምስ በለት ሳምሪ መግቢ በሊዕኺ ትኸዲ እንተበለታ እኳ መሓዛኣ ቅድሚ ቡን ምጅማረን በሊዓ ስለ ዝነበረት ይኣኽለኒ ደሓን ኢላ ንገዝኣ ኸደት። ሳሚ፣ ይርድኣካ ኣሎ ድዩ? ካብ ትማል ኣትሒዝካ ኣጺኻኒ ከም ዘለኻ? ኣንታ ወይ እንቋዕ ካብ ስራሕ ብደሓን መጻኻ እንተበልኩኻ ጠሚትካኒ ጥራሕ ኣቲኻ። እንታይ ኢኻ ትበልዕ እንተበልኩኻ እውን ዝኾነ ኢልካ ንስቕ ኢልካ። እንታይ ኢኻ ትሰቲ እንተበልኩኻ ሕጂ እውን ዝኾነ ኢልካኒ። እሞ ስሚ ደሞ ከምጽኣልካ ምስ በሎ፣ ኣነ ሳሚ ዶ? ብሳሚ ጌርካ ዝቐተልካኒ ከይኣኽለካስ ስሚ ዶ ኢሉ ክዛረብ ሓሲቡ እኳ እንተነበረ መሊሱ ጥምት ኣቢሉ ስቕ በለ። ዓቕሉ ዝጸበቦ ዳዊት ቴሌፎኑ ናብ ምጥዋቕ ምስ ኣተወ፣ እቲ ሓደ እንዳሓሰበ ናብ ቲቪ ከፍጥጥ፣ እቲ ሓደ ሞባይሉ ክተናኽፍ ከይተዛረቡ ፍርቂ ሰዓት ስቕ ኢሎም ድሕሪ ምጽናሕ፣ ስምዓኒ እንዶ ዳዊት ኢሉ ነቲ ሰብ ከሎ ክንሱ ባዶ ዝነበረ ቤት ህይወት ዘርኣሉ። ይሰምዓካ ኣለኹ በሎ ገጹ ካብ ሞባይል ከይኣለ። እምበርከ ካብ ትማሊ ኣትሒዙ እንታይ ጸገምካ እንዳበለ እንተሓተቶ እኳ ክምልሰሉ ስለ ዘይተርኣየ ቀጭ ዝመጾ እዩ ዝመስል። ንኣባ እሞ ተገደሰና ምስ በሎ ግና፣ ሃራይ እንታይ ክሰምዓካ ኢሉ ገጹ ናብኡ ጠወየ። ሳምሪ እንዳፋነናያ ቅድሚ ናብታ ባቡር ምድያባ እንታይ ደኣ ኢላትኒ መሲልካ ምስ በሎ፣ እንታይ ኢላትካ በሎ ዳዊት። ሳምሪ ኣብ ዓራታ ኮፍ ኢላ መጽሓፍ እንዳንበበት ኮላ ቴሌፎና ኣብቲ ኮመዲኖ ኮይና ዚዝ እንዳበለት ድምፂ ኣስምዐት። ኢዳ ሰዲዳ ስሒባ ምስ ረኣየታ ናይ መን ሓዳስ ቁፅሪ ዘይፈልጣ እንዳበለት ሄሎ መን ክብል ምስ በለት፣ ሄሎ ሳምሪ ኣነ ሮቤል እየ ምስ በላ፣ መን ሮቤል እንተበለት እኳ ኣብ ውሽጢ ባቡር ዝተላለኸ እንዳበለ መን ምዃኑ ምስ ኣዘከራ ዘይምዝካራ ይቕሬታ እንዳሓተተት ኩነታት ጥዕንኡ ክትሓትት ጀመረት። ደሓንሲ ደሓን እየ። የግዳስ ካብታ ዝተላለኹ ሰዓት በቃ ብዛዕባኺ ካብ ምሕሳብ ኣያቋረፅኩን ኢሉ ምስ ተዛረበ ሳምሪ ትምልሶ ስለ ዝጠፍኣ ስቕ በለት። ንሱ ግዳ ዘረብኡ ቀጸለ። እቲ ፍሽኽታኺ ከም ዘየንቀሳቐስ መንደቕ ኣብ ቅድመይ ተገቲሩ ምሕላፍ ከልኢኒ። ነፍሲ ወከፍ ነገርኪ ቀስ እንዳበለ ከምዛ ሜስ ኣብ ርእሰይ ደይቡ ምውራድ ኣብዩኒ። እዚ ኩሉ ዓመታት ብዙሓት ርእየ እሞ ከማኺ ገይራ ቀልጢፋ ኣብ ልበይ ዝተወቀረት ጓል ኣየጋጠመትንን። ከጉስእ ከለኹ ከይተረፈ ሽምኪ ካብ ውሽጠይ ቦሎኽ ኢሉ ዝወፅእ። ክሳብ ሕጂ ምስዚ ኩሉ ሽሻየ ዝነብር ዘለኹ ዝመስለኒ ነይሩ። እምበር ካብታ ንኣኺ ዝረኣኹላ መዓልቲ ግዳ ዝተሓፀበ ኣድጊ ኮይነ። እምበር ከ ንሽሙ ይጎይ ከም ዝነበርኩ ስለ ዝተፈለጠኒ፣ እንዳተፈለጠኒ ባዶነት ክስምዓኒ ጀሚሩ እዩ። ናይ እምባረይ ተስፋ ንስኺ ከይኮንኪ ኣይክተርፍን ኢኺ። እንዳረኣኹ ሰምዓኹ ህይወተይ ከይትበላሹ ይፈርሕ ኣለኹ። ካብዚ ኩሉ ክተድሕኒ ትኽእሊ ንስኺ ኢኺ። ክፈትወኪ ምርጫ ኣይነበረን። የግዳስ ሃንደበት ፈተይኪ ነብሰይ ምቁፅፃር ስኢነ። ትሰምዕኒ ዶ ኣለኺ ምስ በላ ድንግርግር ዝበላ ሳምሪ፣ እወ እወ ሮቤል ይሰምዓካ ኣለኹ። የግዳስ ትማሊ ዶ ኣይኮናን ተራኺብና? እንታይ ቋንቋ ደኣ መዓረ ክንድዚ? ቀዳመይቲ መዓልቲ ደዊልካስ ደሓር ከኣ ትግርኛ ፊልምታት ዲኻ ክትርኢ ውዒልካ? ካበይ ኣምጺኻዮ እዚ ኩሉ ዘረባታት? ኣብዚ ዓዲ ነዊሕ ዶ ኣይኮንካን ዝገበርካ ምስ በለቶ፣ ንሱ እሞ ይጽናሓልና። ደሓር ከኣ ኣብዚ ነዊሕ እንተገበርኩ ካብ ባህሊ ዓደይ መዓስ ርሒቐ ይነብር ኣለኹ ኮይነ። ብዝኾነ ፍቶተይ ፍቕሪ እኳ ቁጽሪ ኣይኮነን ፎርሙላ ኣውጺኻ ትምልሶ። ኣብ ድሌኻ ግዜ ክሕዘካ ዝኽእል እንተዝኸውን ቀደም እንዶ ምስ ሓንቲ እየን ምሃለኹ ነይረ። እተን ኣብታ ባቡር ምሳይ ዘሕለፍክየን ነፍሲ ወከፍ ደቓይቕ ካብ ታሕቲ ክሳብ ላዕሊ ኣብ ደም ሰራውረይ ንክትኣትዊ ዕድል ረኺብኪ ኢኺ። ስለዚ ይላገጽ ኣይኮንኩን ናይ ብልበይ ፈትየኪ እየ ዝብለኪ ዘለኹ። ንዐይ ቁም ነገር ክገብረልኪ፣ ንዐ ነዚ ሃገርከ ዝብል ባዶ ቤት ኣማሙቕዮ። ኣነ ኩለንተናይ ስለ ዝተደላደለ ንዕርክነት ኣይኮንኩን ዝደልየኪ፣ ቀልጢፈ ተመርዕየ ቆልዑት ክወልድ እየ ዝደሊ። ናይ ገንዘብ ይኹን ካልእ ጸገም የብለይን ምስ በላ፣ ስምዓኒ እሞ ሮቤል ሓወይ፣ ስለቲ ዘፍቀርካኒ ብልበይ ዘመስግነካ፣ ግና ዘፍቅሮ ሰብ ኣለኒ ምስ በለት ሳምሪ፣ ከም ፍልጠተይን ኣብዚ ብዙሕ ከም ምግባረይ ክርድኣኪ ደስ ምበለኒ። የግዳስ ዝኽእል ኣይመስለንን። ከም ዝቀልጠፍኩን ይፈልጥ እየ። ምእንቲ እየ ከኣ ይላገጽ የለኹን ናይ ብልበይ ዝብለኪ ዘለኹ። ብፍላይ ሎሚ ዓንዲ ዝወዓልኩ ባዕለይ ዝፈልጦ። ስለዚ ንክልተ ሰሙን ክትሓስብሉ ዕድል ክህበኪ። ናይ እንትብል እንተኾንከ ግና ህይወተይ ተበላሽዩ ዘርሞ ዘርሞ ኮይኑ ጨርቀይ እንዳጎተትኩ ዘይሰሓብ እንዳሰሓብኩ ወይ ኣብ ጎደና ፍራንክፈርት ወይ ኣብ ፌስቡክ ክትረኽብኒ ኢኺ ምስ በላ፣ ሳሚ ከይተረድኣ ክትፈርሕ ጀመረት። እምበርከ ናይ ሰብ ህይወት ተበላሹ ዘላ ኮይኑ ስለ ዝተሰምዓ። ሳምሪ እቲ ቅድሚ ናብ ባቡር ምድያባ እንታይ ደኣ ኢላትኒ መሲልካ ኢሉ ምስ ተዛረበ ሳሚ፣ እንታይ ኢላትካ ምስ በሎ ዳዊት፣ ይገርመካ እኮ እዩ። ትፈትዎ ዶ ተፍቅሮ ሰብ የብላን ዶ ገለ ምሽ ኢልካ ነርካ? እወ፣ ክሳብ ኣነ ዝፈልጦ ደኣ ሳምሪ ካብ ኩሉ ነጻ ከም ዝኾነት እየ ዝፈልጥ። ተፍቅሮ ሰብ ኣለዋ እንተበልኩኻ ኸ ምስ በለ ሳሚ፣ ኣይትላገጽ እስከ። ኩሉ ከይትረፈት እንድያ ናይ ውሽጣ ትነግረኒ። ምናልባት ኣብዚ ግዜ እዚ ንፍቕሪ ድልውቲ ዘይኮነት ከይትኸውን ኣፍ መዕጸዊ ከምኡ ኢላትካ እንተኾነትከ? ኣታ ከምኡ እንተዝኾነ ደኣ ክንደይ እኳ ደስ ምበለኒ። የግዳስ ናይ ብልባ እያ። ይገርመካ እኮ እዩ፣ ክሳብ ሕጂ ኣይተዋሓጠለይን ዘሎ ምስ በለ ሳሚ፣ ኣነ ምስኣ ከለኹ ምስ ኣወዳት ክትቀርብ ርእየያ ኣይፈልጥን እየ። ብድሕረይ ምናልባት ገለ ሰብ ዶ ተላልያ ኮይና? እሞ ንመን ከም ዘፍቀረት ነጊራትካ ድያ? ምስ ሓተተ ዳዊት፣ ሳሚ ከይተዛረበ ምስ ህልንኡ ክሟገት ጀመረ። ክነግሮ ዶ ንኡ ከም ዘፍቀረት ዋላስ ስቅ ክብል እንዳበለ ክሓስብ ጸኒሑ፣ ስምዓኒ እንዶ ዳዊት፣ ሓንቲ ሓፍቲ ኢልካ ትሓስባ ሰብ እሞ ኸኣ ማራ ትግደሰላ ኣፍቂረካ እንተትብለካስ እንታይ ምበልካ ምስ ሓተተ ሳሚ፣ እንታይ ክትብል ከም ዝደለኻ ዋላ እኳ እንተዘይተረድኣኒ፣ ፍቕሪ ዘይብለይ እንተኾይነ ደኣ ከመይ ኢለ ሓራይ ክብላ? ብሰንክኻ ገለ እንተኾነትከ? ዋላ ኣብ ጸገም ከይትኣቱ ኢልካስ ሓራይ ኣይምበልካያን? ሳሚ፣ ንኣባ፣ ከመይ ከመይ ድዩ ዝዘረባ? ብዛዕባኻ እንዳተዛረብናስ ናባይ ትግልበጥ? ኣነ ድየ ኣፍቂረ ዘለኹ? ሳምሪ ንመን እያ ኣፍቂራ እንተበልኩኻስ ናባይ ትጠውዮ?" ምስ በሎ፣ "ንግደፎ ደሓን ነዚ ዘረባ፣ ባዕላ ክትነግረካ እያ። እንተዘይኮይኑ ኸኣ ባዕልኻ ሓተታ። እቲ ትነግረካ ነገር ግዳ ንዓይ እውን ንህይወተይ ዝትንክፍ ምዃኑ ክነግረካ ይደሊ" ምስ በሎ፣ "ሳሚ፣ ትፈልጦ ነገር እንተሎ ተዛረብ። ዝኾነ ይኹን ክሕግዘካ ይኽእል እየ። እንተዘይኮይኑ ንስኻ ኣብ ጥቓይ ከለኻስ እንታይ ንሳምሪ ዘሕትት ኣለኒ? እንተደልያ ባዕላ ትንገረኒ እምበር ከምዚ ዶ ከምዚ ኣይብላን እየ። ትነግረኒ እንተኾንካ ንስኻ ንገረኒ" ምስ በሎ፣ "ሕጂ ኣይክነግረካን እንዴ? ንቕድም ከጻርዮ ዝደልዮ ነገር ኣሎ። ብዝኾነ ብኣሙይ ቅሳነት እንታይ ኮይና ኢልካኒ?" ምስ ሓተተ ሳሚ፣ "መቼም ኣርእስቲ ኣብ ምቕያር ኣይትከኣልን እንዲኻ?" እንዳበለ ንቅሳነት ዘጋጠማ ብዝርዝር ምስ የዕለሎ፣ ሳሚ ማራ ደንገጸቶ፣ ከብዱ በልዐቶ። እዚ ኩሉ ዓመታት ናይ ውሽጣ ከይፈለጠ ብምጓዓዙ ንነብሱ ጸልኣ። "ይገርመካ እኮ እዩ ሳሚ፣ ንነብሳ እኮ እያ" እንዳበለት የዕላትኒ። ውሽጣ ማራ ተጎዲኣ ስለ ዘላ ግድን ግድን ክንሕግዛ ኣለና። ኣብዚ ግዜ እዚ እዝኒ ሂቡ ክሰምዓካ ዝኽእል ሰብ ብቐሊሉ ስለ ዘይርከብ፣ እዝንና ኣግፊሕና ልብና ቀልዒና ክንሕግዛ ኣለና። ኣይመስለካን ሳሚ? ምስ በለ ዳዊት፣ "ጽቡቕ ኣለኻ ዳዊት፣ ኣነ እውን ንክሕግዛ ዝከኣለኒ ክገብር እየ" ተበሃሃሉ። ዳዊት ኣብ ከተማ ዘወርወር እንዳበለ ከሎ ናይ ቀደኦም ጀምኡ ስለ ዝረኸበ ኣብ ባር ኮፍ ኢሎም ዘሎ ሕክያታት እንዳዕለሉ ክስሕቑ ጸኒሖም። ሓደ ካብቶም ጀምዓ ናይ ዳዊት ለውጢ ማራ ስለ ዝገረሞ ከምዚ ኢሉ ተለዊጡ ክርእዮ ብፍጹም ሓሲቦ ከም ዘይፈልጥ፣ ምስቲ ዝሰክሮ ገለመለ ዝወስዶ ዝነበረ ኦሮማይ ሰብኣይ ክውን ይብል ከም ዝነበረ፣ ሕጂ ግዳ ማራ ከም ዝተገረመ፣ ሰብ ነብሱ ኣለመለይ ክብል እንተጀሚሩ ከም ዝኸብር ብግብሪ ስለ ዘርኣኻና ነመስግን እንዳበለ ናእድኡ ኣውሓዘሉ። "ንስኻስ ከመይ ኣለኻ? ቁሩብ ተመሓሽካ ዶ?" ምስ ሓተተ ዳዊት፣ "ኣታ ንሕና ደኣ ኣበይ ክንመሓሽ? ግደፎሞ ንሱ ከዕለኩም እንዶ ግዳ። ብኣሞይ ከፊዓትንስ ዳምዳም እንዳበልኩ ከለኹ ትፈልጡ፣ ምስ ሓንቲ ጸላም ኣፍሪቃዊት ይቃጠበልኩም። ትግጥሙን እንዲኹም ከኣ መልሓሰይ። ሓንሳብ ዝተሰባበረ እንግሊሽ፣ ሓንሳብ በዚ ናይዛ ዓዲ ቋንቋ ገይረ የርግጸልኩም። ክንጨርም ጸኒሕና ንኺድ ደሞ ገዛ ይብላ። ናይ ንገዛ ኢና ንኸይድ ትብለኒ። ኦኬ፣ ዘላ ኣብኣ ኣላ ኢለ ይኸደልካ። ኣብቲ ገዝኣ እንተኣተና እውን ቢራ ዶ ገለመለ ኣለመለ ኢላትኒ። ያላ ንጭረም ገለ ተባሃይልና" እንዳበሉ ኩሎም ሓሕ ኢሎም ክሰምዑ ምስ ተዓዘበ፣ ሓንሳብ ደሞ ቢራና ክንሰቲ ኢሉ ነቲ ቢራ ዝሓዘ ቢኬራ ኣልዒሉ ምስ ሰተየ እንዳበለ ጎረርኡ ጸረገሞ፣ ከምዛ ፊልም ሪኦም ብስምዒት ዝሕክዩ መሊሱ ዕላሉ ቀጸለ። "ሽዑ ንግበረላ ዶ ተባሂልና፣ ኣነ ኣብ ሳሎን ኮፍ ኢለ ንሳ ኣብ ቅድመይ ጠጠው ኢላ። ትፈልጡ፣ መጀመርታ ነቲ ኣርቲፊሻል ጸጉራ ምስ ኣውጸት፣ ኣታ ካልእ ሰብ ኣብቲ ገዛ ዘላ እኮ ይመሲሉኒ። ኣበይ ደኣ ከይዳ ምሳይ ዝነበረት እንዳበልኩ ክሳድ የማን ጸጋም ኣቢለ ምዕዛበይ እንዳቐጸልኩ ከለኹ፣ ሽዑ ብቕርብ ዓይና ጀሚራ ሸፋሽፍቲ ኣዒንታ ኩሉ ርኢኻ ኣለኻ፣ ከምዛ ኣቑሑት ናይ መኪና ነብሳ በብሓደ ክትፈትሕ ምስ ጀመረት፣ ሰኺረ ደ ኮይነ ዋላስ ሕውስውስ ኢልኒ። ንሳ ድያ ካልእ ኢለ የዒንታ ሓስ ጥምት ምስ ኣበልክዋ፣ ኣታ ነቲ ሜክኣፓ ጸረግ ምስ ኣበለቶ፣ ኣብ ውሽጢ ደቃይቕ ዘይመልእ ግዜ ካልእ ጓል 23 ዓመት ትኸውን ኣይትውለድን። ይኹን እስከ ኩሉ ኣብ ታሕቲ ኮቦርታ ሓደ ኢለ እንዳተጸበቑ ከለኹ፣ ናይ ላዕሊ ክዳና ኣውጻእት እሞ ኣጫጫ ኣቢላ ነቲ ካብ ከብዳ ኣትሒዙ ክሳብ ሕቖኣ ተጣቢቑ ዝነበረ ምስ ኣለየቶ፣ ኦ ማይ ጋድ! ኣብ ውሽጢ ሰከንድ እኮ እያ ጥንስቲ ተቐይራ። እቲ ንከብዳ ኣጥቢቑ ሒዝዎ ዝነበረ ምስ ፈትሐቶ ክትርአ ከለኻ ቀጣን ትመስለካ። ለካ ዝሰተረ ሰቲርዎ እዩ። እስከ ይኹን ኢለ ሕጅስ ወዲኣ ትኸውን እንዳበልኩ ከለኹ፣ ሱሪኣ ኣውጺኣ ካብ ድሕሪኣ ናይ መዓኮር ቅርጺ ዘለዎ ባምቡላ ምስ ኣውጽአት፣ ኣታ በስመ ኣብ፣ ካብኡ ሰንበድኩ። ብዘይ ልበይ ንገዛ። እቲ ካልእ ግዜ ብእግርኻ ኪድ እንተ ትብለኒ መይተ ዘይከደልካ ዝነበርኩ ሽዑ ይብለካ ብዘይ ልበይ ከም ዑፍ እንዳበረርኩ ንገዛይ ድርግም ምስ በሎም፣ ኩሎም ተተሓሒዞም ብሰሓቕ ክርትም ምስ በሉ፣ ካብኡ ንየው ይብለኩም፣ ትኽፋእ ትጸብቕ ምስ ዝፈልጣ ጓል ሃገር ይሕሸኒ ኢለ ዓሪፈ ተቐሚጠ ምስ በሎ፣ ነቲ ሓደ ዓርኩ ትቕብል ኣቢሉ፣ ናይዚ ጉድ ኣይውድኣን እንድዩ። ምስታ ቱርካዊት ዘጋጠመካ የዕልሎ ምስ በለ፣ ኩሉ ብሓንሳእ ዘይንገር። ዳዊት፣ ካልእ ግዜ እንተመጺኻና ክሕክየካ እየ። ኣታ ሽዑ እኮ ኣምላኽ ኣውጺኒ እምበር። ሕራይ በለ ናይታ ሶማላዊት ንገረና ምስ በሎ፣ ናይን ካልእ ግዜ እየ ዝሕክየካ። ናታ እሞ ግደፎ። ኣንታ ሓንቲ መዓልቲ እኮ ክቐትሉኒ እዮም። እዚ ድፍረተይ ኣብ ገለ ከእትውኒ፣ ብዝኾነ ካልእ ግዜ ክዕለኩም እየ። ረኣይዎ እንዶ ግዳ ነዚ ኣቤል ምስኪናይ፣ ኣነስ ከይሞት እኮ ዝፈርሕ። ተስፋ ቆሪጹ ዝገብሮ ኣይፈልጥን እዩ። ገለ እባ በሎ ዳዊት ካብቲ ተመክሮኻ በለ ነቲ ጸግዒ ኢሉ በይኑ ኮፍ ኢሉ ኣልኮል ዝሰቲ ዝነበረ ኣቤል እንዳተዓዘበ። እንታይ ድዩ ኮይኑ ኢሉ ዳዊት ምስ ሓተተ፣ ናይ ዓዲ ጥልያን ዓሸራ ስለ ዝነበሮ እንታይ ከም ዝረኣየሉ ኣይተቐበልዎን። መመሊሶም ጉዳይካ ክረኣየ እንዳበሉ ሎሚ ዶ ጽባሕ ክሰልጠኒ እንዳበለ ብዘይ ዋላ ሓደ ፍረ ናብ ራብዓይ ዓመቱ ከይዳ ኣሎ ምስ በሉ፣ ሓቂ እንተተበሳጨው ይግብኦ እዩ ምስኪናይ። የግዳስ ምጭናቕ መፍትሒ ኣይከውን። ጸገም ክረኽበካ ከሎ ልክዕ ከም ማሕረሻ ከተባዕ ኣለካ እምበር ኢድካ ክትህብ የብልካን። እንታይ ከ ደኣ ርእዩ ዘይፈልጥ ካብ ካልእ ቦታ ድዩ መጺኡ ኮይኑ እንዳበለ ዳዊት ናብቲ ወዲ ከይዱ ተላልዩ ኮፍ ኢሉ ኩሉ ጸገማቱ ንፍርቂ ሰዓት ዝኣክል ዕርይ ቁጽር ኣቢሉ ምስ የዕለሎ ኣቤል ዳዊት ካብ ናቱ ህይወት ተመርኪሱ ክዛረብ ጀመረ። ይርድኣኒ ኣቤል፣ ክንደይ መስገደላት ሓሊፍካ፣ ሕጅስ የዕሪፈ ቀሲነ እንዳበልካ ከለኻ፣ ዘርሞ ዘርሞ ክገድፉኻ ከሎ ከቢድ እዩ። የግዳስ ህይወት ፈተና ስለ ዝኾነት ግድን ክንቃለስ ኣለና። ሎሚ ወዲቅካ ወይ ነገራት ኣይሰለጡኻን ማለት ዓለም ተወዲኣ ማለት ኣይኮነን። ገና ክንፍጠር ኣትሒዝና መፈጸምታና ኣበይ ምዃኑ ፍሉጥ ስለ ዝኾነ፣ እቲ ዝፈጠረና ኣምላኽ ንኽፉእ የሕሊፉ ዝህበና ይመስለካ ዶ? ወዮ ደኣ ደቂ ሰባት ስለ ዝኾንና ዓቕሊ ነጽብብ ደኣ እምበር፣ ዝኾነ ሽግር መከራ ከከም ኣመጻጽኡ ይሓልፍ እዩ። ደሓር ከኣ ኩሉ ግዜ ነዘን ሰለስተ ኣበሃህላ ዘክር። ጸገም ኣለካ ድዩ? እወ። ክትፈትሖ ትኽእል ዶ? እወ። እሞ ንምንታይ ትጭነቕ? ጸገም ኣለካ ዶ? እወ። እሞ ዝኾነ ፍታሕ ክተምጽኣሉ ትኽእል ዶ? ኖ ኖ። እሞ ስለምንታይ ትጭነቕ? ጸገም ኣለካ ዶ? የብለይን። እሞ ንምንታይ ትጭነቕ? እዚኤን ኣበሃህላ ማራ እየ ኣነ ዝፈትወን። ደሓር ከኣስ ንስኻ ኩሉ ክትገብሮ ትኽእል ነገር ጌርካ ኢኻ። ስለዚ ልዕሊ ዓቕምኻ እንተኾይኑ ዘለካ ኣማራጺ ንነብስኻ ሞራል ምሃብ እዩ። ደሓር ከኣ ተስፋ ምቑራጽ ክስምዓካ ከሎ ቀዳማይ ነገር ነቲ ተምልኾ ኣምላኽ ዘክር። ዝኾነ ሰብ እንተረሓቐካ እንተፈንፈነካ ጨኪኑ ዘይጭክን ደርቢ ዘይድርቢ ፈጣሪኻ ዘክር። ብምቕጻል ከኣ ተመስገን በል። እምበርከ ንስኻ ዕድለኛ ኮንካ እንተደሊኻ ስጋ ናይ ከብቲ እንተደሊኻ ስጋ ደርሆ እንዳበልካ እቶም ምሳኻ ዝተበገሱ ግና ገሊኦም ኣበይ ከም ዘለዉ ኣይትዘንግዕ። ደሓር ከኣ መጽለሊ ገዛ፣ ዝብላዕ መግቢ፣ ትኽደኖ ክዳን፣ ጥዕና እንተሊካ ካብዚ ዝዓቢ ጸጋ እንታይ ኣሎ ኢልካ ኢኻ? ኣብ ነፍሲ ወከፍ ሰከንድ ሓሙሽተ ሰባት ብጥሜት ዓጸቦ ከብዶም ሰቆኦም ተላጊቡ ከም ብሓቑ እንዳደለዩ ከማን ዓቕሚ ስኢኖም ኣብታ ዝተዓጸፎ ነዛ ዓለም ዝፋንዋ ከም ዘለዋ ኣስተብህል። ጽን ኢልካ ቆልዑ የመናውያን፣ ሶርያውያን፣ ሊብያውያን፣ ኢራቃውያን ስምዓዮም። ኣበይ ኣላ ኣዴኻ? ኣበይ ኣሎ ኣቦኺ ኢልካ ሕተቶም። ምናልባት ንስኻ ኣብ ዝኸድካዮ ጎደና ኣይስክሬም ምሽትኻ ይህሉ። ንሳቶም ግና መሳኪን ነፍሲ ወከፍ ጎደና ባሩድ ባሩድ ጥይት እዮም ዘስተማቕሩ። ሽዑ ናይ ምንባርካ ትርጉም ጽቡቕ ገይሩ ክስወጠካ እዩ። ስለዚ ካልእ ይትረፍ ብህይወት ምህላኻ ኣመስግን። ሎሚ እንተወደቅካ ጽባሕ ከም ትትስእ ኣስተብህል። ዝጎየኻ ጉየ፣ ዝደኸምካ ድኸም፣ ካብታ ናትካ ብጽሒት ናይ ዓለም ኣይክትምልጥን ኢኻ። ደሓር ከኣ እዛ ንላል ዓለም ኣካይዳኣ ትሪኣ ኣለኻ። እንታይ ከይተርፈካ ኢኻ ሸገርገር ትብል ዘለኻ? እዞም ዓዲ ኣይተቀበሉን ኢልካስ ማዕረ ክንድዚ ነብስኻ ክትሓሲ? ነብሰይ ከጥፍእ ክንደይ ግዜ ዘይተደናደንኩ ዲኻ ኸ ዝበልካኒ? ንመን ክሕሾ ኢልካ ነብስኻ ዘጥፋእኻ? ሕራይ እስከ ንስኻስ ከድካ። እቶም ስድራኻ ዘይሃስስ በሰላ ክትገድፈሎም ማለት ድዩ? ወደይ ኣብቲ ዝደልዮ ብሰላም በጺሑ እንዳበላ ኣመስጊነን ገና ከይወድኣ ከለዋ ክትኮልፈን? ኣስተብህል። ኩሉ ግዜ ዝደሓርና እዩ ዝመስለና እምበር ብናትና መዐቀኒ እንተተጓዒዝና ይንዋሕ ይሕጸር ኣብቲ ዝሓሰብናዮ ዕላማ ከም ንበጽሕ ፍሉጥ እዩ። ደሓር ከኣ እምኒ ኣብ ማንቲኺ ኣእቲኻ ክትስንዶ እንተደሊኻ ናበይ ኢኻ ትጉትቶ? ንድሕሪት ምሽ? ምስ ፈነኻዮ ግና ንስኻ ብጠጠውካ ገዲፉካ ክኸይድ። እንታይ ክብለካ ኢለ እየ፣ ዓቕሊ ትዕግስቲ እንተጌርካ ዋላ ደኣ ደሓር እምበር ዘይረኣኻዮ ሽሻይ ይመጸካ ይኸውን። ስለዚ ተስፋ ዝበሃል ከይትቆርጽ፣ መፍቶ ወረ ዝፈቱ ሰባት ከይትከውን። ንስኻ ወረቐት ኣብዩምኒ እንዳበልካ ኣብ መስተ ተኣሊካ ካብ ትውዕል፣ ከባቢኻ መዝሚዝካ ክትጥቀመሉ ዘይትፍትን? እዚ ኩሉ ኣብ ዓለም ዝተመሃዘ ምህዞታት እኮ መንቀሊኡ ጸገም እዩ። ንሶም ካብ ድልያትካ እንተባኺሮምኻ፣ ንስኻ ኸኣ ገለ ዘይትበላሓት። ከምዚኣ እታ ጓል ኣቲ፣ ንስኽስ ኣብ መንጎ ብዙሓት ኣወዳት ከለኽስ ካብ ኮፍ ትብሊ እንጀራ ሰንኪትኪ ዘይትሸጢ እንተበልክዋስ፣ ኣነስ ኣብ ኤውሮጳ ኣትየ እንጀራ ክሸይጥ ዝበለትኒ ከይትኮን ደኣ እምበር፣ ይዋኣያ ኡፍ ኢልካያ ኣስመራ ትበጽሕ እንጀራ እንዳ ሰንከታ ነቶም ኣወዳት ይኹን ቤት መግቢ ውራይ ክገብሩ ከለዉ እንዳዳለዋ ዝረኽብኦ መክሰብ ኣበይ ኢላቶ? ብዝኾነ ካብ ምሕሳብ ጭንቀት ዘናገፍ ንምንታይ እዚ ጎማ ወዲ ጎማ ወይ ናይ ቢራ ጠርሙስ ኣሪኻ ምሻጥ ዘይከውን? ዝኾነ ነገር ምስቲ ኩነታትካ ዝኸይድ ስራሕ፣ በቲ ሓደ ላዕልን ታሕትን ክትብል ግዜ ይዓርበልካ። ካብ ሕማቕ ምሕሳብ ትድሕን፣ በቲ ሓደ ኸኣ ገንዘብ ትእክብ። ይፈልጥ እየ ነዚ ጭንቀት ተስፋ ምቑራጽ ፈቲኻ ከም ዘይምጻእካዮ፣ የግዳስ በቃ ዘለካ ኣማራጺ ክሳድካ ምቕናይ እዩ። ኣብዚ ዓለም ምንባርካ ደኣ እሞ ብምንታይ ይረጋገጽ? ዓለም እኮ ከምኡ እያ፣ ሓንሳብ ትሕጎስ ሓንሳብ ትሓዝን። ኣነ ንባዕለይ ከማኻ እየ ነይረ። እዚ ኩሉ ዝዛረቦ ዘለኹ ብግብሪ ስለ ዝተረኣኽዎ ነቲ ህይወት ስለ ዝነበርክዎ እዩ። ሳላ ብርኽቲ ጓል ሕጂ ተረጋጊኤ ህይወተይ ይመርሕ ኣለኹ። መስተ ደስ ኢሉኒ ይሰቲ እምበር ወልፈይ ገዲዱኒ ኣይኮንኩን ዝሰቲ። ሓንጎለይ ከመዛዝን በቒዑ። መርዓይ ናቶ ንዓኻ ከማን ሓሳብ የካፍለካ ኣለኹ። ስለዚ ሓወይ ናተይ ትሕቲ ሰማይ ዝኾነ ሓድሽ ነገር ስለ ዘየለ ተረጋጋእ። ክሕግዘካ ትደልዮ ነገር እንተሎ ደውለለይ ኢሉ ቁጽሪ ቴሌፎን ሂብዎ ተመሊሱ ናብቶም ጀምዓ ከይዱ ሕውስ በሎ። ዓርኩን ሮቤል እዘን ዝሓለፈ ቅንያት ሮቤል ደጋጊሙ ፈዘዝ ክብል ምስ ኣስተብሃለ፣ እንታይ ጸገምካ ዘይኣመልካ ፈዘዝ ምባል ኣብዚሕካ ኢሉ ምስ ሓተቶ፣ ሳምራይ ትበሃል ጓል ተላልዩ፣ ለይትን ቀትርን ብዛዕባኣ ክሓስብ ድቃስ ከም ዝሰኣነ፣ ከይወዓለ ከይሓደረ ንፍቕሪ ምስ ሓተታ ዓርኪ ኣለኒ ኢላ ገጽ ከም ዝኸልኣቶን ብሰንካ ድቃስ ስኢኑ ከም ዘሎ ምስ ሓበሮ፣ ንዓኻ ረኺባ እንታይ ከፊእዋ? ካብ ፍልጠትካ ድዩ ገንዘብካ? እዚኣ ንዓኻ እንተወኒና በዲኣን በቦኣን ዝተመረቐት ክትኮን ኣለዋ እምበር እንዳበለ ዓርኩ ከጸናንዖ እኳ እንተፈተነ፣ የግዳስ ሮቤል ግደፈና እስከ እንዳበለ ነቲ ቀዲሕዎ ዝነበረ ዊስኪ ኣብኡ እንከሎ ኣውሪዱ የዕሚቑ ኣስተንፈሰ እሞ መሊሱ ቀዲሑ ደገመ። ዓርኩ ግዳ ክሓስብ ጸኒሑ፣ በቃ ብፍቶታ እንተመጺኣ ጽቡቕ፣ እንተዘይኮይኑ ብገለ ኣመኽኒና ገዛኻ ድዩ ኣብ ዝኾነ ቦታ ከም ትመጽእ ንገብር ምሽ? ምሽ ኣለካ? እንተስ ኣስኪርና ዲና እንተስ ከም ገለ ጌርና ምሳኻ ከም ትድቅስ ክንገብር ኢና። ሽዑ ምስ ጠነሰት ፈትያ ከይፈትወት ኣብ ትሕቲ ቁጽጽርካ ክትኣቱ እያ ምስ በሎ፣ ደሓን ቁሩብ እሞ ክንጽበያ እምበር ካብዛ ቅድመይ ክትእለ ስለ ዘይከኣለት ግድን ከምኡታት ምግባር ከይሓሸ ኣይክተርፍን እዩ። ሕጂ ስተ ጥራሕ እንዳበለ ዊስኪኡ ናብ ምጭላጥ ኣተወ። ዳዊት ናብ ሳምሪ ደዊሉ እንዳኣለለ ከሎ ሳሚ ማዕጾ ከፊቱ ምስ ኣተወ፣ እቲ መጀመርታ እኳ ዳዊት ምስ ካልእ እዩ ዘዕልል መሲልዎ ነይሩ። የግዳስ ሳምሪ ብሌን ዓይነይ ናተይ፣ ኣንቲ ንስኽስ ኣብዚ ዓዲ እንተዘይትህልዊ ነይርኪ ኣነስ እንታይ ምውሓጠኒ ነይሩ? ንዓኽስ እንታይ ክገብረልኪ? ሕቑፍ ኣቢለ ዶ ክስዕመኪ? ኣብ ሕቖይ ኣደይበ ዶ ሸይሸይ ከብለኪ? እንዳበለ ክዛረብ ዝሰምዐ ሳሚ ብዘይ ልቡ እንዳኣንጸርጸረ መጺኡ ሞባይል ናይ ዳዊት ካብ እዝኑ መንጢሉ ሰው ኣቢሉ ምስ ሰንደዋ፣ ዋእ ሳሚ ተጸሊልካ ዲኻ? ይሄ ደኣ ዋጋ ኣማይት ቴሌፎን ሓምሺሽካዮ እንተበለ እኳ ከይተዛረበ ናብ መደቀሲኡ ከይዱ ማዕጾ ክሳብ እንዳ ጎረቤት ዝስማዕ ገው ኣቢሉ ኣጽዩ ኣብ ዓራቱ ብሕቖኡ ዝርግሕ በለ። ዳዊት ነታ ምስ መንደቕ ተጋጭያ ፋሕፋሕ ኢላ ስክሪና ፈሲሱ ኣብ መሬት ዝነበረት ሞባይሉ ምስ ረኣየ፣ እሞ ኸኣ ሳምሪ ዝገዝአትሉ ስለ ዝኾነት ከም መዘከርታ ንሪኡ ከም ብሌን ዓይኑ ስለ ዝከናኸና ሕርቃኑ ክቆጻጸር ስለ ዘይከኣለ ነዲሩ ናብ መደቀሲ ሳሚ ብምኻድ ቅድሚ ሕጂ ማዕጾ ኳሕኪሑ ፍቓድ ሓቲቱ ከም ዘይኣቱ ዝነበረ ብሓይሊ ከፊቱ ብምእታው ነቲ ኣብ ዓራት ብሕቖ ደቂሱ ከምዛ ቀይሕ ጨርቂ ዝረኣየ ናይ ስፔን ብዕራይ ነዲሩ ቦሎፎ መዛርብቲ ክመስል ላዕሊ ላዕሊ እንዳረኣየ ኣብ ሓሳብ ንዝነበረ ሳሚ፣ ስምዓኒ እንዶ ንስኻ ኣብኢኻ ኢለ እንተኽበርኩኻስ ሓቀይ ዶ ጽጋብ ሰርኒቑካ? ኢሂ እንታይ ጸገምካ? ከምዚ ኮይኑ ዘይብሉ ናይ ሰብ ቴሌፎን ተሐምሽሽ እንዳበለ እንተተዛረበ እኳ ዳዊት ሳሚ ግና ካይመለሰሉ ኣፍጢጡ ክዕዘቦ ዝረኣየ ዳዊት፣ ኣታ ንኣኻ እኮ እየ! ሳሚ ኢሉ ትንክፍ ምስ ኣበሎ፣ ሳሚ መተንፈስ ዝደልየ ዝመስል ካብቲ ዓራት ተሲኡ ብቦክስ ንዳዊት ገጹ ምስ ሃረሞ፣ ዳዊት ሰንከልከል ኢሉ ደው በለ እሞ፣ ኣብ ከምዚ ዲና ተባጺሕና እንዳበለ ንሱ እውን ኢዱ ኣሚኹ ሂቡ ምስ ሓደጎ ንሳሚ፣ ኣራቒ ዘይብሎም ተተሓሒዝካ ባእሲ ኮነ። እቲ ሓደ ክሃርም ይጸንሕ፣ እቲ ሓደ ኸኣ ይማለስ። ክልቲኦም ኣይንሕሾ ኣይንሓምቆ ዳኛ ዘይብሉ ንበዓል ጆን ሲና መሰሉ። የግዳስ ናይዚኦም ፍሉይ ዝገብሮ ንይምሰል ዘይኮነ ናይ ብሓቂ እዮም ነንሕዶም ሓመድ ዝጋበሩ ዘለዉ። ኣብ ልዕሊ ኮመዲኖ ዝነበረ ናይ ኣደይ ሳሚ ፈቶ መብራህቲ ኣይትበል ካልእ ቀንጠመንጢ ክራግኹ ፋሕፋሕ ኣበልዎ። እቲ ዓራት ከም ረበሽቲ ቆልዑት ኣብ መደቀሲ ዓጺኻ ምስ ሓደካዮም ነቲ ዓራት ኣይብላዕ ኣይስተ ገይሮም ዝጸንሑኻ ልቡ ኣጥፍእሉ። ሰብ ጥዑም ዝበሃል ከምዚ ክርከብ ከሎ እዩ። ኣራቒ ተስኣነ። ሳሚ እቲ ሕርቅቆቱ ዘውጽኣሉ ቦታ ዝረኸበ ዝመስል ምእጉርቱ ዳዊት ካብ ምሕራም ኣየዕረፈን። ዳዊት እውን እንተኾነ ኣይሓመቐን። መን ንመን እዩ ክሰምዕ? ብከምዚ እንተቐጺሎም ሓዲኦም ከይሞቱ ዝዓርፉ ኣይመስሉን እዩ። ገለ መልኣኽ መጺኡ ካብ ክፉእ እንተደሓኖም እምበር። ክቃለሱ ክቃለሱ ዳዊት ብታሕቲ ሳሚ ብላዕሊ ኮነ እሞ በቲ ኣብ ጥቕኡ ዝነበረ ናይ ኮመዲኖ መብራህቲ ገይሩ ርእሱ ክሃርሞ ወስ በለ እሞ የግዳስ ደሓን እተው እንታይ ከም ዝሓሰበ ካብቲ ካብ ከብዲ ዳዊት ኮፍ ኢሉሉ ዝጸንሐ ተሲኡ መንደቕ ተጸጊኡ ብመዓኮሩ ረፋዕ በለ። ክልቲኦም ኣይብሉ ኣይስቱ ኮይኖም ጎኒ ንጎኒ ኮፍ በሉ። ናይ ዳዊት የማነይቲ ዓይኑ ጸለሎ መሲላ ከንፈሩ ክሓብጥ ከሎ፣ ናይ ሳሚ ኣፍንጫ ክደሚ ከሎ ከባቢ ምእጉርቱን ሓበጠ። ከይተዛረቡ ዳርጋ ርብዒ ሰዓት ደሙ ዝጸርግ እንዳጸረገ፣ ዓይኑ ምእጉርቱ ከንፈሩ ዝደርዝ እንዳደረዘ ድሕሪ ምጽናሕ፣ ክልቲኦም እቲ ባእሲ ዘዳኸሞም ዝመስሉ ሰላሕ ኢሎም ከይተዛረቡ፣ እቲ ሓደ ናብ መደቀሲኡ፣ እቲ ሓደ ኸኣ ነዚ ናይ ዘበንና ስረ መሲሉ ዝነበረ ገዛ ቀስ እንዳበለ ከለዓዕሎ ጀመረ። በቲ ሓደ ወገን ሳምሪ ደሓን ድዩ ደኣ ኣብ እዝነይ ዝተዓጸወቶ ናይ ዳዊት ቴሌፎን እንተበለት እኳ፣ የግዳስ ቻርጅ ወዲኣቶ ትኸውን ስለ ዝበለት ብዙሕ ከይተገደሰት ናብ ጸብሒ ምስራሓ ዝኣተወት። ብሰንካ ክንደይ እምባጋሮ ከም ዝተፈጠረ እንተትፈልጥሲ እንታይ ምስ በለት ኣይጸንሐትን ግዳ ቴሌፎና ድምጺ ገበረት። 003168 ትጅምር ቁጽሪ ምስ ረኣየት፣ ናይ ኣየነይቲ ሃገር ደኣላ ናትና ኣይኮነትን እንዳበለት፣ ሄሎ መን ክብል ምስ በለት፣ ኣነ ዓወቴ ወዲ ካሕሳይ እንተበላ እኳ መጀመርታ ዋላ ሓደ ክመጽኣላ ከም ዘይከኣለ ምስ ሓበረቶ፣ ኣቲ እንታይ ኮንክቲ ሆላንድ ዘለኹ ምስ ተዛረበ፣ ሳምሪ መን ምዃኑ ስለ ዝተረድኣ ብዛዕባ መደወሊኡ ምኽንያት ምስ ሓተተት፣ ኣቦኺ የዕሊልኪ ክኸውን። ብዝኾነ ኣነ ክምርዖ ስለ ዝሓሰብኩ ኣውሪደ ኣደይበ ዝመጻእክለይ ሰብ እንተለኺ ንስኺ ኢኺ። ስለዚ ምናልባት ናይ ከምኡታት መደብ እንተለኪ ክፈልጥ ኢለ ቅድሚ ካልእ ምባለይ ምስ በላ፣ ናይ መርዓ መደብ ደኣ ኣበይ ከይተርፍ የግዳስ ዓርኪ ከም ዘለኒ ኣይትፈልጥን ዲኻ እንተበለቶ እኳ ከም ዘይብላ ኩሉ ኣጻርዩ ዓይኑ ናብኣ ከም ዘውደቆ ምስ ሓበራ፣ በቲ ኹን በቲ ግዜካ ኣይተቃጽል፣ ኣነ ዘፍቅሮ ኣፍቃሪ ስለ ዘለኒ እንዳበለት ኮላ ናይ መሓዛኣ ቴሌፎን ኣብ መስመር እንዳኣተወት ኣሸገረታ። ትሰምዓኒ ዶ ኣለኻ? በጃኻ ተስፋ ዝበሃል ኣብ ልዕለይ ከይተሕድር፣ ብኻልእ እንተደሊኻ ደውለለይ፣ ንመርዓ ዶ ገለ እንዳበልካ ግና ከይድውለለይ ኢላ ብስነ ስርዓት ተፋንያ ቴሌፎና ዓጸበት። ልቢ ጓል እንተኸይዱ ከይዱ እዩ። ሃማን ቀልባን ምስ ዳዊት ስለ ዘሎ፣ ዘሎ ኣወዳት ንፍቕሪ ንሓዳር እንተተመነይዋ ኣይንታያን እዩ። መወዳእቱ ደኣ የጸብቐላ። ሄሎ መሓዛይ፣ ሶሪ፣ ሰብ እንዴ ሒዘ ጸኒሐ ምስ በለት ሳምሪ ደዊላ። ኣቲ መሓዛይ፣ ካብ ቀረባ ግዜ ጀሚሩ ብቴሌፎን ቢዚ ኮንኪ ኣለኺ። እምበር ብዙሕ ቁም ነገር ንዘይብሉ ኣብ ቴሌፎን ግዜ ምጥፋእ ትርጉም የብሉን ኣብ ዝብል መደምደምታ በጺሕኪ ዶ ኣይነበርክን? ኣነ ሳምሪ መሓዛይ ሓቅኺ እኮ ኢኺ። ምናልባት ኣገዳሲ እንተዘይኮይኑ ንቀንጠመንጢ ኢልካ ግዜኻ ክተባኽን የብልካን በለት እሞ ከየቋረጸት ዘረባኣ ቀጸለት። የዕለኪ ደይ እቲ ሓደ ግዜ ቴሌፎን እንዳተዛረብኩልኪ ናብቲ እንዳ ባቡር ይበጽሓልኪ እሞ እተን ኮንትሮሎ ናይ ባቡር እንታይ ክብላ ድየ ሰሚዐልኪ? ምስ ካልኣይታ እንዳ ክትዛረብ ጸኒሓ። መጺኤን ከኣ እዚኤን ኣብ እዝነን ቴሌፎን ተሰቂረን ዝኸዳ ኣዋልድ ኣብ ባቡር ይኹን ኣብ መንገዲ ዝበዝሓ ቴሌፎን ዝዛረባ እዚኤን ምዃነን ትፈልጢ ዲኺ? ክብላ ሰሚዐን ምስ በለት ሳምሪ ብሰሓቕ ክርትም በለት እሞ ክትዛረብ ጀመረት። ኣቲ መሓዛይ፣ ሓቀን እኮ እየን። ኣስተብሂልክሉ እንተኾይንኪ ብፍላይ እዘን ኣዋልድ እኮ ገለ ኢና። እምበርከ ካብቲ ኣብ ባቡር ዝደየብናን ንምንታይ ናይ 5 ሰዓት መንገዲ ዘይከውን እንዳለፍለፍና ኢና ንኸይድ? ሳምሪ ኣይተጋገኽን። ንኣብነት ሓደ ግዜ ናብታ ኮለን ዘላ መሓዛይ እንዳኸድኩልኪ ኣቲ ሳምሪ ትፈልጢ ካብ ገዛይ ክብገስ ከለኹ ዘዕለልኩ ማዕጾ ናይ ገዝኣ ምስ ከፈተትኒ ቴሌፎነይ ዓጽየ። ኣንቲ እቲ ዕላልናኸ ኣይውዳእን ዶ ኮይኑ ዋላስ ኣብቲ ገዛ ምስ ኣተኻ ኣብ ቴሌፎንካ ስለ ተፍጥጥ ቅድሚ ዝኣገረ ጉዳይና ኣብ መንገዲ ምውዳእ ይሓይሽ ኢልና ኢና እንድዒ ምስ በለት መሓዛኣ ዳዊት ዘዕለለን ዶ ግዳ ኣዘኪርክኒ እንዳበለት ሳምሪ ክትዛረብ ጀመረት። ሓደ እዩ ካብ ኣውቶቡስ ወሪዱ ናብ ገዝኡ ኸይድ እንዳበለ ከሎ ንሓንቲ ይርእየልክሞ ናብታ ንሱ ዝተበገሰላ ቦታ ትኸይድ ባስ ክድይብ ምስ ረኣየ ነዚኣስ ግድን ክላለያ ኣለኒ ኢሉ ናብ ገዝኡ ምኻድ ገዲፉ ደድሕሪኣ ደየበ እሞ ብድሕሪኣ ከይዱ ኮፍ ይብለልኪ። ቴሌፎን ትዘራረብ ስለ ዝነበረት ካብ ሕጂ ሕጂ ዘረባኣ ክትውድኣ እንዳበለ ንክላለያ ብተርባጽ እንዳተጸበያ ከሎ ጓል ከምዛ ዘረባ እንተቋሪጽኪ ክትሞቲ ኢኺ ዝተባህለት ክትልፍልፍ ሓደ ፊርማታ ሓለፈ። ሕጅስ ወዲኣ እንዳበለ ከሎ ካልኣይቲ ፊርማታ ሓለፈ። ክብል ክብል ከም ብሓድሽ ነቲ ዝኸዶ መንገዲ መሊሱ ተመልሶ እንዳበለ እውን ህልክ ስለ ዝሓዞ ከይተረድኦ ን40 ደቃይቕ ዝኣክል ተጓዓዘ እሞ መን ሽምኪ ክብላ ይብል እሞ ከይከልፋ ተሰኪፉ ስቕ እንዳበለ መወዳእቱ ግዳ ምስ መረሮ እዚኣስ ትውዳእ ኣይትመስልን እያ ስለ ዝበለ ሞባይላ ካብ እዝና መንጢሉ ኣውጺኡ ኣቲ ቁሩብ ኣይትደክምን ዲኺ? ካብ ትኣትዊ ክሳብ ሕጂ ክትዛረቢ እዚ ኣፍ ኣውጺኡ እንተዘይተዛረበ መኣስ ዝሕሞ መሲልኪ እንዳበለ ቴሌፎና ኣብ ገጻ ሰንዲላ እንዳንጸርጸረ ወረደ ኢሉ የዕሊሉኒ ምስ በለት ሳምሪ መሓዛኣ ሰሓቕ እንዳሞለቓ ምስኪናይ ወዲ እንዳበለት መሓዛኣ እውን ክትዛረብ ጀመረት። ሓንሳብ ሓንሳብ ሰብ ጽምዋ በሊዕኒ ኢሎም ክዛረቡ ከሎ ማራ እዮም ዝሃርቁኒ። እምበርከ ንኣብነት ሃንደበት ምስ ሰብ ክትረኽቦ ትኽእል ቦታ ብፍላይ ኣብ ኤውሮጳ እንዳ ባቡራት፣ መጸበዪ ኣውቶቡሳት፣ ፈተና ናይ ቋንቋ ኣብ ዝግበረሉ፣ ኣብቲ እንዳ ሓበሻ ዝበዝሓሉ ቦታታት ወይ ምናልባት ኣብ ቤት ትምህርቲ ወይ ከዓ ኣብ ሓደ ገዛውቲ እንተዘይኮይኑ ከም ድላይካ ክትራኸብ ኣይትክእልን ኢኻ። የግዳስ ከምዚ ኢሉ ከሎ እቲ ሰብ ግና ኣብ ክንዲ ከባቢኡ ርእዩ እንዳተዓዘበ ዝኸይድ ኣብ ሞባይሉ የፍጥጥ እሞ መኣስ ደኣሉ ነቲ ሰብ ክላለዮ? መኣስ ደኣሉ ነቲ ተባሃጊ ህንጻታት ከስተማቕሮ? መኣስ ደኣሉ ምስቲ ጎኑ ዘሎ ሰብ ከዕልል? ኣቲ ክንደይ ኢልኪ እሞ ክትዝርዝርዮ? ትዝክሪ ኢኺ ምሸት ሓደ ግዜ ኣብ ኮፍላንድ ሱፐርማርኬት ዘራኸብናዮ ወዲ ዝበለና? ኣነ ነታ ኣብ ቤልጁም ዘላ ሰበይቲ ዝተላለኽዋ ሳላ ሞባይለይ ኣብ እንዳ ዓርከይ ረሲዐ ዓቕለይ ምስ ጸበኒ ነቲ ቅድሚ ሕጂ 1000 ግዜ ዝኸውን ዝተመላለስክዎ ቦታ ብጌጋ ኣስተብሂለሉ ዘይፈልጥ እንዳስተማቐርኩ የማን ጸጋም እንዳበልኩ ከለኹ ዋላ እኳ ንሳ ደንን ኢላ ኣብ ቴሌፎና እንተነበረት ኣነ ግና ሳላ ቴሌፎነይ ኣብ ኢደይ ዘይጸንሐት እምበር ኣነ ከማን ውሉፍ ናይ ቴሌፎነይ ከይደ ተላለያ ደሓን ትእተው ገጽ ኣይከልአትንን ተመሪዕናስ ተስፋ ገብር ኣብ ቀረባ ግዜ ናብዚ ከምጽኣ ዝበለና ዘኪርክዮ ዶ ትኾኒ ምስ በለት መሓዛኣ እወ ዘኪረ መሓዛይ መዓረይ ምስ በለ ሳምሪ ኣቲ ሳምሪ ወዮ ደኣ ናብ ካልእ ዘረባ ኣትየ መደወለይ ረሲዐ እምበር ሳምሪ ሓፍተይ መዓስ ነጻ ትኾኒ ሓንቲ ነገር እንዴ ደኣ ክሓተኪ ምስ በለት መሓዛኣ ጸገም የለን እንታይ እዩ ግና ምስ በለት ሳምሪ ኣቲ ሳምሪ ሓፍተይ ገጸይ ክቀራረፍ ጸጉረይ ክረግፍ ጀሚሩ ምስ በለታ ኢሂ መሓዛይ ካብ ምንታይ ተበጊሱ ደኣ ምስ ሓተተት ሳምሪ ኣቲ ኣብ ዩትዩብ እተን ጸዓዱ ሓንሳብ ብዛዕባ ጸጉርኻ ክጽብቐልካ ኣቮካዶ ገለመለ ሓዊስካ ተለኸ ክብላ ንገጽካ እንቋቑሖ ዶ ገለመለ እንዳበላ ዘዝበልኦ ኣብ ገጸይ ኣይትበሊ ጸጉረይ ክገብረልኪ ቀንየ። እቲ መጀመርታ እኳ ኣይተፈለጠን ነይሩ የግዳስ ሕጂ ግና ገጸይ ይኹን ጸጉረይ ክበላሾ ጀሚሩ ምስ በለት ኤህ መሓዘይ ጸገም እንዲኺ ደኣ ረኺብኪ። ብዝኾነ ኩሉ ኣብ ዩትዩብ ወጺኡ ዝዛረብ ብዛዕባ እቲ ዝዛረቦ ዓሚቕ ኣፍልጦ ኣለዎ ኮይኑ ኣይኮነን። ገሊኡ ከም ሆቢ ዝርእዮ ኣሎ፣ ገሊኡ ከኣ ኣብ ካልእ ዘይረኸቦ ዕድል መን ኢኻ ዝብሎ ስለ ዘይብሉ ኣብ ዩትዩብ ከውጽኦ ይደሊ። ገሊኡ ገንዘብ ጥራሕ ስለ ዘገድሶ ብኮ ናይ ሰብ መዝሚዙ ዝወጽእ ኣሎ። ገሊኡ ከኣ በዓል ሞያ ወይ ዓሚቕ ኣፍልጦ ዘለዎ ክኸውን ስለ ዝኽእል ብፍላይ ምስ ጥዕና ዝተኣሳሰር ነገር ኣብ ጉግል ይኹን ኣብ ዩትዩብ ኣቲኻ ክትፍትሽ የብልካን። ሰብ ነናቱ ምኽሪ ስለ ዝህበካ ዘይተደለየ ናይ ቆርበት ይኹን ናይ ጥዕና ጸገም ከጋጥመካ ስለ ዝኽእል ጸገም እንተሊካ ናብቲ ብቐረባ ክትረኽቦ ትኽእል ናይ ብሓቂ ዶክተርካ ክትከይድ ኣለካ። እቲ ምኽንያት ከምቲ ክብለኪ ዝጸናሕኩ ስለ ዝኾነ። ደሓር ከኣ ጸጉርኺ ክጽብቐልኪ፣ ገጽኪ ታሕታሕ ክብለልኪ እንተደሊኺ ናይ ዝተለኸኺ ገለ ኣይኮነን፣ ስርዓት ኣመጋግባኺ ይውስኖ እዩ። ስለዚ እቲ ስርዓት ኣመጋግባኺ ኣመዓራርዪ። ውሽጥና ምስ ጸረየ እዩ ኣብ ደጌና ዝንጸባረቕ። ካብቲ ኣብ ሕክምና ንውዕሎ ካብ ዓበይቲ ዶካትር ዝብልዎ ተመርኪሰ እየ ዝዛረብ ዘለኹ መሓዘይ ምስ በለት ሳምሪ። ጽቡቕ ኣለኺ መሓዘይ፣ ሕጂ እውን እንተኾነ ማይ ኣይሓለፎን። ናብቲ ሓኪመይ ክኸይድ እየ እሞ ዝበለኒ ክሰምዕ። ብዝኾነ የቐንየለይ፣ ሒዘኪ ጸኒሐ፣ ይቕሬታ ዳርጋ መሲሑ ሓቀይ፣ ብሩኽ ምሸት ኢላ ቴሌፎና ዓጸወት። ቅሳነት ኣብ ዓራት ኮይና ብቴሌፎን ተዕልል ዘላ። በጃኺ ቅሱን፣ እቲ ናይ ካምቻኺ መልጎም ክፍት ኣብልዮ ምስ በላ እቲ መዛርብታ፣ ሕራይ ጸገም የለን ኢላ ክልተ መልጎም ካብ ቦታአን ጠሊ ምስ ኣበለተን፣ ዋእ! ትላገጽ ኣለኺ ምሽ? ናይ ላዕለዋይ ኢለኪ እምበር ሕምብርትኺ ኣርእይኒ ኢለኪ ድየ ናይ ታሕተዋይ ተምልቕለይ ምስ በላ፣ በቃ ዘይተመሓየሽ ግዳ፣ ኣኺሉካ ኣርእይኒ ጥራሕ ክትብል፣ ምርኣይስ ረኣኻ፣ ሽዑኸ እንታይ ኢኻ ክትኮን? ብስምዒት በይንኻ ክትከሎ ንዘይትረኽቦ እንታይ ክትርእየሉ ኢኻ ምስ በለቶ፣ ካብ መዓስ ደኣ ጓለይ፣ ካልእ ግዜ ዶ ተርእይኒ ኣይነበርክን? ያላ ጥራሕ ተዘለመድክን ኣይትኽለእኒ ምስ በላ፣ ኣታ ንስኻስ ኣይትሓፍርን ዲኻ? ከምዛ ንብረትካ ክትእዘኒ እኳ እንተበለቶ ወዲ ግዳ ዝሰምዕ ኣይመስልን እዩ። በጃኺ ንሎምዓንቲ ጥራሕ ኣርእይኒ ኢሉ ሞኽ ምስ ኣበላ፣ በጃኻ ካብ ሎሚ ንየው ከይትሓተኒ ምስ በለቶ፣ ከምዛ ኣይስክሪም ዝረኣየ ቆልዓ ክልዚ ጀመረ እሞ፣ ሕራይ ቅሱነይ ኣርእይኒ ጥራሕ፣ ቀሪብና እንተዘይረኺብናዮ ናይ ርሑቕከ ናይ መን ኮይኑ እንዳበለ ኣፍጢጡ ክዕዘባ ጀመረ። ቅሳነት ቀስ እንዳበለት መልጎም ናይ ካምቻኣ በብሓደ እንዳፈትሐት ኣብታ ናይ መወዳእታ ምስ በጽሐት ብሬጂ ተደጊፉ ዝነበረ ኣጥባታ ግትር ምስ በላ፣ ሕጂኸ ተሓጒስካ ዶ እንተበለቶ ወዲ ግዳ ክምልሰላ ኣይተራእየን። ኣታ ኣለኻ ዶ እንተበለቶ ደጊማ፣ ወይከ ነዚኣ ዓቕምኻ ዲኻ ኣርእይኒ ክትብል ዝጸናሕካ እንዳበለት ቴሌፎና ክተጥፍእ ክትብል፣ ቅሱን ኣለኺ ዶ? ቀጽሊ ናብ ታሕቲ ውረዲ ምስ በላ እንዳሰሓቐት፣ በል ሕጂ ኸኣ ሃለዋትካ ከይተጥፍእ እንዳበለት መልጎም ናይ ስረኣ ኣምሊቓ ሻርኔራ ንታሕቲ ስሕብ እንዳበለት ኮላ። ተስፋይ ናብ ቅሳነት ደዊሉ ክተልዕሎ ስለ ዘይከኣለት፣ እዛ ቆልዓ ሓቀይ ዘይኣምላ ጠባይ ተምጽእ ኣላ። መዓስ እየ ደዊለላ ከለኹ ኣንጸርጺራ ጽቡቕ ገይራ ከየዛረበትን ኣብ እዝነይ ዓጽያታ። ደጋጊመ ደዊለላ ኣይተቐበለትን እንዳበለ ብከመይ ኣብ ትሕቲ ቁጽጽሩ የእትዩ ናቱ ግዝእቲ ከም ትኸውን ክሓስብ ጀመረ እሞ፣ እቲ ምስኡ ኣብ ዓራት ደቂሳ ከላ ዝተሰኣለቶ ስእልታት ኣብ ሞባይሉ እንዳረኣየ፣ ኣንታ በዚ ገይረ ዶ ከፈራርሓ ይብል እሞ፣ ምዃን ቴሌፎን ኣይተቐበለትን ኣንጸርጺራ ኢለ ሕማቕ ካብ ምሕሳብ ሓንሳብ ምዕጋስ ይሓይሽ እንዳበለ ምስ ነብሱ ዓቢ ዘተ ሓዘ። በቲ ሓደ ወገን ሮቤል ፍቕሪ ናይ ሳምሪ ከም ሓለንጋ ሓዊ እንዳገረፈ ዓቕሉ ምስ ኣጽበበሉ፣ ቴሌፎኑ ኣውጺኡ ምስ ደወለላ፣ ሳምሪ ግና ክትሰምዓ ስለ ዘይከኣለት ፍቕሪ ሕሱም ከንጸርጽሮ ጀመረ። ኣታ ተፈቂረ ኢላ ንዒቓትኒ ማለት ድዩ? ወይ ኣነ። ኣብ ምእራገይ እባ ፍቕሪ ተጻዊትካለይ። ክንደይ ሃነን ከም ዘይበላለይስ፣ ኣንታ እዚ ሃብቲ እንታይ እዩ? እዚ ክንዲ ገለ ቲቪ እንታይ እዩ? ሃገርገር ዝብል ገዛ እንታይ ትርጉም ሳምሪ ዘይትረግጾ እንዳበለ ምምራሩ ቀጸለ። እቲ ዓርከይ ዝበሎ ሓቂ እዩ። ናብ ጽጋብ ገጻ እንድያ ከም ዝመስለኒ ትኸይድ ዘላ። ብሓይሊ ኣብ ትሕቲ ቁጽጽርካ ምእታው ጥራሕ ሳምሪ ትኣበልን እንዳበለ ደጊሙ ደወለ። የግዳ ሳምሪ ሞባይላ ሳይለንት ገይራታ ስለ ዝነበረት ፈጺማ ፈጺማ ክትሰምዓ ኣይከኣለትን። ከምዛ ሕጂ ካልእ ሰብ መጺኡ ክምርዓው ዝተባህለ መሊሱ ደወለ። ደጊሙ ደወለ። ክሳብ 20 ዝኸውን ግዜ ምስ ደወለላ፣ እምባእ፣ ናይ ብልባ ድያ? ኣነ እኮ ንፍቕሪ ንሓዳር ሓቲተያ እምበር መዓስ ሰብ ቅተል ኢለ ኣዚዘ ማዕረ ክንድዚ ካባይ ክትሃድም ትፍትን እንዳበለ ምስ ነብሱ ተዛረበ እሞ ንመበል 21 ግዜ ክድውለላ ማይ ላቭ ኢሉ ዝመዝገቦ ጸቐጠ። ናይ ደወል ድምጺ እኳ እንተስምዐት መልሲ ግዳ ኣይረኸበን። እቲ ንድምጻ ንክሰምዖ ዝነበሮ ድሌት እውን ብኡ መጠን ወሰኸ እሞ፣ ሳምሪ፣ ኣልዕልኒ፣ ክንደይ ግዜ ደዊለልክስ ቁሩብ ከ ክብድ ኣይብለክን ድየ ዝብል መልእኽቲ ሰዲዱ ዓይኒ ዓይኒ ሞባይሉ ተዓዘበ። የግዳስ ናይ ሳምሪ መልእኽቲ ጨና ማይ ኮይኑ ተረፈ። ደጊሙ ንቴሌፎኑ ተዓዘበ፣ መሊሱ ጠመተ። የግዳስ ሕጂ እውን ደሃይ የለን። ቴሌፎን ሰው ኣቢሉ ሰንድዩ ሪሞት ኣልዒሉ ቴሌቪዥን ወልዐ። የግዳስ ኣኽኣሎ ስለ ዝሰኣነ ነታ ሰው ኣቢሉ ሰንድዋ ዝነበረ ቴሌፎኑ ኣልዒሉ ምስ ረኣየ፣ ሳምሪ ተበልካ ሳምሪ ትመስክር። ኣንጸርጺሩ ንመበል 22 ግዜ ምስ ደወለላ ጸዊዓ ወዲኣ ተዓጽወት። የዒምቑ ኣስተንፈሰ። ነቲ ገዛ ኢዱ ንድሕሪት ጠሚሩ ሓንሳብ ናብ መደቀሲ ሓንሳብ ናብ መሕጸቢ ሳሎን እንዳበለ ኮለሎ። የግዳስ ሳምሪ ክትምልሰሉ ስለ ዘይከኣለት ነቲ ናይ ዓርኩ ሓሳብ ተቐቢሉ ኣብ ግብሪ ከውዕሎ ምስ ነብሱ ተማኸረ እሞ ከመይ ገይሩ ናብ ገዝኡ ኣምጺኡ ከም ዘጥንሳ ክሓስብ ጀመረ። ሳምሪ ንሳ ካብ ላዕሊ ዓርኪ ሰብኣይ መሓዛ ካብ ታሕቲ ክመጹ ኣብ መንገዲ እኳ እንተተራኸቡ ንሱ ግዳ ሰላም ከይበላ በይኑ እንዳተዛረበ ረጊፅዋ ክሓልፍ ክብል እዋ ደሓን ዲዳ እንዳበለት ምስ ጸውዐቶ ብስንባደ ከም ዘይረኣያ ይቕሬታ ብምሕታት ዓይና ዓይና ምስ ጠመታ እንታይ ኮንካ ኢኻ በይንኻ ትዛረብ ዘለኻ ምስ ሓተተት እታ ጫቕ ኢሉ ቅድሚ ወርሒ ዝገዝኣ ዋጋ 900 ኢሮ ሞባይሉ ኣብ ማይ ከም ዝጠሓለት ምስ ሓበራ በቲ ሓደ እንተደንገጻ እኳ በቲ ሓደ ኸዓ ቅድሚ ሕጂ ዓቕምኻ ሞባይል ዘይትገዝእ ካብ ጫቕ ኢልካ ነብስኻ ኣጨኒካ ዘይጥፋእ ኣጥፊኻ ክቡር ሞባይል ትገዝእ ምስ በልዎ ሌተስት ሞባይል ሒዘ ኸ ዘይፍሕሳሕ ዝበሎም ስለ ዝዘከረት ናይ ኢድካ ኢኻ ረኺብካ እንዳበለት ብውሽጣ ክትዛረብ ጀመረት። ስማዕ ቅድሚ ሕጂ ተዛሪብና ከም ምስማዕ ኣቢኻና እንዲኻ? ንስኻስ ኣላይ ዲኻ ዋላስ ቪድዮ ኣቀናባሪ? ዘዝመጽኣ ሞዴል ዘይቀየርኩ ትብል። ንሶምስ እኳ ምናልባት ንስርሖም ይጥቀምሉ ክኾኑ። ሎሚ ገዚእኻ ጽባሕ ትበላሾ ሞባይል ሓዝ ኣይኮንኩን ዝብለካ ዘለኹ። የግዳስ ምስ ዓቕሚ ነብስኻ ዝኸይድ ሞባይል ዘይትገዝእ። እቲ ኣታዊታትካ እቲ ንፈልጦ ዶ ኣይኮነን? ኣነ ዝገርመኒ እኮ እንታይ እዩ ሰብ ሰዓት 6 ወጋሕታ ተሲኡ ገሊኡ ክንደይ ኣውቶቡሳት ባቡራት ቀይሩ ምስ ሰባት ተደፋፊኡ ገሊኡ ኸዓ ብትራፊክ ተጨናኒቁ ክኸይድ ብውሑድ ሰዓት ክምለስ ከምኡ ተጓዒዙ ኣብቲ ቦታ ስራሕ ምስ በጽሐ ዘሎ ስራሕ ተኣኪቡ ዕድለኛ እንተኾንካ ምስ ዘየጨንቑ መሳርሕቲ ወይ ሓለፍቲ ትውዕል ዕድለኛ እንተዘይኮንካ ኸዓ ናይታ ትፍደሰላ ሰዓት ከተቋምጥ ሰዓት ምሳሕ ይኣክል እሞ ልብኻ ከማን ኣውዲቕካ ኣይትበልዕን ብተብተብ በሊዕካ ንስራሕ ትምለስ። እዋን ምፍዳስ ምስ ኣኸለ ከም ብሓድሽ ገልጠምጠም እንዳበልካ ጉያ ንገዛ። ብከምዚ ድፋጫኻ እንዳበልዓኻ ወረ ገሊኡስ ክልተ ሰለስተ ስራሕ ዝሰርሕ ኣሎ። ዝኣከብካዮ ገንዘብ እዋን ደሞዝ ምስ ኣኸለ ኸዓ ቆሪጾም ቆራሪጾም ኣብ ሕሳብካ የእትውልካ እሞ ገኣ ገልጠምካ ምስ ወዳእኻ እተን ዘርካበን ኣብ ክንዲ ቁም ነገር ትገብረለን ከምዚ ከማኻ ናብ ሓደሽቲ ዘዝመጸ ሞባይል ናብ ምግዛእ ይጓየዩ። ክውረየልካ ዲኻ ደሊኻ? ክስቶ እታ ዝኸበረት ሞባይል ሒዙ ዝዛወር ዘሎ እንዳተባሃለ መን ንመን እሞ ከሽቅዖ? እታ ህይወት ብሓባር ነብራ ዘለና ኣይኮናን ዲና? እኩል ተረፍ ተሃሊካ ገንዘብካ መደርበሪ እንተስኢንካሉ ድላይካ ግበር። እዚ ሰብ ኣርቲፊሻል ናብራ ገዲፉ እቲ ሓቀኛ ህይወት ክነብር ኣለዎ። ሰባት ክምጉሳ ዲኻ ደሊኻ? ኣብ ክንዲ ምስ ዘዝመጻ ፋሽናት ድዩ ሞዴላት እንዳገዛእካ ተሪኦ ብዓብዩ ንኣብነት ነቲ እንዳ ሞባይል ከፊትካ ኣፍ ልብኻ ነፊሕካ ጠጠው በል እሞ ሽዑ ዋው ዲኻ ክበሃለልካ ደሊኻ ኔርካ? ሓሳዳት እንተዘይረኺቦምኻ ወረኻ ኣብ ዓለም ሙሉእ ክዝርግሓልካ እዩ። ግና ኣስተብህል፣ ናይ ጽባሕ ለውጢ ካብ ሕጂ እያ ትጅምር። እሞ የእምሮኻ መዓልታዊ ንለውጢ ኣዳልዋ። ትማሊ ከመይ ኔርካ ሎሚ ኣበይ ኣለኻ ንነብስኻ ሕተታ። ምስ ሰብ ዝኣረገ ፓሎ ከማን ይቕየር እዩ። ስለዚ ኣብታ ዝነበርካያ እንተሃለኻ ምስ ነብስኻ ተማኸር። ቀሚሽ ኣደይ ሓንኪሉኒ እንዳበልካ ንሕምቃትካ መሸፈኒ ምኽንያት ኣይተምጽእ። በታ ንስኻ ክትገብሮ ትኽእል ዓቕሚ ክትልወጥ ፈትን። ናይ ለውጢ መበገሲ ብዓብዩ ኣተሓሳስባካ እንተኾነ ብዛዕባ ገንዘብ ንዛረብ ስለ ዘለና ግና ካብቲ ተእትዎ ገንዘብ ክትቁጥብ ምስ ትጅምር እዩ። የግዳስ ከም ሓንቲ ላም ዝሓዘ ሓረስታይ መኣስ እያ ትወልደለይ እንዳበለ ዓይን ዓይና ዝሪኣ ንስኻ እውን ኣብ ባንክ ኣቐሚጥካ ወለድ ከይትጽበ። እንተትጸበኻ እውን ኣብዚ ግዜ እዚ ክንደይና ከይትረኽበሉ። የግዳስ እታ 100 ኢሮ እንተውጺኻያስ ክንደይ ሒዛትለይ ትመጽእ ትኸውን ዝብል ኣተሓሳስባ እንዳሃነጽካ ኪድ። ካብ ዓድኻ መስደዲኻ ብዙሕ ምኽንያት ክህልወካ ይኽእል እዩ። የግዳስ ተበራበር። በቃ ምኽንያት ብዘየገድስ ወጺኻ ኢኻ። ምውጻእ ምውጽኦ ከኣ ኣብቲ ዝማዕበለ ሃገር ዋላ እውን ኣብ ዝሓለኻሉ ብዘየገድስ እምነት ጥራሕ እዩ። እንተዘይልኢካዮ ኣብኡ ዝጸናሓካ ድሕሪ ግዜ ግዳ ሓመድ ክቕየር ከም ዝኽእል እውን ኣይትዘንግዕ። ስለዚ ተበራበር። እግሪ ከይጠለመ ሕቆ ከይጎበጠ ሕጂ ዝደኸምካዮ ጽባሕ ንግሆ ጻማ ክህበካ እዩ። ከማና ገይሩ ገንዘብ ዝረክብ የለን፣ ግና ንጽባሕ ኣምላኽ ይፈልጥ እንዳበልና ኣይንግደሰሉ ኢና። የግዳስ ጌጋ። ኣምላኽ ይፈልጥ ምባል ጽቡቕ እንዲ፣ ግና ሎሚ ሂቡካ ከሎ ጽባሕ ምስ ሰኣንካ ንምንታይ ንፈጣሪ ብልመና ልቡ ነጥፍኣሉ? በቃ ጅባኻ ብጥርሑ ኣብ ጥራሕ መዓኮርካ ጠራዕራ ምባል ጽቡቕ ኣይኮነን። ሃዝ ተለወጥ። ሽዑ እንተደሊኻ ፌራሪ ዘውር፣ እንተደሊኻ መሐንበሲ ዘማልአ ገዛ ግዛእ፣ እንተደሊኻ መዓልታዊ ክዳን ቀያየር፣ ንዓኻ ዝምልከት። ሕጂ ግዳ ተለወጥ፣ ተለወጥ። ጅባኻን ነብስኻ መሲልካ ኺድ። ነዚኦም ከማይን ከማኻን ካብ 18 ክሳብ 30 ዕድሜኦም ዘሎ ሰባት ከምዚ ጌርካ መዓልታዊ ዋላ እረ ይጠዓሞም ክተዘክሮም ኣለካ። ልዕሊ 30 እንተኾይኖም ባዕሎም ግዜ ምሂሮም ስለ ዝሓለፈ እንዳፈለጡ እንተዘይጽኢቶም ህይወት ኣብ ዓለም እንታይ ከም ዝኾነት ጽቡቕ ገይሮም ይፈልጡ እዮም። ስለዚ በይንኻ ኣይትዛረብ። ኣብ ገዛ ንዓዲ ክሰዳ ኢለ ዝገዛእክዋ ሞባይል ስለ ዘላ ክሳብ ካልእ ትገዝእ ተጠቂምካ ምለሳ። መሓብ ንሓላልካ መሓብኩኻ ነይረ እንዴ? የግዳስ እቲ ትምህርቲ ካብዚ ዝጅምር ብነብስኻ ክትሓድር ኣለካ። ጽባሕ ናይ ምሸት መጺኻ ውሰዳ ኢላ ገዲፋቶ ንገዝኣ ተበገሰት። ኣምሪ ንግሆ ካብ ድቃሳ ምስ ተበራበረት ክንድኡ ዝኣክል ናይ ሮቤል ሚስኮል ምስ መልእኽቱ ኣብ ሞባይላ ምስ ረኣየት ማራ ስለ ዝሰንበደ ደሓን ዲዳ ኢላ እንተደወለትሉ ክቕበላ ስለ ዘይከኣለ ደሓን ምስ ረኣየ ክድውለለይ እንተዘይኮይኑ ካብ ስራሕ ምስ ተፈደስኩ ክድውለለይ ስለ ዝበለት ምስ ተፈደሰት እውን ስለ ዘይደወለላ ኣብ መንገዲ ኮይና ንገዛ እንዳኸደት ምስ ደወለትሉ ሕጅስ እንተተቐበላ እኳ የግዳስ ትማሊ እዚ ኩሉ ክድውለልኪ ዘይተቐበልክኒ ተፈቲልኪ ኩርዓት ክተርእኒ ዲኺ ደሊኺ እንተበላ እኳ ሳምረ ግና ከም ዘይሰምዐታ ከይረኣየቶም ብኡ ጌራ ከም ዝደቀሰት የግዳስ ንግሆን ከም ዝፈተነትሉ ክተረድኦ እንተፈተነት ሮቤል ግና ፈጺሙ ክሰምዓ ስለ ዘይከኣለ ምእማን ንዓኻ እዩ ዝምልከት። እቲ ሓቂ ግና ንሱ እዩ። ደሓን ዲኻ እዚ ኩሉ ደወል ምስ ሓተተት ንሳ ከላ እንታይ ደሓን ክህሉ እንዳበለ ደጋጊሙ ብፍቕራ ተዘሪቡ ከም ዘሎ እቲ ሕሰብሉ ዝበላ እንታይ ከም ዝገበረት ምስ ተወከሳ ዘየዳግም ተስፋ ዘቆርጽ መልሲ ዝሰምዐ ሮቤል ልዕሊ መጠን ሓረቐ። ፍትወቱ ብኡ መጠን ክውስኽ እንዳተፈለጦ መጸ። ንሕጂ ተመሳሲልካ ሃራ ኢልካ ቴሌፎን ምዕጻው ይሓይሽ እንዳበለ ሕርቃኑ ውሒጡ ቆርበት በጊዕ ዝተኸደነ ተኹላ ክመስል ወሰነ። በቃ ፍቑራት እንተዘይኮይንና ከም ሓፍተይ ክኸስረኪ ስለ ዘይደሊ ግድን ክንቀራረብ ኣለና ኢሉ ነቲ ዝሓሰቦ መደብ መሳለጢ ኣደልዲሉ ቴሌፎኑ ዓጸወ። ናይ በዓል ዳዊት ገዛ ሰላም ከም ዘይነበረት ህውከት ኣተዋ። እቲ ገዛ ጽፉፍ ዝነበረ ህልኽ ስለ ዝሓዞም ክልቲኦም ብጀካ መደቀሲኦም ሽቓ ኣይትበል መሕጸቢ ነብሲ ካልእ ክፍልታት ዝግደሰሉ ሰኣነ። ኣስቤዛ ከይተረፈ ነናቶም ገይሮም እቲ ሓደ ምስ ሰርሐ ገጽ እቲ ሓደ ክርኢ ስለ ዘይደሊ በብሪጋ ይሰርሑ። ቀዲሙ ነብሱ ክሕጸብ ዝኣተወ ቅድሚ ሕጂ 10 ደቓይቕ ዘይገብሩ ዝነበሩ ሰዓታት የጥፍኡ ኣብ ሽቓቖም ዝገደደ። ከም ቀደሙ ኣብ ክንዲ ብሓባር ቲቪ ዝሪኡ ኣብ መደቀሲኦም ኮይኖም ምስ ሞባይል ዕላል ኮነ። ገዛ ሰብ ከለዎ ሰብ ሰኣነ ብጽምዋ ተበልዐ። እቶም ኣብ ገለ ርሑቕ ከባቢ ሃገረ ኖርወይ ዝቕመጡ ኣይስምዑ። ንሳቶም መዛረብቲ ስኢኖም ብምሒር ምርሕሓቕ ነቲ ጽምዋ ከይፈተዉ ለሚዶም ክሳብ ምስ ሰብ ምሕዋስ ዝጸልኡ ኮይኖም እዚኦም ከኣ ተሰርኒዕካ ማይ ዘቀብል ኣብ ጎኖም ከለዎም ነቲ ሓዊ ሓዊ ዝጨኑ ዝነበረ ቤቶም በረድ ከዓውሉ። ዳዊት ምኽንያት ሳሚ ንሞባይል መብሰሪኡ ከይሓተተ ኮርዩ። ሳሚ ዋላ እኳ ፍቕሪ ሕሱም ኮይንዎ ኣብ ዘይሓሰቦ እንተኣተወ ጌግኡ ፈሊጡ ምስ ዝሓለ ቅሬታ ክሓትት ምተገብኦ። የግዳስ መን ዘረባ ይጀምር ግዲ ተፋጠጥ ኮነ። እዚ ከምዚ ኢሉ ከሎ ሳሚ ጥራዝ ሙሉእ ዝኣክል ናብ ሳምሪ መልእኽቲ ሰደደ። ሳምሪ ዋላ እኳ እዚ መልእኽቲ ነቲ ዓሚቕ ኣብ ልዕለኺ ዘለኒ ፍቕሪ ይገልጽ እንተዘይበልኩ ብሰንኪ ሕጽረት ቃለይ ግና ይፈትወኪ ክብለኪ ከለኹ ናይ ብልበይ ምዃኑ ክትርድእለይ ምደለኹ። ብኻ ከማን ገጣማይ ኮይነ ንኣኺ ዝበቅዕ ቃላት ከም ሕሱም ምፈልፈልኩ። ደራፋይ እንተዝኸውን ክንደይ እኳ ደስ ምበለኒ። ማዕረ ክንደይ ተደናቒት ተፈታዊት ጓል ምዃንኪ ከየቋረጽኩ ንሓዋሩ ክደርፈልኪ። ሳምሪ ካብታ ዝረኣኹኺ ብፍላይ ከኣ ብዛዕባኺ ጸጽቡቑ ዝሰማዕኩሉ እዋን ልበይ ሳምሪ ዝብል ሽም ኣብ ዝሰምዓሉ ልዕሊ ንቡር እንዳሃረመ ምስ ኣሸገረኒ ሓንቲ ንህይወተይ ክትኮኒ ትኽእሊ ንስኺ ከም ዝኾንኪ ጽቡቕ ገይሩ ተፈሊጡኒ። ንኣኺ ጸሓይ ብርሃን ናይ ህይወተይ ገይረ ዝሓስበኪ። ብዘይ ብኣኺ ህይወት ንዓይ ትርጉም ኣይክህልዎን እዩ። ነቲ ባዶነት ዝስምዖ ዘሎ ልበይ ብፍቕርኺ ክትመልእለይ ዝደሊ። ብልቦናኺ ይቕረ በሃላይ ልብኺ ተማሪኸ ንደቂቕ ትኹን ካባኺ ተፈልየ ዘሕልፎ ኣይመስለንን። ሳምሪ ኣብ ልዕለኺ ዘለኒ ፍቕሪ ዘይውዳእ ጉዕዞ እዩ። መዓስ ከም ዘቋርጾ እንድዒ። ምኽንያቱ ልበይ ብዘይ ቀልዓለም ብዕምቆት ኣፍቂሩኪ ስለ ዘሎ። ኣብ ዝኾነ ቦታ ሰዓት ኣብ ጎንኺ ክህሉ እዩ ባህገይ። ማዕረ ክንደይ ኣፍቂረኪ ከም ዘለኹ ንልበይ ከፊትኪ ክተንብብያ እንተትኽእሊ ክንደይ እኳ ባህ ምበለኒ ግና ዘይከኣል ኮይኑ እምበር። ልበይ እውን ነቲ ቃልቃል ዝብል ስምዒተይ ኣፍ ኣውጺኣ ባዕላ እንተትነግረኪ ክንደይ ጽቡቕ ነይሩ። እዚ ኩሉ ዝጽሕፎ ዘለኹ እንዳጉደልኩ ምዃኑ ይርድኣኒ ኣሎ። የግዳስ ፍቕርኺ ከም ሉል እንዳንጸባረቐ ኣብ ልዕለይ ምስ ዓለበ ናተይ ኮንኪ ክሓስበኪ ከለኹ ዝስምዓኒ ባህታ መዐቀኒ ኣይርከቦን። ሳምሪ ሓፍተይ ናተይ ጥራሕ ኩኒ እምበር ንግስቲ ናይ ገዛይ ወናኒት ናይ ልበይ ኣብ ነፍሲ ወከፍ ካልኢት ዝሓስባ ኣብ ሕልመይ ከይተረፈ ዝሓልማ ተምሳል ሓቀኛ ፍቕሪ ክኾነልኪ እርግጸኛ ኮይነ ዝዛረቦ ኩሉ ግዜ ናትኪ ኮይነ ክከናኸነኪ ክሳብ መወዳእታ ዕምረይ ከም ዝፈትወኪ እዩ። ስለዚ ሳምሪ ነዚ ብፍቕርኺ ተማሪኹ ዝገብሮ ጠፊእዎ ዘሎ ሰብ ነቲ ለዋህ ኣስተውዓሊ ልብኺ ተጠቂምኪ ቅኑዕ ፍርዲ ክትፈርድኒ ብሃንቀውታ ይጽበ ኣለኹ ዝብል ምስ ሰደደላ ሳምሪ ናይ ሳሚ መሴጅ ኣብ ሞባይላ ምስ ረኣየት ከፊታ ኣንበበታ እሞ ክትሓስብ ጸኒሓ ክትምልሰሉ ጀመረት። ሳሙ ሓወይ፣ ኣብ ልዕለይ ዘለካ ፍቕሪ ከም ማይ ንግሆ ዝጸረየ፣ ከም ወርቂ ዝረዘነ፣ ካብ ክቡር ዕንቂ ዝኸበረ ክኸውን ይኽእል እዩ። ነዚ ሓልዮትካ ኣኽብሮትካ እንተዘስተማቕሮ ካብ ንስኻ ኣነ እውን ምረብሓኹ። የግዳስ ቁሩብ ቅድሚ ንዳዊት ምላይ ተላልየካ እንተዝኸውን ነይረ፣ ዓይነይ ከይሓሰኹ ምስ ተቐበልኩኻ። ክኾርዓልካ ወይ ክልመን ደልየ ኣይኮንኩን። ንዳዊት ኣፍቂረ ኢለካ ናይ ልበይ። ከምዚ ንስኻ ኣብ ልዕለይ ዘለካ ፍቕሪ ኣነ እውን ኣብ ልዕሊ ዳዊት ኣለኒ። ቅኑዕ ፍርዲ ሃበኒ ኢልካኒ እሞ፣ እስከ ንስኻ ኣብ ነብሰይ ኮንካ ንነብስኻ ረኣያ። እንታይ ዓይነት ፍርዲ ምሃብካ? ወዮ ደኣ ከምቲ ናይ ዓድና ኣብ ዝኸድካዮ ኣዋልድ ስለ ዘይረኣኻ ኮይኑ እምበር፣ ንዓይ ኣብዚ ትራፊክ ተብል ጓል ኣብ ቅድመኻ ትጸናሕካ ትኸውን። ስለዚ ብዛዕባ ምሕሳብ ገዲፍካ ዓይንኻ ናብ ካልእ ዘወርወር ኣብሎ። ይቕሬታ ሳሚ ሓወይ፣ ኣነ ክብድለካ ሓሳብ የብለይን። የግዳስ ኣነ ንባዕለይ ብናይ ዳዊት ፍቕሪ ተኣሲረ ጉያ ዝነበረ ህይወተይ ናብ ሓውሲ ዘብዘብ ተቐይሩ ኣሎ። ስለዚ እንተኽኢልካ ክትርድኣኒ ፈትን ዝብል ሰደደትሉ። ሳሚ ብሃንቀውታ መልሳ ክጽበ ጸኒሑ ምስ ኣንበቦ ኣይተዋሓጠሉን። ሳምሪ ሓፍተይ፣ ሕጂ ዝዛረቦ የብለይን። ኣብ ልዕለኺ ዘለኒ ፍቕሪ ግና ከም ዝዛሪ ሩባ ከም ዝኾነ ክትፈልጢ ምደለኹ። ዝመጸ ይምጻእ ክሳብታ ናይ መወዳእታ ግዜ ንክውነኪ ዘሎ መስዋእቲ ክኸፍል እየ። ስለዚ ደጋጊመ ክጽሕፈልኪ ክድውለልኪ ምዃነይ በዛ ኣጋጣሚ ክገልጸልኪ ምስ ደለኹ ኢሉ ምስ ሰደደላ ሳምሪ ኣንቢባ ስቕ በለት። ሮቤል ሓሲቡ ኣውሪዱ ኣደይቡ ንሳምሪ ብኸመይ ከም ዝዕወተላ ኣነ ዝበለ መደብ ሓንጸጸ። የግዳስ ሓንቲ ነገር ተረፈቶ፣ ከመይ ገይሩ ናብ ገዝኡ የምጽኣ? ምኽንያት ስኢኑ ዓቕሉ ጸበቦ። ሓንሳብ ሓሚመ ስለ ዘለኹ በጃኺ ዝሕግዘኒ ስለ ዘየለ ተሓባበርኒ ዶ ክብላ ይብል እሞ መሊሱ ኸኣ ካልእ ሓሳብ የምጽእ። ገዛ ንብረት ክቀያይር ስለ ዝደለኹ ኣቑሑት ክተገዛዝእኒ ክብላ ወይ ከም ኣደ ኮይና ዘዕበየትኒ ኣባይ ዓሪፋ ዘጸናንዓኒ ስኢነ ክብላ ዶ ይብል እሞ ብዙሕ ድሕሪ ምሕሳብ መወዳእትኡ ግና ደሓን ኣቑሑት ኣጋእዝእኒ ምባል ይሓይሽ ኣብ ዝብል መደምደምታ ምስ በጽሐ ሞባይሉ ኣውጺኡ ክጽሕፍ ጀመረ። ሳምሪ ሓፍተይ፣ በሊ ካብ ንፍቕሪ ኣበኽኒ ከም ሓፍተይ ክትኮኒ ግዳ ገጽ ከም ዘይትኸልእኒ 100 ካብ 100 ርግጸኛ ኮይነ ዝጽሕፈልኪ ዘለኹ እሞ እንታይ ደ ክሓተኪ ደልየ ሳምሪ ሓፍተይ፣ ነዚ ኣብ ገዛይ ዘሎ ንብረት ገሊኡ ነዊሕ ዓመት ስለ ዝገበረ ክቕይሮ ስለ ዝደለኹ ሓደ ሓደ ነገራት ክተረኣየኒ ዲዛይናት ክተማርጽኒ። እዚኦም ኣብዚ ምሳይ ዘለዉ ስለ ዘይጠዓሙ ዘሸግረኪ ዘለኹ። ባዕለይ ካብታ ገዛኺ ኣምጺኤ ክመልሰኪ ተስፋ ይገብር። ፍቕሪ እንተ ኣበኽኒ ህውነታዊ ሓገዝኪ ክትምጥውለይ ዝብል ሰዲዱ መልሳ ክጽበ ጀመረ። ዳዊት እንተኾነ ምስ ሳሚ ብጎቦ ዓይኒ ተረኣኢኻ ምኻድ ስለ ዘሰልቸዎ ክሳብ ንዕኡ ወይ ንሳሚ ዝነፍሰሉ ብዘይ ዋላ ሓደ ነገር ኮፍ ኢለ ዘለኹ። ኮፍ ብኮፉ ምስ ሳምሪ ሓፍተይ ከማን እንዳዓለልኩ ክሳብ ሓዴና ዝነፍሰና ምስኣ ምቕናይ ይሓይሽ ስለ ዝበለ ንሳምሪ ሞባይሉ ኣውጺኡ ክድውለላ ጀመረ። ሳምሪ ናይ ሮቤል መልእኽቲ ምስ ኣንበበት እምባእ ንፍቕሪ ኣይኮን ኢለዮ ሓገዘይ እንዳደለ ሕጂ ኸኣ ኖኖ ክብሎ ጽቡቕ ኣይኮነን ስለ ዝበለት ንሮቤል ደዊላ ጸገም የለን ንምኣስ ይጥዕመካ እንዳበለቶ ከላ ናይ ዳዊት ቴሌፎን ኣብ መስመር እንዳኣተወት ምስ ረኣየት ሓንሳእ እባ ሮቤል ሓወይ ኣብ መስመር ጽንሓኒ ክምለሰካ ኢላ ንዳዊት ተቐቢላ። ሶሪ ዳዊት ሓወይ ድሕሪ ሓንቲ ደቂቕ ክምለሰካ ዶ ምስ በለቶ ጸገም የለን ስለ ዝበላ ናብ ሮቤል ተመልሰት። መደብ እንተዘይብልኪ ደኣ ዋላ ጽባሕ ቀዳም ሰንበት ዓርቢ ካብ ስራሕ ምስ ተፈደስኪ ባዕለይ ገዛኺ መጺኤ ክወስደኪ ዘይ ኣብ ጥቓይ ዘለኺ ምስ በላ ሳምሪ ዋላ ሓደ ንሽዑ ዝኸውን መደብ ስለ ዘይሓዘት ሮቤል ሓወይ ሓቂ ዘረባ በቲ ንፍቕሪ ኣበይካ ሕጂ ኸኣ ሓገዘይ ደሊኻ ስለ ዘሰከፍካኒ ኢኻ ሓራይ ዝብለካ ዘለኹ እምበር ቀዳማይ ነገር ጽቡቅ ጌርና ከማን ኣይንፋለጥን ኢና። ካልኣይ ነገር ከኣ ብዙሕ ካብ ገዛ ወጺኤ ምሕዳር ስለ ዘይፈቱ ቀዳም ንግሆ ኣንጊሕካ ምጻኒ ሽዑ ብሓንሳብ እቲ ዝደለኻዮ ክንርኢ ውዒልና ምሕዳረይ ገዛ ተብጽሓኒ ወይ ዘጸገመካ እንተኾይኑ ብባቡር ክመጽእ ምስ በለቶ ሮቤል ሳምሪ ቀስ እንዳበለት ናብቲ መጻወድያ ትኣቱ ከም ዘላ ስለ ዘስተብሃለ ሓጎስ ብሓጎስ ኮነ። እወ ሓቅኺ ሳምሪ፣ ጽቡቕ ኣለኺ። ኣነ እውን ተጋግየ ገዛይ ትሓድሪ ምባለይ። ስለዚ ቅሰኒ፣ ብሓሳብኪ ተሰማምዒ። ለባም ደኣ ለባም እንዲኺ እንዳበለ ክሳብ ዝደለዮ ክሕንክስ ዝደለየ ዝመስል ብንግሆ ከም ዝመጻ ተሰማሚዖም ቴሌፎኖም ዓጸዉ። ሳምሪ ምስ ሮቤል ንቐዳም ንግሆ ክመጻ እሞ ተታሒዙ ናብቲ ዝደልዮ ቦታ ንኸዱ ቆጸራ ሒዙ ምስ ተፋነዉ፣ ንዳዊት ክምለሰካ ኢላቶ ስለ ዝነበረት ምስ ደወለትሉ፣ ምስኣ ክቐኒ ክመጽእ ምዃኑ ምስ ሓበራ ዝተሓጎሰቶ ታሕጓስ ሚልዮን ዶላር ሎተሪ በጺሕኪ እንተትበሃል ከማን ከምኡ ገይራ ኣይምነጠረትን። ሓራይ ወይ ኖእ ከይበለት ቴሌፎን ዓጽያ ኣብ ኣፍ ልባ ኣጸጊዓ ክምስምስ በለት። ኣብ ናይ ሓጎስ ጋብላ ጠንቀላላዓ ክትብል ተፈለጣ። ዘይኮን ኮይንዋ እምበር ከም ቢቴ እንተትዕንድር ከማን ኣይምጸልአትን። ምዃን ሓቃ እያ። ካብ ምስ ትፈትዎ ሰብ ምርኻብ ዝዓቢ እንታይ ካልእ ሓጎስ ኣሎ ኮይኑ? ነቶም ዓመታት ዝተፈለየቶም ስድራ ከማን ምስናይ ናፍቆታ እንተትረኽቦም ማዕረ ክንድዚ ትሕጎስ ኣይመስለንን። እምበርከ ዕምቆት ናይ ሓጎሳ ካብ ባሕሪ ስለ ዝሰፍሕ፣ ካብ ሰማይ ስለ ዝገፍሕ። ዳዊት በቲ ሓደ ወገን መልሳ ከይሰምዐ ቴሌፎን ምስ ተዓጽዎ ምስ ደወለላ፣ ሳምሪ ካብቲ ናይ ሓጎስ ፈንጠዝያ ብደወል ዳዊት ብስንባደ ስለ ዝወጸት ናብ ቀልባ ዝተመልሰት። ተሓዊኻ ነታ ቀጠልያ ናይ ደወል ምልክት ብከፍት ኣቢላ ሓጎሳ ክትሓብእ እንዳፈተነት ቴሌፎና ስለ ዝዓጸወት ይቕሬታ እንዳሓተተት፣ ምሽ ንቁሩብ መዓልታት ንሓዋሩ ከማን ምሳይ ክትቅመጥ እንተትመጽእ ንዓኻ ዳዊተይ ማዕጾ ጥራሕ ዘይኮነ ፊንስትራ ከማን ክፉት እዩ ምስ በለቶ፣ ዳዊት እውን ብግዲኡ ደጊሙ ገጻ ክርኢ ምዃኑ እንዳተሓጎሰ ነዛ እትመጽእ ዘላ ዓርቢ ከም ዝመጽእ ምስ ሓበራ፣ ምምጻእ ክመጽእ ከም ዝኽእል፣ የግዳስ ቀዳም ግና ቆጸራ ስለ ዘለዋ በይኑ ክውዕል ከም ዝኾነ ምስ ሓበረቶ፣ ጸገም ከም ዘይብሉ ዝለመዶ ገዛ ምዃኑ ዓርቢ ካብ ስራሕ ምስ ተፈደሰት ናይ ምሸት ከባቢ ከም ዝመጽኣ ሓቢርዋ ተፈላለዩ። ተስፋይ ናብ ቅሳነት ከም ኣመሉ ይመጽእ ኣለኹ ከይበለ ገዝኣ ከይዱ ማዕጾ ምስ ኳሕኩሐ ዝሰምዖ ስለ ዝሰኣነ ናበይ ደኣ ከይዳ እንዳበለ ናብ በዓል ሳሚ ክብገስ ክብል ቅሳነት ገርፈፍ እንዳበለት ክትመጽእ ምስ ረኣየ ነብስኺ እባ ኣውጺኽያ እንዳበለ ተዓኒዱ ክጽበያ ጀመረ። ሰላም ኢላቶ እውን ዘረባ ምዝራብ ዘሰልችያ ትመስል ማዕጾ ከፊታ ቦርሳኣ ኣብ መሬት ደርብያ ጃኬታ ኣብ መስቀሊ ክዳን ኣንጠልጢላ ነቲ ሓደ ጫማ ናብቲ ነቲ ሓደ ኸኣ ብእግራ ጎቲታ ድሕሪ ምውጻእ ናብቲ ሓደ ሰንድያ ተቀላጢፋ ዝተዓሸገ ማይ ኣልዒላ ብምስታይ ኣብቲ ሳሎን ከይዳ ኮፍ በለት። ነዚ ኩሉ ክትገብር ብኣግርሞት ክዕዘብ ዝጸንሐ ተስፋይ ደሓን ድያ ደኣ እንዳበለ ኩሉ ነገራታ ባህ ስለ ዘይበሎ ደሓን ዲኺ ደኣ ቀስን ኢሉ ምስ ሓተታ እንታይ እስከ ኣተወካ? ቀዳማይ ነገር ኣይትሰምዕን ዲኻ? ክትመጽእ ከለኻ ይመጽእ ኣለኹ በል ምሽ ተባሂልካ? ካልኣይ ነገር ከኣ እንታይ ካብ 100 ግዜ ትድውለለይ ስራሕ የብልካን ድዩ ምስ በለቶ ካልእ እሞ ይጽንሓና ኣዘኪርክኒ ከማን ብኣማይ እቲ ክድውለልኪ እንታይ ኮንኪ ኢኺ ዘይተቐበልክኒ ምስ በላ ኣሰልቺካኒ እታ ደሓር ከኣ ምስ ሓደ ብቪድዮ ኮል የዕልል ነይረ ምስ በለቶ ቪድዮ ትብል ቃል ምስ ሰምዐ ከምቲ ኣነ ኣርእየኒ ዝብለኪ ተርእዮ ነይርኪ ማለት ድዩ? እወ ኢሂ እንታይ እሞ ገዲሽካ የእተውካ ድዩ ብንብረተይ ምስ በለቶ እሞ ጽባሕ ንግሆ ምናልባት ምስ ትበኣሱ ኣብ ፌስቡክ እንተዋረደካ ገለ ዘርጊሑ ምስ በላ ተሓወይ ነቲ ናትካ ሓሳብ ዲኻ ተካፍለኒ ዘለኻ? ደሓር ከኣ ከምዛ ስምዒትካ ዘየገብካሉስ እንተኾነ ግደፊ ትጋገ ኣለኺ ክበሃል ምተገባኣኒ። ካብ ሓሊፉ ግና እቲ ሰብ ካብ ኣደ ኣይኮነን ድዩ ተወሊዱ? ሓፍቲ የብሉን ድዩ? ጽባሕ ንግሆ ኸ ብደቁ እንተተፈልዩ ኸ? እዚታት ዘየተሓሳስበኩም እንተኾይኑ ይፈኖ። ጽባሕ ንግሆ ግና ሬሳይ ኣብዛ ገዛይ ክጸንሓኩም እዩ ምዃኑ ፍለጡ ምስ በለት ኦይ ይጻወተኪ እየ ዘለኹ ሰበብ። ደሓር ከኣ እንታይ መጺእኪ ኢኺ ነብስኺ ተጥፋእኺ? ብሕጊ ጠልጠል ዘይተብልዮ። እቲ ሕብረተሰብና እንተኾይኑ ምናልባት ንግዜኡ ገለመለ የዝንበልኪ ይኸውን። የግዳስ ሓዳግ ስለ ዝኾነ ቀልጢፉ ክርስዓልኪ እዩ። ከምዚ ኢልካ ክትዛረብ ከለኻ ኸኣ ለባም ትመስል። ብዝኾነ ስለቲ ማዕዳኻ የመስግነካ። እንታይ እዩ መምጽኢኻ ምስ ሓተተቶ ጠፊእኪ ዶ እንዳበለ ድነን ድነን ምስ ኣብዝሐ ኣይትድከም። ናይ ኣዴታተይ ስለ ዝመጻኒ ቃንዛውን ስለ ዘለኒ ንኸምኡ እንተመጺኻ በታ ዝመጽእ ሰላሕ ኢልካ ኪድ ምስ በለቶ ክወጽእ ሓሲቡካ እንተነበረ ሓደ ግዜ ኣብ ገለ ቦታ ብዛዕባ ጓል ኣንስተይቲ ኣብ ግዜ ፔሬድ ተምጽኦም ጠባያት ምናልባት ዓርካ ይኹን ሰብኣያ ምስኣ እንተሃልዩ ክገብሮ ዘለዎም ተግባራት በብሓደ ክዝክር ጀመረ። ኣብ ግዜ ፔርየድ ጓል ኣንስተይቲ ዘይተደለየ ወይ ቅድሚ ሕጂ ዘይትፈልጦ ጠባይ ብሰንኪ እቲ ሆርሞን ክተምጽእ ስለ ትኽእል፣ ንኣብነት ቆጠ ቆጠ ትብል፣ ዘይኣመላ ትሓርቅ ገለ። ኣብ ከምዚ ሰዓት ዝበለትካ ትበል፣ ብዓቕሊ ትዕግስትን ክትሓልፎ ኣለካ። እምበር ከ ናይ ተፈጥሮ ጉዳይ ስለ ዝኾነ፣ እንተኽኢልካ እውን ኣብቲ ዘሕማ ቦታ ገዲፍካ ብጥዑም ልስሉስ ሙዚቃ ዝተደገፈ ቀስ እንዳበልካ ብጥንቃቐ ማሳጅ ግበረላ። ምናልባት ቃንዛ እንተለዋ ነቲ ቃንዛኣ ከረስዓ ይኽእል እዩ። ኣብ ፔርየድ ከም ዘላ ኣስተብሂልካ ሕልፊ ካልእ መዓልቲ ኣፍቅራ ሕቆፋ። ዝኾነ ነገር ግበረለይ እንዳበለት ምስ ትሓተካ ግበረላ። ኩሉ መዓልቲ ኣይኮነትን ጠለብ ክተቕርብ። ኣብቲ ግዜ ምናልባት ኣብ ቃንዛ ስለ ትህሉ ብፍቕርኻ ክትማሙቕ ደልያ ክትከውን ስለ ትኽእል። እንድሕሪ ሕማቕ መዓልቲ ከም ዝወዓለት ኣስተብሂልካ እንታይ ከም ዘጋጠመ ሕተታ። መካፈልቲ ናይ ወጥራ ኩን። ምናልባት እቲ ናትካ ሕቶ ነቲ ጸገማታ ኣየቕልለላን ይኸውን። የግዳስ ብመጠኑ ጸገማታ ካብ መንኮባ ስለ ዘራገፈት ካብቲ ዝነበረቶ ክፎክሳ ስለ ዝኽእል። ስነ ኣእምራዊ ኣካላዊ ዕረፍቲ ከም ዝህልዋ ግበር። ምናልባት ሙሉእ መዓልቲ ኣብ ስራሕ ውዒላ ናይ ገዛ ስራሕ ክትሰርሕ እንተሪኢኻያ ተቐቢልካ ከም ተዕርፍ ግበር። ዋላ እውን ኣብ ገዛ ትውዓል ብዘየገድስ። እንተኽኢልካ እውን ነቲ ንሳ ትፈትዎ መግቢ ስርሓላ። ዋላ እውን ሰሪሕካ ኣይትኽኣል ብዓቕምኻ ፈትን። ጻዕርኻ ዝያዳ ከሐጉሳ እዩ። ቃንዛኣ ከረስዓ ስለ ዝኽእል። ምስኣ ኮንካ ንሳ ባህ ዝብላ ፊልምታት ድዩ ደርፊ ስማዕ። መብዛሕትኦም ኣወዳት ጓል ኣብ ፔርየድ ምስ ትኸውን ገለ ክገብሩ እንዳደለዩ እንታይ ከም ዝገብሩ ስለ ዝጠፍኦም ሸገርገር ይብሉ። የግዳስ ናይ ብሓቂ እንታይ ከም ትደሊ ከምኡውን ፈሊጥካ ክትኣልያ እንተደሊኻ ኣፍ ኣውጺኻ ሕተታ። ምኽንያቱም ኣብ መወዳእታ ንዓ ዝሐሻ ንሳ ስለ ትፈልጥ። ብማይ ጽምኢ ድርቀት ክስምዓ ስለ ዝኽእል ደጋጊማ ማይ ኣቐብለኒ ክትብለካ ስለ ትኽእል ብክፉእ ዓይኒ ከይጥምታ። ብሓጺሩ ክሳብ ኣብ ቃንዛ ዘላ ብዝተኻእለካ መጠን በቲ ናይ ተፈጥሮ ሕጊ ጓልነታ ከም ዘይትጸልኦ ክትገብር ፈትን ዝብሉ ገለ ካብቲ ብዙሕ ውሕድ ዘኪሩ ተስፋይ ሎምስ እስከ ሰብ ክንመስል ደድላይና ጌርና ጥራሕ ክንከይድ ዋላ እውን ዓርካ እንተ ዘይኮንክን ንሎምስ ክዕወተላ ሓቃ እንድያ ጸርጸር ክትብለለይ እንዳበለ ምስ ነብሱ ናይ ብልባ ቃንዛ ይገብረላ ከም ዘሎ ምስ ሓተታ እወ ስለ ዝበለቶ ኣለይ መለይ ክብላ ጀመረ። ዳዊት ክሳብ ንሓዴና ዝነፍሰና ናብ ሳምሪ ከይደ ኣለኹ ዝብል ጨራም ወረቐት ንሳሚ ኣብ ጣውላ ገዲፉ ቦርስኡ ተሓንጊጡ ናብ ሳምሪ ዶርትመን ተበገሰ። ኣብቲ እንዳ ባቡር ኣብ ዝበጽሓሉ ባቡር ክትመጽእ ፈርቂ ሰዓት ተሪፍዋ ስለ ዝነበረ ኢዱ ኣብ ጅቡ የእትዩ ኣብቲ መጸበይ ኮፍ ኢሉ ከሎ ሓደ ብድሕሪ መጺኡ ንኣዒንቱ ሸፊኑ ኣነ መን እየ ምስ በሎ መን እሞ ክብለካ እየ ድምጽኻ እኳ ናይ ወዲ እንዳበለ ገሚቱ ክፈልጦ ስለ ዘይከኣለ ዓይኑ ምስ ከፈቶ ግዳ እቲ ናይ መጀመርታ መሳኸርቱ ነበር ምስ ኮነ ዳዊት ድሕሪ ነዊሕ ስለ ዝረኣዮ ብታሕጓስ ተሲኡ ጎነጾ። ጠጥዑሙ እንዳዓለሉ እውን ኣንፈት መንገዶም ብሓባር ስለ ዝነበረ እታ ባቡር ምስ መጸት እንዳሰሓቑ ደይቦም መንገዶም እንዳገበሩ እታ ቅድሚኦም ስግሮም ኮፍ ኢላ ዝነበረት ጀርመናዊት ምጥማት ምስ ኣብዛሓትሎም ስምዓኒ ዶ ዝዓርከይ ደሓን ድያ ምጥማት ኣብዚሓ እዛ ጓል ምስ ሓተተ ዳዊት ኣላ ዳዊት ፈትያትካ ትኸውን ክንላኻፋ ዶ ምስ በሎ ኣታ ወዲ ግደፈና እስከ ቅድሚ ሕጂ ኣብ ክንደይ ጉድ ከም ዘእተኻናስ ረሲዕካ ዲኻ? ግደፈና እንዶ ዳዊት ንሱ ናይ ቀደም ታሪኽ እዩ። ሕጂ ርእሰ ተኣማንነትካ ክፍተን እዩ። ዕጫ ክንገብር ኢና ዝበጽሖ ከይዱ ይዛረባ ምስ በሎ ዳዊት ጸገመን ኢሉ ዕጫ ምስ ገበሩ ግዳ ንዳዊት ስለ ዝበጽሖ ዓቕሉ ጸበቦ። የግዳስ ኣብ ዝኾነ ሰዓት ግዜ ቦታ ብዘየገድስ ሓደ ካብቲ ብዙሕ ሓይሊ ናይ ወዲ ሰብ ርእሰ ተኣማንነት ስለ ዝኾነ ኣብ ዋጋ ዕዳጋ ክተእቶ የብልካን። እምበርከ ርእሰ ተኣማንነት መንገዲ ዓወት ከምኡውን መበገሲ ሓጎስ ስለ ዝኾነ ከም ተወሳኺ እውን ኣብ ነብስና ዘለና ስምዒት ኣተሓሳስባ እምነት ልዑል እንተኾይኑ ጸቕጢ ካብ ምምዕባል ከጉድለልና ስለ ዝኽእልን ትሑት ርእሰ ተኣማንነት ኣሉታዊ ሳዕቤን ጽልዋ ኣብ ጥዕናና፣ ዝምድናና፣ ስራሕና፣ ትምህርትና፣ ዝንባሌታትና ኮታስ ኣብ ህይወትና ከስዕበልና ይኽእል እዩ። ስለዚ ኮንፊደንስካ ብፍጹም ከይተጥፍእ ሳምሪ ዝበለቶ ዘኪሩ ዘላ ኣብኣላ ነታ ጓል ምልላይ ዘይኮነ ነብስና ክፍትሽ እንዳበለ ካብ ኮፍ መበሊኡ ከይዱ ክዛረብ ጀመረ። ኣብዚ ኮፍ ክብል ይክእል ደ ኢሉ ምስ ሓተታ ናቹርልሽ ምስ በለቶ ኮፍ እንዳበለ ዳዊት ich bin ዳዊት Du hast schöne Haare፣ ኣነ ዳዊት ይበሃል፣ ጽቡቕ ጸጉሪ ኣለኪ ምስ በላ ከም መእተዊ ዘረባ ጓል ክምስምስ እንዳበለት Danke schön ምስ በለት ገንዘብ ኢሉ ሞራል ስለ ዝረኸበ ምዝራቡ ቀጸለ። የግዳስ ሓንሳብ ሓንሳብ ትቐልጥፎ ስለ ዝነበረት ja ja ጥራሕ ይብላ ስለ ዝነበረ ኣብ መንጎ ግና ገለ ምስ በለቶ ja ምስ በላ ከም ኣመሉ ብሰሓቕ እንዳመተት በለ ኣብዚ ምሳይ እንታይ ትገብር ኣለኻ? ቦታ ተጋጊኻ ኣለኻ ምስ በለቶ እንታይ ድያ ኢላትኒ ja ኢለያ እንዳበለ ቀስ ኢልካ እስከ ድገመለይ ምስ በላ ኣወዳት ትፈቱ ዲኻ እየ ኢለካ ነይረ ምስ በለቶ በስመ ኣብ እንዳበለ ብዘይ ልቡ nein nein ምስ በላ እንታይ ደኣ እሞ ከይተረድኣካ ከሎ ja ja ትብል፣ ዘይተረድኣካ ድገመለይ ዘይትብል ja ja ጥራሕ ትብል እንተኾንካ ደኣ መዓስ ነቲ ቋንቋ ክትክእሎ? ቀስ ኢላ እንዳተዛረበት ክረድኦ ምስ ፈተነት ምዃን ሓቃ እያ። ሓንሳብ ሓንሳብ ምስማዕ ምስ ኣበየና ጥራሕ ቀልጢፍና ካብ ቅድሚኦም ክንእለ ገጽና ፍሽኽ እንዳበልና ja ja ንብል። እዚኣስ ጓል ኮይና እቶም ኣወዳት እንተዝኾኑ ደኣ እንዳበለ ሶሪ ኢልዋ ናብታ ዝነበራ ርእሱ እንዳሓኸኸ ከይዱ ኮፍ ምስ በለ ኮፍ መባሃልቱ ኢሂታ እንታይ ደኣ ተመሊስካ ምስ በሎ ስቕ ንስኻ ኸኣ በየን ኢኻ መጺኻኒ ስቕ ኢልካ መንገድኻ ግበር እንዳበለ ናብ ደገ ከቋምት ጀመረ። ስምዓኒ ዳዊት፣ ሓደ ሓደ ግዜ ዘይተዘወርና ደኣ ገዛ ካርታ ቤላ ኣሚራ ተምስይ ምስ በሎ ኣንታ ሓወይ ንዓባ ግደፍ ቁሩብ ህልና ግበር ከምኣ ኢልካ ኣለኻ። ትማሊ ቁማር ተጻዊትካ፣ ሎሚ ተጻዊትካ፣ ጽባሕ ክትጻወት ኢኻ። ከምዛ ዝርእየካ ዘለኹ እሞ ምርኩስ ሒዝካ ምርኣይ ስኢንካ ምርኣየለይ እንዳበልካ ምጽዋትካ ኣይክተርፈካን እዩ። እንታይ እሞ ቁማር ተጻዊትና ሰኺርና ኬፋት ርኢና ግና ኬፋት ኣይውዳእን እዩ። ሕጂ ስባ ቁሩብ ነታ ወርቃ ሸይጣ ኣብቲ ዝደለየ ቦታ ንክበጽሕ ዝሓገዘትና ኣደይ ኣለመለይ ክብላ ደሓር ከኣ ነቲ ወዲ ገዛኻ ይኹን ዓርክኻ እታ ዘላቶ 300 ምስ ኣካረጅካዮ ንሱ ንጽባሒቱ ናይ መጓዓዝያ ስኢኑ ፈዘዝ ክብል ከሎ ንስኻ በለ ኢልካ ክትሕጎስ ማለት ድዩ? ብመሰረቱ ቁማር ምጽዋት በዛ ወገነይ ትርጉም ዘለዎ ኣይመስለንን እንድዩ። ስለዚ ነቲ ብክንደይ ጋዶ ተቓሊሰ ዝዓገትክዎ ወልፍታተይ ከምዚ በዓል ንስኻ መጺኦም ፋሕ ከብሉለይ ስቕ ኢለ ክዕዘብ ስለ ዘይኮንኩ ካልኣይ መዓልቲ ከይትደግመለይ ምስ በሎ ዳዊት ዋው ዋው ዳዊት ዋው ለውጢ ኣታ ከጠዓዓልካ ዶ እንዳበለ ኢዱ እንዳጣቕዐ ክዛረብ ጀመረ። እምበር ከዝፈልጠካ ዳዊት ዲኻ? ከመይ ዝበለ ለውጢ ኣታ ንስኻስ ሰብ ኮይንካ ንሰብ ክትምዕድ ምስ በሎ ኣላ ንስኻ ረኣየኒ እስከ ነብሰይ ከመይ ይመስል ኣለኹ? ቀደም ኡፍ ኢልካኒ ዝወድቕ ዝነበርኩ ሕጂ ግና ዋላ ደፊእኻኒ ምንቕ ኣይብለልካን እዩ። እቲ ቀጻሊ ንሰትዮ ገደብ ኣልቦ መስተ ይኹን ሽጋራ ካልእ ነብስና ሓንጎልና ኣመዛቢልዎ ነይሩ። ብዝኾነ ከም ካሮት ንታሕቲ ምብቋል ገዲፍካ ነብስኻ ክትልውጥ ፈትን። እዚኣ ክብለካ እየ ዝኽእል ምስ በሎ ዳዊት ንሱ እሞ ደሓን ይጽንሓልና። እንታይ ደኣ ኢላትካ እዛ ጓል ምስ በሎ በቲ ናይ ስደተኛ ቋንቋ ገይሩ ብዓቕሙ ክረዳዳእ እንዳፈተነ ከሎ ዘጋጠሞ ምስ ኣዕለሎ ሰሓቑ ክቆጻጸር ስለ ዘይከኣለ ክዓግቶ እንዳፈተነ እሞ ንኸምኡ ዲኻ ብዘይ ልብኻ ሃዲምካ ዝመጻኻ እንዳበለ ክሳብ መጓዓዝቱ ዝርበሹ ምስሓቑ ቀጸለ። ዳዊት ኣብ ዶርትመንት ምስ በጽሐ ነቲ ቅድሚ ሕጂ ምስ ሳምሪ ኮለል ዝበለሉ መንገዲ እንዳስተማቐረ ኣፍ ደገ ገዛ በጺሑ ማዕጾ ጭር ምስ ኣበለ ሳምሪ ዳዊት ቁሩብ ክድንጉ ኢልዋ ስለ ዝነበረ ክትጻወት ኢሉ መን ደኣሉ ኢላ ክፍት ምስ ኣበለቶ ሳርፕራይዝ ሳምሪ ምስ በላ ኪድ ግናይ እንዳበለት ሓቒፋ ብምስዓም ነቲ ጃኬቱ ተቐቢላ ኣብ መንጠልጠሊ ሰቒላ ንውሽጢ ገዛ ምስ መርሐቶ ብምሉእ ንብረት ናይቲ ገዛ ተቓይሩ ዝረኣየ ዳዊት ጓል ኢሎማስ እንዳበለ ብዒንቱ ነቲ ገዛ ክኸሉ ዝተዓዘበት ሳምሪ ኢሂ ዳዊት ሽኮር ነዚ ገዛ ክትሸጦ ትሓስብ ኣለኻ ዲኻ ምስ በለቶ እንዳሰሓቐ nein እቲ ለውጥታት እኮ እዩ ገሪሙኒ ምስ በላ ንኸምኡ ዲኻ ብዝኾነ ንቕድም ነብስኻ ክትሕጸብ ዶ ዋላስ ክንበልዕ ምስ በለቶ ክብገስ ከሎ ከም ዝተሓጸበ ካልኣይ ነገር ከኣ ነዊሕ መንገዲ ስለ ዘይተጓዓዘ ክድቅስ ከሎ ክሕጸብ ምዃኑ ምስ ሓበራ ሕራይ ኢላ ናብቲ ንሓደ ሰብ ዘይኮነ ን10 ሰባት ከመግብ ዝኽእል ዝተፈላለየ ዓይነት መግብታት ናብ ዘለዎ ጣውላ ክቐርብ ምስ ሓበረቶ ሕራይ ኢሉ ኢዱ ተሓጺቡ ምስ መጸ ዋው ሳምሪ ዓይነይ እዚ ኩሉ ንዓይ ድዩ ምስ በላ ንዓኻ ወ ኣወዳት በይንኹም ክትኮኑ ከለኹም ከምቲ ዝድለ ሰኣን ተኸይትኩም ስለ ዘይትበልዕ ሕጂ ከም ሓሰማ ስቕ ኢልካ ጥራሕ ዘሎ ገፋፊትካ ብላዕ ምስ በለቶ ምብላዕስ ክበልዕ እየ። ኣመና ጠመይ እንዴ። የግዳስ ኣቲ ሳምሪ እንታይ ከ ደኣ ሓምሊ፣ ሽሮ፣ ዓደስ፣ ሕልበት ገለመለ። እቲ ስጋኸ ከማና ተሰዲዱ ድዩ? ኣታ ግናይ ሎሚ ዓርቢ ስለ ዝኾነ ጾም እዩ። ብኸመይ ጽባሕ ግና በጊዕ ብህይወት ኣዚዝና ከም ምብላዕ ኸኣ ምስ በለቶ፣ ኦ ንኸምኡ ዲኻኸ? ኣነ ኸኣ ስጋ ከም ዝፈቱ እንዳ ፈለጥሲ እንታይ ኮይና ኢለኮ እየ። ዘረብኡ ብምቕጻል ኣቲ ሳምሪ ንሕና ደኣ ዘየለና ብኸምዚ ቁሩብ ዓመታት ምስ ወሰኽና ኣምላኽ ኣሎ ድዩ ኢልና ምክታዕና ኣይክተርፍን እዩ። ከም በዓል ሳምሪ ዘዘኻኽረና ኣይሰኣና ደኣ እንዳበለ ክበልዕ ጀመረ። ኣብ መንጎ ግና ሳምሪ ቀው ኢላ ክትጥምቶ ድሕሪ ምጽናሕ ኣብ ዓይኒ ዳዊት ዝሃሰሰ በሰላ ዝመስል ነገር ስለ ዝተዓዘበት እንታይ ኢላ ምስ ሓተተት ዝተባኣሱ ሰብ ክዓርቕ ክብል ብቦክስ ከም ዝተሃረመ ምስ ሓበራ በጃኻ ጥንቅቕ በል ዓይንኻ ከየፍስኾ ኢላ ክንዲ ናይ ሰብኣይ ዝኣክል ኣኹሊላ ክሳብ ክሕነቕ ዝደሊ ኣኮለሰት እሞ ክትዛረብ ጀመረት። ሳምኸ ደሓን ድዩ ኢላ ምስ ሓተተት ነቲ ዝኾለሶ ክውሕጥ እንዳፈተነ ደሓን እዩ፣ የግዳስ ካብታ ምሳኻ ዝዘራረብ ዘይተዓየ እንተ ክኢልከ ክትርድእዮ ዘይትፍትን ምስ በላ ዳዊት ሓወይ ካልእ ዝበልካኒ ክሰምዓከ ናተይ ናይ ሳሚ ጉዳይ ናባይ ግደፎ፣ ስለዚ ከምዚ ዶ ከምዚ ከይትብለኒ ምስ በለቶ ሕራይ ኢሉ ውራይ ምብልዑ ገበረ። ሳምሪ ንጽባሒቱ ሰዓት 6 ናይ ንግሆ ተሲኣ ነብሳ ተሓጻጺባ ተመሻሺጣ ናይ ሮቤል ምምጻእ ሰዓት ክትሕሉ ጀመረት። ኣብ መንጎ ግዳ ዳዊት ሸይኑ ማይ ክሰቲ ክብል ንሳምሪ ኣብ ሳሎን ኮፍ ኢላ ምስ ረኣየ ኣቲ ሳምሪ ሰዓት ክንደይ ድዩ ክመጻኪ? ክሳብ ዝመጻኪ ዘይትድቅሲ ምስ በላ ደሓን ዳዊተይ ኪድ ንስኻ ደቅስ ኣብ ዝተሳእካሉ ኣወዓዒኻ ብላዕ ዘጸግመካ እንተኾይኑ ንመሓዛይ ክድውለላ እየ ምስ በለቶ ንሱ ጸገም የብሉን የግዳስ ጽቡቅ ጌርኪ ናብ ዘይትፈልጥዮ ሰብ ትኸዲ ከም ዘለኺ ኢኺ ትማሊ ሓቢርክኒ። ሳምሪ እሞ ኣነ ከሰነይኪ ዶ ምስ በላ ዳዊተይ እንታይ ከይከውን ኢኻ ፈሪኻ? ደሓር ከኣ ኣይክሓድርን እየ እኮ ቀልጢፈ ክምለስ እየ ምስ በለቶ ዳዊት ስለ ዘይተዋሕጠሉ ገለ ዘሰክፍ ነገር እንተርኢኺ ግና ደውልለይ ከም ዑፍ እንዳነፈርኩ ጠበሽ ክብል እየ እንዳበላ ከሎ በቲ ዝሓበርክኒ ኣድራሻ መሰረት መጺአ ኣብ ታሕቲ ኮይነ ይጽበየኪ ኣለኹ ዝብል ናይ ሮቤል መልእኽቲ ምስ ኣንበበት ዳዊተይ መጺኡ በል ሮቤል ናይ ምሸት የራኽበና ኢላ ቦርስኣ ኣልዒላ ንታሕቲ ወረደት። ሮቤል ካብቲ ዝሓንጸጾ ናይ ክፍኣት መደብ ሓደ ስለ ዝቐንዖ ናይ ሳምሪ ውላድ ክሓቅፍ እንዳተራእዮ ብናይ መኪንኡ ፊኒስትራ እንዳቋመተ ክጽበያ ጀመረ። ሳሚ እታ ዓርቢ ካብ ስራሕ ምስ ተፈደሰ ናይ ዳዊት ጨራም ወረቐት ምስ ረኸበ ክወሓጠሉ ኣይከኣለን። ምልእቲ ለይቲ ብዛዕባ ዳዊት ሳምሪ ክሓስብ ክድቅስ እኳ እንተፈተነ በየን ሓንሳብ ብትሕቲ መትርኣስ ርእሱ እንተሓብአ ሓንሳብ ናብ ጎኒ ንታሕቲ ንላዕሊ እንተተገላበጠ ወይ ከ ሞባይሉ ከፊቱ ፌስቡክ ይጠዋወቕ እሞ መሊሱ ናብ ሳሎን ከይዱ ቲቪ ይውልዕ። ብከምዚ ዓቕሉ ብምምጻእ ዋላ እኳ ብድቃስ ተሰኒፉ እንተነበረ ድቃስ ስለ ዝኣብዮ ብኮፉ ኣውግሐ። በቃ ዳዊት ናብ ሳምሪ ከይዱ ደኣ ሳምሪ መፍቶታ ክትረክብ እያ እንዳረኣኹ ሰማዕኹ ናይ ብርሃነይ ጨለምለምታ የጥፍእ ኣለኹ እንዳበለ ልዕሊ ዓቕሙ ካብ መጠን ንላዕሊ ሓሰበ ተጨንቀ። ርእሱ እውን በቲ ድቃስ ብምስኣን በቲ ኸኣ ብናይ ሓሳብ ውጥረት ክትፍለጥ ደለየት። ኣብ መወዳእቱ ኣንታ ክኸዶም ደሞ ኣብ ዝብል መደምደምታ በጽሐ እሞ የግዳስ እንታይ ኣመኽንዩ ከም ዝኸይድ ዓቕሉ ጸበቦ። ሳምሪ ንዳዊት ምስ ተሰኣኻ ኣወዓዒኻ ብላዕ ኢላ ቦርሳ ኣልዒላ ንታሕቲ ምስ ወረደት ሮቤል ብውሽጢ መኪና ኮይኑ የቋምት ስለ ዝነበረ ቀልጢፉ ስለ ዝረኣያ ክላክ ገይሩ ብምጽዋዕ ወሪዱ ንጓል ኣንስተይቲ ክወሃባ ዝግባእ ክብሪ ብግቡእ ሂቡ ናብ መኪንኡ ኣደይቡ ሞተር ኣተሲኡ ብታሕጓስ ከም ፈጣን ባቡር እንዳተወንጨፈ ክጓዓዝ ጀመረ። ሳምሪ ካብታ ሰላም ክብላ ኣትሒዙ ኣብ ገጹ ናይ ሓጎስ ስምዒት ስለ ዘንበበት ሕጂ እውን ከይተዛረባ ክምስምስ ምስ ኣብዝሐ ንበይኑ እንታይ ተረኺብኩ ንደኣሉ ንግሆ ምድሪ ገጽካ ዕምባባ መስከረም መሲሉ ዘሎ እንተበለቶ ምስ ሳምሪ ሽኮሪና ወርሒ ምስ ደቃ እንዳተጓዓዝኩ ደኣ ዕምባባ ኣይኮነን ካልእ እንተመሰልኩ ኣይፍረደንን እዩ ምስ በላ መቸም ዘረባ ኣብ ኣፍካ ተቐሪባ ትጸንሓካ እንዳበለት ንቕድሚት ክተቋምት ጀመረት። ሮቤል ግና ምስ ሳምሪ ዘሕለፎ ህይወት ኣብ ሓንጎሉ እንዳቐረጸ ፍሽኽ ምባል ኣየቋረጸን። ሳምሪ ወዲ ወሊዳትሉ ጽምዋ ዝነበረት ቤቱ ብድምጺ ቆልዓ ዓቕላ ክጸባ ከሎ ይረኣይ እሞ ሕጉስ ይብል። ናብራስ ካብ ብሉይ ኣርሒቕካ ቀቢርካ ምስ ትፈትዎ ሰብ ክትነብር ከለኻ ዘሎ ባህታ ካብ ሕጂ እንዳስተማቐረ ሓንሳብ 50 ኪሎ ሜተር ክጓዓዝ ዝግብኦ ብ80 እንዳኸደ ይጸንሕ እሞ ካብቲ ኣትይዎ ዝነበረ ፈንጠዝያ ብገለ ምስ ተበራበረ ፍጥነቱ ኣመዓራርዩ መሊሱ ናብታ ዝነበረ ሓሳብ ይምለስ። ኣብ ግዜ ጥምቀና ዶ ክንምርዖ ዋላስ ከብዳ ከይገጀፈ ከሎ ብጥንስታ ብዓይኒ ወለድና እንተርኢና ኤናይ ይሓይሽ? ንሳ ካብ ጠነሰት ደኣ እሞ ንቅድም ወሊድካ ምምርዓው ዶ ዋላስ ተመርዒኻ ምውላድ ይብል እሞ መሊሱ ኸዓ ክንደይ ሰብ ኣብ መርዕኡ ክዕድም ከም ዘለዎ ይሓስብ። ብከምዚ ሰብ ምስኡ ከም ዘሎ ዘንጊኡ ምስ ነብሱ እንዳዓለለ እንዳተጓዓዘ ከሎ ናይ ሳምሪ ቴሌፎን ድምፂ ስለ ዝገበረት ካይፈተወ ካብቲ ሓሳብ ወፀ። ሄለው ዳዊት ሃወይ፣ ኣይደቀስካን ዲኻ ምስ በለቶ፣ ንስኺ ገዛ ከይተመለስኪ ከመይ ገይረ ክድቅስ? ኣብ ነፍሲ ወከፍ ሰዓት ደሃይ ክገብር ኢሉ ቴሌፎኑ ዓጸወ። ዳዊት ዝብል ሽም ዝሰምዐ ሮቤል ኣይተዋሓጠሉን። ሓንሳብ ንቕድሚት ሓንሳብ ንሳምሪ ጠሚቱ ክዛረብ ጀመረ። መን ደኣሉ ኢሉ ምስ ሓተታ፣ ንዳዊት ዲኻ? ነዚ እንደ ዘፍቅሮ ሰብ ኣለኒ ዝበልኩኻ ምስ በለቶ፣ ሮቤል ውሽጡ ብሕርቃን እሳተ ጎመራ እንተፈጠረ እኳ ብዝተኻእሎ መጠን ነብሱ ክረጋግኣ እንዳፈተነ፣ እውይ ጽቡቕ እምበር ናይ ደሓን ደኣ ገና ጸሓይ ከይበርቐ ዝደወለልኪ ምስ በላ፣ ናይ ደሓን እዩ ሮቤል ሓወይ ሓጺር መልሲ ሂባ ስቕ በለት። ብውሽጡ ግና ካብ ሎምዓንቲ ናተይ ክትኮኒ ስለ ዝኾንኪ ዋላ ንምንታይ 100 ግዜ ትደዋወል ኣይግድሸንን እንዳበለ መንገዱ እንዳገበረ ከሎ ኣብ ሞባይሉ መልእኽቲ ስለ ዝተላእከሉ ቴሌፎኑ ብርሃን ስለ ዝገበረት ሳምሪ ኣቃልቦኣ ናብኣ ምስ ገበረት ሓንቲ ምጭውቲ ሰበይቲ ኣብቲ ስክሪን ምስ ተዓዘበት፣ እዛ ሽኮሪና ሰበይቲ ደኣ መን እያ ምስ ሓተተቶ፣ ሓማትኪ ክብላ ሓሲብኳ እንተነበረ መደብና ከኣ ከይዝረገና እንዳበለ፣ እዚኣ እታ ዝፈትዋ ከም ኣቦን ኣደን ኮይና ዘዕበየቶ ናይ ጀጋኑ ጅግና ኣዲኡ ከም ዝኾነት ናይ ምንባሩ ትርጉም ልዕሊ ማንም ነገር ንሳ ምዃና ካብ ዝኾነ ነገር ንላዕሊ ዝኸበረት ዝረዘነት ዝፈትዋ ከም ብሌን ዓይኑ ዝከናኸና ኣዲኡ ምዃኑ ምስ ሓበራ፣ ንሳ ጽብቕቲ ናይ መን ደኣ ወሲድካ ኮንካ ማዕረ ክንዲ ዝኸፍኣኻ ምስ በለቶ ሳምሪ እንዳሰሓቐት፣ ምሽ ዶ ረኣየኒ እስከ መልክዐይ። ውድድር ናይ መልክዕ እንተዝካየድ ነይሩ ምሽ ቀዳማይ ኣብ ጊነስ ቡክ ከማን ምሰፈርኩ ነይረ ምስ በላ፣ ግዳ ሓቂ ጽቡቕ ኢኻ ክጻወተካ ጸኒሐ ምስ በለቶ፣ ነብስኺ እባ ኣውጺኻ ሳምሪ እንዳበለ ክምስምስ በለ። ዳዊት ተመሊሱ ክድቅስ እንተሓሰበ እኳ ነብሱ ስኽፍክፍ እንዳበሎ ዓቕሉ ምስ ጸበቦ እንተፎኸሰን ኢሉ ነብሱ ተሓጺቡ ኣብ ሳሎን ኮፍ በለ። የግዳስ ከምቲ ዝሓሰቦ ስለ ዘይፎኸሶ እንታይ እዩ ዝኸውን ዘለኹ እንዳበለ ነብሱ ፈቲሹ ግና ዋላ ሓደ ክመጸሉ ኣይከኣለን። ናብቲ ክሽነ ከይዱ ሻሂ ሰክቲቱ ቢኪር ኣልዕል ከብል ግና ካብ ኢዱ ወዲቓ ሕምሽሽ በለት። እዋእ እንዳበለ ክግረም ጸኒሑ እንታይ እዩ ዝኸውን ዘለኹ እንዳበለ መሊሱ ምስ ነብሱ ክመራመር ጸኒሑ፣ ምስክነይቲ ሳምሪ ሓፍተይ እባ ናብ ዘይትፈልጦ ሰብ እያ ትኸይድ ዘላ። እዛ ገርሒ ምጭውቲ ሓፍተይ ገለ ክትኮነና እንዳበለ ብታሕዋኽ ናብ መደቀሲኡ ከይዱ ሞባይሉ ኣልዒሉ ንሳምሪ ደወለላ። ሄለው ሳምሪ ሓፍተይ፣ እቲ ድምፂ እባ ኣትሕት ኣቢልኪ ተዛረብኒ ምስ በላ፣ ኢሂ ዳዊት ሓወይ ምስ በለቶ፣ ጥራሕ ኣትሕት ኣቢልዮ እንዳበለ ምዝራቡ ቀጸለ። ሳምሪ ሓፍተይ፣ እንታይ ከም ዝኾንኩ እንደ ነፍሰይ ስኸፍከፍ ኢለኒ ኣሎ። በጃኺ ተመለሲ ወይ ኣነ ክመጻኪ ምስ በላ፣ ሳምሪ ኣብ ቅድሚ ሮቤል ምዝራብ ስለ ዝሰከፋ፣ ጸገም የለን ደሓን ተረዲእካ ኣለኹ ኢላ ቴሌፎና ዓጸወት። ዳዊት ግና ኣብቲ ትኸዶ ዘላ ከተማ ዝፈልጦ ሰብ እንተሎ ክዝክር እኳ እንተፈተነ፣ ዋላ ሓደ ሰብ ግዳ ስለ ዘይረኸበ፣ ፈጣሪ ባዕሉ ግርህናኺ ርእዩ ይሓሉኺ እንዳበለ ንፈጣሪ ክምሕጸን ጀመረ። መን ደኣሉ ደዊሉ ዝጸንሐ ምስ በለ ሮቤል፣ መሓዛ ኢላ ዘረባ ክተናውሕ ስለ ዘይደለየት ስቕ በለት። ከባቢ ሰዓት ዝኸውን ምስ ተጓዓዙ ኣብ ኣፍ ደገ ገዝኡ ምስ በጽሐ ሞተር ኣጥፊኡ ምስ ወረደ፣ ሳምሪ ከይወረደት ትም በለት። ነዚ ዝረኣየ ሮቤል፣ ኣቲ ሳምሪ ውረዲ እባ ምስ በላ፣ እዚ እቲ እንዳ ኣቑሑት ዘይኮነ ናበይ ኢኻ ኣምጽኻኒ ምስ በለቶ፣ ሰዓት ገና ስለ ዝኾነ ሕጂ እቶም ድኳውንቲ ከም ዘይክፈቱ ክሳብ ዝኸፍቱ ገዛ ክጸንሑ ምዃኖም ምስ ሓበራ፣ ሕራይ ኢላ ብጎቦ ልባ ወረደት። ንገዝኡ ምስ ኣተወት ግዳ ስደተኛ ካብ ከምዚ ይነብር ድዩ ክሳብ ትብል እያ ኮይና። መሬት ናይቲ ገዛ ንክትረግጾ እዩ ዘፍርሃካ፣ ወላሕላሕ ዝብል ገጽካ ከይተረፈ ዘርእየካ። ነቲ ገዛ በብሓደ ምስ ተዓዘበት ግዳ እንትርፎ ዋው ዘብል ካልእ ክትርኢ ኣይከኣለትን። ኢሂ ሳምሪ ፈቲኺዮ ዶ እዚ ገዛ ምስ በላ፣ ገዛ ደኣ ዝወጾ ዘይብሉ ካብ ኣቑሑቱ ድዩ ስልማቱ? ንየናይ ኢኻ ክትቅይሮ ደሊኻ ነዚ ቀይርካ ኸ ካብዚ ዝጽብቕ ካበይ ኢኻ ክትረክብ ኢኻ እንዳበለት ምስ ሓተተት ኣላ ሳምሪ ንቕረስ እሞ ሽዑ ኣየናይ ከም ዝቕየር ከርእየኪ እንዳበለ ናብ ኩሽነ ገጹ ከደ። ሳሚ ናይቲ ሙሉእ ለይቲ ክመጣልኣ ዝሓደሮ ድቃስ ስለ ዝመጾ ዋላ እኳ እንተወግሐ ሕጅስ ክድቅስ እንዳበለ ከሎ ቴሌፎኑ ድምፂ ገበረት። ኣታ እዚ ሰብ እዚ ዘይገድፈኒ እዩ ንግሆ ምድሪ ዝድውል እንዳበለ ስክ ብሎ እኳ ሓሲቡ እንተነበረ ምዃን ሰብ ሎሚ ኣብ ቀረባ እንዲ እንታይ ከም ዝኾነ ንቐደም ምስማዕ ይሓሽ እንዳበለ ተቐቢሉ ደሓን ዲኻ ደኣ ንግሆ ምድሪ ትድውል ምስ ሓተቶ ደሓን ከም ዝኾነ የግዳስ ኣብ ገዛውትኹም ስለ ዘለኹ ክመጽእ ደሊ ምስ በሎ ተስፋይ ሳሚ ብዙሕ ክዛረብ ስለ ዘይደሊ ሓረ ሓረ ምጻእ ኢሉ ቴሌፎኑ ዓጸወ። ኣይደንጎ ግዳ ካምፓኒላ ገዝኡ ድምፂ ገበረት። ኣይ ተስፋይ በቃ እሳትኹን ኣቕምኻ እንዳበለ ከፊቱ ዘረባ ከይተብዝሕ ክድቅስ እንተደሊኻ ደቅስ እንተዘይኮኑ ሰላሕ ኢልካ በታ ዝመጽኻ ተመለስ እንዳበለ ሰላምታ ከማን ከይሃቦ ናብ መደቀሲኡ እንዳኸደ ከሎ ተስፋይ ትቕብል ኣቢሉ ኣቑሪስካና እንተደሊኻ ትድቅስ እንዳበለ ኣብ ሳሎን ህልፍ ኢሉ ኮፍ በለ። ኣይ ተስፋይ መቸም ኣይክተፋርገና እንዲኻ ይኹነልካ ኢሉ ሳሚ ናብ ኩሽና ከይዱ ሻሂ ሰክተተ እሞ ሃንደበት ግና ስምዓኒ እንዶ ተስፋይ ጓልን ወድንሲ መሓዙት ወይ ከም ኣሕዋት ክኾኑ ይኽእሉ ዶ ኢሉ ምስ ሓተተ ሳሚ ገና እግረና ኮፍ ካይበለ ሃንደበት ሕቶ ደኣ ናይ ደሓን ደሓር ከዓ ሰብ ረኺበልካ ድኻ ንኣይ ተሓተኒ ንዝኾነ ንስኻ እንደ እምበር ኣነ ምስ ጓል ድሕሪ ናይ ፍርቂ ሰዓት ዕላል ናብ ዓራት ኣደይባይ ዝመፀኒ እንታይ እዚ መሓዛይ እንዳበልካ ንስኻ ህልው ዝሓገኻዮ ካልእ መፂኡ ቀንጢቦ ክኸይድ ኣይወሓጠለይን። ስለዚ ኣነ በዛ ወገነይ ግድን ሃሰስ መሰስ ክብል ኣለኒ ምስ በሎ ሳሚ ሰሓቆ ክቋፀር ኣይከኣለን። ኣላ ተስፌ በቃ ጠሪልካስ ናብ ኣጥባት ከንፈር ምስ በሎ ቻው ኣነ ዝፈልጥ ወዲ ምስ ወዲ የዕሩኽ ክኾኑ ጓል ምስ ጓል ከዓ መሓዙት ይኾና። ከዕለካ እንዶ ግዳ ዘረባኻ ምጻኻ እቲ መጀመርታ ኣነ ከምዚ ንስኻ ትብሎ ጸናሕኻ ንሓንቲ ሓፍተይ መሓዘይ እንዳበልኩ ክከናኸንካ ይጸንሕ እሞ ጓል ምሳይ ኖርማል ጸኒሓ ምስ ካልእ ኣወዳት ሕስምሲ ትብል ኣይትፈልጥን። ብቕጽበት እኮ እዩ ናይ ቅንዒ መንፈስ ዝሓደረኒ። መምስ ካልእ ኣወዳት ኣብ ሰሓቓተሉ ሕርቃነይ ቅንዐይ ክቆጻጸር ኣይከኣልኩን። ካልእ እንዳተከፋ ኣነ ኸ ዘይትንክፋ እንዳበልኩ ወስ ክብል ይብል እሞ መሓዛይ እንዳይ ክብል ሓደ ኣጥባታ ከማን ከይትንከፍና ንሓለሉ ወሲድዋ። ሕጅስ ከም መሓዛይ ወይ ሓፍተይ ዝሓስባ እንተ ነይረስ እንታይ ዘቐንዕ ነይሩኒ? ስለዚ ኣብ ኣንጻር ጸወታ መጺኻ መሓዛይ ዶ ሓፍተይ ገለ ዝበሃል የለን። ካብ ኣኒ ኔው ይብለካ ዝረኣኽዋ ጓል ወይ ክስዕም ኣለኒ ወይ ከዓ ኣብ ዓራት ከደይባ ኣለኒ። ካብ ዝገርመካ ገና ክላለዮም ከለኹ ኣፍሊጠ ዝብቅስ ኣነ እንተርፎ ምሳኻ ክድቅስ ካልእ ዕላማ የብለን ይብላ። ሃረይ እንተበላ መርሓባ እንተዘይኮኑ ብዘይ ቢጫ ቀይሕ ካርድ ሂብካ ናብ ካልእ ትሰገር ምስ በሎ ተስፋይ ኣይ ተስፋይ ይርእየካ እንድየ ዘለኹ ንስኻ ዳ ኣበይ ክትገድፍ እንዳበለ ብዛዕባ ሳምሪ ዳዊት ሳሚ ክሓስብ ጀመረ። ኣታ ሳሚ እንታይ ዳ ብደውካ ብሓሳብ ሕልም ኢልካ ንኣይ ኣብዚ ገዲፍካ ምስ በሎ ተስፋይ ኣይ ደሓኒ ዘረባኻ እንድዩ ሓሳብ ኣትሒዙ ጸኒሑ በሎ ንኸምስል እሞ ነቲ ክብለካ ዝጸናሕኩ ትሰማማዓሉ ዲኻ ምስ ሓተተ ኣላ ተስፌ በቲ ሓደ ይሰማማዓሉ እየ በቲ ሓደ ከዓ ኣይሰማማዓሉን። ኣብዚ ግዜ እዚ እተን ኣዋልድና ኣብ ዓራት ዘድቅሰን ኣይኮነን ስኢነን ዘለዋ። ንሰን ኣቐዲመን ንሓደ ወዲ ክላለዮ ከለዋ ንሱ እንታይ ካብአን ከም ዘድሊ ኣጸቢቐን እዩ ዝፈልጣ። ንሳተን ሕጂ ልዕሊ ማይ ጸሚእወን ዘሎ ሃዊ ዝኾነን ንጸገማተን ጽን ኢሉ ሰሚዑ ዋላ እኳ ፈታሕ እንተዘይምጽኣለን ኣጆ ክትብል ቃል ዘስምዐን እዩ። እዚኣ ንዐን እኽልቲ እያ። ከምዚ ከማኻ ኸዓ ሓንቲ ደቂቕ የዕሊሎም ንኺደሞ ናብ ዓራት ገለ ይብሉ። ኣንታ ሓወይ ኣቐዲማ ንሳ ትደልዮ ነገር ምስቲ ትደልዮ ሰብ ጌራ ኣላ። ሕጂ እንታይ ይግበር ትብል ኣለኻ? ክንዲ ሓወይ መሓዛ ኢላ ዝቐረበትካ እዛ ጓልከ ከም እንታይ ኢኻ ትሪኣ ዘለኻ? ከም ልጅንሳ ዘለዋ ባሪስታ ዋላስ እንታይ? መምስ መጸ ኣወዳት ክትድቅስ ትደልያ ዘለኻ? በቲ ሓደ ኸዓ ከምዚ ንስኻ ዝበልካዮ ምስ ሓንቲ ጓል ክትላለ ከለኻ መጀመርታ ክትገብሮ ዘለካ ነገር ካብዛ ጓል እንታይ እየ ዝደሊ ዘለኹ ኢልካ ንነፍስኻ ንቐድም ሕተታ። ንፍቕሪ ድየ ዝደልያ? ንምሕዝነት? ንገንዘብ? ምስ ኣነ ምድቃስ? ወይ ከም መጸባጸብቲ ክንዚ ኣዋልድ ዝከባን እንዳበልካ ንወረ። ዕላማኻ ምስ ኣነጸርካ በቲ ዕላማኻ ትጓዓዝ እምበር ዝተሓዋወሰ ስምዒት ሒዝካ መጺኻ ንነፍስኻ ኣንፈትካ ስሒትካ ነተን ኣዋልድ ልበን ክተጥፍኣለን ጽቡቕ ኣይኮነን። ስለዚ ናትካ እውን ጽብቕቲ እያ። መጀመርታ ተፈልጥ ደስ እንዳበለን እንተኢላትካ ዕዳ ቀለለ ተስፌ ነፍሲ። እንዳበለ ናብቲ ምስ ፈለሐ ጠግ ኢሉ ዝጠፍአ ዝሰክተቶ ውእማይ ገጹ እንዳኸደ ከሎ፣ "ስምዓኒ እንዶ ሳሚ፣ ዳዊት ከ ክሳብ ሕጂ ደቂሱ ድዩ ዘሎ?" ምስ በሎ፣ "ጌሹሎ" ትብል ቃል ጥራሕ ኣውፂኡ ቢኬሪ ሃሰስ ክብል ጀመረ። ሳምሪ ንቁረስ ኢሉ ሮቤል ኣብቲ ጣውላ ዝተፈላለየ ዓይነት ምግቢ ክቀራረብ ምስ ተዓዘበት፣ "ኣንታ እዚ ሰብ እዚ በየነይ ዝነብር?" እንዳበለ፣ "እዚ ኩሉ ምግቢ ደኣ መዓስ ኣዳልይዎ?" እንዳበለት ብኣግርሞት ክትዕዘብ ጽናሕ ክትሕግዞ እኳ እንተፈተነት፣ "ንሎማዓንቲ ጋሻ ስለ ዝኾንኪ ብፍጹም ኣይክትሕግዝን ኢኺ" ምስ በላ፣ "ኣንታ ናይ ጓል ጋሻ ዝበሃል የለን" እንዳበለት እንተተቃለሰቶ እኳ፣ "ኮፍ በሊ ጥራሕ" እንዳበለ ላዕልን ታሕትን ክብል ጀመረ። ደሓር ከዓስ "ተጋይሽ ጓል የላን ዲኺ ዝበልክኒ ሳምሪ ነብሲ?" "ኣይተስሕቐኒ እስከ። ኣንቲ ሓንቲ ዝፈልጣ ነይራስ ጸብሒ ሰሪሐ ከኩልሳ። ኣንቲ ናይ ምኩላስ ደሓን ምስ ኮነ ነቲ ዝበልዓናሉ ሸሓኒ ሓጻጺበ ክሳብ ነቲ ጣውላ ዝወላውል ካብ ሕጂ ሕጂ ክሕግዞ ዶ ክትብለኒ?" እንዳበልኩ ከለኹ ሞባይላ እንዳጠዋቐት፣ "ሮቤል ሽኮር፣ ጽማቕ ስራሓለይ ገለ ኣይትብለንን?" "ሓራይ" ኢለ ቀዳመይቲ መዓልቲ ይሰርሓልኪ። ቅንዕ ኢላ እስከ እንታይ እንተትብለኒ ጽቡቕ እዩ? ከምዛ በዓላ ጸብሒ ትሰርሕሲ እንታይ ደኣ ሓደ ዓይነት ጸብሒ ጥራሕ ድዩ ኣብዚ ገዛ ዝስራሕ? ቅያር ገለ እንተኾንና ካብ ደገ ደሞ ክንእዝዝ ገለ መለ ኣይትብለንን? "ሓራይ ክንእዝዝ ኢና። ቅያር ዲኺ ደሊኺ ጅብዒ ተደልየ ይብለኪ። ታክሲ ጸዊዐ ሪኢኺ ኣለኺ ሳምሪ። ኪዲ ቅድም ነዴታትኪ ምሰሊ ኢለ ኣፋንየያ" ይብለኪ እሞ ሳምሪ ኩሉ ሰብ ሓደ ኣይኮነን ምስ በላ፣ "ንስኻስ ካብ ትሰጉጋ ካልእ እንተተረፈ ገሊኡ ዘይትሕግዘኒ ዘይትብላ" ምስ በለቶ ሳምሪ፣ "ኣላ ሳምሪ ተጽግበኒ ቅጫ ገለ ምሽ ዝበሃል ምስላ ኣሎ። እቲ ምስላ እሞ ባዕልኺ መልእዮ። እዚኣ ኸኣሲ ጓል ሪኢኺ ኣለኺ ሳምሪ፣ ባህሊ፣ ዘዕብያ ልምዲ፣ ሕጊ፣ ስርዓት ኣብ ዝኸደት ትኸይድ ክተጥፍእ የብላን። ምኽንያቱ መኽበሪኣ መጸበቒኣ ስለ ዝኾነ። እዚ ክበሃል ከሎ ግና ጽፍዓያ፣ ህረማ፣ ኣሰራጥያ፣ ጽረፋ፣ ኩሉ ናይ ገዛ ነገር ኣሰክማ ኣይተኽብራ ማለት ኣይኮነን። ክብረት ተደሊኻ መጀመርታ ንስኻ እውን ክብረት ክተርኢ ኣለካ። ኣይመስለክን ሳምሪ?" ምስ በላ፣ "ጽቡቕ ኣለኻ ሮቤል ሓወይ፣ ንዓኻስ እንቋዕ ፈለጥኩኻ። ሕጂ እውን ሓወይ ብምዃንካ ማራ ሕብንቲ። ንፍቕሪ ኖእ ምስ በልኩኻ ሃሪካ እንቋዕ ኣይረሓካኒ" እንዳበለት ንኣዳኣ ምስ ኣብዝሓተሉ፣ ሕጂ ጽቡቕ በለ ሮቤል ብውሽጡ። እምበርከ ነቲ ዝሓሰቦ መደብ ክፍጽም እንተኾይኑ ሮቤል ብመጠኑ ክፎክሳ ኣብ ልዕሊኡ እምነት ክተሕድር ኣለዋ። ከምዚ እንዳበሉ እንዳኣለሉ ክሳብ ፋዱስ ጸንሑ እሞ ሮቤል ሓወይ ንኺድ ደሞ ከይመሰየ ቀልጢፍና ነቲ ትደልዮ ነገር ርኢ ርኢ ኣቢልና ንገዛይ ክምለስ ምስ በለቶ፣ "ሓራይ ሳምሪ ጽብቕቲ ፍጥረት፣ ክሳብ ኣብ ደገ ኣብ ገሊኡ ኬድና ገለ ንሰቲ ዘዳለኽዎ ጽሙቕ ኣሎ ሰቲና ንብገስ" ኢሉ ናብቲ ክሽነ ከይዱ፣ "ሳምሪ ሓፍተይ ኣይትሓዝለይ፣ ናይ ካልእ ክትኮኒ ስለ ዘይተዋሕጠለይ" እንዳበለ ካብ ጅቡኡ ብወረቐት ዝተጠቕለለ ነገር ኣውጺኡ ጻዕዳ ነገር ኣብ ናይ ሳምሪ ብኬሪ ኣንጢቡ ብማንካ ገይሩ ሓዋዊሱ ብጥንቃቐ ናቱን ናታን ፈልዩ ኣብ መትሓዚ ገይሩ ናብ ሳምሪ ተበገሰ። እታ ምስኪን ሓላል ፍጥረት ሳምሪ ካብ ነብሳ ሓሊፋ ናይ ካልኦት ሽግር ዘሕምማ፣ ንሰብ ተጸጊሙ ምርኣይ ዘይትፈቱ፣ ካብታ ዘላታ ተማቒላ ትበልዕ ትሁቲ ፈቃር ሳምሪ ኣይ ብኢዳ ኣይ ብእግራ ናብቲ ዝተዳለወላ መጻወዲ ኣትያ ብግርሓ ኮፍ ኢላ ምስ ተዓዘበ፣ "ሶሪ ሳምሪ ሓፍተይ፣ እዚ ተግባር ኣነ ክፍጽሞ ኣይግብኣንን እንድዩ፣ የግዳስ ፍቕሪ ሕሱም እንታይ ዘይገብር" እንዳበለ ናብኣ ገጹ ቅርብ በለ። ዳዊት ናይ ሳምሪ ጉዳይ ኣተሓሲቡ እንዳተጨነቐ ከሎ ሞባይሉ ደጋጊማ ሚስ ኮል ጌራ ስቕ በለት። መን ደኣሉ ኢሉ ምስ ተዓዘበ፣ "እውይ ገዛና እንድዩ ዳ" እንዳበለ ክድውል እኳ እንተሓሰበ ሕሳብ ስለ ዘይጸንሐ ግዳ ናብ እንዳ ቱርኪ ከይዱ ናይ ላካ ካርድ ብምግዛእ ኣብ መንገዲ ኮይኑ ክድውል ጀመረ። "ሄሎ ዳዊት ወደይ፣ ኣታ ብሩኽ ፍጥረት፣ እንታይ ደኣ ደሓን ዲኻ? እምበርከ ምስ ጥዕናኻ ኣለኻ? እንታይ ደኣ ክንድዚ ደሃይ ምጥፋእ?" እንዳበለት በቲ ርሕሩሕ ድምጻ ጌራ ምስ ተዛረበት፣ ዳዊት ገና ድምጺ ወላዲቱ ምስ ሰምዐ ክዛረብ ኣይከኣለን። ንብዓት ተሓናንቖ። "ኣደ" በለ እሞ መሊሱ ስቕ በለ። መሊሱ እውን ክዛረብ ደለየ፣ ግዳስ ኣይከኣለን። እምበርከ እታ ን9 ኣዋርሕ ኣብ ከብዳ ጸይራ ኣጥብያ ሓዚላ መኣከሩ ከይተረፈ እንዳሓጸበት ዘዕበየቶ፣ ንሱ ካብ መዘንኡ ከይተረፈ ናይ ከብዳ ገዲፋ ክመሃረላ ሰብ ክኾነላ ላዕሊ ታሕትን ዝበለት ኣዲኡ ኣብ ቅድሚኡ የዒንቱ ተኣጀለቱ። ምስ የሕዋቱ ክዳን እንዳተቐያየረ ዝዓበየላ ኣርባዕተ በርባዕተ ገዝኡ ተዘከሩ። እቲ መጀመርታ ኣቦኦም ኣኪቡ መኣዲ ክባርኸሎም ተስኣሉ። ሃፍቱ ገዛ ወልዊላ ምስ ጭቆ ምስ ዝኣቱ እንታ ኣዴኻ እንዳበለት ክተጓየ ሕጂ ኮይኑ ተራእዩ። ኣብ ቴሌፎን ከም ዘሎ ዝረስዐ ዝመስል ኣሕ በለ። መዓስ ንኸውን ምስ ስድራና ንጠራነፎ? መዓስ ዝኸውን ስደትና ሓጺሩ ከም ቀደምና ንተሓዋወስ? ፈጣሪ ኣቦይ ይኣኽለኩም እስከ በለና፣ ኣብ ርሑቕን ቀረባን ዘሎ ሰብ ኣተሓቋቕፈና እንዳበለ ኣብ ሓሳብ ኩሉ፣ ዳዊት ወደይ ተሰምዓኒ ዶ ኣለኻ ምስ በለቶ ደጋጊሙ ኣዲኡ ካብቲ ኣትይዎ ዝነበረ ናይ ሓሳብ ማዕበል ዝተበራበረ። እወ ኣደ ይሰምዓኪ ኣለኹ፣ ብዛዕባ ጥዕናኻ ጽቡቕ ኣለኹ ምስ በለ፣ እወ ዝወደይ ኣይትጥፍኣና ደኣ፣ እንታይ ከ ትገብር ኣለኻ? ትመሃር ትሰርሕ፣ ወረኻ እኮ ሕማቕ እዩ ነይሩ፣ ሕጂ ሕጂ ደኣ እምበር ጽቡቕ ንሰምዕ ኣለና ምስ በለቶ፣ ሃይ ሰብ ነዚ ኸኣ ወረ ኢሎም ኣብጺሖምልኪ ምሽ? ብዝኾነ ደሃይኩም ካብ ድሕሪ ሕጂ ሰጥ ኢለ ክገብር እየ ምስ በለ፣ እወ ዝወደይ ብሩኽ፣ ሽምኩም ኣብኡ ክመርር ከሎ ንሕና ኢና ኣብዚ ንጸረፍ እሞ ሓደራኻ ዘዕበየካ ገዛ ረአ ምስ በለቶ፣ ካብዚ ኒኖ ክዛረብ ስለ ዘይከኣለ ሓራ ሓራ ኣደ ኢሉ ቴሌፎን ዓጽዩ፣ እቲ ሓዲኡ ዝነፍስ ዝነበረ ንፋስ እንዳሰነዮ ምስ ነብሱ ክማኸር ጀመረ። ተስፋይ ዳዊት ከ ደኣ ኢሉ ምስ ሓተቶ፣ ሳሚ ገይሹ ኣሎ ኢሉ ስቕ ምስ በለ፣ ናበይ ከም ዝገሸ ክፈልጥ ስለ ዝደለየ፣ ናበይ ደኣ ገይሹ እንዳበለ ደጋጊሙ ምስ ሓተቶ፣ ናብታ ሓደ ግዜ ኣብዚ ገዛና ዝረኣኻያ ሳምሪ ናብኣ እዩ ከይዱ ምስ በሎ፣ ዋው፣ ናብታ ሽኮሪና ጓል ዳዊት ደኣ ተከይፉ እምበር ተማም ክቀዛዘይ ምስ በለ፣ ኣንታ ሓወይ፣ ሃፍተያ ናብ ሃፍቱ ኢሉ ከይዱ ምስ በለ ሳሚ፣ ተስፋይ ትቕብል ኣቢሉ፣ ኣይትበለና እስከ፣ በዲኡ በቡ ዋላስ ፍርቂ ምስ በለ፣ ኣይትላገጽ እንዶ፣ መሓዙ እያ ከም ሃፍቱ ዝሪኣ። ተስፋይ ብሰሓቕ ክርትም በለ፣ ሰሓቑ ክዓግት እንዳተቓለሰ፣ ምሽ ዶ? እንታይ ትብል ወደይ? ወዲ ደኣ ሓቂ ሓንዲኻ ወድን ጓልን መሓዙ ክኾኑ ይኽእሉ ዶ ገለ እንዳበልካ ትዛረብ ዝነበርካ? ትፈትዋ ዲኻ ነዛ ጓል ምስ ሓተተ፣ ይፍተዋ ኣይፍተዋ እንታይ ኣተወካ እስከ ይምልከተካ ድዩ እንዳበለ ምስ ጠመቶ ሳሚ፣ ዳዊት ደኣ ገለ ዓይነት ለይቲ የሕሊፉ ይኸውን። ኣታ እቲ ከንፈራ እኮ ሰኣሙ ሰኣሙ እዩ ዝመጽኣካ ምስ በለ ሳሚ ማራ ሓረቐ። በቲ ብዛዕባ ሳምሪ ከምዚ እንዳበለ ክዛረብ ኣሐጎሶን። በቲ ሓደ ኸኣ ዳዊት ናብ ሳምሪ ምኻዱ ዘይተበርሖ ከሎ ኸየፈላ ዶ ገለ እንዳበለ ክዛረብ ባህ ስለ ዘይበሎ፣ ኣታ ወዲ ይሕመካ ድዩ? ዘምጻእካ ጌርካ ዘይትከይድ ምስ በለ ሳሚ፣ ሃሃሃሃ፣ ከም ትፈትዋ ተገጢምካ ኣለኻ፣ ኣብ ገጽካ ናይ ፍቕሪ ምልክት ይረአ ኣሎ። ብዝኾነ ንግደፎ እሞ ነዚ ዘረባ፣ ስራሕ ከመይ ኣሎ ምስ ሓተተ ተስፋይ፣ ከምኡ በል ተደላ፣ ስራሕ ጽቡቕ ኣሎ ተመስገን ምባል እዩ ምስ በለ ሳሚ፣ ጽቡቕ እምበር ኣነ ደኣ ገዲፈዮ እንዴ? ኢሂ ደኣ ትገድፎ። ኣታ ሳሚ፣ 8 ዩሮን 40 ሳንቲም እኮ ንሰዓት ዝኽፈል ነይረ። ከምኡ ትኽፈል ደኣ ብጸሊም ዲኻ ትሰርሕ ነይርካ? እንታይ ብጸሊም ደኣ ብጻዕዳ እምበር ምስ በለ፣ ኣንታ ሓወይ፣ ናይዚ ዓዲ ሚኒማም ዌጅ ዝበሃል ንኣብነት ኣብ 2019 9 ዩሮን 19 ሳንቲም እዩ ዝነበረ። ዳርጋ መብዛሕትኡ ሰራሕተኛ ማለት እዩ። ስለዚ ኣነ ትሕቲ ግቡእ እዩ ዝኽፈል ዘለኹ ኢልካ እንተሓሲብካ ክትከስስ ትኽእል ኢኻ። የግዳስ ቅድሚ ናብ ሕጊ ምቕራብካ ግና ብዝተኻእለካ መጠን ጉዳይካ ምስቶም ኣስራሕትኻ ብምርዳእ ክትፈትሕ ክትጽዕር ኣለካ። ንሳቶም ነዚኦም ዘተባብዑ ዝመኽሩን ኣይፋሉን ኢሎም እንተኣቋሪጾም ግዳ ናብ ሕጊ ክተቕርቦም ትኽእል ኢኻ። ንሰራሕተኛ ክብድሉ እንተተኸሲሶም ክሳብ 500,000 ዩሮ ሕግን ስርዓትን ስለ ዘየኽበሩ ከም ዝቕጽዑ ትፈልጥ ዲኻ? ወይ ስቕ ኢልካ ዲኻ ከይተሰማማዕካ ስራሕ ዝጀመርካ? ኣታ እንታይ ፈሊጠ ኢልካኒ ኢኻ ሳሚ ሓወይ? እቲ ሕግታት ጽቡቕ ጌርካ ዘይምፍላጥ እንድዩ ዝሃስየና ዘሎ ምስ በለ፣ ሕጂ ናይ ምዝራብ ሸውሃተይ ተዓጽዩ ስለ ዘሎ፣ ካልእ ግዜ ኩሉ ርኢ ቁጽር ኣቢለ ክዕለከ። ብዝኾነ ጽቡቕ እንዲኻ ዘለኻ ተስፊ። እቲ ሰብ ከኣ ዘይፈልጦ ነገር ወይ ባህ ዘይበሎ እንተሎ ነቲ ዝፈልጥ ሰብ ክሓትት ኣለዎ። ዋላ ንጸዓዱ ይኹን ብዘየገድስ። እቲ ዝፈልጥ ሰብ ከኣ ፍልጠቱ ከይሓብአ ከካፍል ኣለዎ። እምበርከ ሰኣን ሓበሬታ ምርካብ እቲ ሕብረተሰብና ክጉዳእ የብሉን ኣይመስለካን ተስፌ ምስ በሎ፣ ጽቡቕ እንዲኻ ዘለኻ ሳሚ ሓወይ። እቲ ኣፍልጦ ዘሎ ሰብ ብኸመይ ይርከብ እዩ እቲ ሕቶ። ንሱ ደኣ ንኣብነት ኣነ ኣገዳሲ ዝበልኩ ሓበሬታ ብመሰንጀር ድዩ ብዋትሳፕ ገለ ሼር ይብል እሞ ከምኡ እንዳበለ ይባጻሕ። የግዳስ ኣብዚ ዘሕርቐካ እቲ ሰብ ነቲ ዝጠቅም ሓበሬታታት ከምቲ ዝድለ ሼር ዘይብሎ ምዃኑ እንዳበሉ ዕላሎም ቀጸሉ። ሮቤል ካብ ጅብኡ ብወረቐት ዝተጠቕለለት ጻዕዳ ነገር ኣውጺኡ ኣብ ናይ ሳምሪ ቢኬራ ኣንጢቡ ብማንካ ገይሩ ሓዋዊሱ ብጥንቃቐ ናቱን ናታን ፈልዩ ኣብ መትሓዚ ገይሩ ናብ ሳምሪ ተበገሰ። እታ ምስኪን ሓላል ፍጥረት ሳምሪ ካብ ነብሳ ሓሊፋ ናይ ካልኦት ሽግር ዘሕምማ፣ ንሰብ ተጸጊሙ ምርኣይ ዘይትፈቱ፣ ካብታ ዘላታ ተማቒላ ትበልዕ ትሕቲ ፈቃር ሳምሪ፣ ኣይ ብኢዳ ኣይ ብእግራ ናብቲ ዘጻወደላ መጻወዲ ኣትያ ብገርሓ ኮፍ ኢላ ምስ ተዓዘበ፣ ሶሪ ሳምሪ ሓፍተይ፣ እዚ ተግባር ኣነ ክፍጽሞ ኣይግባእንን እንድዩ ነይሩ፣ የግዳስ ፍቕሪ ሕሱም እንታይ ዘይገብር እንዳበለ ናብኣ ገጹ ቅርብ በለ እሞ፣ ሳምሪ ሓፍተይ ሶሪ፣ በይንኺ ዶ ገዲፈኪ እንዳበለ ከሎ፣ ቴሌፎኑ ድምጺ ስለ ዝገበረት ነቲ ጽማቕ ኣብ ጣውላ ኣቐሚጡ ካብቲ ሓደ ሳሎን ሞባይሉ ብምልዓል፣ እውይ ጓል ሓትነይ እንድያ ደኣ ካብ ኖርወይ እንዳበለ ብደዉ ሄሎ ምስ በለ፣ ከምዛ ርእሱ ዝወቕዕዎ ከይተዛረበ ናብ መሬት ሰጣሕ በለ። ሳምሪ ማራ ብምስንባድ፣ እውይ ሮቤል ሓወይ እንዳበለት ጎያ ኣለመለይ ክትብሎ እንዳፈተነት ኮላ፣ ሄለው ሄለው እንዳበለት እታ ጓል ሓትንኡ ምስ ረበሸት፣ ቴሌፎን ኣልዒላ፣ ኣቲ እንታይ ዲኺ ኢልክዮ ኢላ ከይተረድኣ ቴሌፎን ዓጸወት። እውይ ኣታ እንታይ መዓት እዩ ወደይ፣ እንታይ ሰሚዑ ኮይኑ ደኣሉ ነብሱ ዝሰሓተ እንዳበለት ጨርቂ ብማያ ተርኪሳ ንክሳዱ የእዳው እንዳበራረየት ክትደርዘሉ ድሕሪ ምጽናሕ፣ ደሓን ይእተው ነብሱ ፈለጠ። እውይ እንቋዕ ተበራበርካ፣ እንታይ ገጢሙካ እስከ ተረጋጋእ እንዳበለት ካብቲ ጽማቕ ስሕቕ ኣቢላ ምስ ሃበቶ፣ እንታይ ኮይኑ ጸኒሑ እንዳበለት ትቕብል ኣቢሉ ግጥም ምስ ኣበሎ፣ ፈዘዘዘዝ ክብል ድሕሪ ምጽናሕ ልቡ ኣጥፊኡ ከሮ በለ። ሳምሪ ግና ኣይተረድኣን፣ መሊሱ ነብሱ ዝሰሓተ እዩ መሲልዋ። ኣታ እንታይ መዓት እዩ ወደይ ሮቤል እንዳበለት በዚ ሳምሪ ዓቕላ ጸቢብዋ ትንውንዎ በቲ ጓል ሓትንኡ ትድውል ማራ ተረበሸት። ዓቕላ ጸበባ። ኣታ ሮቢ እንታይ ኾንካ እንዳበለት ደጋጊማ እንተነኖቶ ክትስእ ኣይከኣለን። ብፍርሒ ኣንቀጥቀጠት፣ ትኣትዎ ጠፍኣ። ከስተንፍስ ምስ ረኣየቶ ግዳ ቁሩብ ክትረጋጋእ ስለ ዝጀመረት ነርስ ምዃና ክዝገራ ጀመረ። የዒንቲ ኩሉ ነብሱ እንዳገላበጠት ክትዕዘብ ድሕሪ ምጽናሕ ናይ ነገር ጥዕና ከም ዘይኮነ ስለ ዝተረድኣ ኣብቲ ሳሎን ተማዊታ ኣደይባ ከም ዝድቅስ ገበረት። ካብ ሕጂ ሕጂ ክትስእ እንዳበለት ግና ፍርቂ ሰዓት ገበረ። ሮቤል ግዳ ኣብ ሕልም ዝበለ ድቃስ ኣትዩ ዝነበረ። ዋእ በለት ሳምሪ፣ ከመይ ከመይ ድዩ እዚ ጉዳይ? ናይ ስንባደ ድዩ ናይ ካልእ እንዳበለት ደጋጊማ ክትሓስብ ጸኒሓ፣ ካብቲ ዘይተጠዓመ ዝቐረበላ ጽማቕ ቁሩብ ሰተይ ኣቢላ ነቲ ቢኬሪታት ሒዛ ንክሽና ክትከይድ ክትብል ግና ኣብ መሬት ፋሕ ዝበለ ከኒና ዝመስል ነገር ረኣየት እሞ ናብ ኩሽና ምኻድ ገዲፋ ኣልዒላ ኣተኪራ ምስ ጠመተት ግዳ እንታይ ከም ዝኾነ ንክትፈልጥ ግዜ ኣየጥፈአትን። ኣብቲ ሳሎን ኮፍ ድሕሪ ምባሉ ምስ ነብሳ ክትሟገት ጀመረት። እዚ ደኣ እንታይ ክገብር ኣብዚ ጸኒሐ እንዳበለት ሓንሳብ ንሮቤል ሓንሳብ ናብቲ ቢኬሪታት ጠመተት። ብዝተኻእላ መጠን ኣቀማምጣ ናይቲ ቢኬሪታት ከመይ ከም ዝነበረ ክትዝክር ተቃለሰት። ኣተነፋፈስኡ ኩሉ ምሉእ ኣብ ግምት የእትያ ስንባደ ዘይኮነ ማዕረ ክንድዚ ሃለዋቱ ክሳብ ዘጥፍእ ዘደቀሶ እቲ ኣብ ኢዳ ዘሎ ከኒና ምዃኑ ጽቡቕ ገይሩ ተረድኣ። ንመን እዩ ተሓሲቡ? ስለምንታይ ዝብል ሕቶታት ኣብ ሓንጎላ ክመላለስ ጀመረ። ወይ ሰብ ደቀይ፣ ናይ ብሓቂ ንዓይ ድዩ ተሓሲቡሉ ነይሩ ማለት ድዩ? ክንዲ ሓወይ ኢለ ክሕግዞ ዝመጻእኩስ እንዳሰሓቐ ኣብ ጉድጓድ ከእትወኒ? ፈጣሪ ኣቦይ፣ ደጋጊመ ደጊመ ደጋጊመ ካብ ዓቢ ጉድ ስለ ዘውጻእካኒ ክብሪ ንዓኻ፣ የመስግነካ። እምበር በዓል እዚ በጊዕ መሰለ ተኹላስ እባ ብዘይ ድሌተይ መጻወቲ ክገብረኒ ሓሲቡ ነይሩ እንዳበለት ኮላ ቴሌፎኑ ድምጺ ገበረት። ፌቡ ትብል ምስ ረኣየት ካይለዓለት ስቕ በለት እሞ ነቲ ኣብ ሳሎን ክተደቅሶ ከላ ካብ ጅብኡ ዝወደቀ ከኒናታት መሊሳ ኣብ ጅብኡ ድሕሪ ምእታው ነቲ ቢኬሪታት ሓጻጺባ መሊሳ መጺኣ ኣብ ፊቱ ኮፍ ኢላ ዓይኑ ዓይኑ ክትዕዘብ ጀመረት። ሳምሪ ሮቤል ካብ ሕጂ ሕጂ ክትስእ እንዳበለ ክትጽበ ድሕሪ ምጽናሕ መወዳእቱ ካብቲ ኣትይዎ ዝነበረ ናይ መወዲ ዋላ ናይ ከቢድ ድቃስ ዓለም ተበራበረ። ኣበይ ከም ዘሎ ዝተወጃበረ እዩ ዝመስል። ሓንሳብ ናብ ላዕሊ፣ ሓንሳብ ንታሕቲ፣ ነቲ ገዛ ደጋጊሙ የዒንቱ እንዳዘረ ክዕዘብ ድሕሪ ምጽናሕ ንሳምረ ጠመታ። ሳምረ እንተኾነ ብምርብራብ ኣብቲ ሳሎን ብኮፋ ድቃስ ጠሊምዋ ስለ ዝነበረ ከም ዝተስኣ ኣይፈለጠትን። መሊሱ እውን ኣበይ ከም ዘሎ ዝተሓወሶ እዩ ዝመስል። የዒንቱ ሓስዩ ደጋጊሙ ነቲ ገዛ ምስ ጠመቶ ግዳ ኣብ ገዝኡ ከም ዘሎ ዝተሰወጠ እዩ ዝመስል። ቀስ እንዳበለ ርእሱ እንዳሓዘ ተሲኡ ናብ ክሽነ ገጹ ከይዱ ማይ ካብቲ ፍሪጅ ብምስሓብ ከፊቱ እንዳሰተየ ብጠጠው ክሓስብ ጀመረ። ከመይ ከመይ እዩ ዝኸውን ዘሎ እዚ ጉዳይ እንዳበለ ነቲ ዝተፈጠረ ነገር ክዝክር ብዝተኻእሎ መጠን ፈተነ። ንሳምሪ ካብ ገዝኣ ከም ዘምጽኣ፣ ምስኣ ቆሪሱ ብሓባር ከም ዘራፈዱ፣ ብድሕሪኡ ኣብቲ ጽማቕ ከም ዘንጠበለ ኩሉ ጽቡቕ ገይሩ ስለ ዝተረድኦ፣ እሞ ንሳ ጥራሕ ነብሳ ኣብ ዓራት ከተተሉ ዶ ኣይኮነን ዝግብኣ ነይሩ? ከምታ ዝነበረታ ኣብቲ ሳሎን እንታይ ትገብር ኣላ? ኣነ ኸ ኣብ ምንታይ ጸኒሐ እንዳበለ እንዳሓሰበ ከሎ ናይ ቴሌፎን ድምጺ ምስ ሰምዐ እቲ ዘጋጠመ ፍጻመ ብቕጽበት ተዘከሮ። እውይ ቴሌፎን ኣበይ ኣላ እንዳበለ ናብታ ደዊላ ክትዕጾ ዝቐረበት ኣብ ጣብላ ናይ ሳሎን ዝነበረት ሞባይል እንዳጎየ ከይዱ ምስ ኣልዓላ ፌበን ጓል ሓትንኡ፣ ኣታ ደሓን ዲኻ? እንታይ ደኣ ኣሰንቢድካኒ እኮ ኢኻ ጸኒሕካ። እስከ ቴሌፎንካ ርኣዮ። ዝለኣኩልካ መሴጃት፣ ዝደወልኩልካ ሚስኮል። ኣነ ኸኣ ነብሱ ስሒቱ ድዩ እዚ ወዲ እንዳበልኩ ከመይ ዓቕለይ ኣጽቢበ ጸኒሐ መሲልካ? በዲኡ ዝመጹ ዘይፈቱ ልዕሊ ማንም ነገር ከም ዝርእያ ስለ ትፈልጥ ከምኡ ኢላ ትዛረብ ዘላ። ነብስኻ ስሒትካ ትብል ቃል ምስ ሰምዐ ኣዲኡ ኣብኣ እንከላ ኣብ ቅድሚኡ ዝተገተረት ብሰንካ እውን ነብሱ ስሒቱ ከም ዝነበረ ተረድኦ። መልሱ እንዳተጸበየት ሰቕታ ምስ ወሓጦ ኣለኻ ዶ ምስ በለቶ ኣለኹ ፌቡ ሓፍተይ። ኣቲ እንታይ ኮይና ኢልክኒ ነይርኪ? ኣደይ እሞ ደሓን ድያ እንዳበለ ምስ ተዛረበ እዚ ወዲ ደኣ ፍሉጥ ነብሱ ስሒቱ እዩ ጸኒሑ። እምበርከ ክሳብ ሕጂ ዓቕሊ ገይሩ ደሓይ ከይገበረ ክጸንሕ ዘይሕሰብ እንዳበለት ኣታ ሮቤል ክሳብ ሕጂ ኣይደወልካሎም ዲኻ እንዳበሉ እንዳተዘራረቡ ከለዉ ሳምሪ ኣብ መንጎ ተበራበረት። የግዳስ ንሮቤል ከምቲ ንግሆ ብኣክብሮት ክቕበላ ከሎ ኣብ ልዕሊኡ ዝነበራ ክብረት ዘይኮነት ከም ሓደ ቁራጽ ሸይጣን መሲሉ እንዳተረኣያ ነዛ ዓይና ክትርእዮ ጸልአት። ክፍኣት መጋብሩ ኣብ ቅድሚ ዓይና እንዳመጸ ገለ ግበርዮ መጻ። ክርእይዎ ከለዉ ጥዑይ ሰብ ከኣ ይመስል እምበር እንዳሰሓቐ ድሌታቱ ክፍጽመለይ እንዳበለት ብኣግርሞት ክትዕዘቦ ከላ ንሱ ግዳ ሕማም ናይ ኣዲኡ ኣተሓሳሲብዎ ምስ ጓል ሓትንኡ ይዛረብ ስለ ዝነበረ ከም ዝተበራበረት ኣየስተብሃለላን። እሞ ደሓን ድያ ኣደይ እንዳበለ ደጋጊሙ ክጭድር ምስ ሰምዐት ግዳ ከምዛ ብጽልኢ መንፈስ ክትዕዘቦ ዘይጸንሐት ኣደ ኣደይ ዝብል ደኣ ደሓን ድዩ እንዳበለት ይሂታ እንታይ ኢኻ ኮንካ ምስ በለቶ ክዛረብ ኣይከኣለን። ንብዓት ብዒንቱ ወረርወር ክብል ጀመረ። ከመለሰላ ፈዚዙ ምስ ረኣየት ቴሌፎን ትቕብል ኣቢላ ሄሎ ምስ በለት መን ኢኺ ንስኺ ዝብል ድምጺ ተቐበላ። ደሓን ንሱ እሞ ይጽናሕ ኣዲኡ እንታይ ኮይና ኢላ ምስ ሓተተት ኣዲኡ ተጸሊእዋ ሕክምና ከም ዝኣተወት ወዮ ደኣ ብጣዕሚ ከም ብሌን ዓይኑ ስለ ዝርእያ እምበር ንክፉእ ዝሕብ ሕማም ከም ዘይኮነ እንተኽኢልካ ኣረጋግእዮ ምስ በለታ ጓል ሓትንኡ ሃራይ ተረዲኤኪ ኣለኹ ኢላ ቴሌፎን ዓጸወት። የግዳስ ክተጸናንዖ ድያ ዋላስ ባዕሉ ይፈለጥ ክትብል ኣይተረድኣን። እምበርከ እቲ ክፍኣት መጋብሩ ኣብ ቅድሚኣ እንዳመጸ ስለ ዘሸገራ ዘላ ዓቕላን ትዕግስታን ኣኻኺባ ካብ ኣደ ዝበልጽ ነገር የለን ስለ ዝበለት ክሳብ ካብቲ ገዛ ትወጽእ ተጸሚሙ ኣጆኻ ክትብሎ ዝወሰነት። ሮቤል ክትፈልጥ ስለ ዘለካ እምበር ማዕረ ክንድኡ ዘሰክፍ ኣይኮነን ኢላትካ ኣጆኻ እንዳበለት ክተጸናንዖ ጀመረት። ንሱ ግና ብቐሊሉ ዝሃድእ ኣይመስልን። ኣደይ ማዕረይ እንዳበለ ቁጽሪ ጠዋዊቑ ናብ ኤርትራ ክድውል ጀመረ። ሳሚ ዋላ እኳ ምስ ተስፋይ ኮፍ ኢሉ እንተሃለወ ብዛዕባ ሳምሪ ካብ ምሕሳብ ኣየቋረጸን። ሓንሳብ ሓንሳብ ንሽም እወ ዝብሎ ዘሎ እምበር መንፈሱስ ድሮ ናብ ሳምሪ ጌሹ ዝነበረ። ተስፋይ ኣስተብሂሉሉ እኳ እንተነበረ ብዝተኻእሎ መጠን ሸለል ክብሎ እኳ እንተፈተነ ኣመና ስለ ዝበዝሖ ግዳ ዋእ ሳሚ ኬፍ ዘይብሉ ሰብ ምሳኻ ኣቐሚጥካ ደኣ ናበይ ምጋሽ? መንፈስካ ኣርሒቓ ጌሻ ከላ ንይምሰል እዋእ ጥራሕ ክትብለኒ ምስ በሎ ኣለኹ ተስፋይ ሓወይ እንታይ ኢኻ እሞ ክትብለኒ ጸናሕካ ምስ በለ ኣይበልናን ዶ እንዳበለ ኣላ ሳሚ ሓወይ ንስኻ ደኣ ከመይ ዲኻ ኮንካ ዘለኻ? ከምዚ ምሽ ኣለካ ንሰባት ትድውለሎም እሞ በዚ ምሳኻ እንዳኣሉ በቲ ሓደ ኸኣ ኣብ ኢንስታግራም ቲክቶክ ድዩ ፌስቡክ ገለ እንዳረኣዩ ወይ ከኣ መሴጅ ከንብቡ ጸኒሖም ሽዑ ኣቓልብኦም ስለ ዝሰሓብ ንዓኻ ንይምሰል እወ ሓቅኻ ጽቡቕ ኣለኻ ብሓቂ ከምዛ ዝሰምዑኻ ይብሉኻ ንስኻ እውን ዘይከምኡ ጸናሕካ ምስ በሎም ተስፌ፣ ምስኦም እባ ኣይተወዳድረኒ። ከምኡታት ዝገብሩ ሰባት ኣነ ክብረት ናይቲ ዝደወለሎም ሰብ የብሎምን በሃላይ እየ። መጀመርታ ዘይጥዕመካ እንተኾይኑ ወይ ናይ ምዝራብ ሸውሃትካ እንተተዓጽዩ ክትቅበል የብልካን። ወይ ምናልባት ኣገዳሲ ነገር ወይ ተሸጊሩ ክኸውን ይኽእል ኢልካ እንተሓሲብካ ተቐቢልካ ኩነታቱ ኣረጋጊጽካ ይቕሬታ፣ ካልእ ግዜ ዶ ንደዋወል ኢልካ ምዕጻው ይሓይሽ። እምበር ሰብ ኣለኒ ኢሎም ከም ሰብ ቆጺሮም እንዳዛረቡኻስ ክሳብ ኣድህቦኻ ዝስረቕ ናብ ካልእ ክትጥምት የብልካን ኣይመስለካን ተስፌ ምስ በሎ፣ ጽቡቕ ኣለኻ ሳሚ፣ ስምዓኒ እንዶ እባ ሕጂ ቁም ነገር ክነዕልል። ትፈትዋ ኢኻ ምሽ ሓቀይ ነዛ ሳምራዊት ትበሃል ጓል ምስ ሓተተ ተስፋይ። ሳሚ እወ ወይ ኖ ከይበለ ስም ሳምሪ ክጽዋዕ ከሎ ገለ ስምዒት ክወሮ ተፈለጦ። ከብዱ ህበጩጭ በሎ። ህርመት ልቡ ካብቲ ንቡር ወጻኢ ንላዕሊ ክትሃርም ጀመረት። በቲ ናይ ሓጎስ መንፈስ ተሰምኦ፣ በቲ ኸኣ ፍርሃት ፍርሃት ኣበሎ። እምበርከ ርእዩ ከይስእና ስለ ዝሰግአ፣ እቲ ፍቕሪ ኣብ ሓደ ወገን ጥራሕ ኮይኑ ከይትርፍ ተሰከፈ። እምበርከ ብሓደ ኢድካ ስለ ዘየጣቓዕ። እቲ ሓደ ዓቢ ዓቐብ ዝኾኖ ነገር እንተሎ ኸኣ ዳዊት እዩ። ካብ ንወዲ ገጹ ተፍቅር ንካልእ እንተተፍቅር ምቐለሎ። እምበርከ ንክወዳደር ኣመና ስለ ዝቀለሉ። መልሱ እንዳተጸበየ ስቕ ዝበዝሖ ተስፋይ ካብ ሳሚ ከይደለየሉ ከም ዘፍቅራ ክግምት ኣይተጸገመን። ሳሚ ምስ በሎ ግዳ ሳሚ ካብቲ ጠሊቕዎ ዝነበረ ናይ ሓሳብ ዒላ ብቕጽበት ዝወጸ። ፍቕሪ እኳ ብኣኻ ኣይተጀመረን፣ ከም ዘፍቀርካዮ ኣብ ገጽካ ይረኣ ኣሎ፣ መላእ ስምዒትካ እውን ይዘረብ ኣሎ ምስ በሎ፣ ግደፈና እስከ ተስፌ፣ ካልእና ይኣኽለና፣ ንዓናይ ግዳ ኩዕሶ ትርኢ እንተኾንካ ኢሉ ብድድ ምስ በለ፣ ተስፋይ ትቕብል ኣቢሉ፣ ነዛ ምውቲ ኣርሰናል ንምድጋፍ ዲኻ ንዓናይ ትብል ዘለኻ ምስ በሎ፣ መቸም ካብ ማን ዩናይትድ ምባል ኣርሰናል ምባል ይሓይሽ፣ ንዓናይ ግዳ እንዳበለ ናብ ጃኬቱ ገጹ ሰጉመ። ካብ ሳምሪ እንዳበለ ብሓሳብ ዝጭነቕ ብናይ ኣርሰናል ስዕረት ምሕራር ይሓይሽ ኢሉ ዝመረጸ ይመስል ናብቲ ድሕሪ ፍርቂ ሰዓት ዝጅምር ጸወታ ንምዕዛብ ተተሓሒዞም ወጹ። ዳዊት ናብ ሳምሪ ደጋጊሙ ደዊሉ፣ ሳይለንት ገይራ ድቃስ ጠሊምዋ ስለ ዝነበረ ስለ ዘይተቐበለቶ፣ እንታይ ኮይና እዛ ብርኽቲ ሓፍተይ፣ ገለ እንተዘይትኸውንሲ ከይተቐበለትኒ ስቕ ኣይምበለትን። ኣታ ነዛ ምስኪን ፍጥረት ጥራሕ እዚ ሰብ ገለ ገይርዋ ከይኮን፣ ብዘይ ምክንያት ኣይኮነን ነብሰይ ስኽፍክፍ ክብለኒ ዝወዓለ እንዳበለ ብዓቕሊ ጽበት ተወጢሩ ድሕሪ ምጽናሕ፣ እንተሰርሓለይ ኢሉ ምስ ፈተነላ ሕጅስ ደሓን ትእቶ ምስ ተቐበለቶ ማራ ተሓጎሰ እፎይ በለ። ደሓን ምዃና ምስ ሓተታ ደሓን ከም ዝኾነት ድሕሪ ሰዓት ገለ ካብቲ ገዛ ከም ትወጽእ ሓቢራ ተፈላለዩ። ዳዊት ዋላ እኳ ድምጻ ምስምዑ እንተቐሰነ የግዳስ ገዛ ክሳብ ትምለስ ግና ረጊኡ ኮፍ ክብል ኣይከኣለን። ሓንሳብ ቴሌቪዥን ይውልዕ፣ ሓንሳብ ናብ ሞባይሉ ይጠዋወቕ። ዓቕሉ ምስ ጸበቦ ግዳ ክሳብ ትምለስ ኣብ ገዛ ኮይነ ካብ ዝጭነቕ ደገ ዘወርወር ምባል ይሓይሽ ኢሉ ዘወርወር እንዳበለ ከሎ እቲ መጀመርታ እንዳ ሳምሪ ከሎ ዝተላለዮም ጸለምቲ ኣይትበል ቱርካውያን ጀርመናውያን ጀምዓ ኮይኖም ኣብ ትሕቲ ገረብ ቢራ እንዳሰተዩ ሕልፍ ክብሎም ከሎ ስለ ዝረኣይዎ ምስ ጸውዕዎ ሕውስ በሎም። ኣበይ ከም ዝጠፍአ ደሃይ ብምግባር ካብቲ ሒዞምዎ ዝነበሩ ቢራ እውን ሃብዎ። ተቐቢሉ ምስኦም ክሰቲ ጀመረ። እንካ በል ሰሓብ ኢሎም ሽጋራ ምስ ሃብዎ ባዕሉ መዲቡ ስሕት ኢሉ እንተዘይኮይኑ ገዲፍዎ ስለ ዝነበረ ናይ ምስ በሎን ኣየገደድዎም። ካብቲ ካልእ ዝስሕብዎ ዝነበሩ ኣደንዛዚ ነገር በል ንዓ ረሳሰን ምስ በሎ ነዚኣ መሊስካ ትጥዕማ ኣነ ንስኻን ሓዊ ሓሰር ኢና ክንከውን ዝበለቶ ሳምሪ ስለ ዝተዘከሮ ናይ የቐንየለይ ኢሉ ናብ ውራይ ቢርኡ ምስታይ ገበረ። ኣብ መንጎ ግና ካብ ሆላንድ ኣደንዛዚ ዝሰሓብ እንዳምጽኡ ከም ዝሸጡን ርሕ ዝበለ ገንዘብ ስለ ዘሎ ምስኦም ንክሰርሕ ምስ ተወከስዎ ክንደይ ዝኣክል ገንዘብ ክረክብ ምዃኑ ምስ ሓተቶም ነቲ ዝሰምዖ ክኣምን ኣይከኣለን። ሮቤል ናብ ኤርትራ ደዋዊሉ ኣዲኡ ሕክምና ኣትያ የግዳስ ጽቡቕ ምክትታል ይግበረላ ስለ ዘሎ ኣይትጨነቕ ኢሎም ድምጺ ኣዲኡን ስለ ዘስምዕዎ ተረጋጊኡ ኮፍ ኢሉ ከሎ ሳምሪ ንገዛ ክትከይድ ኢላ ቦርሳኣ ኣልዒላ ብድድ ክትብል ዝረኣየ ሮቤል ሳምሪ ናበይ ደኣ ክትከዲ? ኣብ ሕማቕ ኩነታት ከም ዘለኹ እንዳረኣኺ ደሓር ከኣ እቲ ዝሓሰብናዮ ንብረት ዘይገዛእናዮ ከማን ምስ በላ ሳምሪ ብኣግርሞት ክትዕዘቦ ጀመረት። ኣንታ ፈቲ ተሓጒሰ ምስኡ ኮፍ ዝበልኩ ድዩ መሲልዎ ዘሎ? ምስኪናይ ኣይፈለጠትን እኮ እዩ ዝብል ዝህሉ። ነቲ እከይ ሓንጺጽዎ ዝነበረ መደብ ከም ዝበጻሕኩ ኣታ ክነግሮ ደሞ ይመስለካ? እንዳበለት ምስ ነብሳ ክትዛረብ ድሕሪ ምጽናሕ፣ ሶሪ ሮቤል ሓወይ፣ ሕጂ ኦሮማይ እዚ ግዜ ከይዱ እዩ። ንስኻ ኸኣ ተረጋጊእካ ኢኻ ዘለኻ። ነዴኻ ኸኣ ፈጣሪ ምሕረት የውርደለን ምስ በለቶ፣ ኖ ኖ ኖ ሳምሪ፣ ከምዚ ኢለ እንዳረኣኽኒ ገዲፍክኒ ፈጺምኪ ካብዚ ገዛ ኣይክትወጽን ኢኺ እንዳበለ ኮፍ ከብላ ክጉትታ ጀመረ። ቅሳነት ኣብ ሳሎን ኮፍ ኢላ ሪሞት ሒዛ ኣብ ዩቲዩብ ቀቅድሚያ ዝጸንሓ ከይተገደሰት ክትረአ ድሕሪ ምጽናሕ፣ ኣብ መንጎ ግና ንእዝና ዝስሕብ ነገር ክትሰምዕ ስለ ዝጀመረት ኣቓልቦ ሂባ ክትሰምዕ ወሰነት። ሰብ ብዝኾነ ኣጋጣሚታት ተጎዲኡ ክኸውን ይኽእል እዩ። የግዳስ ሽሕ ግዜ እቲ ዘጋጠመ ነገር ዋላ ኣዝዩ ከቢድ ኮይኑ ካብ ሓንጎልካ ከይተረፈ ብቐሊሉ ምሕካኽ ዝኣብየካ ይኹን ብዘየገድስ፣ በቃ እቲ ፍጻመ ሓንሳብ ኮይኑ እዩ። ዝተኻዕወ ከዓ ኣይሕፈስን እዩ። ዘለካ ኣማራጺ ኣሕ እንዳበልካ ካብ ትነብር፣ ምንባርካ ዘይተረፈካ ስንኻ ነኺስካ ንቕድሚት ምስጓም እዩ። ከምዚ ኮይነ እንዳበልካ ነቲ ዝወረደካ ነገር እንዳዘከርካ ንዕኡ እንዳመኽነኻ ተስፋ ክትቆርጽ የብልካን። እዛ እንነብረላ ዓለም ንተስፋ ዝቆርጹ ቦታ የብላን። ክሳብ ኣብ ዓለም ትነብር ዘለኻ ብሽግርን መከራን ክትክበብ ግድን እዩ። የግዳስ ኣርሒቕካ እንተጠሚትካ ጸልሚቱ ዘይወግሕ ለይቲ የለን። ስለዚ ተስፋኻ ከም ሑጻ ባሕሪ፣ ዓቕልኻ ከም ስፍሓት ሰማይ ተሓንጊጥካ መንገድኻ ምራሕ። እምበር ከምዚ ስለ ዝኾንኩ ከምዚ እንዳበልካ ነዛ ዘይትደክም ህይወትካ መዋእላ ኣብ ጸላም ዓለም ንክትነብር ኣይትፍረዳ እንዳበሉ ክዛረቡ ዝሰምዐት ቅሳነት ነታ ቪድዮ ኣብ መንጎ ደው ኣቢላ ምስ ነብሳ ክትዕልል ጀመረት። ኣብ መንጎ ግና ካብቲ ኣታቶ ዝነበረት ሓሳብ ሞባይላ ድምፂ ገይራ ኣበራበረታ። እውይ ሰብ እዚ ዘይገድፈኒ፣ በቃ ቀትሪ ኣይብል ለይቲ፣ ሕጂ እኮ ፍሉጥ ኣርእዩኒ ክብል። ነዚ ርኢኻ ኣለኻ፣ ኣብ ጥራሕ ነብሰን ዝተኣከባ ኣዋልድ ኣብ ማእከለን ንሓደ ወርሒ ኮፍ ከም ዝብል ትገብር ምሽ? ሽዑ ተንከስ ኢሉ ናብ ኣዋልድ ገጹ ኣይምቀረበን፣ ድሓር ደኣ ኣይምርዖን እየ ክብል ደኣ እምበር እንዳበለት ሄሎ ምስ በለቶ ተቐቢላ፣ ሃይ ቀስነይ እንዳበለ ገለመለ ምስ ኣብዝሓላ፣ ዘረባ ገዲፍካ ናብቲ ዘምጽኣካ ኣትዎ ምስ በለቶ፣ እንታይ ደኣ ተደሓሓሊ? እሞ ቅስነይ ምሸት ደኣ እሞ ከመይ ኢና ተርእየና ዲኺ ምስ በላ፣ በቃ ንሳ ከም ዝኾነት ዓቕምኻ ደኣ ፈሊጠ እንዴ? ኣታ ሰብ ተጸሊልካ ዲኻ? ብጀካ ርእኒ ካልእ ኣይትፈልጥን? ኣታ ሓደ ኣፊቱ ኣብኡ ገይረ ዶ ክዓጥናካ ምስ በለቶ፣ ንበዓሉ እውን ብሰሓቕ ስለ ዝመተ ክዛረብ ኣይተሰምዐን። ሰሚዕካ ኣለኻ? ድሕሪ ሕጂ ከምኣ ኢልካ ምስ ትድውለለይ እንታይ ከም ዝገብረካ በዓል እዩ ዝፈልጥ ኢላ ኣብ እዝኑ ድርግም ኣቢላ ኣጸወቶ።